ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ምስ ሪቻርድ ተፈላልያ ናብቲ ብጽምዋ ተባሒቱ ዝነበረ ገዛኣ ኣተወት። ንኤሪክ ክትድውለሉ ትንዕ ትንዕ በለት። ኣጋጣሚ ሰዓት ክንደይ ኣሎ ንኸተረጋግጽ ናብ ሰዓት ቁሊሕ ምስ በለት ግን ተስፋ ቆረጸት። ኣብ ሜክሲኮ ሰዓት 2 ናይ ለይቲ እዩ ዘሎ። ወላ ደኣ ድምጹ ክትሰምዕ ህርፋን ይሃልዋ፣ ማዕረ ማዕሪኡ ንኸይትርብሾ ኸኣ ተሰከፈት። ኣብ ከምዚ ስምዒት ከላ ሞባይላ ናይ መልእኽቲ ድምጺ ኣስምዐት። ስም ለኣኺ ምስ ረኣየት ኤሪክ ኮይኑ እዩ ጸኒሕዋ። ኣብ ገዛ ዲኺ ዘለኺ? ኣማ ትርግታ ልባ ዲግ ዲግ እናበለ መለሰትሉ። እወ፣ ገዛ ኣለኹ። ንሊዛ ሓቲትካያ ዲኻ ጸኒሕካ? ስለ ዝተሻቐልኩ ከመይ ከም ዝወዓልካ ሓቲተያ። ኩሉ ኣዕሊላትኒ እያ። ኣማ ክምስ እናበለት ኣክንዲ ብጽሕፈት ብድምጺ ንኸዕልሉ ደወለትሉ። ምስ ተቐበላ ሓተተቶ። እቲ ዜና ክሪኦ ጸኒሐ። ዝኾነ ምዕባለታት ኣሎ ዶ? እወ ኣሎ። ኩሉ ኣብ መዕለቢኡ ኣብጺሕናዮ ኣለና። ኤሪክ መለሰላ። መዓስ ደኣ ንገዛ ክትምለስ ኢኻ? ቅድሚ ምምላሰይ ንገለ ሰባት ንኽረኽቦም መደባት ሒዘ ኣለኹ። ብዘረብኡ ድኻም ተሰሚዕዎ ከም ዝነበረ ብቐሊሉ ክትርድኦ ትኽእል ኢኻ። ናፊቐካ። ብዘይ ልባ ሓቀኛ ስምዒታ ስዒርዋ ብዝሑል ድምጺ ነዛ ቃል ኣምለቖታ። ነዛ ቃል ዝሰምዐ ኤሪክ ካብቲ ተጎንቢዎ ዝነበረ ዓራቱ ተሲኡ ኮፍ በለ። ስሒቡ ንኽሓቑፎ ኣይጸልአን። ተደዋዊሎም ምስ ወድኡ መደባቱ ዳግመ ስርርዕ ክገብረሉ ወሰነ። እቶም ናብ ፓል ከስግሮም ዝኽእል መደባት ኣስገሮም። እቶም ብቴሌፎን ክውድኦም ዝኽእል ጉዳያት ንበይኖም ፈለዮም። ነቶም ግድን ብኣካል ከጻፍፎም ዝግብኦም ጉዳያት ንቕድሚት ሰሓቦም። ሰራሪዑ ምስ ኣጻፈፈ ናብ ሉክ ደዊሉ ኣተስኦን እቲ ናይ ምምላሶም ግዜ ንቕድሚት ከም ዝሰሓቦን ሓበሮ። ሉክ ከም ትእዛዝ ዓሙ ነታ ተገዚኣ ዝነበረት ቲኬት ነፋሪት ንቕድሚት ቀየራ። ንጽባሒቱ ንግሆ ምስ ፓል ተራኸቡ። ብዛዕባ እቲ ሓደጋን መደባቶምን ተዘራረበ። ተወሳኺ ወፍሪ ገይሩ ነቶም ነቲ ሓደጋ ንዘቃልዑ ጉጅለታት ብናቱ ኣባላት ተክኦም። ኪንዮዚ ነቶም ተበለጽቲ ጉጅለታት ሕጋዊ ወረቐት ሰደደሎም። ሕጋዊ ወረቐት ናይ ካሕሳ ነቶም ኣክተራት ኮነ ኮላይዶስኮፕ ንኽኽሕሱ ሙሉእ መዓልቲ ትንፋስ ኣብ ዘይህብ ስራሕ እዩ ተጸሚዱ ውዒሉ። እንተኾነ እታ መዓልቲ ኣብ ምውዳኣ ከም ውጥኑ ኩሉ ነገር ኣብ መዕለቢኡ በጽሓሉን ኣዕረፈን። ከዕርፍ እናበለ ሃንደበት ቴሌፎኑ ናይ ደወል ድምጺ ኣስምዐት። ሊዛ ምዃና ምስ ፈለጠ ተቐበላ። ዓምና፣ ኣማ ብሰንክኻ ሃማን ቀልባን ጠቕሊሉ ተመቓቒሉ ከም ዘሎ ተረዲእካ ድዩ? እንታይ ኢልኪ? እንታይ ትብል ኣላ ኣይተረድኦን። ካብታ ካባኻ ዝተፈለየትላ ደቂቕ ኣካላ ምሳይ ልባ ምስ ደበሳይ ኮይና ዘላ። ከምኡ ትኸውን ዘላ ዳግማይ ብኣኻ ንኸይጥለም ስለ ዝፈርሐት ድያ ሓቲተያ ነይረ። እንታይ ኢላ ከም ዝመለሰትለይ ክነግረካ ዶ? ኤሪክ ትብሎ ንኽሰምዕ ኪንዮ የእምርኡ ኣፉ ሃህ ኣቢሉ ተጸበያ። ከም መሓዛኣ መጠን ንሱ ዘይፈልጦ ንሳ ትፈልጦ ክህሉ ከም ዝኽእል ይፈልጥ እዩ። ዘረባ ምስ ደንጎየቶ ተዛረበ። እንታይ ኢላትኪ? ንገርኒ እባ። ኣይነግረካን እየ፣ ባዕልኻ ሕተታ። ክምስታ ኣሰንያ ድሕሪ ምምላሳ ኣብ እዝኑ ዓጸወቶ። ኤሪክ ቅጭ መጺዎ ንታሕተዋይ ከንፈሩ ኣብ መንጎ ኣስናኑ ቀርቂሩ ረማጠጦም። ሓደ ሓደ ግዜ ነቲ ሊዛ ኣይኮነን ንኽትዛረቦ ንኽትጥምቶ ትፈርሓሉ ዝነበረት እዋን እዩ ዝናፍቖ። ከም ሓቂ ንሱ እውን ኣማ ምስ ተፈለየቶ ነብሱ ምልእቲ ኮይና ኣይተሰማዓቶን። ከምዚ ገለ ዝጎደሎ እዩ ቀጨውጨው ክብሎ ሓዲሩን ውዒሉን። ሃንደበት ቴሌፎኑ ኣልዒሉ ናብ ኣማ ጸሓፈ። ፈጺመ ኣብ ልዕሌኺ ዝኾነ ዓይነት ጥልመት ዘይፍጽም። ንዘለኣለም ተኣማኒ ክኾነልኪ እየ። ንሊዛ እንታይ ከም ዝበልክያ እባ ንገርኒ። ኣማ ኣብ ፋልማይ ንመልእኽቲ ኤሪክ ምስ ረኣየቶ ቁሩብ ድንግርግር በላ። ጸኒሓ ግን እቲ ምስ ሊዛ ዝተቐያየረቶ ቃላት ዘከረቶ። ብልባ ከም ተፍቅሮ እያ ተኣሚናትላ። ኣብ ሓንቲ ጃልባ ከም ዘለና እየ ዝኣምን። ካብቲ ዘጋጠመና ማዕበል ናይ ህላዌና ዕድል ብሓደ እዩ። ቁሩብ ምስ ደንጉየቶ መታን ንኽትምልሰሉ ደጊሙ ጸሓፈላ። እንታይ ማለትካ ኢኻ? ደሓን በሊ፣ ምስ ተመለስኩ ክነግረኪ እየ። እንተ ደንጉየ ድሕሪ ሓደ ሰሙን ክምለስ እየ። ነዚ ዳሕረዋይ መልሲ ዝረኣየት ኣማ ትዕግስታ ተቖጥዐ። ሰሙን ከይረኣየቶ ምጽናሕ ክኸብዳ እዩ። ድሕርዛ ናይ መወዳእታ መልእኽቱ ኪንዮ ብሩኽ ለይቲ ምስ ኣዕረፉ ክድውለላ ምዃኑ እዩ ጽሒፉ ተፋኒዋ። ኣይጸንሐትን፣ ደኺማ ብምንባራ መተርኣስ ኤሪክ ሓቒፋ ደቀሰት። ንጽባሒቱ ንግሆ ሪቻርድ ናብ ናይ ኣማ ገዛውቲ ኣንጊሁ መጺኡ ደወለላ። ምስ ሓንቲ መጽሔት ቆጸራ ስለ ዝሓዘዩ ብንግሆኡ መጺዋ። እቲ ምኽንያት እቲ ቀዳማይ ገጽ ወይ ናይታ መጽሔት ንዕኦም ጥራሕ ዝተሓዝአ ኣይኮነን። ገሊኦም ክቕድምዎም ይኽእሉ እዮም። ኣማ ማናጀራ ኣብ ትሬቤካ ከም ዝበጽሐ ምስ ሓበራ ተዳልያ ብምጽናሓ ንኽትከዶ ንብረታ ሒዛ ሓፍ በለት። እንተኾነ ካብ መደቀሲ ክፍላ ኣብ ምውጻኣ ማዕጾ ገዛ ተኸፊቱ ክዕጾ ሰማዓቶ። ሰንበደት። ንእዝና ኣይኣመነቶን። ንኽትወጽእ ናብ ማዕጾ ምኻዳ ስለ ዘይተርፋ ግን ኣዒንታ ኣጉሊሓ ተበገሰት። ኤሪክ ነቲ ክጎቶ ዝጸንሐ ባልጃ ሰዲዱ ኢዱ ከም መስቀል ብደዉ ዘርግሓላ። ኣማ እውን ነቲ ሒዛቶ ዝነበረት ንብረት ደርብያ ከም ቆልዓ ሽዱድ እናበለት ተጠምጠመቶ። ብልበይ እየ ዘፍቅረኪ። ብናፍቖትኪ ተሓሚሰ ሓዲረን ውዒለን እየ። ኤሪክ ኣብ ግንባራ እናሰዓማ ተዛረባ። ኣማ እቲ ሃንደበት ምምጽኡ ከይኣኽላ እቶም ሕልሚ ዝመስሉ ቃላቱ ተወሲኾማ ደረቐት። እዞም ቃላት ንግሆ ተሲኣ ክትሰምዖም ኣይተጸበየትን። ናይ መጀመርያ ዝመቀሩ ተመክሮ ኾንዋ። ኩሉ እቲ ዝደልዮ ምስ ተመለስኩ ክነግረኪ እየ ኢለኪ ነይረ እየ። ኣዒንታ ማይ ዝዒጎም ከለዉ ካብ ሕቑፉ ወጺኣ ንኣዒንቱ ጠመተቶም። ናታን ክጠልማ ከሎ ክንድዚ ዝኣክል ዓሚቕ ስምዒት ኣይተሰማዓን ነይሩ። ኣማ፣ እዞም ቃላት ንመወዳእታ ግዜ ኢኺ ትሰምዕዮም ዘለኺ። ኪንዮም ብቓላተይ፣ ብተግባረይ እየ ማዕረ ክንደይ ከም ዘፍቅረኪ ከእምነኪ ዝደሊ። ንፍቕሩ መሊሱ ብቓላቱ ኣራጎደላ። ኣማ፣ ብልበይ እየ ዘፍቅረኪ። ንስኺ እውን ከም ተፍቅርኒ ብስዕመትኪ ኣረጋግጽለይ። ርእሳ ንኻልኢት ኣድነነቶ። ሃንደበት ቀኒዓ ብኣዒንታ ንኣዒንቱ ጠመተቶም። ኣእዳዋ ሓፍ ኣቢላ ድሕሪ ክሳዱ ኣሕሊፋ ንታሕቲ ስሒባ ከናፍሩ ኣብ ከናፍራ ኣዕለበቶም። ብስምዒት ዕሙር ስዕመት ኣጥቢቓ ሰዓመቶ። ኣማ ናይ ኤሪክ ምምላስ ምስ ረኣየት ገለ ተጻዒንዋ ከም ዝጸንሐ ፍኹስ በላ። መጻምድቲ ንዘይተረድኦም ግዜ ኣብ ዝነበርዎ ብደውትኦም ንሓድሕዶም ተሓቋቒፎም ደረቑ። ሃንደበት ብስምዒት እናንሳፈፉ ሪቻርድ ንኣማ ከም ዝደንጉየቶ ንኽሕብራ ናብ ናይ ኣማ ቴሌፎን ደወለ። ናብ ስራሕ ክኺዲ፣ ኣነ እውን ተሓጻጺበ ናብ ስራሕ ክኸይድ እየ። ኤሪክ ከም ሕሹኽታ ቀስ ኢሉ ተዛረባ። ርእሳ ነቕኒቓ ንምኽሩ ከም ዝተቐበለቶ ኣረጋገጸትሉ። እቲ ኣቐዲሙ እዚ ክትብሎ ብዘይትኽእል ምኽንያት ተጻዒንዋ ዝነበረ ጸቕጢ ምስ ምምጻእ ኤሪክ ሃፈፈ። ቅድሚ ምስ ኤሪክ ምልላያ ምስ ናታንያ ንንውሕ ዝበለ ግዜ ጸኒሓ። እንተኾነ እዚ ዓይነት ስምዒት ተሰሚዕዋ ኣይፈልጥን እዩ። ልባ ከምዚ ናብ ናይ ኤሪክ ልቢ ንዘለኣለም ዝተተከበት ኮይኑ እዩ ተሰሚዕዋ። ዝኾነ ሕማቕ ምስ ዘጋጥሞ ብቐጥታ እያ ልባ ትጉዳእ። ኣብ ሓሳብ ከላ ደጊማ ሪቻርድ ይጽበያ ከም ዘሎ ምስ ዘከረት ካብ ሕቑፊ በዓል ቤታ ወፂኣ ንኤሪክ ኣብ ዝነበሮ ገደፈቶ። ሪቻርድ ኣማ ክሳብ ትመጾ ኣብ ጥቓ ብሎኮ ናይቲ ሬቤካ ኮይኑ ይጽበያ ነበረ። ብወግዒ ኣባል ኤች ወርልድ ካብ ኮነት ብኸምቲ ግቡእ ክንከባኸብዋ ካብ ምድላይ ቫንዛ ዓይነታ መኪና ሒዙ እዩ ዝጽበያ ነይሩ። ናብ ጥቓ መኪንኡ ምስ ቀረበት ማዕጾ ከፊቱ ኣእተዋን ቀልጢፉ ዓጸዎን ተዛረባን። ኣማ፣ ዕላማና ሓንቲ ካብ ከዋኽብቲ ሞዴላት ንምግባር ምዃኑ ትፈልጢ ኢኻ ሓቀይ? ትፈልጢ ካብ ኮንኪ ግዜኺ ብግቡእ ኣመሓድርዮ። ክሳብ ትትኽእልዮ ጫፍ ጻዕሪ። ፍቕሪ ፍቕሪ ምጽዋት ኣይዋጻክን እዩ። ምስጢር ፍቕርኹም ግዜኡ ሓልዩ ምስ ተፈንጀረ፣ እዚ ሒዝክዮ ዘለኻ ኣፍቃሪ ከምዘይሓልፈልኪ ዘክርዮ ኢኺ። ኣብ ጥራሕ ጎልጎል ክገድፈኪ እዩ። ኣብ ግላዊ ህይወትኪ ጣልቃ ክኣቱ ስለ ዝደለኹ ኣይኮንኩን። ሓደ ነገር ከዘክረኪ ስለ ዝደለኹ እየ። ምናልባት ሓደ መዓልቲ እዚ ምስጢር እንተሊሕኹ፣ ነዚ ናይ ኩሉ ዓመታት ፍረ ሞያኺ ናብ ነበረዮ ክቕየር። ኣማ ስለምንታይ ከምኡ ይብል ኣሎ ትርድኦ እያ። ካብቲ ዘስካሕክሕ ተመክሮኡ ተመኪሩ እዩ ንኸድሕና ዝመኽራ ዘሎ። እንተኾነ ኣማ ኣፍቃሪቱ ነበር ኣድና ኣይኮነትን። ሪቻርድ እውን ኤሪክ ኣይኮነን። ኣብ ደገ ብዙሓት ሰብ ሓዳርና ደቆልዑን ሞዴላት ኣለዋ። ስለ ዝወለዳ ካብ ሞየን ኣይረሓቓን። ክሳብ ሕጂ ኣብ ምርኢት ናይ ፋሽን ይሳተፋ ኣለዋ። ኣማ ተቃውሞ ዝመስል ርእይቶ ኣስምዐት። ጽቡቕ ኣለኺ። እቲ ቀንዲ ኣፍቃሪኺ ማዕረ ክንደይ ንሞያኺ ይርድኦን ኣብ ልዕሊኺ ማዕረ ክንደይ ጽልዋ የሕድርን እዩ ዝምርኮስ። እቲ ዝኣምኖ ብዘሕብእብእ መለሰላ። ማዕረ ክንድኡ ብዝምድናኹም ትተኣማመን እንተኾንኪ ንርእይቶይ ከምዘይሰማዕክዮ ኮንኪ ሕለፍዮ። ኣዒንታ ዓሚታ ንኻልኢታት ሓሳባታ ዘርዓቶም። ድሕሪ ካልኢታት ንርእይቶኡ ዓቲባ መለሰትሉ። ንዕኡ ክብል እየ ስራሐይ ዓቲበ ሒዝዮን እኹል ጻዕሪ ዝገብረሉን ዘለኹ። ንዕኡ ክብል ሞያይ ንኸዕቢ ኣበርቲዐ እናጻዕርኩሞ ከመይ ኢሉ ካብኡ ምርሓቅ ክረኣየኒ? እኳ ደኣ መሊሰ ጻዕርታተይ ክሕይሎ። ምእንቲ ሞያይ ንኽብል ዝኾነ ነገር ንኸበጁ ፍቓደኛ እየ። ምእንቲ ሞያይ ንዕኡ ምኽሳር ግን ኣይሓስቦን ከማን። ምንጪ ጻዕራን ጸዓት መጻኢኣን ኣፍቃሪኣ ምዃኑ ብተዘዋዋሪ ነገረቶ። ሪቻርድ ኣማ ስለምንታይን ብኸመይን ናብዚ ደረጃ ከም ዝበጽሐት ልዕሊኡ ንነብሳ ከም ትፈልጣ ይፈልጥ እዩ። ሃንደበት ብቓላት ኣማ ተደሪኹ ንድሕሪት ተመሊሱ ምስ ኣርኒ ዝነበሮ ፍቕራዊ ዘከረ። ጠንቂ ናይ ብህይወት ምፍላዮም ኤሪኣድንን ሉካስን ምዃኖም እዩ ዝኣምን። ኣብ ዘይተጸበዮ ግዜ እዩ ብዘይተጸበዮ መገዲ ኣብ መጻወዲኦም ኣትዮሞም። ኣርኒ ንፍቕራዊ ዝምድንኦም ባዕሉ ሪቻርድ ናብ ሜድያታት ከም ዘልሕኾ ጌራ ክሳብ ተኣምኖም እዮም ኣደናጊሮማ። እቲ ኣብ መወዳእታ ስንብታ ህይወታ ዝነበረ ምጭቕጫቖም ንሙሉእ ህይወት እዩ ዘይክርስዖ። ብዝኽሩን በቲ ተላዒሉ ዝነበረ ዕላልን መኪና ጽምዋ ባሓታ። ሪቻርድ ጸኒሑ ብሓድሽ ዕላል ነቲ ጽምዋ ሰበሮ። ድሕሪ ቁሩብ ምስ ኤዲተር ናይ ሄሪ ቪዥን ክንራኸብ ኢና። ኣብ ናይ ወርሒ ሕዳር መጽሔቶም ኣብ ገበሮም ንኽትህልዊ ክንዘራረብ ፈቓደኛ ኮይና ኣላ። ንኸነእምና ብዙሕ ንጽገም ኣይመስለንን። ብዘይ ቆጸራ ኣብኡ ከለና ንኽንፈራረም ተስፋ ይገብር። ሓንቲ ካብ ዝበለጻ ሞዴላት ንኽትኮኒ ዝተረፈኪ ነገራት ኣሎ። እዛ ዕድል ናይ ሄሪ ቪዥን ሓንቲ ካብተን ነቲ ጎደላታትካ ኣብ ምዕባስ ጽቡቕ ትሕግዘና እያ። ነቲ ናይ ስራሕ ቃላቱ ዝሰምዐት ኣማ ርእሳ ነቕኒቓ ምስ ሓሳቡ ተሰማምዐት። ክሳብቲ ዝኽእሎ ክጽዕረ። ካብ ሕጂ ንደሓር ኣብ ኤች ወርልድ መነመኔን መቀናቕንትኺ ክትፈልጢ ኣለኪ። ሪቻርድ ቀጸለ። ክልተ ናይ ኤርያድኒ ሞዴላት፣ ሰለስተ ናይ ሉካስ ሞዴላት ኣለዋ። እንተኾነ እተን ናይ ብሓቂ ስግኣት ክኾናኺ ዝኽእላ ካብ ነፍሲ ወከፎም ሓሓንቲ እየን። እዘን ክልተ ሞዴላት ንረብሐአን ክብላ ዘይገብርኦ የብለንን። ኣጆኻ፣ ኣብ ከምዝታት ዘይነዓቕ ተመክሮ እዩ ዘለኒ። ኣማ ንእሽቶ ክምስ ኢላ መለሰትሉ። ምናልባት ኤርያድኒ ንኤዲተር ንናይ ሄሪ ቪዥን ኣእሚና ንመደብና ዓንቂፋቶ እንተጸኒሓ ኣይክግረምን እየ። ሪቻርድ ተዛረበ። እቲ ዘገርም ወላ ደኣ ንጠባይ ኤርያድኒ ኣብ ግምት ኣእትዩ ይገምት ኣይተጋገየን። ጽቡቕ እዩ ገሚቱ። ኣብ መዐሸጊ መኻይን ናይ ሄሪ ቪዥን በጺሖም መኪንኦም ምስ ዓሸግዋ ካብ ቤት ጽሕፈት ሄሪ ቪዥን ኤርያድኒ ምስ ሓንቲ ሞዴል ክትወጽእ ረኣይዋ። ሪቻርድ ተገሪሙ ኣማዕደዋ። ኣይጸንሐን፣ ንኣማ ካብታ ቫን ንኸይትወጽእ ሓቢርዋ ንባዕሉ ወጸ። ናብ ቅድሚ ኤርያድኒ ከይዱ እውን ከተራ። እንታይ ደኣ ንናይ ሄሪ ቪዥን ገበር ንምዝርራብ ዲኺ መጺኺ? ሪቻርድ ሓተታ። ክዘራረብ? ኤርያድኒ ብኽምስታ መለሰት። ኤዲተር ናይ ሄሪ ቪዥን መሓዛ እያ። እቲ መስርሕ ኣገባብ ንኽህልዎ ጥራሕ እየ ኣብ ቤት ጽሕፈት ንኽረአ ወሲነ። ንስኻ ኸ እንታይ ደሊኻ መጺኻ? ቦታ እንተሎ ዲኻ ክትሓትት መጺኻ? ግን ከኣ ቻርሎት ዝኾነት ሞዴል ኣይመደበትልካን ኣላ። ኤርያድኒ ተወራዘየት። ኣብዘን ዝሓለፈ ዓመታት ኣብዚ ኢንዳስትሪ ዘለኪ ጽልዋ ዝወሰኸ እዩ ዝመስል። ኤርያድኒ ዕላሉ ናበይ ገጹ ከም ዝኾነ ዝተረድኣ እያ ትመስል። ተነቃፊ ኣርእስቲ እዩ። ብመልሱ ፈዘዘት። ንዓይ ናብ ሓደ ኩርናዕ ኣጸጊዕኺ ኩሉ ስራሕውተይ ምስ ተረከብክዮ ዓቢ ዕቤት ኢኺ ኣርኢኺ። ሪቻርድ ተዛረበ። ብዛዕባ እንታይ ትዛረብ ኣለኻ ኣይተረዳእንን። ኤርያድኒ ካብቲ ዕላል ዘገላግላ መልሲ መሊሳ ንኽትሃድም ምስ ሞዴላ ክትስጉም ጀመረት። ሪቻርድ ግን ንዘረብኡ ከይሰምዐት ንኽትከይድ ኣየፍቀደላን። ፈጣሪ ነቶም ክፉኣት ባዕሉ ክፈድዮም እዩ። ንትንቢቱ ዝሰምዐት ኤርያድኒ ኣፍጢጣ ጠመተቶን ንቕልጽማ ካብ ኢዱ ኣገላጊላ ብቁጥዐ ናብ መኪናኣ ምስ ሞዴላ ተሰቐለትን። ሪቻርድ ናብ መኪንኡ ተመልሰን ንኣማ ካብታ ቫን ንኽትወጽእ ኣፍቀደላን። ሕጂ ክትወጽእ ትኽእሊ ኢኺ። ብሰንኪ ኤርያድኒ ካብ ፍርቂ ዘምልስ ምኽንያት የብልናን። ምናልባት ኤርያድኒ እንተ ደኣ ነታ ናይ ሕዳር መጽሔት ወሲዳታ። ንቓላቱ ኣብ ጠልጠል ገዲፉ ንኣማ ብስንባደ ጣልቃ ከም ትኣቱ ገበራ። እንታይ እሞ እንተወሲዳታ? ዝገበርና ጌርና ክንምንጥላ ኣለና። ክምስ ኢሉ ነቲ ዘይፈጸሞ ዘረባ ወድአ። እዞም ክልተ ቀርኒ ዲያብሎስ ብዙሕ እየ ዝእውዶም። ከምዚ ወዲ ከምዚ ገይረ እንተዘይኣማሊሰዮ ተስፋ የብለይን ማለት እዩ። ኣማ ነታ ኣርሒቓ ንኽትከይድ ዝተበገሰት መኪና ኤርያድኒ ኣማዕደወታ። ሃንደበት ኣብ ዳሕረዋይ ኮፍ መበሊ እታ ማኪና ትፈልጦ ሰብ ዝረኣየት ኮይኑ ተሰምዓ። እታ ሰብ ኣሬል ሉዊስ እያ። ኣብዘን ዝሓለፋ ውሑዳት መዓልታት ብሰንኪ እቲ ዝተፈጥረ ናይ ኮላይዶስኮፕ ሓደጋ ተረሲዓ እያ ቀንያ። ሓቢረን እንታይ ዓይነት ተንኮል ይኣልማ ኣለዋ ማለት እዩ? ኣብ መኪና ኤርያድኒ ዘላ ሰብ ኣሬል ሉዊስ እያ። ንሪቻርድ ሓበረቶ። ሪቻርድ ርእሱ ኣቕኒዑ እናጠመታ ብሕዙን መንፈስ መለሰላ። ጠባይ ኤርያድኒ ኣብ ግምት ኣእቲኻ ናታ ናይ ሞዴላት ውክልና ካምፓኒ ብሕቡእ ንኽትከፍት ወጢና ኣላ ማለት እዩ። ድሮ ንኣሬል ከም መሰረት ኣንጺፋ ተበጊሳ ኣላ። ነዚ ብዘይ ምኽንያት ኣይኮነትን ትገብሮ ዘላ። ዝናኸ እናዓበየ እዩ ዝኸይድ ዘሎ። ኣሬል ብመልክዓ ንዓኺ እያ ትመስል። ስለዚ እዚ ናይ ሕጂ ፍጻሜታት ብዘየገድስ ኣብ መጻኢ ዓቢ ዕድል ክህልዋ ይኽእል እዩ። ንኣርየል ሓንሳብን ንሓዋሩን ዕድል ከም ዘይህልዋ ክገብራ እየ። ኣማን ሪቻርድን ተመራሪሖም ናብ ህንጻ ሄሬቪዥን ኣትዮም ምስ ጸሓፊት ናይታ ኤዲተር ተራኸቡ። ጸሓፊት ንሪቻርድ ካብ ጽፍሪ እግሩ ክሳብ ጸጉሪ ርእሱ ጠመተቶን ተዛረበትን። ይቕሬታ ግበረልና ሚስተር ኮለነስ፣ ኣጋጣሚ ኮይኑ ኤዲተርና ብሰንኪ ህጹጽ ጉዳይ ሃንደበት ንፈረንሳ ከይዳ ኣላ። ሪቻርድ ንጸሓፊታ ብቐሊሉ ክገድፋ ኣይደለየን። ከምኡ በልዮም ዶ ኢላትኪ? ጸሓፊት ወላ ደኣ ተጸዊጋ ትጠምቶ እምበር ኣሉ ክትብል ግን ኣይመረጸትን። ቅድሚ ምእታውና ንሻርሊ ካብ ኤሪኣድኒ ሳንድረስ ተደዊልዋ ነይሩ ድዩ? ሪቻርድ ንስቕታኣ ከም ርዱእ ሓሲቡ ሓተታ። ጸሓፊት ደጊማ ኣይመለሰትን። ኤሪኣድኒ ሕጂ እውን ከም ኣመላ ሓሊፋ መሰናኽል ፈጢራትሉ ማለት እዩ። እዚ ክትገብር ከላ ኣብ መገዲ ሪቻርድ እንተዘይኮይኑ ኣብ መገዲ ኣማ ደው ንኽትብል ግን ኣይሓሰበቶን። ንኺድ። ኣማ ዝኾነ ናይ ምሽርሻር ምልክት ከየርኣየት ተረጋጊኣ ተዛረበት። ወላ ደኣ እቲ ማዕጾ ኣብ ቅድሚ ዓይና ገሚሉ ይተዓጾ፣ ዝኾነ ናይ ስዕረት ስምዒት ኮነ ምልክት ክረኣያ ድላያ ኣይኮነን። ምናልባት ካብዚ ኢንዳስትሪ ብኣካል ጥራሕ ዘይኮነ ብዓቕሚ እውን ኣርሒቓ ዝጸናሕኩ እየ ዝመስል። ኣማ ንጸቕጡ ተረድኣትሉ። ንመንፈሱ ዝትንክፉ ቃላት ክትዛረብ ኣይደለየትን። ኣክንድኡ ብዛዕባ ፍታሕ ክኾንዎ ዝኽእሉ ሓሳብ ኣቕረበትሉ። ምናልባት ነታ ኤዲተር ብኣካል ከም ንረኽባ እንተገይራ እቲ ውዕል ንኤሪኣድኒ ክንምንጥሎ ከም ንኽእል ርግጸኛ ዲኻ? ብርግጽ ከኣ እምበር። መለሰላ። ቅድሚ ናብ ኣብ ጥቕኦም ዝነበረ ሳሎን ምምልካታ ርእሳ ነቕነቐትሉ። ክሳብ እታ ኤዲተር ዓቕላ ወዲኣ ካብ ቤት ጽሕፈታ ትወጽእ ኣብቲ ኮፍ ኢልና ንጽናሕ እያ። ካብ ቤት ጽሕፈታ ወጺኣ ገጽ ንገጽ ምስ ተረኣና ፈረንሳ ከም ዘይከደት ከም ዝፈለጥናያ ክርዳእ እዩ። ድሕሪኡ ብሕፍረት ዝኣክል ንኽትዛረብ ዕድል ክትህበካ እያ ዝብል ግምት እዩ ዘለኒ። ንዘረባ ኣማ ዝሰምዐ ሪቻርድ ክምስ በለ። ብሉጽ ሓሳብ እያ ኣቕሪባትሉ። ከምኡ ምስ ዝገብሩ ነቲ ኤሪኣድኒ ዝወሰደቶ ስራሕ ንኽምንጥልዋ ዓቢ ዕድል ክህልዎም እዩ። ኤሪክ ካብ ቤት ጽሕፈቱ ንውሑድ መዓልታት ተፈልዩ ጸኒሑ ምልስ ምስ በለ ዝገበሮ እንተነይሩ ብዛዕባ ናይ ኣክተራቱ ሓደጋን ውጽኢቱን መግለጺ ኣውጺኡ ነቲ ዝጸንሐ ዜና ምድቕቓሱ እዩ። እታ ዴድሊ ዘርእስታ ፊልም ክትቅጽል እያ። እቶም ሓደጋ ዘጋጠሞም ቀንዲ ጠባያት ኣይክትክኦምን እያ። ክሳብ ጥዑይ ገይሮም ዝሓውዩን እቶን ንሶም ዘይብለን ምርኢታት ክስራሕ እየን። ደገፍቲ ናይቶም ኣክተራትን ፊልምን ሩፍታ ተሰምዖም። ኣብ ርእሲኡ ብንጥፈት ኮላይዶስኮፕ ተገረሙ። ካብ ትጽቢቶም ወጻኢ እዮም ንኹሉ ኣብ ዝሓጸረ ግዜ ኣብ መመዕለቢኡ ኣብጺሖሞ። ድሕሪ ኣብ ኢዱ ዝነበሩ ጉዳያት ምጽፋፉ ናብ ኣማ መልእኽቲ ሰደደ። ጉዳይ ሄርቪዥን ጽቡቕ ዶ ተሳሊጡልኩም? ኖ፣ ኣማ መለሰትሉ። ደጊማ ኤሪኣድኒ ብሰበይ ሰብካ ነቲ ዕድል እኮ ወሲዳቶ ጸኒሓ። እቲ ዘገርም ካብ ሄርቪዥን ምስ ኣርየል እናወጸት የርእያ። ብቐሊሉ ኢደን ዝህባ ኣይመስላን እየን። በበይነን ምዃን ምስ ኣበየን ዝጸመዳ እየን ዝመስላ። ኤሪክ ንመልእኽቲ ኣማ ምስ ኣንበቦ ግንባሩ ኸበሶ። ሉክ፣ ኣቤት ዓምና። ብናይ ቤት ጽሕፈቶም መስመር ስሙ ክጽዋዕ ዝሰምዐ ሉክ ብቕልጡፍ ናብ ቤት ጽሕፈት ኤሪክ ከደ። ንምንታይ ኢኻ ኣርየል ኣብ ቤት ትምህርቲ ገበን ከም ዝፈጸመት ዘየልሐኳዮ? ኤሪክ ሓተተ። ቅድሚ እቲ ሓደጋ ምግጣሙ እየ ሓቢረካ ነይረ። ይቕሬታ ዓምና፣ በቲ ሓደጋ ኣቓልቦይ ብምስራቑ ኣወንዚፈዮ ነይረ። ሉክ ብትሕትና ንጉድለቱ ይቕሬታ ሓተተ። ሕጂ እውን ክገብሮ እየ። ኣየድልን እዩ። ኤሪክ ደው ኣበሎ። ቅድሚኡ ብዛዕባ መደባት ኤሪያድኒ ሳንድረስ መጽናዕቲ ግበር። እንተ ደኣ ርኽበትካ ንሕማቕ ዝዓለመ እንተኾይኑ፣ ንዓኣ እውን ምስ ኣርየል ለክማ። ኤሪኣድኒ ኣብ ጉዳይ ኣርየል ኢዳ ካብ ሓወሰት ክትቅጻዕ ኣለዋ። ሉክ ድሕሪ ዓሙ ካልእ መደብ ከም ዘለዎ ምርግጋጹ ሃድአ። እሺ ዓምና። ሉክ ተማእዘዘ። ተወሳኺ ድሕሪ ባይታ ሄሪቪዥን ሕጂ ረኣየለይ ኢኻ። ሉክ ንስም ሄሪቪዥን ምስ ሰምዐ ኣብ ገለ ሰሚዕዋ ዝፈልጥ ኮይኑ ተሰምዖ። ጸኒሑ ዘከራ። ሓንቲ ካብ ዝዓበያ መጽሔታት ናይ ኒውዮርክ ምዃና ዘከራ። ዓምና፣ ምናልባት ደኣ በዓልቲ ቤትካ ከይትፈልጠና? ቀልጢፍካ ጥራሕ እዚ ዝብለካ ዘለኹ ግበር። ኤሪክ ንርእይቶ ሉክ ጸማም እዝኒ ሃቦ። እቲ ዝዓበየ ረብሓ ናይ ኤሪኣድኒ ምስ ኣብዚ ኢንዳስትሪ ዘለዉ ሰባት ተሓቢኣ ዘጥረየቶ ዝምድና እዩ። እንተ ደኣ ኣማ ብኣገባብ ክትቃላሳ ፈቲና፣ ዓብዪ ብድሆ እያ ክትፈጥረላ። መዓልታዊ ንዓይኒ ዝስሕቡ ዘየድልዩ ናይ ሓሶት ኣሉታውያን ዜናታት ክትሰርሓላ ትኽእል እያ። ነቲ ሓደ ከይፈትሓቶ ካልእ ሕማቕ ዜና ንኽትፈጥረላ ኣይክትጽገምን እያ። ግዜኣ ኣክንዲ ንዕቤት ሞያኣ ተጥፍኦ፣ ነንዝተፈጥሩ ናይ ሓሶት ዜና ንኽትፈትሕ ከተባኽኖ እያ። እቲ ዝዓበየ ጠመተ ኤሪክ ኤሪኣድኒ ኣይኮነትን፣ ቻርሎት ጋርሽያ እያ። ዝበዝሑ ካምፓኒታት ዝጥቀሙሉ ረቂቕ ስልቲ ኣሎ። ስነ ጥበበኛታቶም ዝገብርዎ ደቀቕቲ ጉድለታት በብሓደ እዮም ዝእክብዎም። ምናልባት እዞም ስነ ጥበበኛታት ነታ ካምፓኒ ክገድፍዋ ምስ ዝውስኑ ብእኡ ገይሮም የፈራርሕዎም። ብንትካሎም ዝጥዕም ሓድሽ ውዕል የፈርምዎም። ዘየድሊ ስራሕ ክሳብ ዝሰርሑ እውን ክደፋፍእዎም ይኽእሉ እዮም። ምጥንቃቕ ዝመስልዎ ስለ ዘየለ እንተዘይኮይኑ፣ ቻርሎት ጋርሽያ ነዚ ውዒላቶ ትፈልጥ ድያ ኣይትፈልጥን ዝፈልጦ የብሉን። ኤሪኣድኒ ግን ብዘይ ጥርጥር ትውዕሎ እያ። ነዚታት ኣብ ግምት ኣእትዩ ንኣማ ቃልዕ ክገድፋ የብሉን። እንተዘይኮይኑ ሰብኣያ እየ ክብል የብሉን። ኣማን ሪቻርድን ሓንሳብ ኮፍ ምስ በሉ ምዕይ ኣይበሉን። 3 ሰዓት እዮም ገይሮም። ንኤዲተር ሽቓቕ ንኽትጥቀም ኮነ ወፅያ ምግቢ ንኽትለክፍ ወይ ንፋስ ንኽትህረም ዕድል ኣይሃብዋን። ሪቻርድ ኣብ ፋልማይ ፈተንኡ ብምንጻጉ ሕፍረት እዩ ተሰሚዕዎ ነይሩ። ሰዓታት እናሓለፈ ምስ ከደ ግን ርእሰ ተኣማንነቱ ናብ ንቡር ተመልሰ። ንነብሱ ኣብ ቦታታ ኤዲተር ገበራ። ን3 ሰዓት ካብ ቤት ጽሕፈቱ ከይወፀ ምጽናሕ ማለት እዩ። ብውሽጡ ሰሓቐ። ንህድኣት ኣማ ብጎቦ ዓይኑ ምስ ረኣዮ ተገረመ። ክንዲ ዝኹዓትካ ኩዒትካ ውሽጣዊ ስምዒታ ዘይብጻሕ ኮይኑ ተሰምዖ። ልዕሊ እዚ ኮፍ ምባል ንዓና እውን ጽቡቕ ኣይኮነን። ንነብስና ንፋስ ንኽትህረም ነፍቅደላ። ኣማ ሓሳብ ኣቕረበት። ሪቻርድ ብዘይ ቃል ድሮ ነታ ተሲኣ ናብ ኣፌት ትኸይድ ዝነበረት ኣማ ሰዓባ። ንምኻዶም ዘረጋገጸት ጸሓፊት መልእኽታ ብቕልጡፍ ናብ ኤዲተር ኣብጽሐት። እንተኾነ ኤዲተር ዕድል ኣይገበረትን። ወፂኦም ሰሚዓ ሽቓቕ ንኽትጥቀም ሓውሲ እናጎየየት ምስ ኣማን ሪቻርድን እያ ጎፍ ተባሃሂላ። ኤዲተር ናይ ሄርቪዥን ኣብ 30ታት ትርከብ ቀጣን ነዋሕ ሰበይቲ እያ። ጎፍ ምስ በልዋ ብሕፍረት ዝኣክል ናብቲ ኣትዎ ጠፍኣ። ሪቻርድ ካብቲ ሕፍረት ኣገላጊሉ ክብራ ንኽትሕሉ ዕድል ፈጠረላ። ሻርሊ፣ ስለምንታይ ከምኡ ጌርኪ ይርዳእኒ እዩ፣ ግን ከኣ ንኽንዘራረብ 10 ደቂቕ ዕድል እንተትህብና ደስ ምበለና። ልዕሊኡ ኣይክጠልብን እየ። ሻርሊ ኣባራርያ ጠመተቶም። ንኣማ ምስ ረኣየታ ተገረመት። ሰዓቡኒ። መሪሓቶም ናብ ቤት ጽሕፈታ ተበገሰት። ንኣማ መን ምዃና ኣላልያታ እያ። ንኣማ ብመጽሔት ቲቲኪው ትዝክራ እያ። ብሓንሳብ እያ ንዕዳጋ ቲቲኪው ሓፍ ኣቢላቶ። ምስቶም ትሑት ደረጃ መነባብሮ ዝነብሩ ሕብረተሰብ ከይተረፈ እያ ኣላልያታ። ብኣካል ማዕረ ክንድዚ መልክዐኛ ክትከውን ግን ኣይተጸበየታን። ብሰንኪ ምትእትታው ኤሪያል ንሳንድረስ ንኽትርእይና ድላይ ከም ዘይብልኪ ተረዲእና እዩ። ብዘየገድስ ግን ቀዳምነትና ስራሕ ብምዃኑ ካልእ ማልእ ኣብ ግምት ከየእተና ኢና ኣብ ቅድሜኺ ደው ኢልና ዘለና። ሪቻርድ ብቕንዕና ተዛረበ። ሻርሊ፣ ዕድመ ሌላና ውሑድ ዓመታት ኣየቑጸረን። ሃንደበት ናብ ስራሕ ተመሊሰ። ብቐጥታ ንናይ ሕዳር ገበርኩም ብምሕታተይ ብኣይ ክትጠራጠሪ ንቡር እዩ። እቲ ክድውለልኪ ከለኹ ኮነ ኢለ እታ ሞዴል ኣማ ምዃና ዘይነገርኩኺ። ምኽንያቱ ንመጽሔትኩም ንስምና ጥራሕ ዘይኮነ ንስም ኩላትና ከም ዝደለኹዋ ብተግባር ከርእየኪ ስለ ዝሓሰብኩ እየ። እንታይ እሞ ምስ ኤሪኣድኒ ውዕል ምስ ፈረምኩ እንዲ ኮይኑ? ሻርሊ ኣብ ገጻ ናይ ጣዕሳ ምልክት እናተራእያ ተዛረበት። እቲ ክድውል ከለኻ ኣማ ምዃና እንተዝፈልጥ ነይረ ንሕቶኻ ኣብ ዋጋ ዕዳጋ ኣይመእተኽዎን። ኣብዘን ዝሓለፋ ዓመታት ምስ ኤሪኣድኒ ዘለክን ምሕዝነት ከም ዝደልደለ ይፈልጥ እየ። ሪቻርድ ክምስ እናበለ ተዛረበ። እንተኾነ ግን ሓቢርና ኣብ ንሰርሓሉ ዝነበርና እዋን ኣበየነይቲ ስራሕ እሞ ትጽቢትኪ ዘይመለስኩልኪ? ከም ኣማራጺ እሞ ንኣማ ኣብ ናይ ታሕሳስ ቀዳማይ ገጽ ዘይንገብራ? ሻርሊ ፍታሕ ክኸውን ይኽእል እዩ ዝበለቶ ዘረባ ተዛረበት። ሻርሊ፣ ናይ ሕዳር ኢና ንደሊ። ሪቻርድ መርገጺኡ ነገራ። ዓንተቦ እቲ ቦታ ክፉት ከም ዘሎን ክንዘራረብ ምዃንናን ነጊርክኒ ኢኺ። ኣማ ማዕረ ክንደይ ውጽኢታዊት ከም ትኸውን ንምግምጋም ምዝርራብ ግዜ ምጥፋእ ጥራሕ እዩ ክኸውን። ብሞያዊ ዓይኒ ኮነ ናይ ሜድያ ጽልዋ ናይ ኤሪኣድኒ ሞዴል ምስ ኣማ ክትወዳደር ከም ዘይትኽእል ርግጸኛ እየ። ስለዚ ናይ ሕዳር ተሂብክና ጽቡቕ፣ ኣይኮነን ግን ምስ ሰናይ ይቕሬትኡ ናይ ታሕሳስ ትትረፈና። ሪቻርድ መርገጺኡ ደጊሙ ብትሕትና መሊሱ ንሻርሊ ኣብ መንቀራቕሮኣ ኣተዋ። ሻርሊ ብቓላቱ ንኻልኢታት ፈዘዘት። ጸኒሓ ናብ ቡንኣ ምስ ተመልሰት ተዛረበት። እሞ ጽቡቕ ገይረ ንኽሓስበሉ ሓደ መዓልቲ ዘይትጽበዩኒ? ብውሕዱ ንኤሪኣድኒ ዘእምን ምኽንያት ከዳሉ ኣለኒ። ጸገም የለን፣ ሕሰብሉ። ቅድሚ ኣብ ውሳነ ምብጻሕኪ ግን ዓቕሚ ኣማ ከዘኻኽረኪ። ምናልባት ምስ ካልእ መጽሔት እንተተሰማሚዓ መጽሔትኩም ኣብ ዕዳጋ ዓቢ ናይ መሸጣ ምንቁልቋል ከም ዘጋጥማ ፍሉጥ እዩ። ምኽንያቱ ኣብ ዕዳጋ ማዕረ ክንደይ ጽልዋ ከም ዘለዋ ኣብ ናይ ኤስያዊ ባህልን ቲቲኪውን ተራእዩ እዩ። በንጻሩ ናይ ኤሪኣድኒ ሞዴል ማዕረ ክንደዚ ጽልዋ ከተሕድር ከም ዘይትኽእል ርዱእ እዩ። ቃላት ሪቻርድ ንሻርሊ ጸቕጢ ፈጠሩላን ዓቲባ ርእሳ ነቕነቐትሉን። ተወሳኺ ብዛዕባ ኣነን ኣማን ዘለና ርክብ ንግዚኡ ከም ሚስጢር ሒዝክዮ ንኽትጸንሒ ተስፋ ይገብር። ሪቻርድ ቀጸለ። ኤች ወርልድ ንኽታማ ናብ ህዝቢ ወግዓዊ ኣይገበረቶን ኣላ። ዝረሳዕኩልኪ ኸኣ ድሕሪ ምፍራማ ወግዓዊ ምዃኑ ዋጋ ናይ መወዓውዒያ ከም ዝኸብር ኣይትስሕትዮን ኢኺ ኣይብልን እየ። እቶም ከም ትጠዓስ ዝገብሩኻ ቃላት ሪቻርድ ንገጽ ሻርሊ ከቕይሕዎ ጀመሩ። ኣብቲ ፋልማይ ንኣማ ዘይምጥቃም ማለት ንሓንቲ ህብብቲ ከም ምኽሳር እያ ሓሲባቶ ነይራ። ሪቻርድ ግን ብኹሉ ኩርናዕ ከም ትርእዮ እዩ ገይርዋ። ንኤሪኣድኒ ምኽሳር ማለት እውን ናይ ርእሱ ጽልዋ ኣለዎ። ብዓብዩ ውዕሎን እያ ክተፍርሶ። ቀሊል ውሳነ ኣይኮነን። እታ ኤዲተር ናይ ሄር ቪዥን በይና ምስ ተረፈት ኣብ ውሳነ በጽሐትን ናብ ኤሪኣድኒ ደወለትን። ሪቻርድ ኮለንስ መጺእኒ ነይሩ። ምስ ደወለትላ፣ ሓደ ክትገብሮ ዘይነበራ ዘይገበረቶ እንተ ነይሩ፣ ስም ኣማ ምጥቃስ እዩ። ምኽንያቱ፣ እቲ ምስጢር ናይ ኣማ ዘይኮነ፣ ምስጢር ናይ ኤች ወርልድ እዩ። ኤች ወርልድ ሓንቲ ካብ ንነገር ክትዕድመን ዘይትደልየን ትካላት እያ። ንሱ እውን ከምዚ ኸማኺ ንናይ ሕዳር መጽሔት ይደሊ ነይሩ። ሕራይ ኢልክዮ ዲኽሞ? ኤሪኣድኒ ሻቕሎት ሓዲርዋ ሓተተታ። ምኽንያቱ ንሪቻርድ ኣነኣኢሳ ኣይትሪኦን እያ። ምናልባት ከም ገለ ገይሩ ንራሽል ከእምና ይኽእል እዩ። ከመይ ገይረ እሞ ክህቦ? ንዓኺ ይህበክስ ተፈራሪምና ዶ ኣይኮናን ኢና? ሻርሊ ብመልሳ ንኤሪኣድኒ ኣረጋግአታ። ኤሪኣድኒ ከም ሽልማት ዝተዓወተት ብኹርዓት ሰሓቐት። መሬት ደበንብን ኣብ ምባሉ፣ ሰራሕተኛታት ሄርቪዥን ሰዓት ፍዳሴ ኣኺልዎም በብሓደ ክጸሩ ጀመሩ። ዳርጋ ኩሎም ምስ ጸረሩ፣ ዘይተጸበይዎ ሰብ ናብ ህንጻ ሄርቪዥን ኣተወ። ብዘይ ቆጸራ ናብ ቤት ጽሕፈቶም ቅልቅል ምስ በለ፣ ጸሓፊት ሄርቪዥን እናጎየየት ተቐበለቶን ናብ ኤዲተሮም ኣሰንየቶን። እዚ ሰብ ከም ካልኦት ቆጸራ ምሓዝ ኣየድልዮን እዩ። ተሓጋጋዚ ኤሪክ ሮበርት ንኽበጽሓና ትጽቢት ኣይነበረንን። ይቕሬታ ግበረለይ። ኣብ ኣፌት ተጸብየ እንቋዕ ብሰላም መጻእካ ክብለካ ዘይበቓዕኹ። ንሰላምታ ኢዳ እናሰደደት ተዛረበት። ኣብ ቤት ጽሕፈታ ንሉክ ምስ ረኣየቶ፣ ትካላን ንሳን ክብሪ ዝወሰኹ ኮይኑ ተሰማዓ። ኮላይድስኮፕ ደኣ ሓቢሮም ምሳና ንኽሰርሑ ዓይኖም ኣውዲቖምልና ኣለዉ ማለት ድዩ? እናተሓጎሰት ብውሽጣ ሓሰበት። ሉክ ነዚ ዓይነት ኣቀባብላ ለሚድዎ እዩ። ብቐጥታ ናብ ዘምጽኦ ጉዳይ ኣተወ። ሚስተር ሮበርት፣ ኣብ ናይ ወርሒ ሕዳር ቀዳማይ ገጽ መጽሔትኩም ንመን ከም ዝመረጽኩም ክፈልጥ ደልዩ ኣሎ። ሻርሊ ብኣግርሞት ዝኣክል ዝተፈራረቐ ክምስታ ክምስ በለት። እዚ ኣብ ቅድሚኣ ኮፍ ኢሉ ዘሎ መንእሰይ ተሓጋጋዚ ኤሪክ ካብ ኮነ፣ ብቐጥታ ምስ ኤሪክ ትዘራረብ ከም ዘለኻ እዩ። እንተ ደኣ ምስ ኮላይዶስኮፕ ተረዳዲኣ፣ መሸጣ መጽሔቶም ሰማይ ክዓርግ እዩ። እንተኾነ ግን፣ ምስ ኤሪኣድኒ ሳንድረስ ንውሑድ ዘይኮነ ዓመታት እዩ ጽቡቕ ምሕዝነት ዘለወን። ብዘይ ብኡ ኣብ ልዕሊ ውዕለን ክታም ኣንቢረናሉ እየን። ስለምንታይ ኢኹም? ሻርሊ ክትዛረብ ጀመረት። እንተኾነ ሉክ ጣልቃ ኣተዋ። ንናይ ኤች ወርልድ ሞዴል ሶፊያ ንኽትህብዋ ዲኹም ተሰማሚዕኩም? ሻርሊ ብሓውሲ ስንባደ ጠመተቶ። እቲ ብምስጢር ክተሓዝ ዝግብኦ ጉዳዮም ብኸመይ ልሒኹ ገረማ። እታ ኣብዚ ግዜ ተፈላጥነታ እናዓበየ ዝኸይድ ዘሎ ኣማ እውን መጺኣ ከም ዝነበረት ሰሚዐ ኣለኹ። ስለምንታይ ኢኺ ልዕሊ ሶፊያ ንዓኣ ዘይመረጽክያ? ንሕቶኡ ዝሰምዐት ሻርሊ ስለምንታይ ይሓታ ኣሎ ኣይተረድኣን። ንኮላይዶስኮፕ ወሲኑ ዝዛረብ ዘሎ እዩ መሲልዋ ሓቂ ተዛረበት። እንተ ደኣ ብዓይኒ ሞያን ጽልዋን ኣወዳዲርናየን፣ ኣማ ብማይላት ንሶፊያ ሓሊፋታ ኣላ። እንተኾነ ግን፣ ኣካይዳ ናይዚ ኢንዳስትሪ ልዕለይ ንስኻ ትፈልጦ። እቲ ቀዳምነት ዝስራዕ ድሕረ ባይታ እዩ። መን ምስ መን ይፋለጥ እዩ። ኣማ ህብብቲ እያ። እንተኾነ፣ ብድሕሪ መጋረጃ ኮይኖም ዝድግፍዋ ጸለውቲ ሰባት የብላን። በቲ ካልእ ኤሪኣድኒ ሳንድረስ ምስ ኣማ ኣወዳዲርካ ኣብ ካልእ ደረጃ እያ ዘላ። ንኹሉ ኣብ ግምት ኣእቲኻ ንሄሪ ቪዥን ሶፊያ እያ ከተርብሓና ትኽእል። መን እዩ ብድሕሪ መጋረጃ ኮይኑ ንኣማ ደጋፊ የብላን ዝብለኪ? ሉክ ብሓውሲ ቁጥዐ መለሰላ። እንታይ ማለትካ ኢኻ? ሓተተቶ። ኣብ ናይ ወርሒ ሕዳርኩም ቀዳማይ ገበር ንኣማ ተጠቀሙላ። ብቐጥታ ተዛረባ። ደኒና ክትከይድ ስለ ዝመረጸት ብድሕሪ መጋረጃ ደጋፊ የብላን ማለት ኣይኮነን። ኣማ ንክትዘራረብ ምስ መጸት ብኽብረት ኣይተቐበልክያን። ንኣማ ብኽብረት እንተትቕበልያ ምስ ኤሪኣድኒ ዘለኪ ውዕል ምስ ኣፍረስክዮ ኣብ ካሕሳ ሚስተር ሮበርት ምሓገዘኪ ነይሩ። እንተኾነ ኣይተሓጎሰን። ከም ውጽኢቱ ኣካይዲ ስራሕና ክልተ ምርጫ ሂብኪ ኣሎ። እታ ቀዳመይቲ ከም መደብኪ ንሶፍያ ተጠቀምላ እሞ እናረኣኽያ ትካልኪ ክትዓኑ እያ። እታ ካልኣይቲ ንሶፍያ ብኣማ ተክእያ። ድሕሪኡ መሸጣ መጽሔትኩም ቅድሚ ሕጂ ሸይጥዎ ዘይፈልጥ መሸጣ ከም ዝሸይጥ ውሕስነት ክንህበኪ ኢና። ምርጫኺ እንታይ እዩ? ኣዒንቲ ሻርሊ ፈጠጡ። ስንባደን ኣግርሞትን ተሓዋወስዋ። ሉክ ስለምንታይ እዩ ናብ ትካሎም መጺኡ ተረድኣ። ኣክንዲ ኮላይዶስኮፕ ዘይኮነስ ኣክንዲ ኣማ እዩ ኣብዚ ዘሎ። እቲ ዝኸፍአ ካብተን ክልተ ምርጫ ዝመረጸት መሪጻ ምስታ ዘይተመረጸት ኣካል ብሕማቕ ዓይኒ ክትፋጠጥ እያ። ኤሪክ ከም መራሒ ናይታ ንግስቲ ኢንተርቴይንመንት ንትካላ ብዘይ ሰምታ ንኸዕንዋ ኣይክጽገምን እዩ። ስለምንታይ እዩ ግን ንኣማ ክድግፋ ወሲኑ? ብውሽጣ ሓሰበት። ሻርሊ ንኻልኢታት ንሉክ ጠመተቶ። ብልቡ ይዛረብ ከም ዘሎ ምስ ተረድኣ ድላዮም ንኸተማልእ ወሰነት። ርእሳ እናነቕነቐት፣ ተረዲኤካ ኣለኹ። ንኣማ ክገብራ እየ። እታ ምስ ሰብ ዘይትቐርብ ትመስል ኣማ ብድሕሪ መጋረጃ ምስ ኮላይዶስኮፕ ርክብ ክህልዋ ዘይተጸበየቶ እዩ። ጽቡቕ፣ ተስፋ ይገብር ንርክብና ከም ምስጢር ክትሕዝዮ። ሉክ ተዛረበ። ንዝኾነ ሰብ ከይትነግሪ፣ ወላ ንኣማ ማለተይ እዩ። እንተዘይኮይኑ ሳዕቤኑ ኣይትስሕትዮን ኢኺ። እዚ ምሳኺ ክዘራረቦ ዝጸናሕኩ ድላይ ናይ ኤሪክ ሮበርት እዩ። ካልእ ሕቡእ መልእኽቲ ወይ ኣጀንዳ የብለይን። ዘረብኡ ወዲኡ ተሲኡ ተበገሰ። እንተኾነ ሻርሊ ብውሽጣ ክህውጻ ዝጸንሐ ሕቶ ብስክፍታ ሓተተቶ። ምናልባት ዘይሕተት ሕቶ ይሓትት እንተለኹ ይቕሬታ ግበረለይ። ርክብ ሚስተር ሮበርትን ኣማን እንታይ እዩ? ሉክ ሕቑኡ ሂብዋ ተበጊሱ ጸኒሑ ናብ ኣንፈታ ተጠውየ። ድሕሪ ቁሩብ ውሽጣዊ ሰጋእ መጋእ መለሰላ። ሰብ ሓዳር እዮም። ሰብ ሓዳር? ሻርሊ ብስንባደ ነዛ ቃል ኣድሚጻ ብኾፋ ሓውሲ ጽሩሩ ኢልዋ ካብ ምውዳቕ ንስክላ ደሓነት። ንሚልዮን ዕድመ ንኽትነብር ዕድል እንተዝህልዋ እውን ኣማ በዓልቲ ቤት ኣካየዲ ስራሕ ናይ ኮላይዶስኮፕ እያ ኢላ ፈጺማ ኣይምገመተቶን። እመቤት ናይ ኢንተርቴይንመንት ኢንዳስትሪ እያ። እዚ ቃላት ብቐጥታ ካብ ሉክ እንተዘይትሰምዖ ፈጺማ ክትኣምን ኣይምኸኣለትን። ኤሪክን ኣማን ኣብ ሓደ ቤት ኣይምቐረጸቶምን። ኣማ ብዓይኒ ህዝቢ ሓንቲ ከም ስነ ምግባር ዘለዋ ንፍዕቲ በዓልቲ ሞያ እያ። ዘደንጹ ድሕረ ባይታ ኣለዋ ኢሉ ዝግምት ሰብ የለን። ኦ ኣምላኸይ፣ እንታይ ዝርኢ ዘለኹ? ኤሪኣድ ንሳንድረስ ምስ ኣማ እንተዘይተሓናነቕኩ እኮ ትብል ዘላ። እንቋዕ ወረገ ምሳኣ ኣይምለከመትኒ። ዳርጋ ምስ ኮላይዶስኮፕ ንኽናገር እኮ ነጸላ የቐብሉኒ ኢለ ነይረ። ሻርሊ ብውሽጣ ተንተነት። ንስምዒት ገጻ ዘንበበ ሉክ ዳርጋ ከም ዝተጸፍዐት ገይሩ ሓሰቦ። ቅድሚ ምኻዱ ሓንቲ ናይ መወዳእታን መጠንቀቕታ ሃባ። ምናልባት ኤሪኣድኒ ፍትሒ ዘለዎ ኣካይዳ እንተትኸይድ ሚስተር ሮበርት ጣልቃ ንኽኣቱ ድላይ ኣይምሃለዎን። ምኽንያቱ ኣማ ፍቕሩ እንተዘይኮይኑ ጠቕሊላ እያ ኣብ ሞያኣ ጣልቃ እናኣተወ ክሕግዛ ዘይትደሊ። ኣክንድኡ ክሳብቲ ጫፍ ብጻዕራ ክትበጽሖ እያ ትደሊ። ስለዚ ሻርሊ ኣፍኪ ልጓም ግበርሉ ኢኺ። መርዓ ሚስተር ሮበርትን ኣማን ብምስጢር እዩ ተታሒዙ ዘሎ። ፍጹም ቃል ዝበሃል ንኸየምሉቕ ቃል ይኣትወልካ ኣለኹ። ወላ ንሚስተር ሮበርት ከምኡ ኢልካ መልእኽተይ ኣመሓላልፈለይ። ብልባ መለሰትሉ። ዓሻ ኣይኮነትን፣ ሰኣን ሕትም ኣብ ሓደጋ ትኣቱ። ሉክ ቅድሚ ምውጽኡ ክምስ ኢልዋ ጸጉሩ ኣመዓራርዩ ገዲፍዋ ወጸ። ካብ ህንጻ ሄሪ ቪዥን ምስ ወጸ ንኤሪክ ደወለሉ። ዓምና፣ ዝተባሃልክዎ ገይረ ኣለኹ። ካብ ሕጂ ንደሓር ንኣማ ከምዚ ግበረላ እንተ ኢለካ ቀዳምነት ሂብካ ግበሮ። ወላ ንኮላይዶስኮፕ ኣብ ሓደጋ ዘእቱ ይኹን። ተረዳዲእና ዶ? ኤሪክ ተዛረበ። ተረዲኤካ ኣለኹ። ሉክ ዓቲቡ መለሰሉ። ድሕሪ ተደዋዊሎም ምውድኦም፣ ኤሪክ ብዝተረጋግአ መንፈስ ነታ ሞባይል ኣብ ቅድሚኡ ኣቐመጣ። ድላይ ኤሪኣድኒ ክሳብ ዝኾነ፣ ትንፋሳ ክሳብ ትሓልፍ ኣብዚ ቃልሲ ክንጸምዳ ኢና። ብውሽጡ ሓሰበ። ሻርሊ ድሕሪ ምስ ሉክ ምርኻባ፣ ንናይ ሶፍያ ሰነድ ካብ ቅድሚኣ ኣልያ ናይ ኣማ ኣብ ቅድሚኣ ኣቐመጠቶ። ሞባይላ ኣልዒላ ናብ ሪቻርድ ደዊላ ንኣማ ኣብ ናይ ሕዳር መጽሔቶም ክጥቀሙላ ምዃኖም ገለጸትሉ። እቲ ስእሊ ዝሰኣሉሉ ቦታ ኣብ ሞስኮ ሩስያ ብምዃኑ፣ ካብ ሕጂ ኣትሒዞም ምድላዋቶም ንኸጻፈፉ ኣዘኻኸረቶ። ሪቻርድ ንናይ ሕዳር ከውሕስዎ እዮም ዝብል እምነት ኣይጸንሖን። ኩሉ ናይ ቀደም ጸጋታቱን ምንጪ ዕብየቱን ኤሪኣድኒ ወሪሳቶም እያ። ብዘይ ብኡ ሕልኽላኽ ኣብ ምፍጣር ቀላል ሰብ ኣይኮነትን። ነዚ ኣብ ግምት ከየእተዎ ብምጽንሑ ንኤሪኣድኒ ኣነኣኢስዎ እዩ ነይሩ። ኣብ ርእሲኡ ካብ ሻርሊ እናተፈላለዩ ኣብ ኣዒንታ ዘንበቦም ስምዒት ኣንጻር ድሌቶም እዩ ነይሩ። ዝያድኡ ንኤሪኣድኒ ዝመረጸት እያ ትመስል ነይራ። ከመይ ደኣሉ ሃንደበት ሓሳባ ዝቐየረት ኮይኑ ዝስማዓኒ ዘሎ? ብውሽጡ ሓሰበ። ንእንተታት ግዜ ክህቦ ካብ ዘይምድላይ ብቐጥታ ምድላዋቶም ንኽጅምሩ ወሰነ። እዚ ንምስላጥ ወረቓቕቲ ሃሰው እናበለ ኤሪኣድኒ ኳሕኲሓ ኣተወትን ብንዕቐት ክምስ በለቶን። ክሳብ ሕጂ ስራሕኻ ኣየጻፈፍካን? ንሻርሊ ብዛዕባ ናይ ሕዳር ቀዳማይ ገጽ ኣዘራሪብካያ ከኣ ሰሚዐ። ኣቐዲምካ እንተትነግረኒ ኔርካ፣ ኣሕሊፈ ንኽህበካ ዓይነይ ኣይምሓሰኹን። ሪቻርድ ቅጭ እናመጾ ቀኒዑ ጠመታ። እቲ ሸይጣናዊ ሓሳብ ኪንዮ ንውሽጣ ንግዳማዊ ትርኢታ ከይተረፈ እዩ ብስምዒት ዘበላሽዎ። ኤሪኣድኒ ግን ኣይዓጀባን ቀጸለት። ኦው፣ ረሲዐዮ ኸኣ ጸኒሐ። ሚስ ጋርሽያ ንምልሶትካ ንኸተጸምብሎ ሜድያታት ዓዲማ ኣላ። እቲ ዝገረመኒ ግን፣ ንበል እስኪ፣ ንናይ ሕዳር ቀዳማይ ገጽ ሄር ሪቪዥን እንተትዕወተላ እንታይ ምገበርካያ? ረሲዕካዮ ዲኻ? ሞዴል እኮ የብልካን። ኤሪኣድኒ፣ ሎሚ መን እዩ ተዓዊቱ ወይ ከሲሩ ኣገዳሲ ኣይኮነን። እቲ ቀንድን ኣገዳስን ኣብ መጻኢ መን ዕቤት የመዝግብ እዩ። ሪቻርድ ነቲ ክደልዮ ዝጸንሐ ወረቐት እናተዛረበ ረኸቦ። ክሳብ ሕጂ ተስፋ ዘይቆረጽካ ኢኻ ትመስል። ኣነን ሻርልን ብኽታምና ከም ዘረጋገጽናዮ ኣይነገረትካን ድያ? እንታይ ትብሊ ጓለይ? ሪቻርድ ሓውሲ ብኣፍንጭኡ ብንዕቐት ኣተንፊሱ ብጥቓኣ ሓለፈ። ውዕልኪ ከም ዝፈረሰ ዝሕብር ደወል ካብ ሄር ቪዥን ከም ዝድወለኪ ርግጸኛ እየ። ኤሪኣድኒ ንቓላት ሪቻርድ ኣይኣመነቶምን። ንግዚኡ ካብ ስዕረቱ መህደሚ ዝኾንዎ ቃላት ዝደሊ ዘሎ እዩ መሲልዋ። ኩርዕርዕ እናበለት ኣፍ ልባ ነፋሓቶን ርእሳ ኣቕንዐቶን። ብወገኑ ሪቻርድ ብተግባራ ከምዚ መስሓቕ ድራማ ዝርኢ ዘሎ መሰሎ። ካብ ክልቲኦም ንስዕረቱ ክኣምን ዝደለየ ኣይነበረን። ኣብ መወዳእታ ሪቻርድ ኪንኡ ምስ ኤሪኣድኒ ምጽናሕ ኣገዳስነቱ ኣይተራእዮን። ይቕሬታ፣ በይንኺ ክገድፈኪ እየ፣ ንሻርሊ ከይድንጉያ። ኣብ ቤት ጽሕፈታ ንኽንፈራረም እያ ትጽበየኒ ዘላ፣ ከይድንጉያ። ኤሪኣድኒ ከምዚ ዝሓልም ዘሎ ኮይኑ ተሰምዓ። ምስ ሻርሊ መሓዙት እየን። ብዘይ ብኡ ንውዕለን ብኽታም ኣረጋጊጸንኦ እየን። ስለዚ ጉዳየን ከምዚ ብዕራይ ናብ ዘበለ የብል ዕርፊ ጥራሕ ኣጽንዕ እዩ። ሎሚ ከም ቀደም ዘላ እዩ ዝመስሎ ዘሎ። ቅድሚ 3 ዓመት ዝገበረት እንተገበረት፣ ሪቻርድ ወትሩ ምስ ሰዓራ እዩ ነይሩ። ኣብዚ ሓሳብ እናኣንሳፈፈት ካብ ተሓጋጋዚታ ተደወላ። ኤሪኣድኒ፣ ሄር ቪዥን ነቲ ውዕል ኣፍሪሶሞ። ኤሪኣድኒ ነዘን ቃላት ምስ ሰምዐተን የእምሮኣ ግብ ዝበለ ኮይኑ ተሰምዓ። ጸኒሓ ናብ ውንኣ ምስ ተመልሰት ሓተተት። እንታይ ኮይኖም ኣፍሪሶሞ? ሻርሊ ዝሓሸት ሞዴል ከም ዝረኸበት እያ ትዛረብ ዘላ። ተሓጋጋዚታ መለሰት። ወላ ደኣ ትርከብ እምበር ውዕልና ብኽታምና ኣረጋጊጽናዮ ኢና። ኤሪኣድኒ ናብ ቤት ጽሕፈታ እናጎየየት ተዛረበት። ከመይ ጌራ ቃላን ውዕላን ተፍርሶ? ደዊልኪ ምስ ሻርሊ ንሕጂ ቆጸራ ትሕዝለይ። ኤሪኣድና ኣዘዘት። ዕጽፊ ካሕሳ ከም ትኸፍል ሓቢራስ ድሮ ናብ ናይ ካምፓኒ ሕሳብና ኣሰጋጊራቶ ኣላ። ንሶፊያ ኣይደልያን እያ ትብል ዘላ። ተሓጋጋዚታ ንትእዛዛ ዝኸውን መልሲ ኣዳልያትላ ዝጸንሐት እያ ትመስል። ኤሪኣድኒ ኣብ ቤት ጽሕፈታ ጸኒሓ ብሕርቃን ዝኣኽላ ነቲ ኣብ ጥቓኣ ዝነበረ ቢኬሪ ጨልጊማ ሸዋሕ ኣበለቶ። ድሕሪ ናይዚ ኩሉ ዓመታት ምሕዝነትና ከመይ ጌራ ነዚ ውዕል ብቐሊሉ ተፍርሶ? ብውሽጣ ሕርር በለት። ማዕረ ክንድኡ ደፊራትኒ ማለት ድዩ? ቅድሚ 5 ደቂቕ እያ ኣብ ቅድሚ ሪቻርድ ምሕዝነተን ከም ሓጺን ዘይስበር ምዃኑ ኣፍ ልባ ነፊሓ ትዛረብ ነይራ። እንታይ እሞ መጠንቀቕታ ኮነ ምልክት ብዘይብሉ ኣገባብ ሃደሽ ኢሉ። ሻርሊ ደዊላ ቅድሚ ኩነት ኣይሓበረታን። እቲ ዝገርም ብዘይ ሰሓቦ ጉተቶ ዕጽፊ ካሕሳ ክትከፍል ፍቓደኛ ኮይና። ኤሪኣድኒ ተገረመት። ሪቻርድ እንታይ ገይርላ ማለት እዩ? ኤሪኣድኒ ብቐጥታ ባዕላ ናብ ሻርሊ ደወለት። እንተኾነ ኢድ ሸናሒት ጸናሒት ኮይንዋ። ከምቲ ንኣማን ሪቻርድን ዘጋጠሞም ኣጋጠማ። ቻርሊ ንደወላ ጸማም እዝኒ ሂባቶ። ሪቻርድ! ኣስናና እናሓራቐመት ዓው ኢላ ጨደረት። ውዕል እዩ ካብ ኢዳ መንጢልዋ። ጥሒና ናብ ሓርጭ ክትቅይሮ ኣይጸለአትን። እንተኾነ እቲ ዝኸፍአ ንጽባሒቱ ይጽበያ ከም ዘሎ ኣይተረድኣን። ኩነታት ኣየር ናይ ሕዳር ኣብ ምምሳዩ ቁሩብ ዝሕልሕል ኢሉ ነበረ። ኣማ ረቂቕ ናይ ለይቲ ክዳን ጌራ ብመስኮት ንደገ እናኣማዕደወት ምስ ሪቻርድ ተደዋዊላ ወድአት። ንሳ እናተደዋወለት ኤሪክ ብድሕሪኣ ደው ኢሉ ኣእዳዉ ብኸብዳ ኣሕሊፉ ሙቐት ይልግሰላ ነበረ። ኤሪክ፣ ናይ ሄሪ ቪዥን ገበር ንዓይ ሂቦሙኒ። ካብ ሕቑፉ ከይወፀት ገጻ ጠውያ ፊቱ ኮይና ተዛረበቶ። ድምፃ ጥርዚ ሓጎስ ኣይነበሮን። ከም ተራ ዕላል እያ ነጊራቶ። ስለምንታይ ግን ከምቲ ዝተጸበኽዎ ሙሉእ ሓጎስ ዘይተሰማዓኒ? ኣማ ስምዒታ ተዛረበት። ዘየሻቕል ኣይሻቕልኪ። ርእሰ ተኣማንነትኪ ስለ ዝዓበየ እዩ። እዚ ዕድል ከም ዝግባኣኪ ንርእስኺ ስለ ዘመንክዮ ኢኺ። ሃዲኡ ተዛረባ። እቶም ኣብ ማእኸል ሕቖኣ ዝነበሩ ኣእዳዉ ናብ ላዕሊ ከባቢ ጉስማ ሰቒሉ ኣጥቢቑ ሓቖፋ። እቲ ስእሊ ኣብ ሞስኮ ኢና ክንስኣሎ። ብነብሰይ ቆራሪ ቦታ ኣይፈቱን እየ። እቲ ቀዝሒ ኣብዚ ከለኹ እኳ እዩ ድሮ ድሂሉኒ ዘሎ። ኣብኡ ሃልያ ከም ዝቆረራ ንኽትማሙቕ ናብ ሕቑፉ ተሸጎጠት። ምሳኹም ዘይከይድ ብውሕዱ መታን ለይቲ ኣብታ ዓራት ኣብ ሕቑፈይ ሸጒጠ ካብ ቁሪ ክከላኸለልኪ። ኣብ ከባቢኦም ሰብ ከም ዘሎ ናብ እዝና ቀሪቡ ሕሹኽ በላ። ቅድሚ ምዝራባ ሰሓቕ ሓዊሳ ርእሳ ነቕነቐትሉ። ዳርጋ ጸሓየ ኢኻ እኮ። ምሳይ እንተለኻ ቁሪ ኣይስማዓንን እዩ። እኳ ደኣ ምቁር ሙቐት ኢኻ ትዘርኣለይ። ኤሪክ ብመልሳ ሙሉእ ዕግበት ተሰሚዕዎ ኣብ ሕቑፉ ከላ ኣብ እዝና ቀስ ገይሩ ስዒሙ ናብ ዓራት መርሓ። ሎሚ ቀልጢፍኪ ክትድቅሲ ኣለኪ። ጽባሕ ኣባል ኤች ወርልድ ምዃንኪ ብወግዒ ዝእወጀሉ መዓልቲ እዩ። ስለዚ ጽባሕ ዝኾነ ናይ ድኻም ምልክት ክረኣየኪ የብሉን። ድሕሪኡ ዝሓሸ ቀረብ ናይ ጸጋታት ክህልወኒ እዩ። ጸጋታት ናይ ዓማዊል፣ ዕቤት ትካል፣ ማናጀርን ካልእን። እዚ ማለት ቁሩብ ናባኻ ገጽ ንእሽቶ ደረጃ ወሲኸ ኣለኹ ማለት ድዩ ሓቀይ? ኣማ ሓተተቶ። ብርግጽ ከኣ እምበር፣ መለሰላ። ናይ ብሓቂ ኢኺ ኣበርቲዕኺ ትጽዕሪ ዘለኺ ምቅርቲ። ካብ በዓል ቤታ ዘዕግብ መልሲ ዝሰምዐት ኣማ ተበሪህዋ ነብሳ ኣብ ጎኑ ኣብ ዓራቶም ኣገደመታ። ቅድሚ ኣብ ሃው ዝበለ ድቃስ ምጥሓላ ዓይና ዓሚታ ብዛዕባ እታ መዓልቲ ትሓስብ ነበረት። ንስምዒት ሻርሊ ሪቻርድ ከይተረፈ እዩ ኣንቢብዎ። ስለዚ ኣማ ንስምዒት ሻርሊ ኣይተረድኣቶን ክትብሎ ከቢድ እዩ። ናይ ወርሒ ሕዳር ገበር ክትወሃባ ትጽቢት ኣይነበራን። ናታ ዘይምዃና ከም ቅቡል ወሲዳቶስ ንነብሳ ኣእሚናታ እያ ነይራ። እንተኾነ ካብ ትጽቢቶም ወጻኢ ተዋሂባታ። ሻርሊ ሃንደበት እያ ሓሳባ ዝቐየረት ትመስል። እሞ ኸኣ ውዕል እያ ተፍርስ ዘላ። ምኽንያት ሓሳብ መቐየሪኣ እንታይ ይኸውን? ተገረመት። ኤሪክ ኢዱ ኣእትዩ ጸቕጢ ፈጢርላ ኣሎ ማለት ድዩ? እንተዘይኮይኑ ሻርሊ ብቐሊሉ ሓሳባ ኣይምቐየረትን። ኣማ ኣብ ልዕሊ ግምታ ዳርጋ ርግጸኛ እያ ነይራ። ስለዚ እዩ እምበኣር ምሉእ ሓጎስ ዘይተሰምዓ። ነቲ ሕርኽርኽ ኢልዋ ዝነበረ ስምዒት መልሲ ረኸበትሉ። እንተኾነ ኤሪክ ክናሳሕ ካብ ዘይደለየ ንሎሚ ከም ዘይፈለጠት ኮይና ንኽትሓልፋ ወሰነት። ከመይ ጌርካ ኢኻ ኸሞ ካብ ፍቕርኻ ተበጊሱ ንዝተንከባኸበካ ጽቡቕ ዝሓሰበልካን ሰብ ተስፋ ተቑርጾ? ኤሪክ ኢዱ ካብ ኣእተወ ሻርሊ ርክቦም ፈሊጣ ኣላ ማለት እዩ። በብሓደ ንርክቦም ዝፈልጡ እናበዝሑ ክኸዱ እዮም። እንተኾነ ኣማ ከምቲ ቀደም ንርክቦም ገለ ሰባት ስለ ዝፈለጥዎ ዝሃለወ ርእይቶ ይሃልዎም ብዙሕ ምስካፍ ገዲፋቶ እያ። ኣብ መወዳእታ ብዛዕባ እታ ትስዕብ መዓልቲ ሓሰበት። ንጽባሒቱ ቻርሎት ጋርሽያ ንውዕል ኣማ ወግዓውነት ከተልብሶ እያ። ድሕሪ እዚ ነቲ ብሕርቃን ዝጸዋወግ ገጽ ኤሪኣድንን ሉካስን ርእያ ክትሕጎስ በሃገት። ምኽንያቱ እዚ ክውን ንኸይከውን ኣበርቲዖም እዮም ሃሊኾም። ሰብ ኣብ ዝደቀሰሉ ሰዓታት ብርቱዕ ዝናብ ይዘንብ ነበረ። ሉካስ ፐርዝ ከም ሰቡ ደቂሱ ከሎ ብብርቱዕ ናይ ምኹሕኳሕ ድምጺ ካብ ዓራቱ በርደግ ኢሉ ተበራበረ። ክዳን ለይቱ ኣመዓራርዩ ንማዕጾኡ ብጸቢብ ከፊቱ መን ከም ዝኳሕኮሐ ረኣየ። ኤሪኣድን እያ። ክሳብ ዓንቀራ ሰትያ ክትኩሕኩሕ ጸኒሓ። ተተንፍሶ ኣየር ሙሉእ ብሙሉእ ኣልኮል ይሽትት ነበረ። እንታይ ደሊኺ መጺኺ? ዓይኑ እናሓሰየ ሓተታ። ቻርሎት ንምልሶት ሪቻርድ ብኸመይ ዝበለ ጽምብል እያ ተዳልያትሉ ዘላ? ብተግባራ ዝኾነ ሕማቕ ስምዒት ይስምዓኒ የለን ጥራሕ ከይትብለኒ። ፈጺመ ኣይኣምነካን እየ። ቢራ ጥርሙዝ ብኣጻብዕታ ዓትዒታ ደፊኣቶ ንውሽጢ ገዝኡ ኣተወት። ፈሊጥካ ዶኻ? ድሮ ሪቻርድ ከይጀመረ ዝተፈራረምኩሉ ውዕል ከም ዝመንጠለኒ። እንታይ ይገብር ከም ዘሎ ተረዲእካ ኣሎ ድዩ? ሕንኡ ቀስ ብቐስ ክፈዲ ምዃኑ እዩ ዝነግረና ዘሎ። እዚ እሞ ምሳይ ዘተኣሳስር እንታይ ኣለዎ? ሉካስ ቀላጽሙ ኣብ ትሕቲ ኣፍ ልቡ ኣመሳቒሉ ሓተታ። እንታይ ኮይኑ እዩ ምሳኻ ምትእስሳር ዘይብሉ? ሉካስ፣ ምሳይ እምበር ምስ ካልእ ሰብ ኣይኮንካን ዘለኻ። ስለዚ ተዋስኦ ግደፎ። ኣነ እንተዘይሕግዘካ ናይ ዳይሬክተር ስልጣን ምተዋህበካ ይመስለካ? ሪቻርድ ምስ ተመልሰ ኣብ ስልጣንካ ትቕጽል ይመስለካ ኣሎ? ቻርሎት ልዕሌና ንሪቻርድ ከም ትኣምኖ ኣይትረስዓዮ። ወላ ደኣ ኣካላታ ብመስተ ተሰኒፉ ኣብ ሓደ ኣይቁም። ቃላታ ናይ መስተ ወልደፍደፍ ይበሉ። ብትኽክል እያ እንታይ ትሓስብን ትብልን ዝርድኣ ነይሩ። ብዘይ ሕብእብእ ንዘራረብ። ምስ ኣርኒ ዝነበሮ ዝምድና ኣነን ንስኻን ዶ ኣይኮናን ተሓጋጊዝና ናብ ሜድያታት ኣልሒኹናዮ? ንስኻ ስልጣኑ፣ ኣነ ኸኣ ጸጋታቱ ወሲደዮ። ካብ ክልቴና ሓደ እኳ ካብ ተሓታትነት ነጻ ዝኸውን የብልናን። ብዓይኒ ሪቻርድ ሓደ ኢና። እንታይ ንግበር ኢኺ እሞ ትብሊ ዘለኺ? ሉካስ ሓተታ። ንተሓጋገዝ። ዓቲባ ኣእዳዋ እናኣንቀሳቐሰት መለሰትሉን ቀጸለትን። ኣነን ንስኻን ምስ ንተሓጋገዝ ሪቻርድ ገጽ ኣይክንህቦን ኢና። ሕሰቦ እሞ፣ ሚስ ጋርሽያ ሞዴል ከይሃበቶ ከላይ እኮ ሓደ ስጉምቲ ሰጒሙ ጸኒሑ ዘሎ። እታ ትወሃቦ ሞዴል መን ምዃና ብዘየገድስ ድሮ ውዕል ኣዳልዩላ ኣሎ። ስለዚ ምልሰቱ ንዓና ማዕረ ክንደይ ሓደገኛ ምዃኑ ርዱእ እዩ። ንተሓጋገዝ ዲኺ ኢልኪ? ተሓቢእኺ ዶ ኣይኮንክን ኢኺ ምስ ኣርየል ትራኸቢ ዘለኺ? ካብ ሚስ ጋርሽያ ትኽወሊ ይመስለኪ ኣሎ? ሉካስ በፍንጭኡ ሓውሱ ብትንፋስ ሰሓቐ። ብሕቡእ ናትኪ ትካል ክትከፍቲ ዲኺ ትሓስቢ ዘለኺ? ኣነ ብነብሰይ ይተኣማመን እየ። መለሰትሉ። እንተደልየ ነቲ ኣብ ታሕታይ ዘሎ ጸጋታት ናይ ኤች ወርልድ ናብቲ ዝኸፍቶ ትካል ክማልኦ ከም ዘኽእል። ንስኻኸ ትኽእል ዲኻ ወይ ንኽትፍትኖ ድሉው ዲኻ? ብቓላታ መደብ ክህልዋ ከም ዝኽእል ኣረጋገጸትሉ። ምናልባት እንተዘይውዒላቶ ንሚስ ጋርሽያ ከም መፈራርሒ ንኽትጥቀመሉ ኣይክትጽገምን እያ። ምኽንያቱ ሪቻርድ ዝኾነ መዋገዪ ዝኾኖ ጸጋታት የብሉን። ጽቡቕ ኣለኺ እስከ ንበል። ቻርሎት እንታይ ክትገብር ኢኺ ትጽበያ ዘለኺ? ንሪቻርድ ክትሰጎ ይደልያ ኣለኹ። ንሕቶኡ መለሰትሉ። እንተዘይኮይኑ ንኹለን ኣብ ታሕተይ ዘለዋ ሞዴላት ምሳይ ክማልአን እየ። ኤሪኣድኒ መርገጺኣ ኣነጸረትሉ። ምናልባት ንመደብካ ኣቐዲማ ፈሊጣቶስ ተዳልያትሉ ክትከውን እውን ትኽእል እያ። ኣብ ግምት ኣእቲኽዮ ዲኺ? ርእይቶኡ ኣስምዐ። ትፍለጥ ኣይትፍለጥ ጉዳይ ኣይኮነን። ወላ ደኣ ኤሪኣድኒ ንሪቻርድ መዋገዪ ዘይብሉ ይምሰላ እምበር፣ ብድሕሪኡ ኣማን ኤሪክን ኣለዉ እዮም። ስለዚ ኤሪኣድኒ ኣክንዲ ናይ ዓመት ውሑስ መገዲ ትመርጽ፣ ብኣቋራጭ ናብ ህጉም ትኣቱ ዘላ እያ ትመስል። ኣብ ትሕቲ ታህሳስ መብራህቲ ንሓድሕዶም ተጠማመቱ። ሉካስ ትዕቢት ኤሪኣድኒ ልዕሊ ዓቐን ከይዱ ከም ዘሎ ተረድኦ። ኣብዚ ዝሓለፈ ዓመታት ኣብዚ ኢንዳስትሪ ዘለዋ ዝምድናን ጽልዋን ጸጋታትን ንኸተዕቢ ኣብ ተንኮላትን በለጻትን ዝተማእኸለ እዩ ነይሩ። በንጻሩ ሉካስ ኣካይድኡ ካብ ናብ ኤሪኣድኒ ዝያዳ ናብ ኣማ ዝቐረበ እዩ። ርእሱን ኣፍ ልቡን ከየቕንዐን ከየነፍሐን በብንእሽቶ ሕንኡ ክፈዲ ከሎ እዩ ዕግበት ዝፈጥረሉ። ኤሪኣድኒ ድሕሪ ብኣማ ምስንባዳን ብሪቻርድ ምቁጣዓን ኣንፈታ እዩ ጠፊእዋ። ቻርሎት ጋርሽያ ከምቲ ብደጊኣ ትመስሎ ቀላል ሰብ ከይመስለኪ። ኣገደስቲ ውሳኔታታ ዘይትጽቢታውያን እዮም። ሉካስ መዓደ። ምሽቲ ኢኻ። ኣምሰሉ ኣምሰሉ። ብቁጥዐ ኣፍጢጣ ጠመተቶን ተጻረፈቶን። ቅድሚ ሕጂ ንዕቤትካ ምስ ዝኸውን ወላ ብዋጋ ህይወት ሰባት ይኹን ነግፈረግ ትብል ኣይነበርካን። ኣብ ሕጂ በጺሕካ ድሕርሕር ካብ በልካ ግን ግደፎ። ባዕለይ ንበይነይ ከይደ ንቻርሎት ክዛረባ እየ። ኤሪኣድኒ ተዛሪባ ገዝኡ ንኽትገድፈሉ ብድድ በለት። እንተኾነ ሪቻርድ ብቕልጽማ ሓዛ። ኣይሕግዘክን እየ ዝብል ቃል ኣይወጻንን። ጽባሕ ሓቢርና ብሓደ ናብ ቻርሎት ክንከይድ ኢና። ንስርሑ ዝያዳ ኤሪኣድኒ ሪቻርድ እዩ ሓደገኛ። ስለዚ ሪቻርድ ኣብ ዝብጻሕ ከይበጽሐ ደው ከብለሉ ዝኽእል ዕድላት እንተሎ ንምንታይ ዘይጥቀመሎም? ንጽባሒቱ ንግሆ ኤሪኣድንን ሉካስን ንቻርሎት ኣብ ኣፌት ቤት ጽሕፈታ ዕግሽግሽ ክብሉ ጸንሕዋ። ንውሽጢ ቤት ጽሕፈታ መሪሓቶም ድሕሪ ምእታዋ ግንባራ ከቢሳ ብኣግርሞት ተዛረበት። እንታይ ኢኹም ደሊኹም? ስልጥ ኢልኩም ተዛረቡ። ሰዓታት መደብና እናኣኸለ እዩ። ሚስ ጋርሽያ፣ ስራሕ ከቋርጾ ደልየ ኣለኹ። ኤሪኣድኒ ከም ቀሊል ነገር መመልከቻ ናይ ስራሕ ምቁራጽ ዝሓዘ ደብዳቤ ኣቐበለታ። ኣነ እውን። ሉካስ እውን ደብዳቤ ኣብ ጣውላ ቻርሎት ኣቐመጠ። ንእለቱ ስምዒት ቻርሎት ተቐየረ። እንታይ ማለትኩም እዩ? ነቋርጽ ኣለና ኢልካ ዘረባ? ሪቻርድ እቲ ዘስካሕክሕ ኣጋጣሚ ረሲዑ ናብ ስራሕ ምምላሱ ሕጉሳት ኢና። እንተኾነ ዓይኒ ንዓይኒ ከጠማምት ዘይክእል ሕሉፍ እዩ ዘለና። ንሱ ናብ ስራሕ ካብ ተመልሰ ዘጽንሕ ምኽንያት የብልናን። ስለዚ ንጠለብና ከተጽድቕዮ ተስፋ ንገብር። ቻርሎት ድሕሪ ቃላት ሉካስ ምስማዓ ገጻ ናብ ደረቕ ተቐየረ። ተፈራርሑኒ ኣለኹም ማለት ድዩ? ሚስ ጋርሽያ፣ ትማሊ ምስ ሄርቪዥን ውዕል ከቲመ ነይረ። በዚ መጺ ዘይበልኩዎ ሪቻርድ ነቲ ውዕል ኣፍሪሱ ንባዕሉ ወሲድዎ። ስለዚ ኣብ መንጎና ክትቅርቀሪ ኣይደልየክን እየ። ብዓቢኡ እውን ንነብሰይ ኣብ ዘየድሊ ሓሸውየ ከእትዋ ኣይደልን እየ። ስለዚ ድሌትና ንኸተማልእልና ተስፋ ይገብር። ኤሪኣድኒ ተዛረበት። ቻርሎት ነቲ ኣብ ኢዳ ዝነበረ ደብዳቤ ሓውሳ ዓምጸጸቶ። ድሌቶም እንታይ ምዃኑ በሪህላ እዩ። ስራሕ ንኽቋርጽዎ ዘይኮኑስ ንሪቻርድ ንኽትሰጎ እዩ ጸቕጢ ዝፈጥሩላ ዘለዉ። ከመይ ኢላ እያ ሓንቲ ኣካያዲት ስራሕ ብንኣሽቱ ማናጀራታ ትሰግእ? ናብ ኣዳራሽ ሓሊፍኩም ጽንሑኒ። ቻርሎት ተዛረበት። ድላይኩም ከማልኣልኩም እየ። ኤሪኣድንን ሉካስን ሓድሕዶም ተጠማመቱ። ዓቢ ጾር ካብ ጉስሞም ዝተራገፈሎም ኮይኑ ተሰምዖም። ንደብዳቤኦም ከም ጠለቦም ካብ ዘየጽደቐቶ፣ በንጻር እዚ ነቲ ሓደ ድላዮም ከተማልአሎም እያ ትመስል። ድላይኩም ከማልኣልኩም እየ እያ ኢላቶም። እቲ ቀንዲ ድላዮም ሪቻርድ ካብ ስራሕ ንኽስጎግ እዩ። ስለዚ ናይ ሎማዓንቲ ጽምብል በንጻር እቲ ዝተሓሰቦ መስጎግቲ ሪቻርድ እዩ ክኸውን። ከምኡ እዩ እምበር ከኣ ክኸውን ዘለዎ። ኤሪኣድንን ሉካስን ኣብ ክልቲኦም ብዙሕ ጸጋታት ናይ ኤች ወርልድ እዩ ኣብ ትሕቲኦም ዝመሓደር ዘሎ። ሪቻርድ ግን ኪንዮ ነብሱ ካልእ የብሉን። ስለዚ ቻርሎት ነዚ እናፈለጠት ምእንቲ ንሪቻርድ ክትብል ንኤች ወርልድ ኣብ ሓድሕድ ኲናት ትሸመሉ ምኽንያት የብላን። እዚ እምነት ኤሪኣድኒ እዩ። ቻርሎት ሕቖኦም ሂቦማ እናወጹ ብሕማቕ ጠመተቶም። ስምዒታ ንኽትገትእ እዚ ዘይበሃል ጸዓት እያ ኣባኺና ጸኒሓ። ክንደይ ግዜ ደብዳቤኦም ኣብ ገጾም ክትድርብዮ ዘይሓሰበት። ከመይ ድዮም ገይሮም እዞም ክልተ ድርብያት ንዓይ የፈራርሑኒ? ተደጒሉ ዝጸንሐ ሕርቃና ክተክኽ ጀመረ። ስራሕ ከቋርጽዎ እንተደልዮም ኣይክዕንቅፎምን እየ። እቲ ጽምብልን ንጋዜጠኛታት ዘካተተ ከምቲ ዝተሓሰቦ እዩ ክቕጽል። ኤች ወርልድ ከጸምብልዎ ግቡኦም እዩ። ናይ ቀደም ሰራሕተኛኦም እዩ ኣብ ዕቤት ትካሎም ኣበርክቶ ንኽገብር ዝምለሶም ዘሎ። በንጻሩ ሜድያታት ኣብዚ ጽምብል ንኽሳተፋ ቀንዲ ድፍኢት ዝገበረለን ሕሉፍ ሪቻርድ እዩ። ደጊመን እየን ነቲ ሳዕቤን ናይ ኣፍቃሪቱ ከልዕልኦ ጀሚረን ዘለዋ። ዘይስነ ምግባራዊ ተግባር እንተነይርዎ ኣዕሚቐን ከሕፍርኦን ምንጪ እቶተን ክገብርኦን። ኣማ ምድላዋታ ኣጻፊፋ ምስ ኤሪክ ናብ ኤች ወርልድ ኢንተርቴይንመንት ኣብ መገዲ ነበረት። ከም ብወርቃዊ ሰንሰለት ዝተኣለመ ንታሕቲ ዝወረደ ክዳን ተኸዲናን ድሙቕ ኣልማዛዊ ሰንሰለት ናይ ክሳድ ገይራን ነበረት። ጸጉራ ኣብ ላዕለዋይ ክፋሉ ተታሒዙ ንታሕቲ ተፈሪዙ ዝወረደ እዩ። ዝበዝሑ ጸጉራ ብሕቖኣ፣ ገለን ከኣ ብቕድሚ ጉስማ ኮረር ኢሎም ዝሓለፉ እዮም። መጠነኛ ሜክኣፕ ጌራ ኣብ ጽባቐኣ ጽባቐ ወሲኻ ነበረት። እዚ ቅዲ ካብቲ ልሙድ ኣካይዳኣ ፍልይ ዝበለ እዩ። እቲ ኣብ ጎና ዝነበረ ኤሪክ ሰሰሪቑ ጠመታ። እንታይ ደኣ ሰሰሪቕካ ትጥምተኒ? ኣማ ናብኡ ምሉእ ብምሉእ ተጠውያ ሓተተቶ። ካልእ ኮይነ ድየ ተሰሚዐካ? እታ ቀንዲ ገጸ ባህሪ ኣማ ጽምብላት ኮነ ካልእ ኣጋጣሚታት ኣመኽንያ ብፍሉይ ክሳብ ደጋዊ ትርኢታ ክቕየር ዝደሊ ተመላኺዓ ኣይትፈልጥን እያ። እዛ ናይ ሕጂ ኣማ ግን ከምታ ዝመልከዐት ንግስቲ ክሳብ ትኸውን እያ ተዳልያ። ኣቐዲሙ ዝፈልጣ ሰብ ብሰንኪ እዚ ደጋዊ ኣብ ምቅይያራ ወላ ኣተሓሳስባኣ ዝተቐየረ ክመስሎ ይኽእል እዩ። ከም ዝፍለጥ ኣማ ሕነኣ ከይፈደየት ዘይትድቅስ ዓይነት ሰብ እያ። ክትፈዲ ከላ ግን ረኣዩኒ እናበለት ዘይኮነት ብሰላሕታ ርእሳ ኣድኒና እያ ትፍጽሞ ነይራ። ሕጂ ግን ብፍልይ ዝበለ ቅዲ ንሰባት ሃነይነይ ኣቢላ እያ ክትውዕሎ። ኤሪክ ኣቃውማ ኣካሉ ኣመዓራርዩ ኢዱ ሰዲዱ ንምዕጉርታ ዳህሰሶ። ኣዒንቱ ናብተን ብቐይሕ ሊፕስቲክ ዝተለበጣ ከናፍራ ምስ ጠመታ ንስምዒቱ ክቆጻጸሮ ኣይከኣለን። ከናፍሩ ናብ ከናፍራ ለኣኾም። እንተኾነ መታን ንምድላዋታ ከየባላሽወላ ኣፍኪሱ ስዒሙ እዩ ኣልይዎም። ከናፍሩ ሊፕስቲክ ካብ ምጽያቕ ግን ኣየምለጡን። ኣማ ብኣግርሞት ክምስ እናበለት ነቲ ሊፕስቲክ ብኣጻብዕታ ካብ ከናፍሩ ኣለየትሉ። ሚስተር ሮበርት፣ እንታይ ይገብር ኣለኹ ኢልካ ኢኻ? ትም ኢልካ ወሓጣ ወሓጣ እንድዩ ዝመጸኒ ዘሎ። ብሓፊስን ማራኺ ድምጽን ሕሹኽ ኢሉ መለሰላ። ነዘን ሊፕስቲከይ ዝፈተኻየን ኢኻ ትመስል። ኣማ ተዛረበት። ጽባቐኺ መግለጺ ዘይብሉ እኮ ተቐይሩ። ኤሪክ ተኣመነ። ኩሉ ግዜ ክትገብሪ ኣለኪ። ጽቡቕ፣ በል ባዕልኻ ካብ ኦንላይን ጥለበለይ። ኣማ ብደስታ ርእሳ እናነቕነቐት ተዛረበትን ምስ ውሽጣ ቀጸለትን። እዛ ንእሽቶ ነገር ማዕረ ክንድኡ ንሰብኣይ ከተሕስቦ እያ ዝብል ግምት ኣይነበረንን። በቃ በል፣ ኣብ ኤች ወርልድ በጺሕና ኣለና። ኣብዚ ክወርድ እየ። ዝኾነ እንተጋጢሙ ደውልለይ ኢኺ። ኤሪክ ተዛረበ። ንሕምቶ ዶ ሕቶ ድዮም ዝበሉ? ወላ እንተዘይተዘኻኽረኒ ግድን ምደወልኩልካ ነይረ። መለሰትሉን ቀጸለትን። ምኽንያቱ እቲ ዝቐረበ ሰበይ ንስኻ ኢኻ። ኤሪክ ብመልሳ ዕግበት ተሰሚዕዎ ፍሽኽ በለ። ፍሽኽትኡ ንሃምን ቀልብን ኣማ ሰሊቡ ፈታተኖ። እንተኾነ ጥዑይ ጌራ ኣብ መጻወድያ ከይኣተወት ካብ መኪና ቀልጢፋ ወጺኣ ዓጸወቶን ኢዳ ኣወዛዊዛ ተፋነወቶን። ክሳብታ መኪና ካብ ዓይና ትኽወል ተጸብያ ናብ ቻርሎት ጋርሽያ ደወለት። ድሕሪ ምድውዋለን ናብ ሓደ ምስጢራዊ መጸበዪ ክፍሊ ናይ ኤች ወርልድ ተወሰደትን ብዓቕሊ ክትጽበ ጀመረትን። መደብ ንኽጅመር ልዕሊ ፍርቂ ሰዓት እዩ ተሪፍዎ ነይሩ። ኩሉ ምድላዋት በቦትኡ ሒዙ ተጻፈፈ። ቻርሎት ንሪቻርድ ብዛዕባ ምፍርራሕ ናይ ኤሪኣድንን ሉካስን ኣዕሊላቶ እያ። ብጣዕሚ እያ ተቖጢዓ። ኣብ ዘይጨበጥዎ ስልጣን እዮም ብሕልሚ ዘንሳፍፉ ነይሮም። ስልጣን ናይ ካልኦት ኮነ ክውንነት ጉዳዮም ኣይኮነን። ሚስተር ኮለነስ፣ እንቋዕ ብሰላም ተመለስካ። ናብ ኤሊቬትሮ ኣብ ምእታዉ ምስ ሓንቲ መሳርሕቱ ነበር ጎፍ ተበሃሃለ። መሳርሕቱ ብምምላሱ ሕጉስቲ ኮይና ክምስ እናበለት ሓጎሳ ገሊጻትሉ። ሪቻርድ ንኽምስትኣ ብኽምስታ መለሰላ። ብውሽጡ ግን ናይ ምእማን መንፈሱ ተዳሂሉ እዩ። ናብ ኤሊቬትሮ እናኣተዉ ኤሪኣድኒ ምስ ሞዴላ ተጸንበረቶም። ምስ ሪቻርድ ቅጭ ብዘምጽእ ስምዒት ተጠማመቱ። ክሳብ ንውሽጢ ኣትዮም ሕቖኣ ሂባቶ ደው ትብል፣ እቲ ንኽትዛረብ ዝደፍኣ ዝነበረ ጽልኣ ገቲኣቶ እያ ጸኒሓ። ሪቻርድ፣ ድሕሪ ክንደይ ካብ ተመለስካና፣ ደጊምካ ኣይትገድፈናን ትኸውን እምበር፣ ሓቀይ ድየ? ሓተተቶ። ሪቻርድ ከም ሓንቲ ሸይጣን ንዳሕረዋይ ክፋል ርእሳ ኣተኲሩ ጠመቶ። እናጠመታ ምምላስ ኣይርስዖን። ኣጆኺ፣ ኣይክገድፈኩምን እየ። ንመልሱ ምስ ሰማዓቶ ብውሽጣ ኣድመጸት። ኣብ ኤሊቬትሮ በይኖም ምስ ተረፉ ናይ ልባ ክትዛረብ ጀመረት። እንተዘይተጋግየ ሚስ ጋርሽያ ብኣካይዳኻ ሕጉስቲ ዘላ ኣይመስለንን። ደሓር ከኣ እኮ ሃንደበት ኢኻ ነዚ ትካል ጠንጢንካዮ ተዓዚርካ። ከም መሳርሕቲ ኮይንኩም ደኣ ክትክእልዎ ዲኹም? ሓንቲ ከምዚ ከማኺ ንእሽቶ ማናጀር ሚስ ጋርሽያ ብኣይ ዕግብቲ ድያ ኣይዕግብትን ንኽትዛረብ ዓቕማ ኣይኮነን። ተጸዊጉ መለሰላ። ናይ ብልብኻ ዲኻ? በል ድሕሪ ቁሩብ ሰዓታት ወይ ደቓይቕ ዘይሓሰብካዮ ርኸብ ኣይ መርገም ምርቓ ኣብ ልዕሌኻ ክፍጸም ስለ ዝኽእል ድሉው ኩን ኢኻ። ቃላታ ሕቡእ መልእኽቲ ነይርዎም። ስምዒታ ንኸየንብቦ ዝሰግአት እንክትመስል ዘረባ ካብ ትጅምር ብጌጋያ ተጠውያ ንማለቱ ዘይጠመተቶ። ሪቻርድ እንታይ መልእኽቲ ከተሕልፈሉ ደልያ ኣላ ተረዲእዎ እዩ። ንሱ እውን ኣብ ሕቡእ መልእኽቲ ኣይሓመቐን። ከም ትፈልጥዮ ናይ ምንባይ ዓቕመይ እናገረመኒ እዩ ዝኸይድ ዘሎ። ምስ ሄሪቪዥን ዝነበረ ውዕልኪ ከም ዝፈርስ ብልክዕ ተነብየዮ። ሕጂ እውን ብቕዓተይ ንኸረጋግጽ ደጊመ ብዛዕባኺ ክንበ ደልየ ኣለኹ። ኤሪኣድኒ፣ ሓደ ፈጺምኪ ክትርስዕዮ ዘይብልኪ ነገር ኣሎ። ቻርሎት ነዚ በጺሓቶ ዘላ ደረጃ ንኽትበጽሖ ኣባኺ ተሞርኪሳ ኣይኮነትን። ኤሪኣድኒ ድሕሪ ንቓላቱ ምስማዓ ቀስ ኢላ ሓደ ክፋል ገጻ ናብ ሪቻርድ ጠወየቶ። ናብ ሪቻርድ ወገን ዝነበረ ክፋል ከናፍራ ሓውሲ ንጋድም ናብ ኣንፈት እዝና ብኽምስታ ኣንቃዕረረ። እቶም ንዳቢስታኣ ጨዲዶም ዝሓልፉ ዝነበሩ ጩራ ናይ ኣዒንታ ሽሑር መሰሉ። ዘፍርሕ ምኽንያት የብለይን። ብውሽጣ ሓሰበት። ሪቻርድ ስለ ዝጠመተቶ ዝኾነ ኣይተዛረበን። ደሓር ከኣ እኮ ከመይ ዝበለ ድራማ እዩ ዝጽበዮ ዘሎ? ካብ ኤች ወርልድ ተቓሊዕካ እናተባረርካ ኣፍ ልበይ ነፊሐ ቻው ክብለካ እየ። ኤሪኣድኒ ምስ ሶፍያ ሞዴላ ንሪቻርድ ኣብ ዝነበሮ ገዲፋቶ እናወጸት ተዛረበት። ኣብ ግሩም ገጽ ሪቻርድ ናይ ንዕቐትን ተስፋ ምቑራጽን ስምዒት ተራእዮ። ኣብ ሓደ ርሕቕ ዝበለ ኩርናዕ ናይ ኤች ወርልድ ሊዛ ኣብ ሞባይላ ጌም እናተጻወተት ናብ ኣማ ጠሚታ ተዛረበት። ዝኾነ ጸቕጢ ይስማዓኪ ኣሎ ድዩ? ኣማ ኣዒንታ ዓሚታ ርእሳ ናብቲ ኮፍ ኢላቶ ዝነበረት ኩርሲኣ ተርኢሳ ኣዕሪፋያ ነይራ። ኣብ ርእሰይ እንትርፊ ድሕሪ ውዕለይ ወግዓውነት ምልባሱ ንገጽ ኤሪያድ ንምርኣይ ካልእ ዝኾነ ሓሳብ የብለይን። ነዚ ደኣ እንታይ ምዝራብ ደሊኽሉ? 100 ካብ 100 ከኣ እምበር እቲ ጌራቶ ዘላ ሓርጭ ካብ ገጻ ናብ መሬት ክረግፍ እዩ። ሊዛ እናሰሓቐት ተዛረበት። እቲ ፍጻሜ ጌና ከሎ ንስምዒት ኤሪኣድኒ ኣብ ርእሳ ስኢላ ምስ ረኣየቶ ተሓጎሰት። ሊዛ ብገለ ክፋሉ ንኤሪኣድኒ ከየድነቐታ ክትሓልፍ ግን ኣይደለየትን። ተንኮላታ ክንዲ ዘውደቑ የውደቑዋ ኢዳ ዘይትህብ ሰብ እያ። ብተደጋጋሚያ ብኣማ ተሳዒራ። እንተኾነ መሊሳያ ናብቲ ዘፍርሕ ቃልሲ ሓቦ ሰኒቓ ትምለስ። እዚ ኩሉ ዘይጽንቀቕ ድፍረት ግን ካበይ ኣምጺኣቶ? ሊዛ ብውሽጣ ሓሰበት። ሎሚ ደኣ ናይ ኩሉ ድምር ተግባራታ ቻርሎት ቀሊል ዘይኮነ ትምህርቲ ከም ትምህራ ርዱእ እዩ። ኣማ እናተዛረበት ነቶም ተዓሚቶም ዝጸንሑ ብሩሃት ማረኽቲ ጸዓዱ ኣዒንታ ከፈተቶም። ግድን ከኣ እምበር። ሊዛ መለሰትን ቀጸለትን። ከምዚ ኤሪኣድኒ ዝገበረቶ ሰራሕተኛ እንተትገብረኒ ኣይኮነን ሳልሳይ ራብዓይ ዕድል ካልኣይ ዕድል ከማን ኣይምሃብኳን። ቅድሚ ሕጂ ኤሪክ ንስምኪ ብቓልዕ ወጺኡ ምስ ተኸላኸለሉ እንታይ ደኣ ኣጋጢምዎም? መሳርሕቱ ንስልጣኑ ኣብ ምልክት ሕቶ ምስ ኣእተውዎ ከመይ ገይሩ ድዩ ኣፎም ኣትሒዝዎም? እዛ ኤሪክ ትብል ቃል እንትርፊ ኣብ ቅድመይ ኣብ ቅድሚ ካልኦት ከይመልቆኪ ተጠንቀቒ። ኣብ ቅድሚ ካልኦት ከም ገለ ክትብል ከይሞልቋን ሰማዕቲ እቲ ቃል ንረብሖኦም ኣንጻረን ከይጥቀሙሉን ብምስጋእ ኣጠንቀቐታ። ዘሰክፍ ምኽንያት ኣይሃልኺ፣ ኣብ ኩርሰይ ኣራጢጠ ነቲ ድራማ ምዕዛብ መን ምስ ከልከለኒ ደኣለይ ዝርቡን ዘይዝርቡን ዝተዛረብኩ። ሊዛ ኣጻብዕታ ሓፍ ኣቢላ ናይ ትምሕቲ ምልክት እናኣርኣየት ተዛረበት። ተዛሪባ ምስ ወደአት ኣድህቦኣ ደጊሙ ናብ ሞባይላ እናተመልሰ ብውሽጣ ሓሰበት። ኤሪኣድኒ ዝብልዋ ሰብ ሕልሚ ደርሆ እያ። ኣዳራሽ ናይቲ ጽምብል ሰዓቱ ኣኺሉ ተኸፊቱ ንተኣንገድቲ ድሉው ኮነ። ሉካስ ናብቲ ኣዳራሽ ኣብ ምእታዉ ኤሪኣድኒ በዚ መጺኣ ከይበላ ናብ ሓደ ጸግዒ ስሒባ ወሰደቶ። እምበርከ ቻርሎት ንሪቻርድ ክትሰጎ ድያ? ክትሰጎ እንተኾይና ስለምንታይ እዚ ጽምብል ቀጺሉ? ኤሪኣድኒ ሓተተት። ብዘይካ ናይ ሪቻርድ ካልእ መደባት ከም ዘለዋ ሓቢራትኒ ነይራ እያ። ስለዝስ ብሰንኪ ሪቻርድ እዚ መደብ ዝቋረጸሉ ምኽንያት የለን። ብዘይ ብኡ ሓጎስ ሪቻርድ ብኣግኡ ከሎ ምኽላፉ መቐረት የብሉን። ሕጂ ሕጂ እናበለ ሓሳብ ልቡ ከይሰመረሉ መደብ ክዕጾ ከሎ እዩ ኬፍ ዘለዎ። እቲ ብኢድ ዝተኣለመ ዝመስል ባድላ ንሉካስ ኣብ ርእሲ ቁመቱ መሊሱ ዘንውሖ መሰለ። ኤሪኣድኒ ናብቲ ኣዳራሽ ድሕሪ ቀባሕባሕ ምባላ ርእሳ እናነቕነቐት ምስኡ ተሰማምዐት። ጽቡቕ ኣለኻ፣ ክብሩ እባ ክብሪ ክንቲት ክቕየር። ሉካስ ብመልሲ ኤሪኣድኒ ክምስ እናበለ ንምምጻእ ቻርሎት ንኽርኢ ናብ ኣፌት እቲ ኣዳራሽ ኣቋመተ። ኣዳራሽ ኤች ወርልድ ብብዝሒ ጋዜጠኛታት ኣዕለቕሊቑ ነበረ። ቻርሎት ምስ መጸት ሉካስ ናብ መድረኽ ኣሰነያ። ነዞም ጋዜጠኛታት ናብዚ ንኽመጹ ዝደረኾም ስም ቻርሎት ወይ ኤች ወርልድ ጥራሕ ኣይኮነን። ዝያዳ ታሪኻዊ ፍጻሜን ፍቕራዊ ህይወት ሪቻርድ እዩ። ቅድሚ ሕጂ ዝጎርጎሩ እንተጎርጎሩ እቲ ሓቀኛ ፍጻሜ ክበጽሕዎ ኣይከኣሉን። ቻርሎት ዘበናውን ሞያውን ባድላ ናይ ደቂ ኣንስትዮ ተኸዲና ብርእሰ ተኣማንነት ኣብ ቅድሚኦም ኮፍ በለት። ብጸጋም ቻርሎት ሓደ ካብ ላዕለዎት ኣካላት ናይ ኤች ወርልድ፣ ብየማና ሉካስ ኮፍ ኢሎም ነበሩ። ኤሪኣድኒ ኣብ ታሕቲ ምስ ዕዱማትን ዘይዕዱማትን ኮይና ንምዕባለ እቲ ጽምብል ትከታተሎ። ኩላትኩም መሓዙትን ናይ ሜድያ ሰባትን ጽቡቕ ክትህልዉ በዓልቲ ምሉእ ተስፋ እየ። ቻርሎት ማይክሮፎን ዓትዒታ ክትዛረብ ጀመረት። ብቐዳምነት እንቋዕ ናብዚ ጽምብልና ብሰላም መጻኹም። ኤች ወርልድ ነዚ መደብ ክንሕዞ ዝወሰንና ሰለስተ ኣገደስቲ ዜናታት ከነካፍለኩም ስለ ዝደለና ኢና። ቁጽሪ 1፣ ኤች ወርልድ ኢንተርቴይንመንት ኣብ ናይ ፊልም ኢንዳስትሪ ክንነጥፍ ከም ዝወሰንና ከነበስረኩም ንፈቱ። ድሮ ንቐዳመይቲ ፊልምና ባጀት ሰሊዕና እውን ኣብ ምድላው ኢና ዘለና። ስለዚ ምትብባዕኩም ኣይፈለየና። ቁጽሪ 2፣ ናይ ሎሚ ዜናና እተን ኣብ ምድላው ዝነበራ ጨናፍር ናይ ኤች ወርልድ ምድላዋተን ኣጻፊፈን ኣብ መወዳእታ ናይዚ ወርሒ ወግዓዊ ስራሐን ክጅምራ እየን። ዛጊት ክሳብ ሕጂ ንዓቕሚ ዘለዎም ሰብ ሞያ ክፉት ናይ ስራሕ ቦታ ኣለና እዩ። ምናልባት ሰብ ዓቕሚ ሞያውያን ኣብዚ ቅድመይ እንተለኹም ናብ ስድራና ንኽትጽንበሩ ወትሩ ኣእዳውና ምስ ተዘርግሐ እዩ። ኤሪኣድኒ ድሕሪ ነዘን ክልተ ዜናታት ምስማዓ ቁሩብ ተጻዒንዋ ዝጸንሐ ወጥሪ ፍኹስ በላ። ኣብዘን ዝሓለፋ ክልተ ዜናታት ንስም ሪቻርድ ኣልዒላ ካብ ዘይተዛረበት ጠቕሊላ ንኸይተልዕሎ ከም ዝወሰነት ርግጸኛ ኾነት። ንናቱ ዜና ብኻልእ ክትትክኦ ዝወሰነት እያ ትመስል። ብርእሰ ተኣማንነት ምስ ሉካስ ተጠማመተት። ውጥኖም ዝሰራሐሎም እዩ ዝመስል። እንታይ እሞ ነታ ህሞት ከየስተማቐርዋ ሳልሰይቲ ዜና ቻርሎት ቀደመቶም። እታ ናይ መወዳእታን ዝያዳ ዘን ዝሓለፋ ዝዓበየት ዜና ከበስረኩም ደልየ ዘለኹ፣ እቲ ዝበለጸ ማናጀር ናይ ኢንተርቴይንመንትና ሪቻርድ ኮለንስ ንዕቤት ትካልና ብምሉእ ዓቕሙ ንኽሕግዘና ናብ ስርሑ ተመሊሱ ኣሎ። ዘረባ ኣብ ምውዳኣ ካብ ኮፍ መበሊኣ ተሲኣ ናብ ሓደ ማዕጾ ብኢዳ ኣመልከተት። ናይ ተሳተፍቲ ኣዒንቲ ናብቲ ዘመልከተትሎም ኣንፈት ኣበላ። ሪቻርድ ሙሉእ ጻዕዳ ባድላ ለቢሱ በቲ ማዕጾ ተቐልቀለ። ኣብ መጻጽእኡ ሓደ ካብ ቅብኣት ዝመለቖ ግሩም ልኡል መሰለ። ገጽ ኤሪኣድንን ሉካስን ደም ዝዘዓገ መሰለ። ቻርሎት ብደፋር ውሳኔኣ ክሳብ ጽርውርው ዝብሎም እያ እናረኣዩ ጸፊዓቶም። ሉካስ ዝብሎ ጠፊእዎ ደነነ። ኤሪኣድኒ ንኣብ ልዕሊ ቻርሎት ዝነበራ ጽልኢ ቂም ወሰኸትሉ። ናይ ብሓቃ ድያ ኣብ ኢደይ ዘሎ ጸጋታት ናይ ኤች ወርልድ ለኪመዮም ከይስወር ዘይፈርሐት? ከመይ ኢሉ ከምኡ ይኸውን? ብውሽጣ ሓሰበት። ብድንግርግር ዝበለ ስምዒት ነቲ ናብ መድረኽ ዝኣቱ ዝነበረ ሪቻርድ ተጸዊጋ ጠመተቶ። ኣብዛ ኣጋጣሚ ዝኾነ ሰብ ሓንሳብ ቁልሕ እንተዝብላ ነይሩ፣ ነቲ ዘንቀጥቅጥ ዝነበረ ኣካላታ ምረኣዮ ነይሩ። ቻርሎት ንኤሪኣድኒ ተጸዊጋ ጠመተታን ሪቻርድ ናብ መድረኽ ምስ መጸ ዘረባኣ ቀጸለትን። እቲ ጽቡቕ ዜና ንኽምልኣልና ማይክሮፎን ንሚስተር ኮለንስ ከረክቦ እየ። ሪቻርድ ማይክሮፎን ተቐቢሉ ንኹሎም ድሕሪ ምጥማት ብናይ ምስጋና ምልክት ሓንሳብ ድሕሪ ድንን ምባሉ ቀኒዑ ብሕጉስ መንፈስ ተዛረበ። ናብ ስራሕ ምምላሰይ ጥራሕ ዘይኮነ ዳግማይ ኣብ ጎኒ ሚስ ጋርሻ ክሰርሕ ብምዃነይ ንዓይ ናይ ብሓቂ ዘሐጉስ ዜና እዩ። ስለዚ ከም መግለጺ ሓጎሰይ ንእግረ መገደይ ትፈትውዎ ህያብ ተማሊአላ ኣለኹ። ድሕሪ ምዝራቡ ንሱ እውን ግዲኡ ናብ ሓደ ማዕጾ ብኢዱ ምልክት ገበረ። ዳግማይ ናይ ኩሎም ተሳተፍቲ ኣዒንቲ ናብቲ ማዕጾ ገዓዛ። ኣብቲ ዝተዳለወ ጫፍ ቀይሕ መንጸፍ ሓንቲ ቆማት ሄዋን ተቐልቀለት። ኣብ ርእሲ ምጭውቲ ምዃና ቅዲ ኣከዳድናኣ ኮነ ኣተኣላልያ ጸጉራን ምንቅስቓሳታን ግርማኣ ግርማ ኦሜጋ መሰለ። ቅድሚ ሕጂ ሪኦሙላ ዘይፈልጡ ዓይነት ቅዲ እዩ። ኦ ኣምላኸይ፣ ኣሞያ ኣብዚ እንታይ ትገብር ኣላ? ጋዜጠኛታት ኣፎም ዘዛህቦም ክዛረቡ ጀመሩ። ኣብዚ ግዜ ሓንቲ ካብቶም ኣብ ሞያ ሞዴል ኣሰራ እናገደፈት ትኸይድ ዘላ ብልጽቲ ሞዴል እያ። ወላ ንሳ ኢዳ ኣብ ዘይሓወሰትሉ እያ ከም ኣርእስቲ ክትለዓል ጀሚራ ዘላ። እዚ ኩሉ ብኣርየል ጸለመ እናተገበረላ ክረኽብዋ ዘይከኣሉ ኣብ ዘይተጸበይዎ ኣብ ኤች ወርልድ እዮም ረኺቦማ። ጽቡቕ ኣለኹም፣ ኣማ ሚለር እያ። እታ ኣብዚ ግዜ እዚ ዝና ኣብ ኒውዮርክ ከም ሮኬት እናተወንጨፈ ዝኸይድ ዘሎ ሞዴል እያ። እታ ኣብ ናይ ዝሓለፈ ዓመት ብሉጽ ኣበርክቶ ካብ ዝገበራ ሞዴላት ቀዳመይቲ ኮይና ዝተዓወተት ሞዴል። ብዘይ ብኡ ሓንቲ ብተደጋጋሚ ካብ ዝዓበዩ ኣርእስትታት ሜድያኹም ትኸውን ዘላ ሞዴል እያ። ናይ ሎሚ ካብ ዝዓበዩ ኣርእስትና ብዛዕባ ሚስ ሚለር እዩ። በዚ ኣጋጣሚ ኣማ ሚለር ወግዓዊት ኣባል ኤች ወርልድ ምዃና ብኽታማ ከም ዘረጋገጸት ከበስረኩም ይደሊ። ሰማዕቲ መሳጢ ዛንታ ዘዘንቱ ዘሎ ኮይኑ ተሰምዖም። ናይ ኤች ወርልድ ቀዳማይ ተልእኾይ ማናጀር ናይ ኣማ ንምዃን እዩ። ኣብ ልዕሊኣ ዘይንቕነቕ እምነት እዩ ዘለኒ። ኣብ ዓውዲ ናይ ሞዴል ብልጽቲ እያ። ብሉጽነታ ግን ምስቲ መመሊሱ ዝዓርጎ ዘሎ ደረቱ ሰማይ እዩ ዝመስል። እናተዛረበ ንኤሪኣድንን ሉካስን ብላግጺ ኣባራርዩ ጠመቶም። ኣብ ገጾም ናይ ሕርቃንን ስዕረትን ስምዒት ረኣየሎም። ነዚ ዝረኣየ ሪቻርድ ነቲ ናይ ውሽጦም ምጉርምራምን ወቐሳን ዝሰምዖ ዘሎ ኮይኑ ተሰምዖ። ከመይ ድዩ ገይሩ ንኣማ ናብዚ የምጽኣ? መን እዩ ከ ኣጆኻ ኢልዎ ብዘይ ኣፍልጦና ምስ ትካልና ኣፈሪምዋ? ቻርሎት ከኣ ናይዚ ዘሽካዕኽና መዓልትኺ ጥራሕ ተጸበዪ። ብተግባር ሪቻርድን ቻርሎትን ዓቕሎም ተጸንቀቐ። እንተኾነ እቲ ዝኸፍአ ግን ብሕጂ እዩ። ኣማ ምስ ኤች ወርልድ ክትፍርም እያ ኢሉ ዝተጸበያ ሰብ ኣይነበረን። ንግሎባል ምስ ገደፈታ ብዙሓት ትካላት እየን ንኽቖጽርኣ መልእኽተን ኣብጺሐናላ። እንተኾነ ንኹለን ነተን ብኻልኣይ ደረጃ ዝስርዓ ካምፓኒታት ኣብያ ምስ ሓንቲ ካብ ዝዓበያ ተሰማሚዓ። መሊሱ ዝገርመካ ሪቻርድ ኮለነስ እዩ ማናጀራ ነይሩ። ሓደ ዓይነት ኣሉታዊ ተመክሮ ናይዚ ኢንዳስትሪ ስለ ዘለዎም ድዩ ቅድሚ ገለ ዓመታት ኣማ ሓንቲ ካብ ዝዓበያ ሞዴላት ሪቻርድ ካብ ዝዓበዩ ማናጀራት እዮም ነይሮም። ሓቢሮም ምስ ዝሰርሑ ዓቢ ዕብየት ከም ዘርእዩ ርዱእ እዩ። ሜድያታት ክንበያ ጀሚራ። ኤች ወርልድ ብሰንኪ ኣማ ሪቻርድን ኣብዚ ኢንዳስትሪ ሓንቲ ካብ ዝዓበየ ዕቤት ዘርእያ ኢንተርቴይንመንት ከም ትኸውን ርዱእ እዩ። እዚ ናይ ኩሎምቶም ተሳተፍትን ተዓዘብትን ሓሳብን ትንታነን እዩ ነይሩ። ኤሪኣድኒ ንኣማ ናብቲ መድረኽ እናሰጎመት ረኣየታ። እዛ ሞዴል ናብ ኤች ወርልድ ንኸይትጽንበር ኩሉ ዓቕማ ኣዋፊራ እያ ኣብ ምክልኻል ዓሪዳ ነይራ። ብቁጥዐ ዝኣክል ካብቲ ብመነጽር ተሸፊኑ ዝነበረ ኣዒንታ ባርዕ ሓዊ ትፍንወላ ዘላ መሰለት። ኣብ ቅድሚ ብዙሓት ሰባት እያ ኣማ ናብ ኤች ወርልድ ንኽትጽንበር ዕድል ዝበሃል ከም ዘይብላ ኣፍ ልባ ነፊሓ ፈኪራ። እንተኾነ ብዝግዮ ዘይኮነ ብቐሊሉ እያ ኣባሎም ኮይና። ኣጻብዕታ ክሳብ ሰራውር ኣእዳዋ ዝግተሩ ዓመኾቶም። ዘሕፍር ስዕረት ዝተሰዓረት ኮይኑ ተሰሚዕዋ ኣካላ ብማይ ከም ዝጠልቀየ ዝሕው በላ። ኣማ ብብዝሒ እተን ካሜራ ከይተጸለወት ብርእሰ ተኣማንነት ኣብ መድረኽ በጽሐት። ድሕሪ ምብጽሓ ናብተን ሜድያታት ጠሚታ ብትሕትና ክምስ በለትን፣ "ሰላም፣ ኣነ ኣማ ሚለር እየ።" ካብታ ናብ ሞያይ ተመሊሰ ኣለኹ ኢላ ዝኣወጀትላ ሰዓት ንቓላ ብሞያዊ ብቕዓታ ብተግባር ውዒላቶ እያ። በቲ ኣብ ኤስያዊ ባህሊ ኮነ ቲቲኪው ዘርኣያቶ ብቕዓት ልቢ ብዙሓት ሰሊባ እያ። ነቲ ዘጋጠመ ብዝሒ ጸለመታት ዘይከም ካልኦት ህቡባት ሰባት ብትሕትናን ዓቕልን ናብ ባጎኒ ከም ዝኣቱ ገይራቶ እያ። ድሕርዚ ሜድያታት ቅድሚ ምስኣ ምልኻፈን ክልተ ግዜ ክሓስባ እየን ጀሚረን። እምበርከስ ኣንጻር ብዙሓት እያ ብሰላሕታ ብዘየዳግም መገዲ ሕነኣ ፈድያ። ብዝያዳ ኣብ ልዕሊ ናይ ኣሬል ጸለመ ዘርኣያቶ ዓቢ ትዕግስቲ ካብ ህዝቢ ዓቢ ጨብጨባ ተገይሩላ እዩ። እዚ ተግባራ ብብዙሓት እዩ ተደጊፉ። ንህቡባት ሰባት ኮነ ኢንተርቴይመንት ትዕግስቲ መሳርሒ ዓወት ምዃኑ ከም ዝመሃረቶም እዩ እቶም ብዙሓት ቆጺሮምላ። ኣማ ቃልካ ኣስምዕና። ሓደ ካብ ጋዜጠኛታት ዝያዳ ሌላ ተወሳኺ ንኽትዛረብ ኣተባብዓ። ኣማ ብኽምስታ ርእሳ ነቕነቐትን ንኽትዛረብ ማይክሮፎን ካብ ሪቻርድ ወሰደትን። ኣብ ልዕሊ ውሳነይ ዘየማትእ ርእሰ ተኣማንነት ሃልዩኒ እየ ወሲነ ዘለኹ። እዚ ማለት ምስተን ካልኦት ዓበይቲ ሞዴላት ናይ ኤች ወርልድ ንመድረኽ ንኽትወዳደሪ ድልውቲ ኢኺ ማለት ድዩ? ንኣብነት ምስ ከም በዓል ሼሮል መይን ሄላሪ ተርነርን። ሼሮል መይ እታ ናይ መወዳእታን ዝበለጸትን ካርታ ናይ ኤሪኣድኒ እያ። በቲ ልክዕ ክዕቀን ከሎ እታ ኣብ ጽንኩር ግዜ ክትታኾሰላ ትኽእል ሞዴል ሓንቲ ንሳ ጥራሕ እያ። ስም ሼሮል መይ ክጽዋዕ ዝሰምዐት ኤሪኣድኒ ብንዕቐት ብኸም ብሒም እስከ በሊ ዝመስል ኣጠማምታ ንኣማ ጠመተታ። ሼሮል እኮ ኣብ 21 ዕድሚኣ እያ ዓለም ለኻዊት ሞዴል ክትከውን ክኢላ። ኣማ ንነብሳ ምስ ሼሮል ከተወዳድራ ጥራሕ ትሓስብ ከይትህሉ። ነዚ እሞ ክትሓልሞ ከማን እዩ ዘይብላ። ኤሪኣድኒ ንዕቐት ሓዊሳ ብውሽጣ ሓሰበት። ኣማ ድሕሪ ናብ ኤሪኣድኒ ምጥማታ ንእሽቶ ክምስ በለታን ተዛረበትን። ነናይ ገዛእ ርእስና ተውህቦን ጽባቐን ኣለና። ወላ ደኣ ከምኡ ንኹን እምበር ኣብዚ ሞያ ነዊሕ ጉዕዞ ይጽበየኒ ከም ዘሎ እየ ዝኣምን። እዚ መበሊኣ ምኽንያት ቀዳማይ ዕላማኣ ናይ ገዛእ ርእሳ መገዲ እምበር ኣሰር ካልኦት ክትስዕብ ድላያ ዘይምዃኑ እያ ከተብርሃሎም ደልያ። እዘን ሜድያታት ምስ ካልኦት እናኣወዳደራ ኣብ ዘይጉዳያ ክሸምኣ ኣይደለየትን። ኣማ፣ ሓንቲ ሕቶ ኣላትኒ። ኤሪኣድኒ ብዘይ ናይ ዝኾነ ፍቓድ ጣልቃ ኣትያ ክትሓትት ጀመረት። ኣነ ከም ዝፈልጦ እንተኾይኑ፣ ኣብ ዝሓለፈ ግዜ ኣባል ኤች ወርልድ ንኽትኮኒ ናይ መመልከቻ ደብዳቤ ሰዲድኪ ነይርኪ። እንተኾነ ብሰንኪ ዕድመኺ ሕቶኺ ተነጺጉ። ብኸመይ ኢኺ ንኤች ወርልድ ሓሳቦም ከም ዝቕይሩ ጌርክዮም? ንሕቶ ኤሪኣድኒ ዝሰምዑ ጋዜጠኛታት ደረቑ። ዘይፈልጥዎ ዛንታ ድሕሪ መጋረጃ ናይ ኤች ወርልድ ከም ዝነበረ እያ ተበስሮም ዘላ። ኣማ ካብታ ናብ መድረኽ ዝተቐልቀለትላ ካልኢት ኣትሒዛ ርግእቲ እያ ነይራ። ንሕቶ ኤሪኣድኒ ምስ ሰምዐት ግን ኣዒንታ ተዋጋእቲ ተቐይረን ናብ ኤሪኣድኒ ጠመታ። ቻርሎት ከም ኣማ ናብ ኤሪኣድኒ ብኣግርሞት ጠመተት። ሉካስ ከይተረፈ እዩ እቲ ደኒኑ ዝነበረ ርእሱ ኣቕኒዑ ናብ ኣዒንቲ ኤሪኣድኒ ጠሚቱ። ንኣጠማምትኦም ዘስተውዓለት ኤሪኣድኒ ድንግርግር በላ። እንታይ ኮይንና ኢሎም እዮም ናባይ ዝጥምቱ? ብውሽጣ ሓሰበት። ኣማ፣ ንኤሪኣድኒ መልስላ እባ። ሜድያታት መፍተተን ረኺበን ንሕቶ ኤሪኣድኒ ንኽትምልስ ክደፍኣኣ ጀመራ። እንተኾነ እታ ሕቶ ንኣማ ትርር ስለ ዝበለታ ሃንደራ ኢላ ክትምልሳ ኣይደለየትን። ዕድል እንክትገብር ቻርሎት ተሲኣ ማይክሮፎን ካብ ኢድ ኣማ ወሲዳ ተዛረበት። ሓደ ረሲዐዮ ዝጸናሕኩ ዘየካፈልኩኹም ተወሳኺ ዜና ኣለኒ። ጋዜጠኛታት ብናይ ሕቶ ምልክት ጠመትዋ። ካብቲ ሒዛቶ ዝመጸት ቦርሳ ሓንቲ ደብዳቤ ኣውጽአት። እታ ደብዳቤ ሕቶ ስራሕ ምቁራጽ ዝብል ጽሑፍ ብዓቢ ተጻሒፍዋ ነበረ። ነዚ ዝረኣየት ኤሪኣድኒ ህርመት ልባ ጋለበ። እታ ደኺመ ከይበለት ንብዙሕ ዓመታት ምስ ኤች ወርልድ ከም ማናጀር ኮይና ዝሰርሐት ኤሪኣድኒ ስራሕ ንኸተቋርጽ ሎማዓንቲ ሕቶ ኣቕሪባትልና ኣላ። ንስለቲ ኩሉ ኣብ ዕቤት ኤች ወርልድ ዝተጻወትክዮ ተራ እናኣመስገንኩ፣ ኣብ ዝስዕብ ስራሕክን ህይወትክን ጽቡቕ ዕድል ይምነየልኪ። ንሕቶኺ ብዘይ ዝኾነ ተጻብኦ ተቐቢለዮን ኣጽዲቐዮን ኣለኹ። እዚ ጽምብል ብዙሕ ጋዜጠኛታት ዘለውዎን ብቐጥታ ዝመሓላለፍ ዘሎ መደብን እዩ። ኣብ ቅድሚ ብዙሕ ተዓዛቢያ ቻርሎት ንሕቶኣ ተጽድቖ ዘላ። መሓውር ኤሪኣድኒ ንእለቱ ረዝረዝ ኢለን ዳርጋ ምጻራ ክስእና ኣደለያ። መደባ ነዚ ኣይኮነን ነይሩ። ንቻርሎት ንምፍርራሕ ጥራሕ እዩ ነይሩ። ናይ ብሓቂ ክትገብሮ ትጽቢት ኣይነበራን። ንኻልእ ኢላ ዝፈሓረታ ጉድጓድ እያ ንሳ ተኣትዋ ዘላ። በቃ መቕበሪታ ኮይና። ንቻርሎት ማዕረ ክንድኡ ኣረሜን ክትከውን ኣይተጸበየታን። እቲ ሓቀኛ ድሌታ ንሱ ዘይምዃኑ እናፈለጠት እያ ኣብ ቅድሚ ኩሉ ሰብ ቀጺዓታ። ኤሪኣድኒ፣ ናብ መድረኽ መጺኺ መፋነዊ ዝኾነኪ ቃል ኣስምዕና እምበር። ቻርሎት ብኢዳ እናኣመልከተት ተዛረበት። ከም ዝፍለጥ ወላ ሉካስ እዩ ምስኣ ናይ ስራሕ ምቁራጽ ደብዳቤ ሂብዋ ነይሩ። እንተኾነ ብዘይተፈልጠ ምኽንያት ንናይ ኤሪኣድኒ ጥራሕ ኣጽዲቓቶ። ተገረመት። ወላ ደኣ ኣእጋራ ረዝረዝ ይበልዋ እምበር ትዕቢታ ግን ብቐሊሉ ኢዳ ንኽትህብ ኣየፍቀደላን። ስለዚ ሓቀኛ ስምዒታ ብውሽጣ ቀቢራ ናብቲ መድረኽ ከይዳ ናብቶም ጋዜጠኛታት ጠመተት። ብቐዳምነት ንኤች ወርልድ ኢንተርቴይንመንት ኣብ ዝሓለፈ ዓመታት ንኽዓቢ ስለ ዝሓገዙኒ ከመስግኖም ይደሊ። ከምኡ እውን ንሚስ ጋርሽያ ከመስግና ይደሊ እየ። ብዛዕባ ምቁራጽ ናይ ስራሕ ግን ብዙሕ ክዛረብ ኣይደልን እየ። እቲ ዝምነዮ ብሰላም ምፍላይን ጽቡቕ መጻእን ጥራሕ እዩ። ነዚ ንምግባር ከኣ ወላ ደኣ እቲ ሕቶ ናይ ስራሕ ምቁራጽ ይጽደቐለይ እምበር ብሓንሳብ ካብ ኤች ወርልድ ኣይክርሕቕን እየ። ኣነ ክገብሮ ዝግባኣኒ ዘይተጻፈፈ እንተሎ ኣብ መወዳእታ ከብጽሖ ፍቓደኛ እየ። ዝረኻኸብ ወረቓቕቲ እንተለኒ እውን ከምኡ። ስለዚ ሚስ ጋርሽያ በዚ ወዲ ከምዚ ክትስከፍ የብላን። ንኤች ወርልድ እናገደፍክዮም ንሞዴላትኪ ክትማልእየን ዲኺ? ሃንደበት ሓደ ጋዜጠኛ ዘረባኣ ከይወድአት ጣልቃ ኣተዋ። እዛ ሕቶ እንተዘይትሕተታ ካብ ኤች ወርልድ ብምፍናዋ ብዙሕ ኣይመተሓሳሰባን። ሕጂ ግን እዚ ጋዜጠኛ በታ ዝዓበየት ድኻማ እዩ መጺዋ። ክሳብ ቻርሎት ብላዕ ሂባ ዘዳለወቶ ኮይኑ ተሰምዓ። ኣብዚ ህሞት እወ ወይ ንሼሮል ክማልኣ እየ ክትብል ኣይትኽእልን እያ። በንጻሩ ምሳይ ሞዴል ኣይወስድን እየ ኢላ ድሓር እንተወሲዳ እውን ስማ ብኽሕደት ክለዓል እዩ። ስና ነኺሳ ርእሳ እናነቕነቐት መለሰት። ብርግጽ ኣይክውዕሎን እየ። መዓስ ናብ መድረኽ ደይባን ተዛሪባ ወዲኣን ናብ ናይ ተዓዘብቲ ቦታ ተመሊሳን ኣይተረድኣን። ነቲ ክንደይ መስዋእቲ ከፊላ ኣብ ዓመታት ዘጥረየቶ ሞያ ብቐንጠብጠባያ ብሓንሳብ ሃደሽደሽ ኣቢላቶ። እዚ ኩሉ ሃለኽለኽስ ንነፍሰይ ንምጉዳእ እዩ ነይሩ? እምባእ፣ እቲ ሉካስ ከ ደኣ እንታይ ኮይኑ እዩ ኣጽቂጡ? ክሕግዘኪ እዩ ምሽ ኢሉኒ? እምበኣር ኣብ ልቡ ፍሉይ ቦታ እዩ ዘለኒ ዝብል ዝነበርኩስ ንኸንቱ እዩ። ኤሪኣድኒ ናብ ወቐሳታት ኣበለት። ኤሪኣድኒ ብሕዙን መንፈስ ካብቲ ኣዳራሽ እናወጸት ኣማ ኣማዕደወታ። ረኺብካ ምስኣን ጥዑም ዶ? ኣማ ሓሰበት። ድሕሪ ሰዓታት እቲ ጽምብል ተዛዘመ። ኣማ ነቶም ግድን ክትፋነዎም ዘለዋ ሰባት ተፋንያ ምስ ሪቻርድ ወጸት። እንተኾነ ካብ ህንጻ ኤች ወርልድ ውጽእ ምስ በለት ዘይተጸበይዎ ሰብ ክትጽበዮም ጸንሓቶም። ኤሪኣድኒያ። ኣማ፣ ክዛረበኪ ደልየ ኣለኹ። ኣማ ቀው ኢላ ጠመተታ። ኣዒንቲ ኤሪኣድኒ ቀይሖም ረኣየቶም። ብሰንኪ ሓዘን ድዮም ወላ ቁጥዐ ቀይሖም ዘለዉ ግን ኣይበረሀላን። ኣማ ንኤሪኣድኒ እንታይ ስምዒት ይስምዓ ኣሎ ትርዳእ ኣላ እያ። ቅድሚ ገለ ሰዓታት እዩ ብሕርቃን ዝኣክል ኩሉ ነገር ተሓዋዊስዋ ነይሩ። ስለዚ ካብ ሰብ እልይ ኢላ ነቲ ኣብ ውሽጣ ተቐብቂቡ ዝነበረ ቁጥዐ ከተተንፍሶ ነይርዋ። ሓደ ርግጸኛ ዝኾነትሉ ነገር እንተ ነይሩ ግን ንኤሪኣድኒ ሕርቃን እንተዘይኮይኑ ፍርሒ የብላን። ሪቻርድ ንኸይበኣሳ ኣብ ቅድሚ ኣማ ደው በለ። ኣማ ተረጋጊኣ ብኣይትሰከፍ ዝመስል ኣጠማምታ ጠሚታቶ ኣዒንታ ናብ ኤሪኣድኒ ኣዘረተን። እንታይ ኢኺ ክትብሊ ደሊኺ? ንቻርሎት እንታይ ስለ ዝበልክያ እያ ሰጒጓትኒ? ወይስ ኣብ ቅድሚኣ ገለ ዘእምና ስራሕ ሰሪሕኺ ኢኺ? ጠንቂ ናይ ውድቀታ ንኣማ ሓላፍነት ኣሰከመታ። ኤሪኣድኒ፣ ኣነ ንቻርሎት ከስምዓ ወይ ከእምና ይኽእል እየ ዝብል እምነት ድዩ ዘለኪ? ኣማ መለሰትላን ቀጸለትን። ንምንታይ ኢኺ ቅድሚ ንኻልኦት ምሕታትኪ ንነብስኺ ዘይትሓትያ? እስከ ንምንታይ እያ ቻርሎት ዓቕላ ወዲኣን ሰጒጓትንን ኢልኪ ንነብስኺ ሕተትያ። ደረጃ ስልጣነኺ እንታይ ምንባሩ ክሳብ ምዝንጋዕ በጺሕኺ ዝነበርኪ ኢኺ ትመስሊ። ወይስ ቻርሎት ብዕድመ ስለ ተዓብየኪ ከም ድላይኪ ከተናሽውያ ትኽእሊ እዩ ዝመስለኪ ነይሩ? ነዚ ዘላቶ ደረጃ ሳላኺ ኣይኮነትን በጺሓቶ። ሳላ ብቕዓታን ናይ ምርድዳእ መንፈስን ሰሓብነታን እያ ዕውትቲ ሰብ ኮይና። ምሳይ እናተኸራኸርኪ ንዓኣ እውን እንተዘይትለኽፍያ ከምዚ ኢልኪ ኣይምወደቅክን። ብኸመይ ኢኺ ትርድእዮ ነይርኪ ኣይፈልጥን እየ። ከም ዝርድኣኒ ግን ቻርሎት ንዓኺ ከተዋርደኪ እንተደልያ እቲ ዝቐለለ ስራሕ እዩ ንዓኣ። ኤሪኣድኒ ድሕሪ ቃላት ኣማ ምስማዓ ድንግርግር ኢልዋ ከይተረድኣ ንድሕሪት ንእሽቶ ሰጒማ ካብ ኣማ ረሓቐት። ኣቐዲማ ካብቲ ኣዳራሽ ንስምዒታታ ጼራ ናብ መድረኽ እናደየበት፣ እቲ ጸቕጢ ናይቶም ዝዕዘብዋ ዝነበሩ ሰባት ጥራሕ እዩ ነይሩ። ሕጂ ግን ኩሉ እቲ ሳዕቤን ተረጋጊኣ ውሒጣ ምስ ኣሕቐቐቶ ፍርሒ ተሰምዓ። ኣማ ንስምዒት ኤሪኣድኒ እናረኣየት ብውሽጣ ብህድኣት ተፈሰሀት። ንኤሪኣድኒ ዝጽበያ ዘሎ ጉዕዞ ዘፍርሕ እዩ። ካብ ሕጂ ንደሓር ከም ምስ ኤሪኣድኒ ዝኣመሰለት ጓል ሕድርትና ዘፋጥጥ ምኽንያት የብላን። ስለዚ ምስ ሪቻርድ ኮይና ኣብ ዝነበረቶ ገዲፋታ ከደት። ገና ጉዳይ ቻርሎትን ሉካስን ኣይተፈጸመን ኣሎ። ሪቻርድ ንኣማ ብቐረባ ብድሕሪኣ እናሰዓበ ኣዘኻኸራ። ዕላምኡ ይኹን ውጥናቱ ሕቡኣት እዮም። ከም ናይ ኤሪኣድኒ ብቐሊሉ ከተንብቦ ኣይትኽእልን ኢኻ። ስለዚ ጥንቃቐ ዘድልዮ ሰብ እዩ። እንተ ደኣ ወላ ንሉካስ ደድሕሪ ኤሪኣድኒ ኣስዒባቶ፣ መን እዩ ንዓኻ ካብ ሰራሕተኛታት ንምንቅስቓሳትካ ዓይኑ መሊኡ ክጥምተላ? መቐናቕንቲ እንተዘይብልካ ከም ናቶም ምስኣ ኢኻ ክትጠማመት። ስለዚ ርዱእ እዩ፣ ንኸውድቐና ዝከኣሎ ክገብር እዩ። ፍርሒ ዝበሃል ዘይብልኪ ኢኺ ትመስሊ። ማዕጾ ናይታ ቫን እናኸፈተላ ምንጪ ትብዓታ እናገረሞ ተዛረበ። ኣብ መኪና ኣትያ ኮፍ ምስ በለት ዓቲባ መለሰትሉ። ኣብቲ ቅኑዕ ኢለ ዝኣምነሉ መገዲ ይጓዓዝ ከም ዘለኹ እየ ዝኣምን። ስለዝስ እንታይ ኮይነ ኢለ እየ እሞ ክፈርሕ? እቲ ሓቢእኽዮ ዘለኺ ሰብኣይ ኣዝዩ ድኹም ሰብ ንስኺ ትኣልዮ ወይ ኣዝዩ ሓያል ምንጪ ትብዓት ክኸውን ኣለዎ። ዘይትተሓማመቑ መጻምድቲ ኢኹም ኣይብልን እየ። ስለዚ እቲ ቀዳማይ ድዩ ወላስ እቲ ዳሕረዋይ እዩ? ስምዒታ ከይተቐየረ ርእሳ እናነቕነቐት ተዛረበት። እዚ ንውልቃዊ ህይወተይ ዝምልከት ሕቶ እዩ። ስለዚ ክትሓተኒ የብልካን። ኦው፣ ጸገም የለን። በሊ፣ ብዛዕባ ምድላዋት ስእሊ ናይ ሄሪ ቪዥን ንዘራረብ። መስኮ ንኽንከይድ ሰለስተ መዓልቲ እዩ ተሪፉና ዘሎ። ብዛዕባ ውልቃዊ ህይወታ ገዲፉ ካልእ ኣርእስቲ ኣልዓለ። ቀንዲ ዕላምኡ ንኣማ ሓንቲ ብልጽቲ ዓለም ለኻዊት ሞዴል ንምግባር እዩ። ማዕረ ማዕሪኡ እውን ስም ኤች ወርልድ ንምዕባይ እዩ። ናይ ዓመታት ተመክሮኡ ፍረ ጻማ ክሓፍሰሉ ይደሊ እዩ። ድኻም እናተራእያ ርእሳ ነቕነቐትሉ። ሰለስተ ጽሩያት መዓልቲ ዕረፍቲ ኣለዋኒ ማለት ድዩ? ብጣዕሚ ጽቡቕ እምበር፣ ካብ ኤሪክ ከይተፈለኹ ክቕኒ። ሪቻርድ ብጎቦ ዓይኑ ነቲ ሓድሽ ስምዒታ ኣንበቦ። ኩሉ ግዜ ስምዒት ኣልቦ ዘይምዃና ኣስተውዓለላ። ብዝያዳ ብዛዕባ እቲ ሕቡእ ተፍቅሮ ሰብኣይ ክትሓስብ ከላ ገጻ ብርህ እዩ ዝብል። ነቲ ሰብኣይ ዝያዳ ንኽፈልጦ ተሃንጠየ። ከመይ ዝበለ ሰብኣይ እዩ ንኣማ ማዕረ ክንድኡ ኣብ ትሕቲ ቁጽጽሩ ኣእትይዋ? ግድን ሓደ ረጒድ ቆርበቱ ድምብርጽ ዘየብሎ ክኸውን ኣለዎ። ካብተን ክልተ ግምታቱ እታ ቀዳመይቲ ክኸውን ከም ዝኽእል ደምደመ። ናይ ኣማ ምእላይ ዘድልዮ ሰብኣይ፣ ንግበሪ ኣይትግበሪ ዝብል ሰብኣይ ዝጻወር ዓቕሊ ዘለዋ ኣይትመስልን። ድሕሪ ነዊሕ ምጽባዮም፣ ሊዛ ንኣማን ሪቻርድን ካብ ህንጻ ኤች ወርልድ ወጺኣ ተጸንበረቶም። ማዕጾ ናይታ ቫን ከፊታ እትው ምስ በለት፣ ብሓጎስ ክትስዕስዕ ጀመረት። ይቕሬታ፣ ነዊሕ ከም ትጽበየኒ ብምግባረይ፣ ሓሓሊፈ እንድየ ዝተፈላለየ ሕሜታታት ክሰምዕ ጸኒሐ። ተዛረበት። ኤሪኣድ ንጠለባ ብምጽዳቑ ሕጉስቲ ኣይትመስልን እያ። ንቻርሎት ንኽትዛረባ እንድያ ናብ ቤት ጽሕፈት ቻርሎት ከይዳ። ክትዋረድ እንተዘይኮይኑ፣ ከይዳ ተፍርዮ የብላን። ሪቻርድ ተጸዊጉ ተዛረበ። እንተኾነ ግን፣ ኣሬል ኣብ ትሕቲኣ ከም ዘላ ከይትዝንግዓ። ግዜኣ ሓልያ ትፍንጀር ፈንጂ ኮይና እያ ትስምዓኒ ዘላ። ስለዚ፣ ጥንቃቐ ከድልየና እዩ። እንተ ደኣ ኣቐዲማ ዝኾነ ምንቅስቓስ ዘይጌራ፣ ኣቐዲምና ንንቀሳቐሰሉ ምኽንያት የብልናን። ኣማ ብዙሕ ስክፍታ ዘለዋ ኣይትመስልን። ብዘይካ ኤሪክ እንታይ ትሓስብ ኣላ ክግምታ ዝኽእል ሰብ ዳርጋ የለን። ሪቻርድ ብዛዕባ እቲ ሕቡእ መልእኽታ ግምት ኣለዎ። ስለዚ ንኸረጋግጽ ሓተታ። ክሳብ ኤሪኣድኒ ኣቐዲማ ስጉምቲ ትወስድ ክትጽበዪ ኢኺ ማለት ድዩ? ኣማ ንሕቶኡ ብቓል ከይመለሰት ክምስ በለት። ጽቡቕ ከም ዝገመተያ ብሓሳብ ኣረጋጊጻትሉ። እቲ ቀደም ኣንጻር ኣምበር ይኹን ሕጂ ኣንጻር ኤሪኣድኒ ኮነ ኣሬል እቲ ፍጻሜ ፍልልይ የብሉን። ወንጨፍ ባዕላ ወቒዓስ ባዕላ ተእውዩ ነገሩ። ዝፈሓርኣ ጉድጓድ መቕበሪተን እያ። ነዚ በጺሓቶ ዘላ ደረጃ ኣብ ምብጽሑ ቀሊል ዘይኮነ ተራ እየን ተጻዊተን። እኩያት ኣብ ልዕሊኣ እከይ እንክሓስቡ መሊሶም እዮም ጸዓት ዝኾንዋ። ቻርሎት ንጣዕሳ ኤሪኣድኒ ዝሰምዕ እዝኒ የብላን። ሓንሳብ ኣብ ዝርዝር ጸላእታ ንዘእተወቶም ሰባት ድሕሪ ሕነኣ ምምላስ ንድሕሪት ቁሊሕ ኣይትብልን እያ። እሞ ኸኣ ምስ ወደቑ ስሒባ ከተተስኦም ዘይሕሰብ እዩ። እናተዛረበ ንምልልስ ቻርሎትን ኤሪኣድንን ከም ተዋሰእቲ ኣቐሚጡ ኣብ ርእሱ ኣዋስአን። ኣብ ቤት ጽሕፈት ቻርሎት ኮፍ ኢለን ከም ዘለዋ ገይሩ እዩ ዝቐርጸን። ሓድሕድ ስምዒተን ተጻራሪ እዩ ዝመስል። ቻርሎት ንህላዌ ኤሪኣድኒ ከይተገደሰት፣ ርእሳ ከየቕንዐት፣ ንዝተፈላለዩ ወረቓቕቲ እናኣንበበት ትፍርሞም። ኤሪኣድኒ ንኽትዛረብ ንንውሕ ዝበለ ግዜ ሰጋእ ምጋእ በለት። ካብ ኣብዚ ዕንይንይ ትብሊ፣ ነቶም ዘይተጻፈፉ ስራሕትኺ ምጽፋፍ ዶ ኣይምሓሸክን? ቻርሎት ስራሓ እናጻፈፈት ሓተተት። ቻርሎት፣ ንኤች ወርልድ ንኽገድፋ ድላይ የብለይን። ኤሪኣድኒ መለሰትን ቀጸለትን። እቲ ጌጋ ናተይ ምዃኑ ይርድኣኒ እዩ። ቀይዲ በታኽ ኮይነ ክሳብ ድላየይ ንኽትፍጽምለይ ጸቕጢ ክፈጥረልኪ ኣይነበረንን። ስለዚ ይቕሬታ፣ ንሞያይ ብዘይከውን ኣገባብ ቁም ነገር ኣልቦ ክገብሮ ኣይደልን እየ። ህይወተይ ሰኣን ትሕት ምባል ከዕንዎ ኣይደልን እየ። ትዕቢታ ጉሒፋ ንብዓት ክትርሽሖ ጀመረት። ንመጀመርያ ግዜ እያ ንስዕረታ በዛ ኣገባብ ትኣምን ዘላ። ስራሕኺ ከም ተቋርጽዮ ኣብ ቅድሚ ሜድያታት ክሳብ ቃልኪ ኣስሚዕኪ ኢኺ። ኣብ ሕጂ በጺሕኺ ትልምንኒ ብምህላውኪ ብገዛእ ኢድኪ ዶ ኣይኮንክን ኢኺ ንገጽኪ ትጸፍዕዮ ዘለኺ? ቻርሎት፣ ብልበይ እየ ተጣዒሰን ካብ ጌጋይ ተማሂረን እየ። በጃኺ ሓንቲ ናይ መወዳእታን ዕድል ሃብኒ። ነዚ ቃላት ዝሰምዐት ቻርሎት ነቲ ትሰርሖ ዝነበረት ስራሕ ኣቋሪጻ ቀኒዓ ጠመተታ። ዝርድኣኪ ነይሩ እንተኾይኑ ብዙሕ ግዜ ዕድል ሂበኪ፣ ንስኺ ግን ኣይተጠቀምክሎምን። ከመይ ኢሉ እዩ ሓደ ኣካየዲ ስራሕ ናይ ሓንቲ ትካል ብኸምዚ ኸማኺ ኣብ ትሕቲኡ ዘሎ ማናጀር እናተፈራርሐ ርእዩ ከም ዘይረኣየ ትም ኢሉ ዘጸቅጥ? መን ኢኺ እባ ንስኺ? ቻርሎት ብኣጻብዕታ ናብ ኤሪኣድኒ ካብ ጽፍሪ እግራ ክሳብ ጸጉሪ ርእሳ እናኣመልከተት ዘረባ ቀጸለት። ኤሪኣድኒ፣ ነዛ ነብስኺ ልዕሊ ዓቐን ኢኺ ኣተዓባቢኽያ። ከመይ ዲኺ ጌርኪ ኢኺ ኣብ መንጎይን መንጎ ኣማን ደው ክትብሊ ሓሲብኪ? ኣማ ኣባል ኤች ወርልድ ንኸይትኸውን ዘይገበርክዮ ኣይነበረን። ኣብ መወዳእታ ግን ኣይሰመረልክን። ንኸምዚ ኸማኺ ሓንቲ መን ምዃና ዘይትፈልጥ ሰብ ኣብዚ ኢንዳስትሪ ስራሕ ክትቆጽር ትደሊ ኢንተርቴይንመንት ኣላ ኣይብልን እየ። ሓደ ክንጽረልኪ ዝደልዮ ነገር ኣሎ። ክሳብ ኣነ ኣካየዲት ስራሕ ናይ ኤች ወርልድ ዝኾንኩ ደጊምኪ ኣብዚ ክትሰርሒ ኢልኪ ከይትሓስቢ። ሙሉእ ኣካላት ኤሪኣድኒ ካብ ቁጽጽራ ወጻኢ ኮይኑ ኣንቀጥቀጠ። ንመጀመርያ ግዜያ ቻርሎት ብዘይ መለሳ ተዋርዳን ተነኣእሳን ዘላ። እምበኣር ስምዒት ሕስረትን ውርደትን እዚ እዩ ዝመስል። ኤሪኣድኒ ብውሽጣ ሓሰበት። ልዕሊ እዚ ንውርደታ ክትጻወሮ ኣይከኣለትን። ካብቲ ኮፍ ኢላቶ ዝነበረት ንኽትወጽእ ተበገሰት። እምበርከ ደጊመ ርእሰይ ከቕንዕ ክኽእል ድየ? እተን ናይ መወዳእታ ተሪፈንኣ ዝነበራ ተስፋ ብቻርሎት ተሓንኲኸን እየን። ኣብ ሳልሳይ ደርቢ ምስ በጽሐት ምስ ሉካስ ጎፍ ተበሃሃለት። ንቁሩብ ብዘይ ሰም ተጠማመቱ። ድሕሪ ቁሩብ ኤሪኣድኒ ንኻልኢት ዝኸውን ዓይና ዓመተቶን ተበገሰትን። ንኽትሓልፎ ኣብ ጎኑ ምስ በጽሐት ሕሹኽ በለቶ። ሕነይ ፍደየለይ ኢኻ። ወላ ደኣ ቻርሎት ደድሕሪ ኤሪኣድኒ ኣይተስዕቦ፣ ሓደ መዓልቲ ከም ዘይተርፎ ይፈልጥ እዩ። ስለዚ ሪቻርድን ኣማን ኣብ ጎኒ እናመችኦም ትም ኢሉ ኣይክርእዮምን እዩ። ዝገበርኩ ገይረ ሕነኺ ከም ዝፈድየልኪ ቃል ይኣትወልኪ። ሕነኣ ከም ዝፈድየላ ቃል ኣተወላ። ቃሉ ምስ ሰምዐት ሓደ ዕዮ ዝፈጸመት ኮይኑ ተሰምዓ። ኣይጸንሐትን። ኣብ ሓደ ጸግዒ ተጸጊዓ ኣብ ከባቢኣ ሰብ ከም ዘየለ ኣረጋጊጻ ፊቕፊቕ እናበለት ጓሂኣ ክተውጽኦ ጀመረት። ኣነ ደኣ እዚ ከጋጥመኒ ኢለ ዘይሓሰብክዎ። ብውሽጣ ሓሰበት። ግን ከኣ እኮ ኣሬላ ኣብ ትሕተይ ክሳብ ዘላ ክብረይ ንኽመልሶ ዕድል ኣለኒ ማለት እዩ። ንተስፋኣ ገለ ጩራ መጠወትሉ። ድሕሪ ጽምብል ናይ ኤች ወርልድ፣ ሪቻርድ ብዛዕባ መገሽኦም ንኽዘራረቡ ንኣማ ናብ ሄሪ ቪዥን ሒዝዋ ከደ። ርክቦም ምስ ወድኡ፣ ንገዝኣ ንኸብጽሓ ምስ ሊዛ ሒዝወን ተበገሰ። ወላ ደኣ ናይ ሰለስተ መዓልቲ ዕረፍቲ ይሃልኺ፣ ህልም ክትብሊ የብልክን። መገሻ ኮነ ፍልይ ዝበለ መደባት ምስ ዝህልወኪ ሓብርኒ ኢኺ። እንታይ የጋጥም ኣይፍለጥን እዩ። ንእንተታት ክዳሎ ኣለኒ። ኣብ ምፍልላዮም ናብኣ እናጠመተ ተዛረበ። ብዛዕባ ሕሜታታት ብዙሕ ኣይስከፍን እየ። ወትሩ ባዕልኺ ምስ ተዋጸእክዮ ኢኺ። ብዙሕ ኣይትሰከፍ። እንታይ ክገብር ኣለንን የብለይን ይርዳእኒ እዩ። ኣማ ዓይና ዓሚታ ርእሳ እናነቕነቐት ተዛረበት። ቁጽሪ ናይታ ንሳፈረላ ነፋሪት ናብ ሊዛ ስደዶ ኢኻ። ትኬት ባዕለይ ክገዝእ እየ። እንታይ ማለትኪ እዩ? ድንግርግር ኢልዎ ጠመታ። ኣይጸንሐን ግን ሓሳባ ተረድኦ። ሰብ ዲኺ ምሳኺ ክትማልኢ ደሊኺ? እዚ እሞ ፈጺሙ ክኸውን ዘይብሉ እዩ። ናብ ስራሕ ኢኺ እኮ ትኸዲ ዘለኺ። ብሓደ ከለኹም ክትሰኣልሉ ትኽእሉ ዕድላት ኣዝዩ ብዙሕ እዩ። ኣማ ዓይና ከፊታ ብዘይ ቃል ጠመተቶ። ማዕረ ክንደይ ኢኹም ክትፈላለዩ ዘይትደልዩ? ሪቻርድ ሓተታ። እወ፣ ማዕረ ክንደይ ኢና ወትሩ ብሓደ ክንህሉ ንደሊ። ፎኪስ ክምስታ ክምስ እናበለት መለሰትሉ። እንታይ ስለ ዝረኣኹሉ ኢኺ ማዕረ ክንድኡ ኣፍቂርክዮ? ማዕረ ክንድኡ ዝፍቀር እንተኾይኑ ስለምንታይ ብተደጋጋሚ ኣብ ሽግር እናወደቅኪ ክሕግዘኪ ዘይፈተነ? ሪቻርድ ነቕጽና ኣማ ኣይተረድኦን። ሓደ ብሰበይቱ ዝእለ ሰብኣይ ንሪቻርድ ሙሽሙሽ እዩ። ብዝያዳ ናብ ሓደ ዝተሓላለኸን ዘብለጭልጭን ኢንዳስትሪ ዝርከብ ሰብ ናይ ብሓቂ ብኣማ ዝግደስ ሰብኣይ እንተዝኸውን ነይሩ መሓለየላ ተጸባይ ኣይምኾነን። ኣማ ክምስ በለት። ሊዛ ብድሕሪት ኮይና ክምስ በለት። ሰብኣይ ኤሪክ ሮበርት ምዃኑ እንተትፈልጥ ነይርካ ነዚ ቃላት ኣይምደገምካዮን። ብውሽጣ ሓሰበት። ስለ ዘይረኣኻዮስ ካባኻ ዝሕባእ ዘሎ ኣይምሰልካ። እቲ ሓቂ ሓደ ከምዚ ከማኻ ንእሽቶ ማናጀር ብቐሊሉ ክረኽቦን ክርእዮን ስለ ዘይክእል እዩ። ምስ ፈለጥካ ብስንባደ እኮ ተሓሊፉልካ እዩ። ኣብ ውልቃዊ ህይወተይ ዝኾነ ርእይቶ ንኸይህልወካ ቃል ኣቲኻለይ ኢኻ። ኣማ ተዛረበት። ወላ ደኣ ክዛረብ ድላይ ይሃልዎ፣ ንመብጽዕኡ ክጥሕሶ ግን ከበዶ። ብዘይ ቃል ርእሱ ነቕኒቑ ኢዱ ሃበ። እንታይ እሞ ክብለኪ እየ? ምስ ከመይ ዝበለ ሰብ ፍቕሪ ሒዙኒ ኣሎ ኣጢዐ ዝፈልጥ ሰብ እየ። ማዕረ ክንደይ ብፍቕራ ከም ትተኣማመን ኣፍለጠቶ። ድሕሪ ምዝርራቦም ካብታ ቫን ብሓገዝ ሊዛ ወጸትን በቲ ውቁብ ብሎክ ናይ ትሬቢካ ናብ ገዛኣ ተመራሪሐን ተበገሳን። ወላ ደኣ ብተደጋጋሚ ከም ተፍቅሮ ትግለጽ፣ ብዓይኒ ሪቻርድ ግን ካብ ሰበይቱ ዝጽበ ሰብኣይ ሓውሲ መርዲ እዩ። እንተኾነ ኣብዚ ግዜ ብዛዕባ ምሽቲ ሰብኣይ ንኽሓስብ ግዜ የብሉን። ቀዳምነቱ ናብ ኤች ወርልድ ተመሊሱ ንቻርሎት ምሕጋዝ እዩ። ንኤች ወርልድ ኢንተርቴይንመንት ገስረጥረጥ ኢሉ እዩ ገዲፍዋ። ኣማ፣ ናይ ብሓቂ ዲኺ ንሪቻርድ ብዛዕባ ኤሪክ ከይነገርክዮ ስቕ ክትብሊ? ሊዛ ደድሕሪ ኣማ እናሰዓበት ብኽምስታ ሓተተታ። ጸጸኒሑ ንኤሪክ ከናእሶ ከሎ ሰብኣይኪ መን ምዃኑ ነጊረ ክንደይ ግዜ ኣፉ ከትሕዞ ትንዕ ዘይበልኩ። ኣማ ብኽምስታ ተሰኒያ ንማዕጾ ገዛኣ ከፊታ ምስ ኣተወት ጥዑም ጨና ናይቲ ዝኽሸን ዝነበረ መግቢ ተቐበላ። ብደስታ ትንፋሳ ክሳብ ዝሓጽራ ዓይና ዓሚታ ንውሽጢ ሳምቡኣ መጠጠቶ። ምስኣ ተንፈሰት ተዛረበት። ገና ሙሉእ ብሙሉእ ኣይኣመንክዎን ኣለኹ። ሊዛ እውን ደድሕሪ ኣማ ምስ ኣተወት ነቲ ጥዑም ጨና ጨነወቶ። ኤሪክ ምግቢ ይሰርሕ ከም ዘሎ ምስ ተረድኣ ንእለቱ ኣፋ ማይ መዓጎን ኣርእስቲ ቀየረትን። ጠሚኑ ኣሎ። ንምንታይ እሞ ብሓደ ዘይንድረር? ኣማ ንዘረባ ሊዛ ዝኾነ ኣየመኽነየትሉን። ወላ ደኣ ሊዛ ንሰብ ሓዳር ሜሳ ትኾኖም ከም ዘላ ይረዳእያ። ነቲ ሃንደበት ጉርምሪም ክብል ዝጀመረ ከብዳ ግን ገጽ ክትከልኦ ኣይደለየትን። ሰለስቲኦም በቢኣቶም ሒዞም ንኽድረሩ ኣብ ሓደ ጣውላ ኮፍ በሉ። እንተኾነ ሊዛ ኣማ ካብ ናታን ናይ ኤሪክን ፍልይ ዝበለ ምግቢ ትበልዕ ከም ዘላ ኣስተውዓለትላ። ድሕሪ ቁሩብ ምፍዛዝ ናብ ቡናኣ ተመሊሳ ሓተተቶም። ኩሉ ግዜ ኣብ ግዜ ድራር ነንበይኑ ምግቢ ኢኹም ትበልዑ ማለት ድዩ? ገሪሙኪ ድዩ? ኣማ መለሰት። ከም ናትኩም ክበልዕ ትጽበየኒ ኣለኺ? ማዕረይ፣ ቅርጸይ ባ ክሕሉ? ዋው፣ ሰብኣይኪ ደኣ ናይ ብሓቂ ሰብኣይ። ሊዛ ከይተረድኣ ንኤሪክ ወደሰቶ። ብወገኑ ኤሪክ ንዕላለን ብዙሕ ኣየድሃበሉን። ነቲ ኣብ ኢዱ ዝነበረ ወረቓቕቲ እዩ ዓቲቡ ዘንብቦ ነይሩ። ኣማ ምስ ኣስተውዐለትሉ ንቁሩብ ቀው ኢላ ጠመተቶን ነቲ ወረቐት ኣሕደገቶን። እናበልዐ ምንባብ ምስ ዝቕጽሎ ኣብ ስርዓተ ምሕቓቕ ምግቢ ገለ ጸገም ከየጋጥሞ ስለ ዝተሰከፈት እያ። ቀኒዑ ጠመታን ኢዱ ሰዲዱ ርእሳ ጠፍ ኣበላን። ሊዛ ንምንቅስቓሳቶም ኣስተውዐለትሉ። ብዘይ ዝኾነ ሰጋእ ነቲ ትበልዓሉ ዝነበረት ማንካ ኣብ ልዕሊ እቲ ብያቲ ኣቐመጠቶን በይኖም ንኽትገድፎም ተስአትን። ከም ዝመስለኒ ክገድፈኩም እየ ዝመስል። ዋ፣ ኣሻብኪ ደኣ እቲ ዝቐረብክዮ ምግቢ ኸማን ዘይወዳእክዮ? ኣማ ተዛረበት። ጸገም የብሉን፣ ደጊመ ኣብዚ ገዛ ንኽበልዕ ሽውሃት ዘለና ኣይመስለንን። እናተዛረበት ነቲ ኣብ ሳሎን ዝነበረ ቦርስኣ ኣልዓለቶን ንበይኖም ገደፈቶምን። ከምዚ ተራ ሰብ ኣብ ዘይደረጃኣ ኣብ ቤት ንጉስ ሕልኽልኽ ትብል ዘላ ኮይኑ እዩ ተሰሚዕዋ። ድሕሪ ድራር ኣማን ኤሪክን ኣብ ሓድሕዶም ተጸጋጊዖም ፊልም ይርእዩ ነበሩ። ብዘየገድስ ደረጃ ስርሖምን ቁጠብኦምን ኣብ ገዝኦም ከም ተራ ሰብ ሓዳር እዮም። እታ ፊልም ብዛዕባ ዋና ዘይብሎም ናይ ጎደና ኣኻልብ እያ ተዘንቱ ነይራ። ኣማ በታ ፊልም ሕማቕ ተሰሚዕዋ ድምፂ ዘይብሉ በኽያት በኸየት። ንብዓታ ማዓጓጉርታ ሓሊፎም ናብ ጉስሚ ኤሪክ ኮረር ኢሎም በጽሑ። ኤሪክ እንታይ ኢሉ ከም ዘጸናንዓ ስለ ዘይፈለጥ ሶፍቲ ኣቐበላ። ማዕረ ክንድኡ ልቢ ትትንክፍ ፊልም ድያ ደኣ ትነብዒ? ኣማ ርእሳ ነቕነቐትሉ። ርእሳ እናነቕነቐት ኣብቲ ቴሌቭዥን ከም ሃሳስ ሰማያዊ ጽላሎት ገይራ ረኣየቶ። ንብዓታ ብሰንኪ እታ ፊልም ጥራሕ ኣይኮነን፣ ኮላይ በቲ ኣብ ጎና ዝነበረ ሰብኣያ እዩ። እቲ ሓደ ካብ ዓለምና ዘለዉ ዝመልክዑ ደቂ ተባዕትዮ ዝኾነ ኤሪክ ኣብ ስርሑ መወዳድርቲ ኣልቦ እዩ። ከምኡ እውን ኣብ ስራሕ ገዛ ኾነ ሓዳሩ እቲ ዝበለጸ ኣበርክቶ ዘለዎ ሰብኣይ እዩ። ነዚ ሰበይቱ ንሳ ባዕላ እያ። ክንዲ ዝሃለወ ገንዘብ ይሃልኻ፣ ካብ ዓራት ተሲእኻ ንበዓልቲ ቤትካ ብፍቕሪ ብኬሪ ማይ ናብ ዓራት ካብ ምቕባል ዝበለጽ ፍቕሪ የለን። ኣይኮነን ዓበይቲ ነገራት ከምዝታት ክገብረላ ከሎ እያ ማዕረ ክንደይ ከም ዘፍቅራ ትርድኦ። ኤሪክ ንስሙ ኣድመጸት። ኣብዘን ዝስዕባ ሰለስተ መዓልታት ስራሕኻ ኣጻፊፍካ ምሳይ ንመስኮ ንኽትከይድ ድልው ዶ ትኸውን? ከም ዝመስለኒ ካባኻ ተፈልየ ዝኽእሎ ኮይኑ ይስምዓኒ የለን። ብርግጽ ከኣ እምበር ብዘይ ብኡ ኣነ እውን በይንኺ ክሰደካ ኣይደልን እየ። መስኮ ብዙሕ ገበነኛታት ዘለዎ ሓደገኛ ቦታ እዩ። ዝኾነ ከጋጥመካ ኣይደልን እየ። ድሕሪ ንመልሱ ምስማዓ እቲ ዝስማዓ ዘሎ ስምዒት ብቓላት ገሊጻ ትኽእሎ ኮይኑ ኣይተሰምዓን። ቀኒዓ ኣብ ምዕጉርቱ ሰዓመቶ። ሃንደበት ሪቻርድ ኣብ ልዕሊ ኤሪክ ዘለዎ ርድኢት ዘከረቶ። ነቲ ዝጸንሐ ክምስተኣ መሊሳ ክምስታ ወሰኸትሉ። መዓልትኻ ጥራሕ ተጸበ። መን ምዃኑ ምስ ፈለጥካዮ ክልተ ግዜ ክትዛረብ ኢኻ። ብውሽጣ ሓሰበት። በዓል ቤተይ ካብ ሰበይቱ ዝጽበ ሰብኣይ ኣይኮነን። ኤሪኣድኒ ድሕሪ እቲ ዘየዳግም ስዕረታ ኣብዚ ግዜ ናብ ተብሎ ኣይነበራን። እታ ሓንቲ ዕድላ ንኣርየል ብተኣምር ናብ ረብሓኣ ምስተውዕላ እዩ። እንተኾነ ሓደ ዘይስተውዓለትሉ ነገር ኣሎ። ኣርየል ኣብዚ ቀረባ መዓልታት እያ ካብ ስታር ኤጅ ተሰጒጓን ቀሪባታን። ንጠባያ ኮነ ትውዕለሎም ቦታታትን ኣይትፈልጦን እያ። ከምዚ ዓይኒ የብለይ ስኒ የብለይ ዝዓይነቱ ተስፋ ሒዛ እያ ክትጓዓዝ። እቲ ጉዕዞ እውን ኣብታ መዓልቲ ፈለመቶ። ንኽራኸባ ደጋጊማ ደው ኢላትላ ኣይተቐበለታን። ኣብቶም ምስኣ ከላ ዝበጽሓቶም ቦታታት ኮነ ክትከዶም ትኽእል እያ ዝበለቶም ቦታታት ከይዳ ኣይረኸበታን። ጸጸኒሕካ ምድዋል ኣይቋረጸቶን። ድሕሪ ክንደይ ደወል ምሸት ምድሪ ተቐበለታ። ሃሎ ኣርየል፣ ኣብ ክለር ናይት ባር ኣለኹ። ሓቢርክ ምሳና ንኽትዘናግዕ ናብኡ ምጺ። ኣርየል ተዛሪባ ሞባይላ ዓጸወታ። ኤሪኣድኒ ኩነታት ኣርየል ኣሰከፋ። ጸኒሓ ግን እወንታዊ ኣተሓሳስባ ንኽህልዋ መረጸት። ምናልባት ነቲ ዘጓነፋ ጸቕጢ ንኸተንፍሶ እያ ኣብ ባር ትህሉ ኢላ ደምደመትላ። እንተኾነ ኣብቲ ባር ምስ በጽሐት ግን ኣዒንታ ንእሎት እዮም ፈጢጦም። ኣርየል ቀይሕ ናይ ደቂ ኣንስትዮ ባርኔጣ ገይራ ኣገባብ ዘይብሉ ሳዕስዒት ክትስዕስዕ እያ ጸኒሓታ። ኤሪኣድኒ እናጎየየት ከይዳ ብቕልጽማ ሒዛ ክትስሕባ ጀመረት። እንተኾነ ኣርየል ምስ ውንኣ ኣይነበረትን። ንኢዳ ፈንጺጋ ካብ ኢድ ኤሪኣድኒ ኣገላገለቶ። መን ኢኺ ንስኺ ንዓይ ትሕዝኒ? ነቲ ዘይንቡር ገጽ ኣርየል ዝረኣየት ኤሪኣድኒ ሓደ ነገር ቅጅል በላ። ሓሽሽ። ዋ፣ ጓል 16 ዓመት ከላ? ምእማኑ ስኢና ንኻልኢታት ኣብ ዝነበረቶ ደረቐት። ንዒ ሰዓብኒ። ደጊማ ብኢዳ ሒዛ ክትወስዳ ፈተነት። መሓርኒ እስከ። ኣርየል ንኤሪኣድኒ ጎነጸታን ካብ ኣብ ጥቓኣ ዝነበረ ጣውላ ጥርሙዝ ኣልዒላ ርእሳ ፈግአታን። ኣበይ ይፈልጠኪ ዝስዕበኪ? ዘይፈልጦ ሽግር ኣለኪ ድዩ ምሳይ? ወያል። እቶም ኣብ ከባቢኤን ዝስዕስዑ ዝነበሩ ሰባት ነቲ ሻሕ ዝብል ድምጺ ምስ ሰምዑ ሳዕስዒቶም ኣቋሪጾም ጠመትወን። ኣርየል ነታ ተፈጊኣ ኣብ ትሕቲኣ ዝወደቐት ኤሪኣድኒ ምስ ረኣየታ ንቆቢዓ ናብ ገጻ ኣትሒታ እናጎየየት ካብቲ ባር ሃደመት። ብሰንኪ እቲ ሃሳስ መብራህቲ ናይቲ ባር ንኣርየል ጥዑይ ገይሩ ዘለለያ ሰብ ኣይነበረን። ሃራሚት ምስ ሃደመት ብዙሓት ንኤሪኣድኒ ቀረብዋን ተገዲሶም ከመይ ከም ዘላ ሓተትዋን። ደሓን ዲኺ? ደንዚዛ ድሕሪ ምጽናሕ ናብ ውንኣ ተመለሰትን ነቲ ከቐንዝዋ ጀሚሩ ዝነበረ ርእሳ ሓዘቶን። ካብቶም ከቢቦማ ዝነበሩ ሰባት ሃንደበት ሓደ በርቂ ዝኾነ ዘረባ ተዛረበ። እዛ ሃሪማትኪ ዝሃደመት ጓል ኣማ ሚለር እያ ሓቀይ? እቲ መልክዓስ ንሳ ኮይኑ ተሰሚዕኒ። ኣማ? ሽም ኣማ ክጽውዑ ዝሰምዐት ኤሪኣድኒ ኣብ ግብ ዝበለ ጸልማት ናይ በይና ጸሓይ ዝረኸበት ኮይኑ ተሰምዓ። ነቶም ከቢቦማ ዝነበሩ በብሓደ ጠመተቶም። ተስፋ ይገብር ከይተረድኣ ስለ ዝፈጸመቶ ከም ምስጢር ክትሕዝዎ። ብሰንከይ ሽማ ክባላሾ ኣይደልን እየ። እንቋዕ ጥራሕ ንስኺ ደሓን ኮንኪ እምበር ንዝኾነ ሰብ ኣይክንነግርን ኢና። ንጠለባ ከም ዝተቐበልዎ ኣረጋገጹላ። ሆስፒታል ዘይትኸዲ፣ ምናልባት ንማህረምትኺ ሕጂ ሸለል እንተልክዮ ጸኒሑ ረኽሲ ክፈጥረልኪ ይኽእል እዩ። ኣቦይን ኣደይን ነንበይኑ ጸሎቶም ከም ዝበሃል፣ ንሶም ብዛዕባ ጥዕናኣ ይሓትዋ፣ ንሳ ብዛዕባ እከይ ትሓስብ። እምበኣር ንስኹምስ ምስጢር ትሕዙ ኢኹም። ውጽእ ኢለ ድፍእ ምስ ኣበልኩኹም ቶሾሽ ቶሾሽ ከም ትብሉ ርዱእ እዩ። ደሓን እየ፣ ብዙሕ ዘሰክፍ ኣይኮነን፣ ምኻድ ኣየድልየንን እዩ። ካብቲ ወዲቓቶ ዝነበረት ብገለ ሰባት ተደጊፋ ወጸት። ድሕሪ ተሲኣ ነብሳ ደሓን ከም ዘሎ ምርግጋጽ ቀልጢፋ ካብ ከለር ናይት ባር ወጸት። ናብ መኪናኣ እናኸደት ኣርየል ከመይ ከም ዝነበረት ዘከረቶ። ቆቢዕ ገይራ እያ ነይራ። ኣብቲ ባር ዝነበሩ ሰባት ጽቡቕ ገይሮም እንተዘይቀሪቦማ ከለልይዋ ኣይክእሉን እዮም። ብዘይ ብኡ ትሕቲ ዕድመ ብምዃና ዝተመስርሐ መንነት ገይራ እያ ናብቲ ባር ክትኣቱ ትኽእል። ኣብዚ ዕድመ እዚ ሓሽሽ ክትወስድ ካብ ጀመረት ብሩህ መጻኢ የብላን። ንሕጂ እምበር ንመጻኢ ክትረብሓላ ኣይትኽእልን እያ። ነዚ ኣጋጣሚ ተጠቂማ ንኣማ ኣጸሊማ ናብቲ ዘላቶ ደረጃ እንተለኪማታ ቃንዛኣን ሕርቃናን ነበረ ክኾነላ እዩ። ኣብ መወዳእቱስ ሚና ኣማ ጠቒማ። ብውሽጣ ሓሰበት። ኪንዮ ንኣማ ምጽላማ ነቲ ምስ ሄሪ ቪዥን ኣትያቶ ዘላ ውዕል በዚ ኣጋጣሚ ከተባላሽዎ እውን ወሰነት። ስለዚ ናብ ሻርሊ ደወለት። ሓደ ዓቢ ዜና ስለ ዘለዋ ብኣካል ተራኺበን ንኽዘራረባ ሓተተታ። ኣብታ መዓልቲ ኣብ ኤች ወርልድ እንታይ ከም ዘጋጠመ ሻርሊ ሰሚዓ እያ። ስለዚ ንሄር ቪዥን ዝምልከት እዩ ስለ ዝበለታ እንተዘይኮይኑ ንኽራኸባ ድላይ ኣይነበራን። ድሕሪ ሰጋእ ምጋእ ኣድራሻ ናይ ገዛኣ ሰደደትላ። እቲ ኣብቲ ባር ዘጋጠመ ሓደጋ ኣብ መርበብ ኢንተርነት ኣብ ሰዓት ዘይኣክል ተላብዐ። ኣማ ሓሽሽ ስሒባ፣ ኣማ ተባኢሳ ዝብል ጽሑፍ ኣብ ካልኢታት ብተደጋጋሚ ተጠወቐ። ኣብ ተርታ ብዝሒ ተነባብነት ቀዳማይ ደረጃ ሓዘ። ኤሪኣድኒ ኣብ ኢዳ ሞባይል ሒዛ ብኽምስታ ተሰንያ ናብ ገዛ ሻርላ ኣተወት። ኣብ ሳሎን ኮፍ ምስ በለት ነታ ሒዛታ ዝነበረት ሞባይል ንሻርላ ኣቐበለታ። ኣማ ሓንቲ ረሳሕ እያ፣ ንካምፓኒኹም ከይተርክሰልኩም። ስለዚ ንናይ ወርሒ ሕዳር መጽሔትኩም ኣይትጠቀሙላ። ሻርሊ ጸጋማይ ኢዳ ኣብታ ኣብ ቅድሚኣ ዝነበረ ጣውላ ኣተርኢሳ ብኡ ንርእሳ ደጊፋ ብየማነይቲ ኢዳ ንሞባይል ኤሪኣድኒ ተቐበለታ። እንተኾነ ነቲ ኣብ ሞባይል ዝነበረ ስእሊ ምስ ዜንኡን ቃላት ኤሪኣድንን ምስ ሰምዐት ሞባይላ መለሰትላ። ኣማ ዲኣ ኣይኮነትን፣ ብልክዕ ትፈልጢ ኢኺ። ኤሪኣድኒ ከም መሓዛኺ ሓደ ሸለል ክትብልዮ ዘይብልኪ መጠንቀቕታ ክህበኪ እየ። ንኣማ ብድሕሪት ኮይኑ ዝድግፋ ሓደ ሓያልን ጸላውን ሰብ ኣለዋ። ወላ መሬትን ሰማይን እንተገማጠልክላ ነዛ ጽፍራ ክትትንክፍላ ኣይትኽእልን ኢኺ። መን እዩ? ኤሪኣድኒ ብቓላት ሻርሊ ተገረመት። ካብ ሻርሊ እዛ ዓይነት ዘረባ ኣይተጸበየትን። ኣይነግረክን እየ። ሻርሊ ተዛረበት። ብማዕዳይ ግን ኣይጠራጠርን እየ። ምስ ኣማ ምትህልላኽ ኣቋርጽዮ። እንተዘይኮይኑ ናይ ኒውዮርክ ዕምርኺ ኣብ ዝሓጸረ መዓልታት ከብቅዕ ይኽእል እዩ። እዚ እሞ ፈጺሙ ዘይከውን እዩ። ኤሪኣድኒ መለሰት። ማዕረ ክንድኡ ሓይሊ ዘለዎ ሰብ ይድግፋ እንተዝኸውን ሽግር ዝበሃል ኣይመጋጠማን። ነዚ በጺሓቶ ዘላ ደረጃ ንክትበጽሖ ብቓልሲ ዘይኮነ ብሰማይ ሰማይ መብጽሓ ነይሩ። እምበኣር ነዚ በጺሓቶ ዘላ ደረጃ ንክትበጽሖ ብዙሕ ሽግር ከም ዝሓለፈት ትፈልጢ ኢኺ። ትፈልጢ ካብ ኮንኪ እዚ ዓመጻውን ጎነጻውን ጠባይኪ ኣቋሪጽኪ ብቕንዕና ተጓዓዚ። ንሕልናኺ እውን ጽቡቕ እዩ። ሻርሊ ክምስ ኢላ ዘረባ ቀጸለት። ኤሪኣድኒ ካብ ኤች ወርልድ ከም ዝተሰጎግኪ ይፈልጥ እየ። ክብሎ ዝኽእል እንተሎ ሰብ ዝዘርኦ እዩ ዝዓጽድ። ከማኺ ንሕስድና ኢዱ ዝሃበ ሰብ ናብቲ ዝተሓተ ደረጃ እንተወደቐ ምኽንያታዊ እዩ። ንኣማ ናይ ምጽላም ሓሳብኪ ፈጽምዮ። እንተኾነ ርግጸኛ እየ ጉድጓድኪ ትኹዕቲ ከም ዘለኺ። ክሳብ ምንባርኪ ትጸልእ ክትገብረኪ እያ። ኤሪኣድኒ ብሕርቃን ዝኣክል ኣፍጢጣ ጠመተታ። ካብ ቃላት ሻርሊ ሓደ ነገር ዝተረድአት ኮይኑ ተሰምዓ። ሰባት ኣብ ንወድቀሉ መሊስካ ንኸተንቆልቁል ብዙሕ ኢዶም ከም ዝሓውሱ፣ ብዝያዳ ኣብ ኢንተርቴይንመንት ኢንዳስትሪ ከምኡ እዩ። ምስ ወደቐት ኩሉ ሰብ ነጸላ ይሃቡኒ እናበለ የዋርዳ ብምህላዉ ንቡር እዩ። ብዛዕባ ነብስኺ ሕሰቢ ኣይትሕሰቢ ጉዳይኪ እዩ። ኣዴኺ ኣበይ ከም ዘላ ግን ከይትርስዕዮ። የእምሮኺ ኣእከይ ትቕልብዮ እንተለኺ ክትጠዓሲ ኢኺ። ነዚ ቃላት ዝሰምዐት ኤሪኣድኒ ካብቲ ኮፍ ኢላቶ ዝነበረት ተሲኣ ንሻርሊ ተቖጢዓ ጠመተታ። ይኣኽለኪ፣ ሓቀኛ እንተኾይንኪ መን እዩ ብድሕሪት ኮይኑ ንኣማ ዝሕግዛ ዘሎ ንገርኒ። ሻርሊ ንሕቶኣ ቀልጢፋ ኣይመለሰትላን። ኣክንድኡ ትዋሕ ኢላ ሰሓቐት። ኤሪኣድኒ ሕርቃና ክትጸሮ ብዘይምኽኣላ ሞባይላ ኣልዒላ ንኽትወጽእ ተበገሰት። ኣብ ምብጋሳ ግን ሻርሊ ተዛረበት። ነዚ ዝብሎ ዘለኹ እንተዘይኣሚንክዮ ጽባሕ ምስ ኮነ ክትዝክርኒ ኢኺ። ኤሪኣድኒ ብቐጥታ ወጺኣ ንገዛኣ ተበገሰት። ዘይከም ኣተኣታትዋኣ ፍርሒ ሒዘያ ካብ ገዛ ሻርሊ ወጺኣ። እንተ ደኣ ሻርሊ ከም ዝበለቶ ሓደ ሓያል ሰብ ብድሕሪት ኮይኑ ንኣማ ይሕግዛ ኣሎ ኮይኑ ተስፋ ዝበሃል የብለይን ማለት እዩ። እሞ ኸኣ ኣብ ወዲቐሉ ዘለኹ እዋን ብውሽጣ ሓሰበት። ግን ከኣ ብተባህለ ንነብሰይ ከፍርሓ የብለይን። ንጽባሕ ተጸብየ ዳግመ ግምት ክገብረሉ እየ። ኣማ ሓሽሽ ስሒባ ዝብል ዜና ከም ባርዕ ጫካ ብዘይ ዓጋቲ ቀልጢፉ ብብዝሒ ተላብዐ። ካብ ብዝሒ ምሽርሻሩ ንኹሉ ሓቂ ኮይኑ ክስምዖ ጀመረ። እንተኾነ ብሓሳብ እንተዘይኮይኑ ኣፍ ልቡ ነፊሑ ውዒላቶ እያ ኢሉ ዝምጉት ሰብ ዳርጋ ኣይተረኸበን። እምበርከስ ቅድሚ ሕጂ ብዙሕ ግዜ ጸለመ ተኻይዱላን ሕነኣ ክትመልስ ሪኦማን እዮም። ብዘይ ብኡ ዘእምን መርትዖ ኣይረኣዩን። ብዙሓት ሰባት ልዕሊ ሜድያታት ንዓኣ ክኣምኑ ጀሚሮም እዮም። ሰዓት 2 ናይ ለይቲ ኤሪክ ካብ ሉክ ተደወሎ። ዓምና፣ ሕጂ እውን ኣማ ንማሕበራዊ መራኸቢታት ሓሽሽ ስሒባ ብዝብል ጸለመ ተቋጻጺራቶ ኣላ። እንታይ እዩ ኣጋጢሙ ንምፍላጥ መጽናዕቲ ኣካይድናን በጺሕናዮን ኢና። ኣሬል ሓሽሽ ስሒባ ካብ ምምሳለን ዝተላዕለ ንኣማ ብሓሶት ዕላማ ገይሮማ። ኤሪክ ሰዓት ክንደይ ከም ዘሎ ንምፍላጥ ሰዓቱ ረኣየ። ንኣማ ቀስ ገይሩ ካብ ሕቑፉ ኣለያን ናብ ናይ ገዛ ቤት ጽሕፈቱን ከደ። መርትዖታት ኣለካ ድዩ? ኣብቲ ባር ብዙሓት ሰባት ብዓይኖም ከም ዝረኣይዋ ዝምስክሩ ረኺበ ኣለኹ። ሉክ ተዛረበ። እንተኾነ ተንቀሳቓሲ ቪድዮ ኮነ ደረቕ ስእሊ ኣይሓዝኩን ኣለኹ። ነታ ቀንዲ ነዚ ዜና ዘወዓውዐት ሜድያ ርኸባ። ዘለካ መርትዖታት ሂብካ ኣርእስቶም ንኽቕይርዎ ሓብሮም። ኤሪክ ተዛረበ። ተወሳኺ እቲ ዘዋህለልካዮ ድሕረ ባይታ ናይ ኣርየል ሰዓቱ ኣኺሉ ኣሎ። ኩሉ ብሓንሳብ ኣይትፈንዎ። ንኻልኣይ ሳልሳይ ክፋል ንኽኾነና ገሊኡ ኣትርፎ። ኣቐዲመ መን እዩ ብድሕረ መጋረጃ ኮይኑ ክከላኸለላ ክርእዮ እየ። ሉክ ናይ ምስምማዕ ድምፂ ኣስምዐ። ድሕሪ ምስምምዑ ዘረባ ቀጸለ። ኦው፣ ከይረሳዕኹ ዓምና፣ እታ ተሓቢኣ ነዚ ናይ ጸለመ ዜና ዘመስርሐት ሰብ ኤርያድና እያ። ነዚ ሓበሬታ ዝሰምዐ ኤሪክ ገጹ ትኪ መሰለን ቁጥዐ ዝተሓወሶ ሓፊስ ዘረባ ተዛረበን። ንሓደ ካብ ጌግኡ ዘይመሃር ሰብ እንታይ ክትገብሮ ከም ዘለካ ክምህረካ ኣለኒ ማለት ድዩ? ኣገዳሲ ኣይኮነን። ኣስራሒኡ እንታይ ክብሎ ከም ዝደለየ ሉክ ተረዲእዎ እዩ። ኤርያድኒ ማዕረ ክንድኡ ኣንጻር ኣማ ተንኮላት ምፍሓስ ይብርሃ ካብ ኮነ፣ ካብ ሎሚ ኣብ ኒውዮርክ ቀሲና ትሓድረላ ለይቲ ክትህሉ ኢላ ከይትሓስቦ። ኤሪክ ሓሰበ። ኤርያድኒ ኣብ መኪናኣ ሓዲራ ንግሆ ምስ ተበራበረት ኣርእስቲ ሜድያታት ካብ ኣማ ናብ ኣርየል ተቐይሩ ጸንሓ። ብሕርቃን ንሞባይላ ዓጸወታ። መጠንቀቕታ ሻርሊ ኣብ ኣእምሮኣ ኣዕገሽገሹ። ንኣማ ብድሕሪ መጋረጃ ኮይኑ ዝሕግዛ ሰብ ኣለዋ ማለት ድዩ? ከመይ ኢሉ ይኸውን? እዚ ዘይከውን እዩ። ቅድሚ ሕጂ ክንደይ ግዜ ዶ ኣይኮነትን እያ ኣብ ሜድያታት ተዋሪዳ? ሽዑ ደኣ ዘይከላኸለላ። ስለዚስ ከም ንመጻንሒ እምበር ናይ ብሓቂ ይግደሰላ እዩ ማለት ኣይኮነን። ምስ ነብሳ ድሕሪ ምዝራባ ሞባይላ ኣብ ጥቓኣ ዝነበረ ኩርሲ ኣቐሚጣ ናብ ሉካስ ንኽትከይድ ሞተረ መኪናኣ ተስአት። እንተኾነ ኣብ ምብጋሳ ካብ ሆስፒታል ተደወላ። ሚስ ክላርክ ሳንድረስ፣ መሕከሚ ናይ ኣዲኺ ትኸፍልሉ ግዜ ስለ ዝኣኸለ ሎሚ መጺኺ ክፈልዮ። ካበይ ኣምጺአ ክኸፍለኩም ደሊኹምኒ? ገንዘብ ዝበሃል የብለይን። ኤርያድኒ ኩሉ ተደማሚርዋ ብሕርቃን ጨደረት። ከምኡ እንተኾይኑ ንኣዲኺ መጺኺ ውሰድያን ባዕልኺ እለያን። ክንዩ ካልእ ኣማራጺ የብልክን። ሓንቲ ዝለመሰት ኣደ ከመይ ገይረ ክኣልያ ኢሎም ይጽበዩኒ ኣለዉ? ብውሽጣ ሓሰበት። ብዘይ ብኡ ሰባት ብዛዕባ እዚ እንተፈሊጦም ከዋርዱኒ እዮም። ድሕሪ ተደዋዊላ ምውዳኣ ኣማራጺ ስኢና መኪናኣ ሒዛ ኣክንዲ ናብ ሉካስ ናብ ሆስፒታል ተበገሰት። ጉዳይ ሓሽሽ ናይ ኣርየል ኣብ ማሕበራዊ መራኸቢታት ሓድሕድ ኲናት እዩ ኣለዓዒሉ። ክሳብ ስድራ ቤታ ከይተረፍዮም ኣብ ዝተፈላለየ ሜድያታት ቃለ መሕተት እናገበሩ ንስማ ክከላኸሉላ ጀሚሮም። ጓለይ ናይ ከምዚታት ኣመል የብላን፣ ፈጺማ እያ ዘይትውዕሎ። ኣዲኣ ድምጺ ኣስምዐት። ጓለይ ከምኡ እንተጌራ ኣብ ቅድሜኹም ነብሰይ ከጥፍእ እየ። ሳጓ ጓለይ ሚና ኣማ ዶ ኣይኮነን? ምስ ኣማ ስለ ትመሳሰል እንድያ ከምኡ ተባሂላ። ስለዚስ እታ ሓሽሽ ዝሰሓበት ኣማ ሚለር እንተኾነትከ ብኸመይ ክትከላኸሉላ ትኽእሉ? ትም ኢልኩም ብዘይ እመን መርትዖ ኢድኩም ናብ ኣርየል ኣይተዋጣውጥዎ። ንጓለይ ልዕሊ ዝኾነ ሰብ ኣነ እየ ዝፈልጣ። ሓሽሽ ስሒባ ኣይትፈልጥን እያ። ከምዘይትስሕብ ከኣ ርግጸኛ እየ። እታ ዝሰሓበት ብዘይ ጥርጥር ኣማ እያ። መጀመርያ እውን ኣማ ምዃና እዩ ተነጊሩ ነይሩ። ደሓር ግን ብላዕ ወዲ ብላዕ ሂባ እያ ንጓለይ ግዳይ ትገብራ ዘላ። ጓለይ ኣይወዓለቶን። እታ ዝወዓለቶ ኣማ እያ። ኣብ ቤት ጽሕፈታ ኮይና ንቃለ መሕተት ኣደ ኣርየል ትርኢ ዝነበረት ቻርሎት ብላግጺ ክምስ በለት። ኣደን ጓልን ሓደ እየን፣ ተሓይሽ የብለንን ሓሰበት። ዝኣምንወን ሰባትከ ይህልዉ ዶ ይኾኑ? ተገረመት። ተገሪማ ሸለል ክትብል ግን ኣይደለየትን። ንእንተታት ክትዳሎ ስለ ዝነበራ ንጸለመ እንከየነኣኣሰት ተንቀሳቐሰት። ብውሕዱ ነቲ ሕሜታታት ከተዝሕሎ ኣለዋ። ነዚ ንምግባር ኤች ወርልድ ኣብ ጎኒ ኣማ ከም ዘለውን ከም ዝኣምንዋን ዝሕብር መግለጺ ንኸውጽኡ ንክፍሊ ሜድያ ትካላ ሓበረቶም። ኣማ ሓሽሽ ከም ዘይሰሓበት ርግጸኛ እያ። ልክዕ ከምኣ ደገፍታ ኣብ ልዕሊኣ እምነት ንኽህልዎም ድላያ እዩ። ልክዕ መግለጺ ናይ ኤች ወርልድ ምስ ወጸ፣ ኣደ ኣርየል ሉዊዝ ተቓውሞ ዘስምዕ መግለጺ ኣውጽአት። እቶም ብላዕ ዝለመዱ ኣባላት ናይዚ ኢንተርቴይንመንት ንጓላ ግዳይ ይገብርዋ ከም ዘለዉ ወቐሰት። ተኸታተልቲ እውን ነዚ መግለጺ ኣሚኖም ኣሉታውያን ርእይቶታት ይጽሕፉ ብምህላዎም ሕማቕ ከም ዝተሰምዓ ኣስዓበት። እዚ ንህይወት ጓላ ፈታኒ ምዃኑ ኣማረረት። እዘን ዝስዕባ መዓልታት ኣማ ኣብ ዕረፍቲ እያ ዘላ። በቲ ዝግባእ እያ ተስተማቕረን ዘላ። ጉዳይ ዕረፍታ እምበር በዚ ተፈጢሩ ዘሎ ናይ ሓሶት ዜና ንኸይትጽሎ ንኸተዘኻኽራ ቻርሎት ደዊላትላ ነይራ እያ። ኤሪክ ስርሑ እናሳለጠ ኣማ ርእሳ ኣብ ሰለፉ ኣተርኢሳ ዜናታት ናይ ኢንተርቴይንመንት ኣብ ቴሌቪዥን ትከታተል ነበረት። ኤሪክ መታን ንኣማ ከሰንያ ኣብ ገዛ ኮይኑ ንኽሰርሕ እዩ ወሲኑ። ነዚ ንምግባር ንሉክ ኩሉ ዝጻፈፍ ስራሕቱ ናብ ገዛ ንኸምጽኣሉ ሓቢርዎ ኣምጺኡሉ እዩ። ተወሳኺ ንገለ ኣገደስቲ ናይ ኮላይዶስኮፕ መሳርሕቶም እውን እዘን ዝስዕባ መዓልታት ናብ ቤት ጽሕፈት ከም ዘይመጽእ ንኽሕብሮም ኣዘዞ። ኣማ እቲ ቀንዲ ምኽንያት ንኤሪክ ኣብ ገዛ ኮይኑ ንኽሰርሕ ዘወሰኖ ምኽንያት ትፈልጦ እያ። ምስዚ ኣጋጢሙ ዘሎ ኩነታት ናይ ጸለመ በይና ክገድፋ ካብ ዘይምድላዩ እዩ። ሎሚ ምሸት ናብ እንዳ ፖሊስ ክበጽሕ ደልየ ኣለኹ። ኣማ ኣብ ሰለፉ ተተርኢሳ ንኤሪክ ተዛረበቶ። ጽቡቕ። ኤሪክ ንሓሳባ ብዘይ ስለምንታይ ተቐበሎ። ወላ ደኣ ብዙሓት ሰባት ኣብ ልዕሊኣ ሓሽሽ ከም ዘይወሰደት እምነት ይሃልዎም፣ ከም ጭቡጥ መርትዖ ዝመስልዎ ግን የለን። ሕጂ ኣብ ግዚኡ ንጽህናኣ እንተዘይኣረጋጊጻ፣ ኣብ መጻኢ መቐናቕንታ ነዚ ታሪኽ ከም መውቅዒኣ ክጥቀምሉ ከም ዝኽእሉ ርዱእ እዩ። ስለዚ ነዚ ሙሉእ ብሙሉእ ንምውጋኑ ረጊእኻ እንተሓሲብካሉ ንኽትፈትሖ ቀሊል እዩ። እንተኾነ ኤሪክ ኣብ ልዕሊኣ እምነት ስለ ዝነበሮ ብቐሊሉ እቲ ፍታሕ ከርእያ ኣይደለየን ነይሩ። እቶም ዝበዝሑ ኣብ ማሕበራዊ ሜድያታት ርእይቶ ዝህቡ ዝነበሩ ሰባት መሳቱ ኣሬል ኮተቴታት እዮም። ኣሬል እዚ ዝበሃል ዘሎ እንተውዒላቶ ንኽሊ ዕድሚኦም ፍጹም መሕፈርያ ክትከውን። እዞም ናይ ሎሚ ኮተቴ ክበሃሉ እዮም። በዚ ዝረአ ዘሎ ምዕባለ ሓቂ ወፂኡ ኣሬል ኣብ ብላክሊስት እንተኣትያ ብዘይካ ኣዲኣ ካልእ ኣብ ጎና ዝህሉ ዘሎ ኣይመስልን እዩ። ዓለም ሙሉእ ከይንጽላ እዩ ዘፍርሕ። እቲ ብቪድዮ ዝተሰነየ መግለጺ ናይ ሉዊዝ ንምስሊ ጓላ ከመሓይሾ ኣይከኣለን። እኳ ደኣ መሊሱ እዩ ኣግዲድዎ። ሉዊዝ ግን በዚ ኢዳ ኣይሃበትን። በዚ ዘለዎ እንተቐጺሉ ነብሰ ቅትለት ክትፍጽም ምዃና ኣፈራሪሓ። ሰማዒ ምስ ሰኣነት ስሚ ሰትያ ኣብ ሆስፒታል ተዓቒባ። ድሕሪ ካብቲ ነብሰ ቅትለት ምድሓና ንቓለ መሕተት ፍቓደኛ ኮነት። ከም ኣደ ንጓለይ ደው ንኽብለላ ዓቕሚ ብምስኣነይ ሕማቕ ይስምዓኒ። ዓቕሚ እንተዝህልወኒ እዚ ኩሉ ኣደራዕ ኣይምወረዳን። ኣብ ዓራት ሕክምና እውን ኣይምሃለኹን። ጥቕሚ ዘይብለይ ኮይነ ስለ ዝተሰማዓኒ እየ ነብሰ ቅትለት ፈጺመ። እታ ንጓል 16 ዓመት ደንዲና እዚ ትገብር ዘላ ሸይጣን ግን ደሓን ካብ ኣምላክ ክትፍደዮ እያ። ኣብቲ ናይ ቃለ መሕተት ክፍሊ ዝነበሩ ጋዜጠኛታት ማይክሮፎኖም ናብ ሉዊዝ እናኣዋጣወጡ ከም እስቃጥላዮም ተፋጢጦም ነይሮም። ሚስ ሉዊዝ፣ ንኣማ ሚለር ዲኺ እታ ሸይጣን ኢልኪ ትጽውዕያ ዘለኺ? ካልእ ደኣ ንመን ሸይጣን ኢለ ክጽውዖ ኢልኩም ተጸቢኹምኒ? ዓይና ኣፍጢጣ መለሰትሎም። ስለዚስ ኣማ ነታ ሓሽሽ ስሒባ ንጓልኪ ተጸልማ ኣላ ኢኺ ትብሊ ዘለኺ። ከምኡ እንተኾይኑ ደኣ እሞ ስለምንታይ ንፖሊስ ዘይሓበርክን? ጋዜጠኛ ናብ ናይ ሓቂ መገዲ ዘቕርብ ሕቶ ሓተተን ካልእ ጋዜጠኛ ኣራጎደሉን። ከም ዝመስለኒ ኤች ወርልድ ኢንተርቴይንመንት ናብ እንዳ ፖሊስ ከይዶም ነዚ ጉዳይ ኣብ ዝግበር መርመራ ንምትሕብባር ድሉዋት ምዃኖም መግለጺ ኣውጺኦም ኣለዉ። ንስኽን ከ ስለምንታይ ከምኡ ዘይገበርክን? ወይስ ዝሓበእክንኦ ስለ ዘለክን ኢኽን ፈሪሕኽን? ሉዊዝ ነዛ ሕቶ ብኸመይ ተዓጻጺፋ ከም ትሓልፋ ጠፍኣ። ስለዚ ካብዛ ሕቶ ንኽትሃድም ፍርሒ ሓዊሳ ተዛረበት። ብዛዕባ እዚ ትብልዎ ዘለኹም ዝፈልጦ የብለይን፣ ኣይትሕተቱኒ። ኣነ ዝፈልጦ ጓለይ ንጽህቲ ምዃና ጥራሕ እዩ። ጋዜጠኛታት መን ይሕተት ብዝመስል ሓድሕዶም ተጠማመቱ። እንተኾነ ሉዊዝ ዕድል ኣይሃበቶምን። ልዕሊ እዚ ክሕተት ኣይደልን እየ። በይነይ ክኾን ይደሊ ኣለኹ። ውጹ፣ ኪዱለይ። ጋዜጠኛታት ስርሖም ስለ ዝኾነ እንተዘይኮይኑ፣ ጓላ ካብ ህዝቢ ተደናገጽቲ ንኽትረክብ ትልምን ከም ዘላ ብቐሊሉ ተረዲኦማ እዮም። መሲልዋ እያ እምበር መመሊሳ እያ ንነብሳ ተዋርዳ ዘላ። ምኽንያቱ ቁጽሪ ናብቲ ባር ክትኣቱ ከላን ምስ ኣተወትን ከም ዝረኣይዋ ዝምስክሩ ሰባት ካብ ሰዓት ናብ ሰዓት እናበዝሑ እዮም ዝኸዱ ዘለዉ። ካልኦት መርትዖታት እውን ኣይተሰኣኑን። እንተ ሉዊዝ ግን ነዚ ግዲ ኣይገበረትሉን። ስኽፍ ከይበላ ኣቓልቦ ተዓዘብቲ ንኽትረክብ ንቓለ መሕተት ድሕር ኣይበለትን። ባዕለን እየን ጉዳየን እናኣጋሕመጠኦ ዝኸዳ ዘለዋ። ድሕሪ ብዙሕ ጫውጫው ናይ ማሕበራዊ መራኸቢ፣ ኣማ ግብረ መልሲ ኣርአየት። ብማናጀራ ተዓጂባ ናብ እንዳ ፖሊስ እያ ኸይዳ። ቅድሚኡ ናብ እንዳ ፖሊስ ከም ትኸይድ ኮነ ከም ዘይወዓለቶ ዝሕብር መግለጺ ኣየውጽአትን። ሓጺርን ንንጽህናኣ 100 ካብ 100 ዘረጋግጽ መገድን እያ ብተግባር ተኸቲላ። ሓሽሽ ስሒባ ድያ ኣይሰሓበትን ንኽትልለ መርመራ ገይራ። ሰብ ስራሕ ጋዜጠኛታት ንሉዊዝ ኣማ ምርመራ ናይ ሓሽሽ ከም ዝገበረት ሰሚዓ እንተኾይና ሓተትዋ። ንሰን እውን ንጽህናአን ከረጋግጻ እንተኾይነን ናብ እንዳ ፖሊስ ከይደን ጓላ ክትምርመር ከም ዘለዋ ኣስዓቡላ። ንምኽሮም ከም ዘይትውዕሎ ግን ርዱእ እዩ። ተግባር ጓላ ኣጥዕያ እያ ትፈልጦ። ስለዚያ ንኣማ ኣብ ሜድያታት ኣጸሊማ ንጓላ ከተድሕን ፈቲና። እቲ ዘይተጸበየቶ ግን ኣማ ብቐጥታ ናብ እንዳ ፖሊስ ክትከይድ ኣይተጸበየታን። ከም ኩሉ ሰብ ደድሕሪኣ ናብ ሜድያ ቀሪባ ንንጽህናኣ ንኽትከላኸል እያ ተጸብያታ። ሽዑ ሰማዕቲ ንመግለጺ ክልቲአን ሰሚዖም ፍርዶም ክፈራረቐላ። ንምሸቱ ውጽኢት ናይቲ መርመራ ኣማ ናብ ህዝቢ ዘርግሓቶ። እቲ ውጽኢት ኣሉታ እዩ ጸኒሑ። ኣብ ምሉእ ህይወታ ሓሽሽ ዝበሃል ስሒባ ኣይትፈልጥን እያ። እዚ ውጽኢት ንጉዳይ ኣርየል ካብ ዝኸፍአ ናብ ዝበኣሰ ደፍኦ። ነዚ ውጽኢት ዝረኣዩ ተኸታተልተን ተቖጥዑ። ስለምንታይ እያ ኩሉ ግዜ ኣርየል ጌጋ ወይ ገበን ኣብ ዘዝፈጸመትሉ ንኣማ ከተላግበላ ትሓስብ? መልክዓ ንዓኣ ስለ ዝመስል ድዩ? ወሃብቲ ርእይቶ ግሕጥ ኢሎም ኣንጻር ኣርየል ተለዓሉ። ጸረ ኣርየል ዝብል ጉጅለ ኣብ ማሕበራዊ ሜድያ መስረቱ። መርገጺኦም ሚኒ ኣማ ትበሃል ሰብ ኣላ ኢሎም ኣፍልጦ ከም ዘይህቡ፣ ንሓንትን ንኣማ ሚለርን ኣፍልጦ ይህቡ። ዝኾነ ተኸታታሊ ማሕበራዊ ሜድያ ካብ ናውቲ ኣርየል ምዃን ክጥንቀቕ ከም ዘለዎ ዘጠንቅቑ ጉጅለ። ኣርየልን ኣዲኣን ብርእይቶታት ክሳብ ጽርውርው ዝብለን ኮና። ጋዜጠኛታት ነዚ ሪኦም ምሕረት ክገብሩለን ኣይደለዩን። እኳ ደኣ ጽዑቕን ዘዋጥርን ሕቶታት ሓተቱ። ሚስ ሉዊዝ፣ ኣማ ድሕሪ መርመራ ናይ ሓሽሽ ምክያዳ ናይ ኣሉታዊ ውጽኢት ጸኒሕዋ። እዚ ኩሉ ጸለመ ብዘይ ወዓለቶ እዩ ነይሩ። ንስኺ ግን ኣማ ንጓልኪ ተጸልማ ከም ዝነበረት ኢኺ ተኣማሚንኪ ትዛረቢ ነይርኪ። ሕጂ ኸ ድሕሪ ውጽኢት ምርኣይኪ እንታይ ኢኺ ክትብሊ? ጓልኪ ንኣማ ስለ ትመስል ዲኺ ብቐሊሉ ንኣማ ኣጥቂዕኺ ንጓልኪ ከተድሕኒ ሓሲብኪ? ማዕረ ክንድኡ ብዘይ ወዓለቶ ንኣማ ንሕማቕ ትፈርዳኣኻ ኣብ ምንታይክን ስለ ዘውዓለት እያ? ኣብ ዓለም እታ ተገድስ ሰብ ጓልኪ ጥራሕ ኮይና ድያ ትስምዓኪ? ስም ኣማ ኣክንድኣ ወላ ናብ ገደል ሃው እንተበለ ጉዳይኪ ኣይኮነን? ሉዊዝ ኣብ ዓራት ሆስፒታል ኮይና ነቲ ዘይውዳእ ብብርቱዕ ነጎዳ ዝተሰነየ ሕቶታት ትሰምዖ ነበረት። ወላድኣ ወላዲት ኣብ መወዳእታታት ናይ ክትትና ዕድሚኣ ትርከብ ትኹን ንባዕላ እውን መንእሰይ እያ። እንተኾነ እዚ ፍጻሜ ንመንፈሳን ስጋኣን ጎዲእዎ ዕጽፊ ዕድመኣ መሲላ ነበረት። ኣብ መወዳእታ እቲ ሕቶታት ልዕሊ ዓቕማ ኮይኑዋ ንኣምሳሉነት ክትጸሮ ኣይከኣለትን። ንገጻ ብኮቦርታ ሸፊና ገጻ ክሳብ ብንብዓት ዝሕጸብ በኸየት። ይቕሬታ። ንብዓታ እናደረዘት ነቲ ብኣፍንጫኣ ጸረር ክብል ዝደለየ ፈሳሲ ብትንፋሳ ንውሽጢ ሰሓበቶ። ንኣማ ከም ዝበደልኩ ይፈልጥ እየ። እዚ ኸኣ ሞያ ጓለይ ክዓኑ ምስ ረኣኹ ዝወሰንክዎ ውሳነ እዩ። ኦው! ሓንቲ ጋዜጠኛ ብኣግርሞት ሉዊዝ ንኽትቅጽል ዕድል ከይሃበት ሓተተታ። ንሞያ ጓልኪ ክትከላኸሊ ክትብልስ ናይ ካልኦት ሞያ ምዕናው ሰናይ ኮይኑ ድዩ ተሰሚዕኪ? ነዚ ሕቶ ዝሰምዐት ሉዊዝ ከናፍራ ቃላት ከም ዝሰኣኑ ንኻልኢታት ብዘይ ድምፂ ተንቀሳቐሱ። ጌጋ መዓልቲ ውዒለ። ከይፈተወት ንጌጋኣ ብዘይኮለል ኣመነት። ንኣርየል ጓለይ ብልጽቲ ኣብነት ክኾና ኣይበቓዕኹን። ንኣማ ኸኣ ብልበይ ይቕሬታ ይሓታ። ንጽህቲ እያ። ነቲ እናፈለጥኩ ዝፈጠርኩላ ጸለመ ብቓላት ጥራሕ ሕድገት ከም ዘይግበረለይ ይፈልጥ እየ። እንተኾነ ካብኡ ዝሓልፍ ዓቕሚ የብለይን። ፊቕ እናበለት ተዛረበት። ሚስ ሉዊዝ፣ ሕጂ ጓልካ ኣበይ ኣላ? ካልእ ጋዜጠኛ ሓተተ። ኣብዚ ጉዳይ እንታይ ርእይቶ እዩ ዘለዋ? ሉዊዝ ግን ክትምልሶ ትኽእል ሕቶ ኣይተሓተተትን። ኣርየል ድሕሪ ምስጢራ ምቅልዑ ካብ ገዛ ናይ መሓዛኣ ነዛ ደገ ወፂኣ ንፋስ ንኽትህረም እያ ፈሪሓ። ኣብ ውሽጢ እቲ ገዛ ኮይና ኣክንዳኣ ኣዲኣ ክትንኽንኽ ምስ ረኣየታ ብተግባራ ተጠዓሰት። ወላ ደኣ ትጠዓስ እምበር እዚ ቃንዛ ከም ኩሉ ግዜ ንግዚኡ ምዃኑ እያ ትኣምን። ባህሪ ናይዚ ኢንዳስትሪ ከምኡ እዩ። ሓቂ ምስ ተቓልዐ ተዓዘብቲ ከም ማዕበል ሆ ኢሎም ይድብሉ። ጸኒሖም ከምቲ ባሕሪ ዝግ ይብሉ። ስለዚ ጉዳያ ምስዚ ኢንዳስትሪ ዝተኣሳሰር ክሳብ ዝኾነ ሓላፋይ እዩ። ካልእ ማዕበል ምስ ተፈጥረ ክርስዕ እዩ። ኩነታት ካብዚ ንላዕሊ ክኸፍእ ትጽቢት የብላን። ጸለመ ኣማ በኒኑ ሓቂ ኣብ ዝተቓልዐትላ መዓልቲ ኣብ ማሕበራዊ መራኸቢታት ሓድሽ ዜና ክሽክርከር ጀመረ። ኣሬል ኣብ ቤት ትምህርታ ጎነጻዊትን ተባኣሲትን ሰብ ከም ዝነበረት ዝሕብር ዜና። ትሕዝቶ እቲ ዜና ኣሬል ቅድሚ 2 ዓመት ንሓንቲ መማህርታ ዝኾነት ጓል ክፍላ ብዘስካሕክሕ ከም ዝሃረመታ፣ እታ ጓል ክፍላ በቲ ዝወረዳ መጉዳእቲ ከም ዝሰንከለት፣ ድሕሪ እዚ ኣሬል ስማ ቀይራ ናብ ኒውዮርክ ከም ዝቐየረት ዝትሕዝትኡ ዜና። በቲ ሓበሬታ ኩሉ ሰብ ተገረመ። ንእለቱ ስማ ተናሸወ። መን እሞ ነዚ ደጋዊ ትርኢታ ንጽህቲ ትመስል ሰብ ጎነጻዊት ኢሉ ክሓስባ? እቲ ዝኸፍአ ዕድሜኣ 16 እዩ ኢሎም ክኣምኑ ብምጽንሖም እዩ። እቲ ዜና ከም ዝሕብሮ ጓል 18 ዓመት እያ። ስድራኣ እዮም ካብ ክስታት ነጻ ንኽትከውን ብ2 ዓመት ቀኒሶሞ። ነዚ ዜና ዝረኣዩ ፖሊስ እውን ዝረኣየ ዓይኑ ይብራህ ክብሉ ጀሚሮም እዮም። ተፈጸመ እናበለት ነዚ ሓድሽ ምዕባለ ዝረኣየት ኣሬል ብፍርሒ ኣንፈጥፈጠት። ኮፍ ምባል ብምስኣና ኣብ ውሽጢ ናይ መሓዛኣ ገዛ ካብ ናብ ተንቀሳቐሰት። ካብዚ መዋጥር ብኸመይ ትወጽእን ንመን ሓገዝ ትሓትትን ኣይትፈልጥን እያ። እውይ ኣነ ሕጂ ኸ እንታይ ዝገብሮ? ኣብ ውሽጣ ትደጋገም ዝነበረት ሓሳብ እያ። እዛ ኣዕቂባታ ዘላ መሓዛኣ ሞዴል እያ። ኣብቲ ሞያ ዝረኸበታ ናይ ሓደሽቲ ሞዴላት ድልያ ዝነበረ ፈተናየን ተላልየን። ሮዝ እያ ትበሃል። ሮዝ ብዛዕባ ኣሬል እንታይ ይበሃል ኣሎ ምስ ፈለጠት ንብረት ኣሬል ኣኪባ ንደገ ጓሓፈቶ። ገዛይ ግደፍለይ ኣሬል፣ ንዓኻ ኣሚነ ንኣማ ኣብ ምጽራፍን ምውራድን ዝሓገዝኩኺ ብጣዕሚ እዩ ዘሕዝነኒ። ሓሳዊትን ሰራቒትን ኢኺ። ቤተይ ንኸምዚ ኸማኺ ሕሱር ሰብ ዝኸውን ቤት ኣይኮነን። ኣሬል እንታይ ከም ትገብርን ትብልን ጠፋኣ። ኣብ ቅድሚኣ ዝተራእይዎ ኣማራጺታት ኣይነበሩን። ሃንደበት ኣብ እግሪ መሓዛኣ ተደፊኣ ክትንኽነኽን ክትልምንን ጀመረት። በጃኺ ሮዝ ሓፍተይ፣ ብትፈትውዮም ስድራኺ ክልምነኪ፣ ካብ ገዛኺ ኣይትስጎጉኒ። እንተሰጒግኩኒ ከም ዝሞትኩ ጌርካ ሕሰብዮ። ጋዜጠኛታት ይኹኑ ፖሊስ ዕድል ዝበሃል ኣይክህቡንን እዮም። ሮዝ ብቓላት ኣሬል ድምብርጽ ከይበላ ሞባይላ ኣዳለወት። ዋእ፣ ንዓኺ ከም መሓዛይ ይሓስበኪ ብምንባረይ የሕፍር እዩ እኮ። እንተ ደኣ ካብ ገዛይ ዘይወጺኺ ኣብ ቅድሚ ዓይንኺ ናብ ፖሊስ ክድውል እየ። ኣሬል ካብቲ ተደፊኣትሉ ዝነበረት ተሲኣ ንሮዝ ሞባይላ ክትምንጥላ ፈተነት። ንምንቅስቓስ ኣሬል ዝተረድአት ሮዝ ካብ ጥቓኣ ደፍአታ። በቲ ምድፋእ ሰንከልከል ዝበለት ኣሬል ናብ ንእሽቶ ጣውላ ናይ ቡን ገጻ ወደቐት። እቲ ዝሃረማ ኩርናዕ ናይቲ ጣውላ ብልሕ ዝበለ ብምንባሩ ኣብ ምዕጉርታ ደም ተራእየ። በቲ ቃንዛ ዳርጋ ሃለዋታ ከተጥፍእ ደለየት። ሕጂ እውን ሮዝ ንኣሬል ዝድንግጽ ልቢ ኣይነበራን። ድሕሪ ናብ ፖሊስ ምድዋላ ኣምቡላንስ ጸውዐት። ፖሊስ ምስ መጹ ኩሉ ዝፈልጦ ዘበለ ሓቅታት ክነግሮም እየ። ኣነ ከምዚ ኸማኺ ሓሳዊት ኣይኮንኩን። ሮዝ ተዛረበት። መንፈስ ኣሬል ብኹሉ ሙሉ ተደቑሰ። እቲ ኣብ ምዕጉርታ ዘጋጠመ ምልሕጻጽ ንእሽቶ ኣይኮነን፣ ነዊሕን ዕሙቕ ዝበለን እዩ። ናይ ፕላስቲክ መጥባሕቲ እንተዘይጌራ ማህረምታ በሰላ ኮይኑ እዩ ክነብር። ድሕሪ ቁሩብ ፖሊስ ኣብ ገዛ ሮዝ በጺሖም ንኣሬል ሓዝዋ። እታ ዘይሓልፈላ ሉዊዝ ኣብ ናይ ሕክምና ዓራት ኮይና ገጽ ጓላ ብባንደጅ ተሸፊኑ ብፖሊስ ክትውሰድ ምስ ረኣየታ ሃለዋታ ኣጥፍአት። ሃለዋታ ንኽትፈልጥ ሰዓታት እዩ ወሲዱላ። ሜድያታት ኒውዮርክ ብፍጻመ ናይዛ ኮቴተ ሞዴል ቢዚ እየን ኮይነን። ብዙሕ ዘስካሕክሕ እከይ ተግባራት እዩ ተቓሊዑ። ብዙሕ ሰብ እዩ ኪኖ ዕድሚኣ በቲ ዘይጓዳእ ዝመስል ቆልዓዊ ገጻ ተዳናጊሩ። ድሕሪ እቲ ሓቂ ምፍላጦም ግን ማዕረ ክንድኡ ኮራኹር ኮይኖም ብምጽንሖም ወላ ንነብሶም እዮም ብጣዕሚ ተቖጢዖምላ። ኤሪኣድኒ እውን ከም ተኸታታሊት ፊልም ነዚ ምዕባላታት ካብ ምክትታሉ ኣይቋረጸትን። እቲ ኣፈጻጽምኡ ዘየጸበቐ ዝመስል ጉዳይ ኣርየል ምስ ረኣየቶ፣ ኪንዮ ምስንባድ ብፍርሒ ተዳህለት። ካብቲ ምንጪ ኣታዊኣ ዝኾነ ስራሓ ተሰጒጎያ። ነታ ካብ ዓራት ዘይትወርድ ዝለመሰት ኣዲኣ ንሳ እያ ተኣልያ። ወላ ደኣ ምንኣስ ሓዊ ሃልዋ እምበር ናብርኡ ካብ ኢዱ ናብ ኣፉ እዩ። ንኣዲኣ ኣብ ምሕጋዝ ኣበርክቶ የብሉን። ስለዚ ኣብ ዝሓጸረ ግዜ ስራሕ ክትረክብ ኣለዋ። እቲ ጽቡቕ ነገር ብዘይካ ቻርሎትን ሉካስን ካልኦት ተባኢሳ ዘይኮነት ከም ብፍቓዳ ስራሕ ዘቋረጸት እዮም ዝፈልጡ። ስለዚ ደሓን ኣታዊ ዘለዎ ስራሕ ንኽትረክብ ኣይክትጽገምን እያ። እዚ እናሓሰበት ብሰንኪ ጉዳይ ኣርየል ናብ እንዳ ፖሊስ ተጸዊዓ ናይ ሓሽሽ መርመራ ንኽካየደላ ግን ትጽቢት ኣይነበራን። እቲ ምኽንያት ንሳ እውን ከም ኣርየል ሓሽሽ ስሒባ ከይትኸውን እያ ተጠርጢራ። ብዙሓት እዮም ምስ ኣርየል ክትቋየቕ ከም ዝረኣይዋ ምስክርነቶም ሂቦም። ወላ ደኣ ኤሪኣድኒ እንታይ ከም ዘጋጠመ ንፖሊስ ትግለጸሎም፣ ብዘይ ናይ ሓሽሽ መርመራ ከፋንውዋ ትለምኖምን ኣይሰምዕዋን። ልዕሊ እቲ ናብ እንዳ ፖሊስ ዝተጸዋዓቶ ጉዳይ ኣርየል ኣብ ጥርዚ በጺሑ ብምንባሩ እዩ ዕድል ዘይገበረት። ምስ ጉዳይ ኣርየል ዝተሓሓዙ ጉዳያት ኣብ ማሕበራዊ መራኸቢታት ንኽላብዑ ግዜ ይወስደሎም ኣይነበረን። ኤሪኣድኒ ናይ ሓሽሽ መርመራ ንኽትገብር ናብ እንዳ ፖሊስ ከም ዝተጸውዐት ዝሕብሩ መግለጺታት ኣብ ማሕበራዊ ሜድያታት ተቐባበሉሉ። ብዙሓት ንሳ እውን ምስ ኣርየል ሓሽሽ ስሒባ ከይትኸውን ጠርጠርዋ። ካልእ ዘሕዘና ካብቲ ቆራሪ እንዳ ፖሊስ ብእምነት ተዋሒሶም ከውጽእዋ ዝኽእሉ ብዙሓት መሓዙት ኮኑ ቤተሰብ ከም ዘይብላ ምስ ዘከረት እዩ። ኣማራጺ ስለ ዘይነበራ ናብቲ ሓደን እንኮን ክሕግዘኒ ይኽእል እዩ ዝበለቶ ሉካስ ደወለት። ንሰዓታት ተጸብያቶ ንዘይምምጽኡ ምስ ረኣየት ተስፋ ቆረጸት። ኣብ መወዳእትኡ ግን ዕድል ጌራ ድሕሪ ነዊሕ ሰዓታት ተረድአት። ድሕሪ እቲ ብተደጋጋሚ ኣብዘን ሓጸርቲ መዓልታት ዘጋጠመ ውርደታት ትዕቢታ ትሕቲ መሬት ተቐቢሩ እዩ። ንስዕረታ ኣብ ቅድሚ ሉካስ ኣሜን ኢላ ንኽትቅበሎ እያ ተቐሲባ። ስለ ዝረዳእኻኒ የቐንየለይ። ከም ካሕሳ ሓደ ኣገዳሲ ምስጢር ክነግረካ እየ። ሉካስ ብዘይ መልሲ እንታይ ምስጢር እያ ከተካፍሎ ንምስማዕ ብኣግርሞት ሙሉእ ኣድህቦኡ ናብኣ ገበሮ። ንጠበቕኡ ብዋሕስ ንኸውጽኣ ሓቢርዎ ብቐጥታ ናብ መኪንኡ ምስ ኣተወት እያ ትሕብሮ ዘላ። ኤሪኣድኒ ምስ ጠመታ ንኻልኢታት ደረቐትን ሃንደበት ንብዓት ጀረብረብ እናበለት በኸየትን። ሉካስ ከጸናንዓ ኣይፈተነን። ኣክንድኡ ሶፍት ኣቐበላ። መተሃላለኺ ተኣማኒ ክኸውን ዓቕሚ የብለይን። ስዕረታ ብብኽየት ኣሰንያ ብቓላ ተኣመነትሉ። ደጊም ኢደይ ሂበ ንስዕረተይ ተቐቢለዮ እየ። ኣብ ኒውዮርክ ብሰላም ክቕመጥ ኣይክእልን እየ። ኣንጻር ኣማ ገጢመ ክዕወት ኢልካ ዘይሕሰብ እዩ። ካብ ቅድሚ ኣዒንታ ምስ ዝኽወል ጥራሕ እየ ናይ መጻኢ ውሕስነተይ ክረጋግጽ ዝኽእል። ካብ ኒውዮርክ ዘህድም ምኽንያት የብልክን። ሉካስ ንውሳኔኣ ክቃወሞ ጀመረ። ኤሪኣድኒ ግን ንሓሳቡ ነጸገቶ። ግን ግድን እምበር ካብ ኒውዮርክ ኣርሒቐ ክሃድም ኣለኒ። ኤሪኣድኒ ንብዓታ ሓንሲሳ ቀኒዓ ዓቲባ ጠመተቶ። እንተ ደኣ ቻርሎት ካብ ኤች ወርልድ ክትሰጉካ ዘይደሊኻ፣ ኣድላይነት ሪቻርድን ኣማን ኣብ ኤች ወርልድ ልዕሌኻ ከይከውን ሓልዎም። እንተዘይኮይኑ ሓድሽ ማናጀር ኣሰልጢና ወይ ረኺባ ንክትሰጎካ ዓይና ኣይክትሓስን እያ። ዳግመ ግምት ከማን ኣይክትገብረሉን እያ። ሓደ ምስጢር ንክነግረካ ቃል ኣትየልካ ጸኒሐ እየ። እቲ ቀንዲ ምኽንያት ዓወታት ኣማ ብድሕሪ መጋረጃ ኮይኑ ዝሕግዛ ሰብ ስለ ዘለዋ እዩ። ስለዚያ ብዘየገድስ ዕብየቶም ዘጋጥሞም መሰናኽላት ብቐሊሉ ትሰግሮም። ዘይተጸበዮ ቃል ዝሰምዐ ሉካስ ተገረመ። ሻርሊ ኤዲተር ናይ ሄር ቪዥን እያ ነጊራትኒ። ሓቃ እያ ኸኣ። ብድሕሪት ኮይኑ ዝሕግዛ ሰብ ኣለዋ። ኣብ መንጎ ካብ ምዝራብ ኣዕሪፋ ብዛዕባ መጻኢኣ ሓሰበትን ምዝራብ ቀጸለትን። ደጊመ ናብዚ መመሊሱ ዘጥሕለኒ ህልኽ ክምለስ ኣይደልን እየ። ነቲ ብድሕሪ ኣማ ዘሎ ሰብ ኣቖጢዐዮ እየ። ኣብዚ መጻኢ ዘለና ኣይመስለንን። ደጊማ ንእሽቶ ኣዕረፈት። ምናልባት እዚ ምስጢር ክጠቕመካ ይኽእል እዩ። ወላ ደኣ እቲ ሰብ መን ምዃኑ ኣይንፍለጦ እምበር፣ ብውሑዱ ግን ሓደ ሓያል ሰብ ብድሕሪት ከም ዘለዋ ፈሊጥና ኣለና። ኣብ ሕሉፍ ብዙሕ ኢኻ ሓጊዝካኒ። ተስፋ ይገብር ሓደ መዓልቲ እዚ ሓበሬታ ክሕግዘካ። ሉካስ ንዘረባ ኤሪኣድኒ ኣብ ርእሱ ንኸካውሶ ንቑሩብ ኣጽቀጠ። ኣብ መወዳእታ ወርቃዊት ናይ ባንክ ካርድ ኣውጺኡ ሃባ። ናብ ዝኸድኪ ኺዲ፣ ግድን እዩ ገንዘብ ከድልየኪ። ሓገዝ እንተኾነኪ እዛ ካርድ ተቐበልኒ። ኤሪኣድኒ ኣተኲራ ጠመተቶ። ብዘይ ዝኾነ ድምጺ ንብዓት ጀረብረብ ኣበለት። ጸኒሓ እዚ ኩሉ ቃልሰይ ንምንታይ እዩ ነይሩ? ተዛረበት። ኣነ እኮ ብዘይ ወላ ሓደ ተሪፈ። ሉካስ ዝተሓዋወሰ ስምዒት እዩ ዘለዎ። ብኣካይዳኣ ብዙሕ ሕጉስ ኣይኮነን። ብመሪር ስዕረት ኢዳ ክትህብ ምስ ረኣያ ግን ኣሕዚናቶ እያ። ወላ ደኣ ስምዒታቱ ክገልጸላ ድላይ ይሃልዎ እምበር ቃላት ክዋደዱሉ ኣይከኣሉን። ጸኒሓ ኤሪኣድኒ ምብካይ ምስ ኣቋረጸቶ ሓተታ። ናበይ ከብጽሓኪ? ባዕለይ ክኸይድ እየ፣ ኣይትሰከፍ። ርእሳ እናነቕነቐት መለሰትሉን ቀጸለትን። ኣብ ዝሓለፈ ዓመታት ብዙሕ እየ በዲለካ። እዚ ናይቲ ብሰንክኻ ፍረ ብርክኻ ምስ ተነጸለኒ ብሕርቃን ዝገብሮ ዝነበርኩ እዩ። ዝገበርኩ እንተገበርኩ ግቡእኻ ኮይኑ እዩ ዝስምዓኒ ነይሩ። ሕጂ ግን በንጻሩ ኣብ ካሕሳኻ የውዕለኒ። ድሕሪ ተዛሪባ ምውዳኣ ማዕጾ መኪና ከፊታ ገደፈቶ። ሉካስ ድሕሪ ኤሪኣድኒ ገዲፋቶ ምኻዳ ካብ ዝነበሮ ኣይተንቀሳቐሰን። ኣብ ውሽጢ መኪንኡ ኮይኑ ብሓሳባት እዩ ዘንሳፍፍ ነይሩ። ጠንቂ ባእሲ ናቱን ናይ ኤሪኣድንን ብሰንኪ ጥንሳ ምንባሩ ንነዊሕ እዋን እዩ ረሲዕዎ ጸኒሑ። ምስ ግዜ ጠንቂ ምስሕሓቦም ባህርያት ናይዚ ኢንተርቴይንመንት ኢንዳስትሪ ክሳብ ዝመስሎ እዩ ኮይኑ። በይኑ ዝሑል ሰሓቕ ሰሓቐ። ኤሪኣድኒ ምስዚ ኩሉ ተንኮላ ገርህያ። ኣብ ተንኮላታ ይኹኑ ዓወታታ ብድሕሪት ኮይኑ ይሕግዛ ከም ዝነበረ ተረዲእዎ ኣይፈልጥን እዩ። ኣብ ሞያኣ እጃመይ እንተዘይበርክተላ ነይረ፣ ብውሽጡ ሓሰበ። ነዚ በጺሓቶ ዘላ ደረጃ ኣይምበጻሓቶን ነይራ። እቲ ዕቡይ ባህርያታ ምስ ብዙሓት ሰባት ኣይመሰማማዓን ነይሩ። ኣብ ልዕሊኣ ሃሳስ ጭልም ዝብል ስምዒት ከም ዘለዎ ኣይከሓዶን። እንተኾነ ግን ነዚ ጭልምልም ዝብል ስምዒቱ ክብል ደጊሙ መጻኢኡ ኣብ ሓደጋ ከእትዎ ኣይምርጭኡን። ኣብዚ ግዜ እዚ ሓይሊ ኤች ወርልድ ናብ ሰለስተ እዩ ተገሚዑ ዘሎ። ንዕኡ ሄላሪ ኣላቶ፣ ንሪቻርድ ኣማ ኣላቶ። እንተታ ናይ ኤሪኣድኒ ሞዴል ሼሮል ሜይ ንግዚኡ ናብ ምኽትል ፕሬዚደንቶም እያ ተሰጋጊራ ዘላ። ከም ውጽኢቱ እቲ ውድድር ቀሊል ኣይክኸውንን እዩ። እምበኣር ኣማ ብድሕሪ መጋረጃ ኮይኑ ዝሕግዛ ሰብ ኣለዋ እዩ ብውሽጡ ሓሰበ። ምዃኑ ኣካይዳ ዓለም ከምኡ እዩ። ግን ከኣ እዚ ምስጢር ፈሊጠዮ ኣይፈሊጠዮ ዝዓብሰለይ የብሉን። ቀዳማይ እቲ ሰብ መን ምዃኑ ኣይፈልጦን እየ። ካልኣይ እንተ ደኣ ከምቲ ኤሪኣድነ ዘጋነነቶ ጸላዊ ወይ ሓያል ሰብ እንተዝኸውን ቀደም ኣብ ዝለዓለ ደረጃ በጺሓ ምሃለወት። ከመይ ከመይ ደኣ እዩ? ድሕሪ እቲ ጸለመ ናይ ኣሬል ኣብ ልዕሊ ኣማ ምኽሽሑ ዝና ኣማ መሊሱ ወሲኹ። ብወለንታኣ ናብ እንዳ ፖሊስ ከይዳ መርመራ ናይ ሓሽሽ ብምግባራ ንተዓዘብቲ ማዕረ ክንደይ በላሕ ምዃና ኣርእያቶም። ንነብሳ ጥራሕ ኣይኮነትን ሓራ ኣውፂኣ፣ ንኣሬል እውን እያ ቦታኣ ኣትሒዛታ። ነዚ በፂሓቶ ዘላ ብናይ ገዛእ ርእሳ ቃልሲ እያ በፂሓቶ። ቃልሳ ነዚ በፂሓቶ ዘላ ንምብፃሕ ዘይምዃኑ እውን ተረድኡላ። ባህጊ ናይ ምስኣ ክሰርሑ ዝደልዩ ዓማዊል በዝሑን ኣመንዋን። ኣብ መንጎ ዘን ደለይታ ዝኾና ትካላት ዓበይቲ ናይ መወዓውዒ ትካላት ከይተረፋ እየን ዘለዋ። ከም ውፅኢቱ መደባት ኣማ ኣብ ዝሓፀረ ግዜ ጥርፍፍ በለ። ብዘይካ እተን ጀሚራተን ዘላ ሰለስተ ናይ ዕረፍቲ መዓልታት ወርሒ ሙሉእ ዕረፍቲ ኣይክህልዋን እዩ። እንተ ሪቻርድ እዘን ሰለስተ መዓልቲ ከም ኣማ ኣየዕረፈን። ንዘዝመፀ ሓደሽቲ መደባት መስርዕ ንኸትሕዞም ትንፋስ እዩ ስኢኑ። ቅድሚታ ናይ ሄርቪዥን ስራሕ ንምስራሕ ናብ መስኮ ዝብገሱላ መዓልቲ ሪቻርድ ናብ ኣማ ናይ ምሸት ደወለ። ጽባሕ ብዛዕባ ናይዘን ዘስዕባ መገሻናን ካልእ መደባትናን ንኽንዘራረብ ኣብ ኤች ወርልድ ሓፂር ኣኼባ ክህልወና እዩ። ብድሕሪ ኣኼባ ምውዳእና ንምንታይ ናብ ማዕርፎ ነፈርቲ ብሓደ ዘይንኸይድ? ምናልባት ንጉዕዞና ዘሰናኽል ጉዳይ ከየጋጥመኪ። ኣማን ኤሪክን ንመገሺ ዝኾኖም ክዳውንትን ካልእን እናጠራነፉ ከለዉ እዩ ሪቻርድ ደዊሉላ። ኣማ ንዘረባ ሪቻርድ ምስ ሰምዐት ናብ ኤሪክ እናጠመተት መለሰትሉ። ዝኾነ ምስ ዘጋጥመኒ ባዕለይ ሓላፍነት ክወስደሉ እየ። ዝኾነ ምስ ዘጋጥም ካልኣይ መዓልቲ ብቐሊሉ ዕድል ኣይክህበክን እየ። ሪቻርድ ብዘይ ዝኾነ ጸቕጢ ድላያ ከማልኣላ ኣይደለየን። ኣጆኻ፣ ዝኾነ ኣይከጋጥምን እዩ። ኣማ ደጊማ ኣረጋገጸትሉ። ተስፋ ይገብር። ሪቻርድ መለሰ። ሓደ ዘየጠራጥር ነገር ኣማ ኣብ ልዕሊ ጉዳያታ ዘለዎ ኣተሓሕዛ ካብ ካልኦት ስነ ጥበበኛታት ፍልይ ዝበለ እዩ። ኣብ ልዕሊ ዘጋጥምዎ መሰናኽላት ብቑዓት መጠናውያን ግብረ መልሲ እያ ተርኢ። ኣብ ርእሲኡ ወናኒት ብሉጽ ስነ ምግባርን ትዕግስተኛን እያ። ስለዚዩ ጸቕጡ ክንኡ ከጋንኖ ዘይደለየ። ብዘይብኡ ንነዊሕ ዓመት እያ ኣብዚ ኢንዳስትሪ ጸኒሓ። እንታይነት ሞያኣ ኣጸቢቓ እያ ትፈልጥ። ኤሪክ ተደዋዊላ ከም ዝወደአት ምስ ኣረጋገጸ ገለ ክዳውንቲ ኣብ ባልጅኡ ኣእትዩ ብድሕሪኣ ቀረባ። ኣብ ሕቑፉ ኣእትዩ ጥዑም ጨና ከም ዝጨነዎ ናብ ቆርበት ክሳዳ ተጸጊዑ በፍንጭኡ ንፋስ ሰሓበ። ነብሰይ ኣይተሓጸብኩን። ሓውሲ ካብ ሕቑፉ ክትወፅእ እናፈተነት ኣማ ተዛረበት። ገለ ኣይብለንን እዩ። ኤሪክ ክምስ እናበለ መለሰላ። ነቲ ለምሽ ንታሕቲ ዝወረደ ጸጉራ ብኣጻብዕቱ ሓውሲ እናመሸጠ ዘረባ ቀጸለ። ንገለ ካብ ሪቻርድ ተቐቢሉ ዘጽደቖ ስራሕውትኺ ርእየዮም ኣለኹ። ኣብ ዕቤት ሞያኺ ዓቢ ኣበርክቶ ከበርክት እዩ ዝመስል። ከም ዝተረዳእኒ ቀሊል ዘይኮነ ተመክሮ እዩ ዘለዎ። ልዕሊ ኩሉ ምስ ደገፍቲ ዘለዎ ዝምድና ብሉጽ እዩ። ንደገፍቲ ክወዲቡ ወዳዲቡ ንህላወ ሚና ኣማ ነበረ ከም ዝገብርዎ ገይርዎም። ኣብ ከባቢኡ ንፉዓት ተሓጋገዝቲ ከይሃለውዎ ኣይክተርፍን እዩ። ኣማ ካብ ሕቑፉ ከይወጸት ኣንፈታ ናብ ሰብኣያ ቀይራ ቀኒዓ ጠመተቶን ዝሑል ሰሓቕ እናሰሓቐት ተዛረበትን። ስለዚስ እቲ ዓቢ ሓላፊ ኤሪክ ሮበርት ምሽቓል ክገድፎ እዩ ማለት እዩ። ኤሪክ ደኒኑ መንኮሱ ኣብ ልዕሊ ጉስማ ገበሮ። ንስኽን ሞያኽን ኣብ ዝብጻሕ ከይበጻሕኩም ምሽቓል ዝገድፎ ኮይኑ ኣይስምዓንን እዩ። ስለዚ ነዚ ነዊሕ ጉዕዞ ጻዕቂ ስራሕካ ተወሲኽዎ ከም ዘዳኽመካ እናፈለጥኩ ንኸተሰንየኒ ኣፍቂደልካ። ኣማ ንምዕጉርቱ ኣፍኲሳ ምስ ቆርጠጠቶ ብፍቕሩ ልባ ተሰራሰረት። ብዙሕ ኣድካሚ ጉዕዞ ዝኸውን ኮይኑ ኣይስምዓንን እዩ። እቲ ኣገዳሲ ምስ መን እየ ዝጓዓዝ ዘለኹ እዩ። ኤሪክ ናብ ባለጅኡ እናተመልሰ መለሰላን ቀጸለን። በረድ እዩ ዝጽበየና ዘሎ። ስለዚ ልዕሊ እቲ ገሚትክዮ ዘለኺ ዘማሙቕ ክዳውንቲ ተማልኢ። ዝበዝሕ ትሕዝቶ ሚድያታት ኢንተርቴይመንት ዛጊት ብዛዕባ ኣሪል እዩ ዘሎ። ሓሽሽ ስሒባ፣ ዕድሚኣ ሓቢኣ፣ መጉዳእታ ይሓውየላ ዶ ወላስ ብመጥባሕቲ ጥራሕ እዩ ናብ ንቡር ክምለስ ዝኽእል ኣብ ዝብል ኣርእስትታት፣ ብዛዕባ ኣዲኣ ሉዊዝ እንተኾይኑ እውን ብቐሊሉ ካብዚ ቅልውላው ኣይተናገፈትን። ኣብ ዝተፈላለየ መዝገባት ንዕድመ ጓላ ሓስያ መሊኣቶ ብምጽንሓ ንኽትምርመር ናብ እንዳ ፖሊስ ተወሲዳ እያ። ተዓዘብቲ ብዛዕባ እዚ ጉዳይ ዝተሓዋወሰ ስምዒት እዩ ዘለዎም። ብዕድል ሉዊዝ ሕማቕ ተሰሚዕዎም እዩ፣ ግን ከኣ ዓስቢ ናይቲ ብዙሕ ዘይስነ ምግባራዊ ፍጻሜታት ዝፈጸምኦ እየን ዝቋደሳ ዘለዋ። እታ ቀንዲ ናይዚ ኩሉ ጠንቂ ዝኾነት ሚኒ ኣማ ግን ደጊማ ኣብዚ ኢንተርቴይመንት ዳግማይ ዕድል ዘለዋ ኣይትመስልን። ናይ ኤሪኣድና ዕድል እውን ካብ ናይ ኣርየል ብዙሕ ዘፍሊ ኣይነበሮን። ኣብዚ ኢንዳስትሪ ዳግማይ ዕድል ዘለዋ ኣይትመስልን። ንጉዳያ ብደገ ኮይንካ ክትርእዮ ካብ ናይ ኣርየል ዝሓሸ እዩ ዝመስል። ኣብ ካልእ ናይ ኢንተርቴይመንት ካምፓኒታት ከይዳ ስራሕ ናይ ማናጀር ኣይምሰኣነትን። እንተኾነ ኤሪክ ንሉክ ብውሽጣ ውሽጢ ዝዕየ ስራሕ ሂብዎ እዩ። ዝኾነት ንኤሪኣድኒ ዝቖጸረታ ካምፓኒ ምስ ኮላይዶስኮፕ ናይ ምስራሕ ዕድል ከም ዘይብላ ዝሕብር መልእኽቲ እዩ። እቲ ሰማየ ሰማይ ዝጥምት ትዕቢታ ብዘይ ስራሕን ዝለዓለ ኣታውን ናበይ ከም ዘብል ክሪኦ ድላዩ እዩ። ንጽባሒቱ ንግሆ ሪቻርድን ኣማን ቅድሚ መገሽኦም ጉዳይ ኣኼባኦም ንኸሰላስሉ ናብ ኤች ወርልድ ኢንተርቴይመንት ከዱ። ኣብ ኤች ወርልድ በጺሖም ናብ ናይ ኣኼባ ክፍሊ ኣብ ምእታዎም ዘድሂ ድምጺ ሰምዑ። ኣማ! ኣማ ናብቲ ስማ ዝተጸውዐሉ ኣንፈት ጠመተት። ሓንቲ ብሩህ ሰማያዊ ክዳን ዝገበረት መንእሰይ ብኽምስታ ተሰንያ ምስ ካልኣይታ ናብኦም ክትመጽእ ረኣየታ። ወናኒት ነዊሕ ቁመት ምስ ማራኺ ቅርጺ እያ። እተን ጽቡቓት ሰማያዊ ኣዒንታ ምስቲ ሰማያዊ ክዳና ጽቡቕ እዩ ተሳኒላ። ኣማ ነታ ዘድሀየታ ሰብ ንኸተላልያ ካልኢታት ወሰደላ። ሼሮል መያ። ደጋዊ ትርኢታ ንኽትቀርባ ተሰክፍ ሰብ ኮይና ክትስምዓካ ከላ፣ ድምጻ ግን በንጻር እዩ። ሰላም ሼሮል። ኣማ ብስማ ጸዊዓ ሰላም በለታ። ኣኼባ ሃሊኪ ዲኺ መጺኺ? ሼሮል ሓተተት። እወ፣ ጽቡቕ ኣለኺ። ብትሕትና መለሰትላ። ዋው፣ ገለ ዓይነት መተሃላለኽቲ። ሼሮል ብውዕዉዕ ስምዒት ተዛረበትን ቀጸለትን። ስራሓትኪ ርእየዮም እየ፣ ብጣዕሚ ንፍዕቲ ኢኺ። ኣማ ብዘይ ቃል ብኽምስታ መለሰትላ። ሪቻርድ ንማዕጾ ናይቲ መእከቢ ክፍሊ ከፈቶን ተዛረበን። ሰዓትና ኣኺሉ ኣሎ፣ ንእቶ። ኣማ ምስ ሪቻርድ ናብቲ ናይ ኣኼባ ክፍሊ እናኣተወት፣ ሼሮል ብዛዕባ ኣማ ንኽትሓስብ ኣብ ዝነበረቶ ደው በለት። ተሓጋጋዚት ሾሬል ኣስራሒታ እንታይ ትሓስብ ኣላ ብቐሊሉ እያ ተረዲኣታ። እዚኣስ ከኣ ደረጃ ዘይትፈልጥ ፍልይቲ ሞዴል እያ። ኣብ ኤች ወርልድ ብዘይካ ሂላሪ ካልእ ምሳኺ ክትወዳደር ትኽእል ሞዴል የላን። ኣማ ግን ንደረጃኻ ኣብ ግምት ኣእትያ ናይቲ ዘድነቅክያ ብትርጉም ዘይብሉ ክምስታ ዘይኮነ ርእሳ ኣድኒና እያ ክተመስግነኪ ዝግባኣ። ቃላት ይዕዘሩኺ ኣለዉ፣ ጥንቅቕ በሊ። ሼሮል ንተሓጋጋዚታ ተዛረበታ። ተሓጋጋዚታ ንጠባይ ሼሮል ከም ከብዲ ኢዳ እያ ትፈልጦ። ዘረባኣ ብዘይ ስክፍታ ቀጸለት። ሰለስቲኦም እዮም ብድሕሪ መጋረጃ ኮይኖም ንኤሪኣድኒ ስራሓ ንኽተቋርጽ ጸቕጢ ፈጢሮምላ። ኣማ፣ ሪቻርድ፣ ቻርሎት ማለተይ እየ። ንዓኺ ኸኣ ንግዚኡ ኢሎም ናብ ምኽትል ፕሬዚደንት ኣሰጋጊሮምኺ። ምኽትል ፕሬዚደንት ንዓማዊል ኣብ ምእማን ኮነ ንቐረባት ኣብ ምቅድዳም ዓቕሚ ዝበሃል የብሉን። እዚ ኩሉ ኸኣ ጠንቂ ናይቲ ኣማ ንኤሪኣድኒ ካብ ኤች ወርልድ ከም ትስጎግ ዝገበረታ እዩ። ብጣዕሚ እየ ሓሪቐ ዘለኹ። ሼሮል ኣብ ሓሳባት ብምጥሓላ ንተሓጋጋዚታ ኣይመለሰትላን። ምሽ ኣማ ስእሊ ናይ መጽሔት ንኽትወስድ ናብ መስኮት ከይዳ? ሃንደበት ገለ ሓሳብ ብልጭ በላ። ምስ ናይ ሄር ቪዥን ፎቶግራፈራት ጽቡቕ ሌላ እዩ ዘለዋ። ቅድሚ ሕጂ ኣብ ዓበይቲ ናይ መወዓውዒ ስእሊ ሓቢሮም ሰሪሖም እዮም። ኣማ ደኒና ስለ ዘየመስገነታ ብዙሕ ሕማቕ ኣይተሰምዓን። ንኤሪኣድኒ ሕነኣ ክትፈደላ ግን ድላያ እዩ። ከም ተወሳኺ ብዘይካ ሄላሪ ካልእ ሳልሰይቲ መተሃላለኽቲ እያ ናብ ኤች ወርልድ ትጽንበረን ዘላ። እዚ ማለት ዓበይቲ ዓማዊል ናይ ኤች ወርልድ ኣክንዲ ከም ቀደሙ ናብ ክልተ ናብ ሰለስተ ይኽመቓቐል ማለት እዩ። ሼሮል ብዛዕባ ኣማ እናሓሰበት ሕርቃና መሊሱ ወሰኸ። ቤነዲኣ መጺኣኸ ሃንደበት ናይቲ ዝበለጸ ማናጀር ሞዴል ትኸውን? ሕርቃና ገንፈለ። መን መሰል ምስ ሃባያ ንኣብ ቀቅድሚኣ ዘዝጸንሑ ዋና ገልደመቶም ትሓልፍ? መን እያ እባ እዚኣ? ብዙሕ ሕውስቲ ዘይምዃንኪ ይፈልጥ እየ። እንተኾነ ግን ምስ ሾሬል ከተርእዮ ዝጸናሕኪ ገጸ ባህሪ ቁሩብ ዝተጋነነ ኮይኑ ተሰሚዑኒ። ምስ ኣተዉ ኮፍ ትብለሉ ኩርሲ ስሒቡ እናኣዳለወላ ሪቻርድ ተዛረበ። ወላ መንፈስ ኣማ ኣብ ቅድሚ ዝኾነ ዘይቀያየር ርጉእ ድምብርጽ ዘይብሎ ይኹን፣ በንጻሩ ሼሬል በቲ ኣብዚ ኢንዳስትሪ ዘለዋ ደረጃ ብዙሓት እዮም ከምቲ ዘየለ ገይሮም ዘኽብርዋ። ኣማ ርእሳ እናነቕነቐት ንሪቻርድ ብኣግርሞት ጠመተቶ። ከም መሓዛይ እንተዝቐርባ ርክብና ጽቡቕ ምኾነ ኢልካ ትግምት? ኣይመስለንን። ማናጀራ ካብ ኤች ወርልድ ንኽትስጎግ ጠንቂ ከም ዝነበርኩ ኣይትረስዕ። ነዚ ሪኣ ከም ዘይረኣየት ሸለል ከም ዘይትብሎ ርግጸኛ እየ። ምናልባት ሓደ ሓደ ግዜ ኣብ ህይወት ትሕት ምባል ኣገዳሲ እዩ። ሪቻርድ ዓቲቡ መለሰላ። ትሕት ዝበልኩሉ እዋን ውሑድ ኣይነበረን። ወላ ደኣ ከምቲ ኣብ ካልኦት ዝለመደቶ ኣይግበር፣ ሕጂ እውን ዝጠሓስክዎ ዶብ የብለይን። ሪቻርድ ንኣበሃህልኡ ከምቲ ዝድለ ገይሩ ከም ዘየነጸሮ ተረድኦ። ናብ ኤች ወርልድ እናተጸንበርኪ ብዓብዪ ድግስን ብዝሒ ተዓዘብትን እዩ ነይሩ። ቀጸለ። ኣብ ርእሲኡ ኣብዚ ግዜ ህብብቲ ሰብ ኢኺ ዘለኺ። በዚ መምዘኒ መተሃላለኽቲ ሼሬል ኢኺ ክትኮኒ። ስለዚዩ ትሕት ምባል ኣገዳሲ እዩ ዝበልኩ። ንብዙሓት ዝምነይዎ ስራሕ ክትዕወተሉ ከላ መተሃላለኽታ ከም ዝተመንጠሉ እዮም ክሓስብዎ። እዚ ኢንዳስትሪ ብቓልዕን ብሕቡእን ብዝጥቅዑ ሰባት ዝመልአ እዩ። ካብዚኦም ክትድሕን እንተኾይና ክሳብ ዝኾነ ዝኸውን ማዕሪኦም ኮይና ክትረአ ከም ዘይብላ ከዘኻኽራ ስለ ዝደለየ እዩ። ሓሳብ ሪቻርድ ብድምጺ ማዕጾ ተዘርገ። ሉካስ እዩ ነቲ ተዓጽዩ ዝነበረ ማዕጾ ከፊቱ ኣትዩ። ኣማን ሪቻርድን ቻርሎት ኮላይ ንሉካስ ናብቲ ኣኼባ ከም ዝጸውዓቶ ምስ ተረድኦም ተገረሙ። ጸኒሖም ስለምንታይ ከም ዝዓደመቶ እውን ፈለጡ። ሉካስ ኣብ ልዕሊ ኣማ ዝፈጸሞ ትፈልጦ እያ። ብዘየገድስ ሕሉፎም ካብ ሕጂ ንደሓር እዚ ተግባር ዳግማይ ንኸይፍጠር ንኸተጠንቅቖ እያ ዓዲማቶ። ንእግረ መገዳ ኣማ ኣብ ፍቕራዊ ህይወታ ጥንቅቕቲ ኮይና ንኽትጓዓዝ ኣዘኻኸረታ። ነቲ ኣኼባ ብቐጥታ ንሉካስ ድሕሪ ምዝራባ ዛዘመቶ። ኣማ ክሳብ ኣብ ኤች ወርልድ ዘላ ሪቻርድ ሙሉእ ብሙሉእ ሓላፍነት ይወስደላ ማለት ኣይኮነን። ንስኻ ዳይሬክተር ስነ ጥበባውያን ናይ ኤች ወርልድ ክሳብ ዝኾንካ ተሓታቲ ኢኻ። እዚ ወላ ኣብ ውድቀታን ዕብየታን ማለት እዩ። ሉካስ ብቓላታ ንኻልኢታት ፈዘዘን ጸኒሑ መለሰላን። ጽቡቕ ኣለኺ፣ ኣይተጋግኽን። ድሕሪ ኣኼባ ምውድኡ ኣማን ሪቻርድን ጉዳይ ጉዕዞኦም ንኽገብሩ ንቻርሎትን ሉካስን ኣብቲ ክፍሊ ገደፍዎም። ቻርሎት በይኖም ከም ዝተረፉ ምስ ኣረጋገጸት መሊሳ ነቲ ተፈጢሩ ዘሎ ወጥሪ ከተፍኩሶ ፈተነት። ኣብ መንጎኻን መንጎ ሪቻርድን መዋጥር ከም ዘሎ ይርድኣኒ እዩ። እንተኾነ ኣክንዲ ብሕሉፍ ንመጻኢ ጠሚትካ ሸለል ክትብሎ ኣለካ። ክኸስረካ ኣይደልን እየ። ሉካስ ንቻርሎት ቀው ኢሉ ጠመታ። ቃላታ ልባውያን ድዮም ወላስ ንቓል ዓለም ርግጸኛ ኣይኮነን። ስለዚ ነዚ ንኸረጋግጽ ክፍትና ወሰነ። ብድሕሪ መጋረጃ ኮይኑ ንኣማ ዝሕግዛ ዘሎ ሰብ መን እዩ? ልዕሊ ኩሉ ኣብዚ ኢንዳስትሪ እንታይ ዓይነት ጽልዋን ሓይልን ኣለዎ ክፈልጦ ደልየ ኣለኹ። ጽልዋን ሓይልን? ቻርሎት ርእሳ እናነቕነቐት ክምስ በለት። እንታይ ዓይነት ሓይሊ? ከምዚ ትብሎ ዘለኻ ሰብ ይሕግዛ ነይሩ እንተዝኸውን ንኤች ወርልድ ቁልሕ ምበለትና ይመስለካ? መታን ኣባል ኤች ወርልድ ንኽትከውን ምሳኻን ምስ ኤሪኣድንን ኣይምተቓለሰትን። ቀደም ኣብ ዝብጻሕ ዶ በጺሓ ኣይምሃለወትን? ሉካስ ምስ ሓሳብ ቻርሎት ይሰማማዕ እዩ። ካብ ቀጨውጨው ዝብል ጥርጣረ ግን ኣይተናገፈን። ከምዚ ኮነ ኢልኪ ትሓብእለይ ዘለኺ ኮይኑ ይስምዓኒ ኣሎ። ነቲ ዓንተቦይ ኣልዒልክንኦ ዝነበርክን ሰብ ብኣካል ርኢኽዮ ነይርኪ ዶ? ወይ መን ምዃኑ ትፈልጥዮ ዶ? ሉካስ ሓተተ። ኣይፈልጦን እየ። እቲ ሰብ መን ምዃኑ ንኽፍለጥ ድላይ ከም ዘይብሉ ርግጸኛ እየ። ኣማ እውን መን ምዃኑ ንኸይመልቋ ብጣዕሚ እያ ጥንቅቕቲ። ብተበግሶይ መን ምዃኑ ንኽፈልጦ መጽናዕትታት ገይረ እየ። እንተኾነ ዕድል ኣይገበርኩን። ዝኾነ ሓበሬታ ኣይረኸብኩን። ብድጋሜ ሉካስ ንንጽህናኣ ንኽመዝን ኣተኲሩ ጠመታ። ናይ ብሓቂ ድያ ዘይትፈልጦ? ወላስ ኮነ ኢላ ክትሓብአለይ ስለ ዝደለየት እያ? ተገረመ። እዚ ማለት እቲ ሰብ ኣመና ሓያልን ጸላውን ሰብ ክኸውን እውን ይኽእል እዩ። ከምኡ እንተኾይኑ ንፈተነ ቻርሎት ንኸፍሽሎ እቲ ዝቐለለ ስርሑ እዩ። ቻርሎት ከ ነዚ ኣይትፈልጥን እያ ማለት ድዩ? ብውሽጡ ሓሰበ። ሪቻርድ ቅድሚ ሰዓቶም ኣቐዲሙ ኣብ ማዕርፎ ነፈርቲ በጽሐ። ዕላምኡ ነቲ ኣማ ሓቢኣቶ ዘላ ወዲ ሕድርትና ክሪኦ ስለ ዝተሃንጠየ እዩ። እንተኾነ ዘይከም ተጸበዮ ኣማ ሰብ ንኸየለልያ ተሸፋፊና ምስ ሊዛ ጥራሕ ክትመጽእ ረኣያ። ንወዲ ሕድርትና ክሪኦ ኣይከኣለን። ኤሪክ ብናይ VIP መእተዊ ስለ ዝኣተወ እዩ ሪቻርድ ምስ ኣማ ዘይረኣዮ። ሪቻርድ መስርዑ ሓልዩ ናብ ኣየር ምስ ተሳፈረ እውን ኤሪክ ኣቐዲሙ ኣብ ፈርስት ክላስ መቺእዎ ኣራጢጡ እዩ ነይሩ። ናይ ብሓቂ ደኣ ወዲ ሕድርትና ከይከውን? ሪቻርድ ምስ ተሳፈረ እውን ክሪኦ ብዘይምኽኣሉ ተገረመ። ምናልባት ዶ ደኣ ብኻልእ ነፋሪት ክኸይድ ወሲኑ ኮይኑ? ከምኡ እንተኾይኑ እሞ መን ምዃኑ ንኽትፈልጦ ከቢድ እዩ። ኣብ ውሽጢ ፈርስት ክላስ ኤሪክ ንኣማ ሓቒፍዋ ነበረ። ብወገና ኣማ ናብ ሕቑፊ ኤሪክ ተጸጊዓ መጽሔት ተንብብ ነበረት። ነታ መጽሔት እናገነጸለት ኣብ ሓደ ገጽ ምስ በጽሐት ኣዒንታ ናብታ ዝረኣየታ ስእሊ ደረቓ። ንመወዓውዒ ዝተለጠፈት ኣልማዛዊት ቀለቤት እያ። ኤሪክ ንተግባር ኣማ ኣስተውዓለሉን ብውሽጡ ክምስ በለን። ወላ ደኣ ካብ ዝምርዓዉ ውሑድ ኣይግበሩ፣ ቀለቤት ኣጻብዕቶም ግን ጥርሐን እየን ዘለዋ። እቲ ምኽንያት መርዕኦም ብሚስጢር ተታሒዙ ስለ ዘሎ እዩ። ንተግባራ ምስ ረኣዮ ግን ምእንቲ ሚስጢር ኢሉ ክጽበ ኣይደለየን። ሚስጢሮም ከይተቓልዐ ቀለቤቱ ትገብረሉ ኣጋጣሚ ክፈጥር ወሰነ። ወላ ደኣ ብኸመይ ክገብሮ ይኽእል ኣይረዳእኒ፣ ግን ከኣ ክገብሮ ኣለኒ። ሓሰበ። ዝስዕቡ መደባት ኣማ በብሓደ ምስ ዘከሮም ሃንደበት ክምስ በለ። ሪቻርድ ኣብ ክፍሊ ናይ ኢኮኖሚ ኮፍ ኢሉ ብዛዕባ ህይወቱ ምስ ሓሰበ ኣይተሓጎሰን። ሓጎስ ካብ ዘስተማቕር ነዊሕ ዝገበረ ኮይኑ ተሰምዖ። ዘይከም ናይ ሎሚ ነቲ ምስ ኣርኒ ኮይኑ ብኽምስታ ተሰንዩ ካብ ናብ ዝጓዓዞ ዝነበረ ህይወት ዘከረ። ጉዕዞኦም ብዙሕ ሰዓታት ኣይወሰደን። ንሪቻርድ ግን ኩሉ ሙሉ ተሓዋዊስዎ እኹሉን ፈረቓን እዩ ነይሩ። ኣብ መሬት ምስ ዓለቡ እናጎየየዩ ካብታ ነፋሪት ቀዳማይ ወፂኡ። ሓሊፉ ጸኒሑ ንወዲ ሕድርትና መታን ንኽሪኦ። እታ ነፋሪት ሓንቲ መውፅኢት ማዕጾ ጥራይሓ ዘለታ። እዛ ዕድል ከተምልጦ ድላይ የብሉን። እንተኾነ ሕጂ እውን ደጊሙ ተስፋ ቆረጸ። ኣማን ሊዛን ብዘይ ሳልሳየን ተመራሪሐን ወፃን ተሓወሰንን። ምስ ተራኸቡ ሓሊፍ ክንጸንሓኒ ንኽብለን ሰጋእ መጋእ በለ። እንተኾነ ኣሕፊርዎ ኣስቀጠ። ወላ ደኣ ማዕረ ማዕረ ንሰጉም እምበር ክሳዱ ንድሕሪት ካብ ምጥማት ግን ኣየቋረጸን። ኣማ ንተግባሩ ምስ ኣስተውዐለትሉ ብኣግርሞት ዝሑል ሰሓቕ ሞለቓ። ንገሊኦም ንኽትሪኦም ትጽበዮም ዘለኻ ኢኻ ትመስል። ዝተሓበአ ቆልዓዊ ባህሪ ዘለካ ኣይመስለንን ነይሩ። ማዕረ ክንዱ ኢኺ ምስጢርኪ ንኸየልሕኾ ዘይተኣምነኒ? ሪቻርድ ንዘረባኣ ከይተገደሰ ኣብ ዝነበሮ ደው ኢሉ ሓተታ። እዚ ሓሳብ ኣብ ርእሱ ክመላለሶ ይውዒሉ። ኣማ ተኣምነኒ ነይራ እንተትኸውን ሓሰበ። ንኽንድዚ ዝኣክል ምስጢር ክትሓብአላ ኣይምኽኣለትን። ከምኡ ብምግባራ ሕማቕ ይስምዓኒ። ሊዛ ከይተረፈት እያ እኮ እቲ ሰብ መን ምዃኑ ትፈልጦ። ይቕሬታ ግበረለይ እምበር ክሳብ ሕጂ ከምቲ ዝድለ ገይረ ኣይኣመንኳን ኣለኹ። ኣማ ኣብ ዝነበረቶ ደው ኢላ ቀጥታውን ሓፂረን መለሰትሉ። ክትርስዖ ዘይብልካ ብሰላ ናይቲ ዝፈጠርካለይ ሓርጎፅጎፅ ነዊሕ ኣይገበረን ኣሎ። ሓራይ በቃ ኪንኡ ኣይሓተክን እየ። ብውሑዱ ግን ኣበየናይ ሆቴል ከም ዘዕረፍኩም ንገረኒ። ሪቻርድ ወላ ደኣ ረጉድ ጃኬት ገይሩ እምበር ዝያዳ ንኽመውቕ ኣእዳዉ ኣመሓላሊፉ ንቕልጽሙ ደረዞ። ብሕጂ ኢና ክንሕዝ ንኸይትብለኒ ተስፋ ይገብር። ናብቲ ብኤች ወርልድ ዝተታሕዘ ሆቴል ምስ ሊዛ ሕለፉ። ኣማ ንሕትኡ ከም ዘይትምልሰሉ ብተዘዋወረ ኣፍለጠቶ። ብዛዕባይ ብዙሕ ኣይትሰከፍ። ኣብ መደባትና ዝኾነ ምድንጓይ ይኹን ምስንኻል ኣይክፈጥርን እየ። ሒዝናዮ ዘለና ሆቴል ኣብ ጥቓኹም እዩ። ብተደጋጋሚ ደጊመ ኣይሓተክን እየ ከም ዝበልኩኺ ኣይርስዖን እየ። ግን ከኣ እዚ ኩሉ ምስጢር ንምንታይ ኣገደሰ? ሪቻርድ ጸቕጢ እናተሰምዖ ሓተተ። ውዒልና ሓዲርና ምርኻብና ኣይክተርፈናን እዩ። ኣብ ደገ ክሳብ ዘለና ከለልየና ዝኽእል ሰብ ኣይክህሉን እዩ። ስለምንታይ ኢኺ ክትኣምነኒ ዘይትፍትኒ? ሻሽ ዝመስል ውርጪ ካብ ሰማይ ክወርድ ጀመረ። ወላ ደኣ ኣማ ዘምውቕ ጃኬት ገይራ ትንበር ብቁሪ ሓውሳ ኣንቀጥቀጠት። ካብቲ ቁሪ እንተተናገፈት ብኣጻብዕታ ንቐላጽማ እናደረዘት ሪቻርድ ከይድላ ናብ ሆቴሎም ምስ ኤሪክ ከይዳ ክትመውቕ ተመነየት። እቲ ኣብ ውሽጢ ነፋሪት ኮይኑ ንኣማ ብቑሪ ከተንቀጥቅጥ ዝተዓዘበ ኤሪክ ንስምዒቱ ክገትኦ ኣይከኣለን። ሕማቕ ተሰምዖ። ሃንደበት ንባዕሉ ዘይተጸበዮ ውሳኔ ወሰነ። ካብታ ነፋሪት ጃኬቱ እናውፅአ ናብ ኣማ ከይዱ ከደናን ኣብ ሕቑፉ ኣእትይዋ ብቐጥታ ናብ መውፅኢ ሰጎመን። እዚ ፍጻሜ ኣብ ቋሕሰን ብምፍጻሙ ሪቻርድ እንታይ ከም ዘጋጠመ ዳርጋ ኣይተረድኦን። ዋው፣ ኣረኣእያ በርቂ! ሪቻርድ ምስ ውሽጡ ተዛረበ። ከመይ ከመይ ደኣ እዩ ነዛ ንኽርእዮ ኸማን እኮ ዕድል ዘይሃበኒ? ሪቻርድ ካብ ቁጽጽሩ ወጻኢ ዝኾነ ቁሩብ ፍርሒ ይስምዖ ከም ዘሎ ተረድኦ። ወላ ደኣ መን ምዃኑ ኣይረኣዮ እምበር ኣቕሊልካ ዝረአ ሰብኣይ ዘይምዃኑ ግን ርግጸኛ እየ። ንሊዛ ኣብ ጎኑ ኣኸቲሉ ደድሕሪ ኣማን ኤሪክን እናሰዓበ ሓሰበ። ኤሪክ፣ ንምንታይ ደኣ ከም ስምምዕና ቁሩብ ዘይተጸበኻ? ኣማ ሓተተት። ይፈልጥ፣ ፈቲነ፣ ግን ከኣ በቲ ቁሪ ኸተንቀጥቅጥ ምስ ረኣኹኺ ዓቕሊ ክገብር ኣይከኣልኩን። ኤሪክ ዝያዳ ናብ ሕቑፉ ኣጸጊዑ ናብታ ትጽበዮም ዝነበረት ሊሞ ዝዓይነታ ዋንነት ናይቲ ዝሓዝዎ ሆቴል መኪና ኸደ። ሪቻርድን ሊዛን ናብቲ ዝሓዝዎ ሆቴል ታክሲ ተሰቒሎም ከዱ። ኣብ ሆቴሎም በጺሖም ምስ ወረዱ ኣጋጣሚ ኣማን ብጻያን ካብ ተሳፊሮማ ዝነበሩ መኪና ወሪዶም ናብ ኣብ ኣፌቶም ዘሎ ሆቴል ክኣትዉ ረኣዮም። ሕጂ እውን ንሳልሳይ ግዜ ነቲ ሰብኣይ ጥዑይ ገይሩ ከይረኣዮ ማዕጾ እቲ ሆቴል ተዓጸዎ። እንተኾነ ነዊሕን ረዚንን ሰብ ምዃኑ ኣይሰሓቶን። ኣማ ብውሕዱ ነቲ ዝነኣሰ ዓለም ለኻዊ መዐቀኒ ናይ ቁመት ዝኾነ 173 ሴንቲሜትር ተሓልፎ እያ። ኣብ ቅድሚ ደቂ ኣንስትዮ ካብተን ዝነውሓ እያ። ንቁመታ ታኮ ጫማኣ ተወሲኽዎ ልዕሊ 180 ሜትሮ ከም ዝበጽሕ ኣየጠራጥርን እዩ። ደቂ ተባዕትዮ ኣብ ጎና ደው ክብሉ ከለዉ ዝበዝሑ ዝነውሕዋ ኮይኑ ኣይስማዓካን እዩ። ቁሞና ናይቲ ዝረኣዮ ሰብኣይ ግን ፍሉይ እዩ። ሪቻርድ ሓሰበን ቀጸለን። ኢዱ ብጉስሙ ኣሕሊፉ ምስ ሓቑፋ ደቃቕ እያ መሲላ። ቁመቱ ጥራሕ ኣይኮነን፣ እቲ ጉልበቱ ከይተረፈ ይሰገጥ ዘብለካ። ከምዚ ብተፈጥሮ ኣርሓ ዝኾኑ ሰባት ኮይኑ እዩ ዝስማዓካ። ደው ኢለ ንኽብድሆም መዓንጣ ዘለና ኣይመስለንን። ገና ከለኹ ኸማን ጸቕጢ ይስማዓኒ ኣሎ። ብሓሳቡ ብውሽጡ ሰሓቐ። ሪቻርድ ማዕጾ ናይታ ክጥምታ ዝጸንሐ ሆቴል ምስ ተዓጸወቶ ናብ ሊዛ ጠመተ። ምስ ኣማ ዘሎ ሰብ መን ምዃኑ ከም ትፈልጥዮ ርግጸኛ እየ። ሌላኹም ናይ ነዊሕ ከይኮነ እውን ኣይክተርፍን እዩ። ኣቐዲምና ነቶም ድሕሪኡ ክንዘራረብ ኢና። ሊዛ ብቑሪ እናኣንፈጥፈጠት ተዛረበት። ናብቲ ምዉቕ ሆቴል ምስ ኣተው እውን ጃኬታ ንኽተውፅኦ ኣይደፈረትን። ነቲ ኣብ ከባቢ ናይ ግንባራ ዝነበረ ጸጉሪ ዓሊቡ ዝነበረ ውርጪ ብኢዳ እናኣለየት ተዛረበት። ጥዑይ ጌራ ኸኣ እምበር ይፈልጦ። ን3 ዓመት ሙሉእ እኮ ካብ ጎኒ ኣማ ከይተፈለኹ ሰሪሐ። ሓደ ነገር ክትፈልጦ ዘለካ ኣቐዲሙ ከም ሸለልነትካ ንኣማ ሽግር ተዘይትፈጥረላ ነይርካ ምሳይ ይመጸኒ ነይሩ። ስለዚስ ኣብ ምሕደራይ እምነት ስለ ዘይብሉ እዩ እዚ ኩሉ ጉዕዞ ምስ ኣማ ተጓዒዙ እዩ ክትብልኒ ዘለኺ። ሪቻርድ ንተግባር ኤሪክ ምእማኑ ሰኣኖ። ጽቡቕ ኢኻ ሒዝካኒ ዘለኻ። ብስራሕ ትንፋስ ዝበሃል ዘይብሉ ሰብ እዩ። ንመገሻ ንኸሰናይ ኣብ ዝውስነሉ ግዜ ዝያዳ ሰዓታት እናሰርሐ እዩ ነቲ ኣብ መገሻ ከሎ ክሓልፎ ዝኽእል ስራሕ ይሽፍኖ። ንኻልኢት ዘረባ ኣቋሪጻ ጠመተቶ። ብዓይንኻ ርኢኻዮ ኢኻ። ካብ ኣማ ትቖርር ንሱ ክበርድ ዝመርፅ ሰብ እዩ። ንስኻ ከም ናቱ ምገበርካ ዶ? እንታይ እሞ ፈሊጠ? ኣብ ኲናት ዘይወዓለ በሊሕ ከይገብሮ። ሪቻርድ ብውሽጡ ሓሰበ። ኣነ ደኣ ሓደ ናይ መደናገሪ ጠባይ ዘለዎ ወይ ብውሕዱ ዝኾነ ርእሰ ተኣማንነት ዘይብሉ ሰብ እዩ ዝመስለኒ ነይሩ። ሕጂ ግን ጌጋ ግምት ዝነበረኒ እዩ ዝመስል። ወላ ደኣ ኣብ ልዕሊ ሰብኣይ ኣማ ዝነበሮ ኣጠማምታ ይቐይር፣ ሙሉእ ብሙሉእ ኣይኮነን ተቐይሩ። ምናልባት ሓደ ቆርበት በጊዕ ዝተኸደነ ተኹላ ክኸውን ይኽእል እዩ ዝብል ጥርጣረ ኣለዎ። ንኺድ ቸክ ኢን ንግበር። ሪቻርድ ካብቲ ኣርእስቲ ሃደመ። ካብ ሕጂ ጀሚርና ምድላዋትና ክነጻፍፍ ኣለና። ሪቻርድ ኣብ ክፍሉ ኮይኑ ናብቲ ኣብ ፊቱ ዝነበረ ሆቴል የማዕዱ ነበረ። ስእሊ ንስእለሉ መዓልቲ ኣትዩ ኣሎ። ብውሽጡ ሓሰበ። ብገለ ምኽንያት ኮፍ ከም ንበሃል ርግጸኛ እየ። ብዘይ ብኡ ኣብ ፊትና ዘሎ ሆቴል እዮም ዘለዉ። መቸም ንፋስ ንኽህረም ንኽወጽእ ድላይ ዘይብሉ ሰብ ጥራሕ ከይከውን። ወላ ደኣ ሰብኣይ ኣማ ቀሊል ሰብ ዘይምዃኑ ይረድኣዮ፣ ፍጹም ዘይምዃኑ እውን ይፈልጥ እዩ። ውርጪ ብናይ ጎደናታት ልቺ ተሰንዩ ንጎደናታት መስኮ ኣይተጋደፎን። ኤሪክን ኣማን ናብ ክፍሎም እትው ምስ በሉ ብቐጥታ እዩ ኤሪክ ሙቐት ናይ ክፍሎም ወሊዕዎ። ወላ ደኣ ሙቐት ናይቲ ክፍሊ ይወላዕ እምበር ንኣማ ኣየሞቖን። ብቑሪ ምንፍጥፋጥ ቀጸለቶ። ቁሩብ ተሓሻ ኤሪክ ንኣእዳዋ ስሒቡ ናብ ኣፍ ልቡ ኣልከቦም። እንተኾነ ኣማ ቀልጢፋ ንኢዳ ካብ ኣፍ ልቡ ሰሓበቶም። ኢደይ ብጣዕሚ እዩ ዝሑል ዘሎ፣ ብሰንኪ ክትቆርር ኣይደልየካን እየ። በሊ ኣብዚ ህሞ ኣይተኣለኺ። ኤሪክ እናተዛረበ ናብ ክፍሊ ሻወር ኣምርሐ። ምስ ኣተዉ ነቲ ባዞ መሕጸቢ ነብሲ ብዙህ ማይ መለኦ። ጥዑይ ጌራ ክሳብ ትመውቕ ንኽትወጽእ ኣየፍቀደላን። ወዲኣ ምስ ወጸት፣ "ማሚቕኪ ዶ?" ሓተታ። ኣማ ንነብሳ ብሸጎማና ኣንቂጻ ሽዱድ እናበለት ናብ ዓራት ምስ ደየበት መለሰትሉ። "ሕውይ ከኣ እምበር" ኢላ። ኣብ ጎና መጺኡ ምስ ተገንበወ ናብ ሕቑፉ ኣተወት። "ሞስኮ ናይ ብሓቂ ቆራሪ ቦታ እዩ።" "ምናልባት ጽባሕ እቲ ትስኣልዎ ስእሊ ኣብ ደገ እንተኾይኑ እበዮም።" ኤሪክ ሓሳብ ኣቕረበላ። "ኣብ ዝኾነ ይኹን ጸገም የብሉን። ብዛዕባ ንሰርሓሉ ከባቢ ንዝምልከቶም ኣካላት ምግዳፍ እቲ ዝበለጸ ኮይኑ ይስምዓኒ። ማዕረ ክንድኡ ኸኣ ሕንቅቕቲ ነብሲ የብለይን። ኣይትሰከፍ፣ ብቐሊሉ ፈርከሽ ኣይብልን እየ።" "ድሮ ኢኺ እኮ ብቑሪ ከተንፈጥፍጢ ጀሚርኪ ዘለኺ። ከመይ ጌርኪ ጸገም የብሉን ትብሊ?" ኤሪክ ብኮቦርታ ሸፈናን ብዝሞቐ ንእሽቶ ሽጎማነ ንኸባቢ ኣፍንጫኣ ተናኸፎን። "ብኻ እዛ ስራሕ ተሪፋትና።" ኣማረረ። ኣማ ርእሳ ኣቕኒዓ ነቲ ዓቲቡ ዝነበረ ገጹ ጠመተቶን ዝሑል ሰሓቕ ሞለቋን። "እንታይ ኮይነ ኢልኪ ትስሕቂ ኣለኺ?" ሓተታ። "ከምዚ ኢልካ ብኣይ ክትሻቐል ክርእየካ ከለኹ ከመይ ድየ ዝሕጎስ? ብጣዕሚ እየ መሊሰ ፍትውትውትውትው ዘብለካ።" ጽቡቕ ጌራ ንኽትሓቕፎ ንቕልጽሙ ሓፍ ኣቢላ ብዙርያኣ ኣሕለፈቶ። "ሓደ ሓደ ግዜ ኣመና ዝተጋነነ ቀብጠርጠር ኣየድልየንን እዩ።" "ኣነ ኸኣ ከምኡ ክገብር ከለኹ እየ መመሊሰ ዝሕጎስ።" ኤሪክ መለሰን ቀጸለን። "ወይስ ንመሰለይ ክትግህስዮ ኢኺ ትሓስቢ ዘለኺ ሚስተር ሮበርት?" ንሕቶኡ ከይመለሰት ዓይኑ ዓይኑ እናጠመተት ኣእዳዋ ሰዲዳ ንነብሱ ናብ ነብሳ ኣልገበቶ። ጎደናታት መስኮ ምሉእ ምሸት ቅያር ኣይተራእዮን። ኣየሩን መሬቱን ዕምበባ መሲሉ ነበረ። ኣማ ካብቲ ምንጪ ሙቐታ ዝኾነ ኤሪክ ክትፍለ ድላይ ዘለዋ ኣይትመስልን። ኣብ ሕቑፉ ተሸጒጣ "ምሳይ እንተዘይህሉ ነይሩ" ሓሰበት። "ሙሉእ ለይቲ ብቑሪ ምተሓለብኩ ነይረ።" ኣብ ተመሳሳሊ ግዜ ሪቻርድ ኣብ ክፍሉ ኮይኑ ንመደባቶም መመስርዖም ኣብ ምትሓዞም ነበረ። መጀመርያ ናብ ፎቶግራፈር እዩ ደዊሉ። እዚ ኩሉ ጉዕዞ ተጓዒዞም ካብ መጹ ኣብ ውሽጢ ገዛ ወይ ኣዳራሽ ከም ዘይሰኣሉ ርዱእ እዩ። ንመስኮ ካብ ኒውዮርክ ዝፈልያ እቲ ዝሑልን ብውርጪ ዝተዓብለለ ከባባን እዩ። እንተዘይኮይኑ ውሽጢ ገዛ ንገዝኡ ኣብ ኒውዮርክ ምገበርዎ ነይሮም። ወላ ደኣ ሪቻርድ ነዚ ይረዳእዮ እምበር እቲ ቁሪ ንውሕስነት ኣማ ኣብ ሓደጋ ዘእቱ ንክኸውን ድላዩ ኣይኮነን። ምናልባት ቁሪ ስሒባ ምስ ትሓምም፣ እቲ ዝስዕብ ስራሕውታ ኩሉ ብሕማቕ ክጽሎን ንኻልኦት ክወሃብን ዝዓበየ ተኽእሎ ኣለዎ። ስለዚዩ ሓላፍነቱ ኮይኑ ስለ ዝተሰምዖ፣ ነዚ ንምርግጋጽ ናብ ፎቶግራፈር ደዊሉ። ደዊሉ ብዝተኻእሎ ኣብ ቦታ በረድ ዝወሓደ ስእልታት ንኽወስዱ ተማሕጸኖ። ፎቶግራፈር ግን ሕልና ኣልቦ ኮይኑ እዩ ጸኒሕዎ። ንምሕጽንትኡ ብቁጥዐ መሊስሉ። እንታይ ክገብር ከም ዘለኒ ንስኻ ኣይትነግረንን ኢኻ። ፎቶግራፈር ዘረብኡ ኣየብቅዐን ቀጸለ። ዕላማና ኣብ ንኽትሪኦ ባህ ዘብል ዕምባባ ዝመስል ብበረድ ዝተሸፈነ መሬት ስእሊ ንኽንስእል እዩ። ስለዚስ እዚ ገዲፍና በረድ ኣብ ዘይብሉ ማራኺ ቦታ ንኽንስእል ትጽበየና ኣለኻ? ከምዚ ትብሎ ዘለኻ እንታይ ትገብር ትፈልጥ እንተኾይንካ ጸገም የለን። ጥራሕ ሞዴለይ ብዝተኻእሎ ቁሪ ንኸይትስሕብ ዝኣክል ምድላዋት ግበር። ሪቻርድ ብተዘዋዋሪ መልእኽቱ ደገመሉ። እተን ኣለዋ ዝበሃላ ሞዴላት ከማን ከምዚ ናትካ ጠለብ ኣየቕርባን እየን። ፎቶግራፈር ወቐስኡ ኣስሚዑ ንምድውዋሎም ዓጸዎ። ምናልባት ካልኦት ማናጀራት ዘጋጠመ ንኽጋጥም ንቓላት ፎቶግራፈር ሸለል ምበልዎ ነይሮም። ሪቻርድ ግን ንተግባሩ ከም ዋጋ ዕዳጋ ሸለል ኣይበሎን። ስለዚ ንኤዲተር ናይ ሄሪቪዥን ሻርሊ ደወለላ። ሻርሊ ግብረ መልሲ ፎቶግራፈር ምስ ፈለጠት፣ ዝኾነ ሕማቕ ንኸየጋጥም ስክፍታ ሓደራ። ካብ ዘረባ ሪቻርድ፣ እቲ ፎቶግራፈር ብዛዕባ እቲ ቁርን ጥዕና ሞዴልን ሸለልነት ከም ዘለዎ እያ ፈሊጣ። ብቐጥታ ነቲ ፎቶግራፈርን መሳርሕቱን በብሓደ ደዊላ ኣጠንቀቐቶም። ወላ ደኣ ብትሕትና ክጥንቀቑ ምዃኖም ይንገርዋ፣ ብውሽጦም ግን መሊሶም እዮም ኣብ ልዕሊ ኣማን ሪቻርድን ቂምታ ወሲኾም። ኣየነይቲ ሞዴል እያ እሞ ኣብ ቆራር ቦታ ዘይሰርሐት? ፎቶግራፈር ብውሽጡ ሓሰበን ቀጸለን። መን ኮይና ደኣ እያ እዚኣኸ ብፍሉይ ኣተሓሕዛ ዝሓዝናያ? ኣብቲ ቁሪ ንሳ በይና ጥራሕ ትግተር ድዩ መሲልዋ? ንጽባሒቱ ንግሆ ሪቻርድ ኣንጊሁ ነቲ ስእሊ ዝወስድሉ ቦታ ንኸጽንዖ ኮለሎ። ድሕሪ ክጽወር ዝኽእል ቦታ ምዃኑ ምርግጋጹ ናብ ሆቴሉ ተመልሰን ንኣማ ንስእሊ ምድላዋታ ንኸተጻፍፍ ደወለላን። ኤሪክ ኣብ መስኮት ክፍሎም ኮይኑ ተጸዊጉ ነቲ ንፋስ ዝነበሮ ሻሽ ዝመስል መሬት የማዕድዎ ነበረ። ርግጸኛ ዲኺ ከም ትጻወርዮ? ንበዓልቲ ቤቱ ሓተታ። ኣይትሻቐል፣ ቅድሚ ሕጂ ኣብ ግዜ ሓጋይ ሙሉእ መዓልቲ ኣብ በረድ ዘለዎ ማይ ተኣሊኸ ይፈልጥ እየ። ናይ ሎማዓንቲ ኩነታት ካብቲ ናይቲ መዓልቲ ከም ዘይከብድ ርግጸኛ እየ። በሊ ብውሕዱ ባዕለይ ንኸብጽሓካ ኣፍቅድለይ። መታን ነቲ ከይዲ ኣማዓድዩ ንኽከታተሎ ምስኣ ንኽኸይድ ሓውሲ ለመና። እውይ ኖኖ፣ እንተዘይከይድካ እዩ ተመራጺ። እንተኸይድካ ሻቕሎትካ መሊሱ ክገድድ እዩ። እመነኒ፣ ነብሰይ ባዕለይ ክሕልዋ እየ። ብቐሊሉ ትንቀፍ ነብሲ የብለይን። ሕራይ ዶ? ብዘይ ብኡ ግድን ክገብሮ ዘለኒ ስራሕ እዩ። ኤሪክ ዝኾነ ርእይቶ ኣየስምዐን። ኣይተዛረበን ማለት ግን ንዘይምኻድ ዝብል ሓሳብ ተቐቢልዎ ማለት ኣይኮነን። ወላ ደኣ ተሓቢኡ ከም ዝተኸታተሎም ምስ ፈለጠት ሕማቕ ንኽስምዓ ተኽእሎ ይሃሉ፣ ካብ ንምክትታላ ደው ከብሎ ዝኽእል ሓይሊ ግን የብሉን። ፎቶግራፈርን መሳርሕቱን ሰዓቶም ሓልዮም ኣብ ካብ ከተማ ውፅእ ዝበለ ኣብ መንጎ ኣቑጽልቶም ዝነቐጹ ኣግራብ ዝበዝሖ ጫካ ተራኸቡ። ብዘየገድስ እቶም ጉንዲ ሒዞም ዝተረፉ ኣግራብ መንፈስ እቲ ቦታ ቀዝሒ ዘለዎ ምድረ በዳ መሲሉ ነበረ። ወላ እቲ ዘይንቀሳቐስ ደረቕ ኣማዕዲኻ ዝረአ መንደቕ ናይ ገዛውቲ መሊሱ ዝደረቐ መሰለ። ኣብ ቅድሚኦም ዝነበረ ወሓዚ ይኹን ዕቑራት ማይ ካብ ምድራቖም ዝተላዕለ ፔትሮ መሲሎም ተራእዩ። ኣብ ልዕሊኦም ሃዲእኻ ንኽትንቀሳቐስ ዘጸግም የብሎምን። ልክዕ ኣብ ከም ንቑጽ መሬት ዘለኻዮም። እቶም ጉጅለ ንግዚኡ ኣብ ክዳውንታ ተቐያይረሉ ቴንዳ ተኸሉላ። ሊዛ ነቲ ንመወዓውዒ ዝተዳለወላ ክዳን ንኣማ ንኸተቐብላ ካብቲ ተቐሚጥሉ ዝነበረ ኣልዓለቶ። እንተኾነ ነቲ ክዳን ርኢ ምስ ኣበለቶ ሰንበደት። ኣይጸንሐትን። ንሪቻርድን ነቲ ፎቶግራፈርን ንኽትዛረቦም ሃፍ እናበለት ከደት። ስም እቲ ፎቶግራፈር ኬሲ እዩ። ኣብ ኣሉታ 3 ዝዕቀን ዘንቀጥቅጥ ቁሪ፣ ነዚ ሙሉእ ኣካላትካ ዘርኢ ክዳን ኣማ ንኽትክደኖ ኢልካ ዲኻ ኣቕሪብካላ? ሊዛ ንኸይሳ ሓተተቶ። እቲ ስራሕ ኣብ ብበረድ ዝተሸፈነ መሬት ጥራሕ ዘይኮነ፣ ኣብ ርእሲ እቲ በረድ ዝነፍስ ንፋስ እውን ክህሉ ኣለዎ። እቲ ኣማ ክትክደኖ ዘለዎ ክዳን ከምዚ ዝረኣኽዮ እዩ። ኣብ ርእሲኡ ኣብቲ ብበረድ ዝደረቐ መሬት ረቂቕ ጫማ እያ ክትገብር። ከይሲ መለሰ። ካልኦት ሞዴላት ከም ንቡር ስለ ዝሓስብኦ ብዘይ ዘረባ እየን ዝገብርኦ። ካልኦት ብስነ ስርዓት ይቕበልኦ ካብ ኮና፣ ኣማ መን ኮይና እያ እሞ ፍሉይ ኣተሓሕዛ ክንገብረላ? በዚ ዝሪኦ ዘለኹ ብሞያዊ ብቕዓትኩምን ስነ ምግባርኩምን ክጠራጠር ጀሚረ ኣለኹ። ብንዕቐት ክምስ በለ። ሞዴላት ምስ ወቕቲ ዘይሰማማዕ ክዳን ገይረን ፋሽን ሾው ክገብራ ንቡር እዩ። ኣብ ግዜ ሃሩር ረጒድ ክዳን፣ ኣብ ግዜ ቁሪ ረቂቕ ክዳን ብምግባር። እንተኾነ ምስ ሙሉእ ውሕስነትን ምድላዋትን እዩ ዝካየድ። እዚ ሕጂ ዝወስድዎ ዘለዉ ናይ መወዓውዒ ስእሊ ግን ንናይ መጽሔት ገበር እዩ። እቶም ነዚ ንመወዓውዒ ዝጠለቡ ትካል ብዛዕባ ኣከዳድና ዝኾነ ርእይቶ እንተዘይብሎም፣ እቲ ውሳኔ ናብ ፎቶግራፈር እዩ ዝግደፍ። እቲ ምኽንያት ዘይትጽቢታዊ ፍሉይ ስራሕ ሰሪሕኻ ነቶም ዘወዓውዑ ዘለዉ ትካል ዕዳግኦም ንምስሳን እዩ። ከይሲ ቀጸለ። ምናልባት ኣማ በዚ ሕጉስቲ እንተዘይኮይና ናብ ሄርቪዥን ደው ኢላ ትዘራረብ። ሊዛ ብሕርቃን ንመሬት ብእግራ ሓፍ ኣቢላ ድሕሪ ምህራማ ናብቲ ልክዕ ከምኣ ብጥርጣረ ተጸዊጉ ዝነበረ ሪቻርድ ጠመተት። ምናልባት ንኣማ ብድሆ እናፈጠርካ ንኽተሸግራ ብላዕ ተቐቢልካ እንተለኻ ኣብዚ ኢንዳስትሪ ደጊምካ ከምዘይትሰርሕ ክገብረካ እየ። ሪቻርድ ብቁጥዐ ተዛረበ። ከይሲ ድሕሪ ዘረባ ሪቻርድ ምስምዑ ውሽጣዊ ጸቕጢ ተሰምዖ። እንተኾነ ስምዒቱ ንደገ ኣየውፅኦን። ኣፍ ልቡ ነፊሑ ደኣ ተዛረበ። ዘሎን ዘየሎን እናተዛረብካ ክትፈራርሐኒ ትፈትን። ከም ፎቶግራፈር ኮይነ ንዓመታት እየ ሰሪሐ። ሓንቲ ከም ኣማ ኣሸጋሪት ሞዴል ፈጺማ ኣጋጢማትኒ ዘይትፈልጥ። ብመምርሒታተይ ክትጓዓዙ ትኽእሉ እንተኾይንኩም ጽቡቕ፣ ኣይኮነን ቦታ ስራሕ ግደፉልና። ንቦታኣ ብኻልእ ሞዴል ንኽትክኦ ኣይክንሽገርን ኢና። ጸገም የለን፣ ክንቅጽሎ ኢና። ሃንደበት ድምፂ ኣማ ብድሕሪኦም ነጎደ። ሪቻርድ ንኸይትቕጽሎ ደው ንኸብላ ክዛረብ ደለየ። ኣማ ዕድል ኣይሃበቶን፣ ዘረባ ቀጸለት። ቅድሚ ዝኣገረ ግን ሓንቲ ሕቶ ክሓተካ። ንኽንደይ እዋን ዝኣክል ኢኻ ኣብዚ ኢንዳስትሪ ሰሪሕኻ? 7 ዓመት ሰሪሐ። ከይሲ ብንዕቀት መለሰላ። ኣነ ን9 ዓመት እየ ኣብዚ ኢንዳስትሪ ከም ሞዴል ኮይነ ሰሪሐ። ድሩቕ ክምስታ ክምስ በለቶ። ወላ ደኣ ምኽንያትካ ምኽንያታዊ ይኹን፣ ግን ከኣ ክንደይ ብሕቡእ ዕላማታቶም ንኽንደይ ሞዴላት ንህይወተን ኣብ ሓደጋ ዘእትዉ ፎቶግራፈራት ትፈልጥ እየ። ነቲ ካብ ዝረኸብካየን ሞዴላት እቲ ኣነ ከም ዝዓበየት ኣሸጋሪት ሞዴል ጌርካ ዝገለጽካያ ኣይቅበላን እየ። ኩሉ ገዲፍካ ብዛዕባ ናይ ሎማዓንቲ ክምልሰልካ። እንተ ደኣ እዚ ሓሲብካዮ ዘለኻ ቅዲ ኣሰኣእላ እቲ ዝበለጸ ኣገባብ እዩ ኢልካ ትኣምን እንተኾይንካ ሽግር የለን። ከም መዘኻኸሪ ግን ኣነ ንሰባት ኣይለክፍን እየ። እንተ ለኺፎምኒ ግን ሕነይ ከይመለስኩ ዝድቅስ ሰብ ኣይኮንኩን። ድሕሪ ብዝዋጋእ ኣጠማምታ ንኸይሲ ምጥማታ ናብ ሊዛን ሪቻርድን ተገምጢላ ተዛረበቶም። ቀዳምነት ንሞያና ከም ንሰርዖ ከነርእዮ ኣለና። ስለዚ ፕሮፌሽናላት ኩኑ፣ ምድላዋትኩም ኣጻፍፉ። ከይሲ ብተግባር ኣማ ድንግርግር በለ። እዚ ኩሉ ኣፈራሪሐስ ኣይሰለጠንን። ድላየ ብዝበልኳ ንኽትቅጽል ኣይኮነን ነይሩ። ብመምርሒታተይ ተዳሂላ ብኢደ ዋኒና ካብዚ ስራሕ ኢዳ ንኽትስሕብ እዩ ነይሩ። ስለዚስ ብኸመይ ከም ዝኣልያ ኣብ ልዕሊ ጠባያ እኹል መጽናዕቲ ኣይገበርኩን ማለት እዩ። ከይሲ ብውሽጡ ብጣዕሳ ሓሰበ። ሊዛ ክዳነይ ኣቐብልኒ። ኣማ ተዛረበት። ርግጸኛ ዲኺ? ሊዛ ሰጋእ መጋእ እናበለት ሓተተታ። ኣማ ብኽምስታ ንሕቶኣ ኣረጋጊጻ ነቲ ኣብ ኢድ ሊዛ ዝነበረ ክዳን ተቐቢላ ናብ መቐየሪ ክዳን ከደት። እቲ ዛሕሊ በረድ እዩ ተቐይሩ። እቲ ዝኸፍአ ነቲ ኣሉታ ዝነበረ ኩነታት ኣየር ዝሑል ዝነፍስ ንፋስ ነይርዎ እዩ። ንኽማጎቱ ብደዎም ግዜ ምስ ዘጥፍኡ መሊሶም እዮም ክበርዱ። እቲ ኣብ ቁሩብ ርሕቐት ኮይኑ ነቲ ምስሕሓብ ዝዕዘብ ዝነበረ ኤሪክ ንሊዛ ደዊሉ ጸውዓ። ኣማ ክዳና እናቐየረት ሊዛ ናብ መኪና ኤሪክ ኣተወት። እንታይ እዩ ኣጋጢሙ? እትው ኢላ ማዕጾ ዕጹው ምስ ኣበለቶ ኤሪክ ሓተታ። እንታይ ከም ዘጋጠመ ካብ ምጅማር ክሳብ ምውዳእ ሻቕሎት ሓዊሳ ገለጸትሉ። ተወሳኺ ኤሪክ ኣብ ሎሊ ሪቻርድ ሕማቕ ርድኢት ንኸይህልዎ ከይተሓተተት ከም ኣርእስቲ ኣልዓለቶ። ክሳብ ሕጂ ኣካይዳ ሪቻርድ ብሉጽ እዩ ዘሎ። ኣንጊሁ ተሲኡ ቅድሚ ሰቡ ናብዚ መጺኡ ነዚ ከባቢ መጽናዕቲ ኣካይድሉ። ናብ ኣማ ኸይድኪ እዚ ስራሕ ንኽትቅጽሎ ድላየይ ዘይምዃኑ ግለጽላ። ኤሪክ መልእኽቱ ንኸተሕልፈሉ ለኣኻ። ሊዛ ካብ መኪና ኤሪክ ወፂኣ መልእኽታ ንኸተብጽሕ ናብ መቐየሪ ክዳን ኣማ ኣተወትን መልእኽታ ኣመሓላለፈትን። ኖ ኖ፣ ክቕጽሎ ኣለኒ። እንተ ደኣ መደበይ ከዕውቶ ኮይነ ንፎቶግራፈር ብዕትበት ክእዘዞ ኣለኒ። ብድሕሪት ኮይኖም መሰናኽል ንኽፈጥሩለይ ዝእዝዝዎ ሰባት ከም ዘለዉ ይፈልጥ እየ። እንተ ደኣ ብሕርቃን ዝኣክል ካብዚ ስራሕ ሃዲመ ተሓታቲ ጥራሕ ኣይኮንኩን ክኸውን። ልክዕ ኣብ መጻወድያ ናይቶም ብድሕሪት ኮይኖም ዝኣልምዎ ሰባት እውን እየ ክኣቱ። ድላዮም ነዚ ስራሕ መሰናኽል ንኽፈጥሩለይ እዩ። ከም ኩሉ ግዜ ንፍቕርና ኣሚና ኣብ ሽግር ዘዘጋጠመኒ ብድሕሪት ኤሪክ ክሕባእ ኣይደልን እየ። ሊዛ ርእሳ ነቕኒቓ መልሲ ኣማ ናብ ኤሪክ ንኸተብጽሕ ነቐለት። ኤሪክ ድሕሪ መልሲ ኣማ ምስምዑ ብቐጥታ ይደዊሉላ። እንታይ ኢልኪ ከም ዝመለስክለይ ሰሚዐ ኣለኹ። ንስኺ ስራሕኺ ከም ዝመስለኪ ጌርኪ ቀጽልዮ። ድሕሪ ስራሕኹም ምውዳእኹም ግን ንፎቶግራፈርን መሳርሕቱን ደጊሞም ዕድል ናይ ስራሕ ከም ዘይረኽቡ ክገብሮም እየ። ኣማ ብድምፁ ጥራሕ ማዕረ ክንደይ ሓሪቑ ከም ዘሎ ኣይሰሓተቶን። ወላ ደኣ ንዓኣ ናብ ቅድሚአን ከምኡ ኢሉ ኣየሕራቕ። እቲ ካልኦት ዝፈልጥዎ ኤሪክ ግን እዚ እዩ። ስለዚ እዮም ዝፈርሕዎ። ኣይትሰከፍ፣ እንታይ ይገብር ኣለኹ ይርድኣኒ እዩ። ሪቻርድ ኣማ እናተደዋወለት ብድሕሪኣ ደው ኢሉ እዩ ዝሰምዓ ነይሩ። ኣማ ተደዋዊላ እናኣጥፍአታ ንስም ደዋሊ ረኣዮ። ስም ደዋሊ ብኮዲ ተጻሒፉ ብ0819። ስለምንታይ እያ ንኣፍቃሪኣ ብስሙ ዘይጸሓፈቶ? ንምዃኑ እዚ ሰብ መን እዩ? ብውሽጡ ተገረመ። 0819 መዓልቲ መርዓ ናይ ኤሪክን ኣማ ምዃኑ ንኽግምቶ ግድን እዩ ክኸብዶ። ሓሪቑ ወላስ ተሻቒሉ እዩ ደው ኢሉ? ኣማራጺ ምስ ሰኣነ ሓተታ። ክልቲኡ። ክምስ እናበለት መለሰትሉን ቀጸለትን። ተስፋ ይገብር ኣብዚ ከባቢ ንኸይህሉ። እንተዘይኮይኑ ድሕሪ ስራሕና ምውዳእና ክሳብ ኣብ ኣፍ ሞት ዝገማገሙ ከይገብሮም የሰክፍ እዩ። ናይ ብሓቂ ሓሪቑ እንተሎ ስለምንታይ ገና ሕማቕ ከየጋጥመኪ ዘይከላኸለልኪ? ብኣግርሞት ሓተታ። ዝኣክል ተኸላኺሉለይ እዩ። እዚ ናተይ ስራሕ እዩ። ንነብሰይ ክከላኸለላ ዘይክእል ሰብ ኣይኮንኩን። ሪቻርድ ኣይተዛረበን። መቸም ንሳን ሰብኣያን መመሊሶም እዮም ሳርፕራይዝ ዝገብሩኒ ዘለዉ። ዛጊት ኣትሒተ ዝረኣኽዎም እዮም ዝመስሉ። ሓሰበ። ካብታ ዝላለያ ሰዓት ኣትሒዘ እንትርፊ ስነ ምግባርን ህርፋን ናይ ዕቤትን ካልእ ኣይረኣኹላን። ልዕሊ ኩሉ ሕልማ ንክትበጽሖ ልዕሊ ዝኾነ ሰብ ክልተ ስጉምቲ ሓሓሊፋ እያ ትጸንሕ። ኩሉ ሙላ ቁም ነገር እያ። ስንፍና ይኹን ጉድለት ብዙሕ ዝረኣያ ዓይነት ሰብ ኣይኮነትን። ልዕለይ ዝሓየለት ምዃና ኣይጠራጠርን እየ። ብዙሓት እውን ኣብ ልዕሊኣ ከምኡ ርድኢት ከም ዘለዎም ርግጸኛ እየ። እዚ ስራሕ ክትቅጽልዮ ካብ ወሰንኪ ደው ኣየብለክን እየ። ሪቻርድ ተዛረበ። ጽቡቕ፣ በል መታን ክዳን ክቕይር ካብዚ ክፍሊ ውጻእ። ኣማ ተዛረበት። ድሕሪ ርእሱ ነቕኒቑ ካብቲ ክፍሊ ምውጽኡ ነቲ ሻምፓን ዝዓይነቱ ዝተዳለወላ ክዳን ተኸደነቶ። ልክዕ ምስ ተኸደነቶ እቲ ዝነበረ ዛሕሊ ንቆርበታ ጥሒሱ ንኣዕጽምታ ክወግኦ ዝጀመረ ኮይኑ ተሰምዓ። እንተኾነ ኣስናና ነኺሳ ረቂቕ ጫማ ጌራ ናብቲ በሪዱ ናብ በረድ ተቐይሩ ዝነበረ ወሓዛ ኣቕንዐት። ኬሲ ብድሕሪ ካሜርኡ ተሓቢኡ ብንዕቐት ክምስ በላ። ን5 ደቂቕ ኣብ ልዕሊ እዚ በረድ ደው ክትብል ዓቕሚ ከም ዘይብላ ርግጸኛ እየ። ኣብ ሽዑ በጺሑ እቲ ንፋስ ዝተሓወሶ ዓጽሚ ዝሰብር ቁሪ ዝበርትዐ መሰለ። እቲ ንፋስ ከም ተሽከርካሪት ብዙሕ ውርጪ እዩ ናብ ሓደ ኣንፈት ተሰኪሙ ዝጓዓዝ ነይሩ። እቶም ውርጪ ኣብ ገጽካ እንክዓልቡ ቆርበትካ ዝደርቕ ዘሎ ኮይኑ እዩ ዝስምዓካ። ኬሲ ንኹነታት ኣማ ምስ ረኣየ ክምስ በለ። ንዕኡ ካብቲ ቁሪ ንምክልኻል መሳርሕቱ ውዑይ ማይ ብዝሓዘ ጎማታትን ሽጎማንን ጸጸኒሖም የማሙቕዎ ነበሩ። ብዘይ ብኡ ካብ ጽፍሪ እግሪ ክሳብ ጸጉሪ ርእሱ ተሸፊኑ እዩ ነይሩ። መሳርሕቱ ንኣማ ኮነ ኢሉ ይቐጽዓ ከም ዘሎ ይፈልጡ እዮም። ብተግባሩ ዝኾነ ሕማቕ ኣይተሰምዖምን። እኳ ደኣ ድራማ ይርእዩ ከም ዘለዉ ሓንሳእ ክምስ ምስ በሉ ኣየቋረጽዎን። ኣማ ቅድሚ ስእሊ ምጅማሮም ናብ ሪቻርድ ቅርብ ኢላ ሕሹኽ በለቶ። ድሕሪ ሕሹኽታ ኣይጸንሐትን። ብሓገዝ ሊዛ ናብቲ ዝተዳለወላ ቦታ ኣበለት። ሊዛ ናብቲ ረጊጸንኦ ዝነበራ ዝበረደ ማይ ጠመተትን ብስንባደ ኣፍጢጣ ንኬሲ ተዛረበቶን። እዚ በረድ ረቂቕ እዩ። ምናልባት ንውሕ ዝበለ ግዜ ኣብ ርእሲኡ እንተጸኒሓ ክስበርን ክትጥሕልን እያ። ኬሲ ብዘረባ ሊዛ ብሕርቃን ወጨጨ። ኣቐዲመ ነጊረኩም እየ፣ ዝበልኩኹም ግበሩ ወይ ግደፉና። ኣታ! ሊዛ ብሕርቃን ዝኣክል ወላድኣ ኣመልካቲቱ ኣጻብዕታ ናብኡ ተመልክታ፣ እቶም ዝሓሰበቶም ቃላት ኣብ ኣፍ ልባ ተዓቢሶም ዝተረፉ ኮይኑ ተሰምዓ። ሸለል በልዮ። ኣማ ንሊዛ ኣህደአታ። ወላ ደኣ ንሊዛ ብቓላታ ታህድኣያ እምበር፣ እተን ናብ ኬሲ ዝጥምታ ዝነበራ ኣዒንታ ግን ካልእ ስምዒት እዩ ነይርወን። እናረኣኺ ኢኺ ናብ ሓደጋ ትኣትዊ ዘለኺ። ሊዛ ተቓወመት። እንታይ ይገብር ኣለኹ ይፈልጥ እየ። ሊዛ ድሕሪ ዘረባ ኣማ ምስማዓ ኣማራጺ ስለ ዘይነበራ፣ ንኣማ ኣብ ዝነበረቶ ገዲፋታ ናብቶም ካልኦት ሕርቃና ብጉህሩ ተሓወሰት። ንዘረበአንን ውጽኢቱን ዝረኣየ ኬሲ ክምስ በለ። ጽቡቕ፣ ሕጂ ደረጃ ፈሊጣ ኣላ። ኩለን ሞዴላት ሓደ እየን። እዚኣ ኸኣ እሞ ገና ዘለዋ ከም ዘይብላ ክበርሃላ ኣለዎ። ብውሽጡ ብኹርዓት ሓሰበ። ብጣዕሚ ጽቡቕ ኣማ። ምድላዋትካ ካብ ኣጻፈፍኪ፣ በቲ ንውሕ ዝበለ ግዜ ዝወስድ ስራሕና ክንጅምር ኢና። ሪቻርድ ብቁጥዐ ዝኣክል ነታ ሒዝዋ ዝነበረ ሞባይል ኣትሪሩ እናዓትዓተ ኣፍጢጡ ንኬሲ ጠመቶ። እንታይ ዓይነት ፎቶግራፈር እዩ ክበሃል? ንሱ ኣብ ንቑጽ መሬት፣ ዓሚል ከኣ ኣብ ዝበረደ ማይ ኮይና ንክትሰኣል ዘገድድ? ንዕቐት ሓዊሱ ብውሽጡ ሓሰበ። ክሰኣሉ ኣብ ምጅማሮም፣ ሪቻርድ ብዘይ ልባዊ ክምስታ ክምስ እናበለ ናብ ኬሲ ቀሪቡ ተዛረበ። ኬሲ፣ ናይ ሎማዓንቲ ስራሕና ኣብዚ ኣብቂዑ ኣሎ። ሪቻርድ፣ እንታይ ትብል ከም ዘለኻ ይርዳእካ ኣሎ ድዩ? ኬሲ ናብ ሪቻርድ ተጠውዩ ሓተቶ። እንተ ደኣ ኣብ መንጎ ገዲፋትና ከይዳ፣ እቲ ንዓመታት ዝጸዓረትሉ ሞያኣ ኣብ በረድ ከም ዝጸሓፈቶ እዩ ክኸውን። ኣሎ ዝበሃል ታሪኻ ዑና ክቕየር እዩ። ዛጊት ካብ ደው ሓሊፋ ዝገበረቶ የብላን። ኣብ ርእሲኡ ንክትዘልል ከማን ገና ኣይሓተትኳን ኣለኹ። ኣብ ልዕሊ እዚ በረድ ክትዘልል ደሊኻያ? ሊዛ ሕርቃና ነቲጉ ናብኡ እናጠመተት ወጨጨት። እንታይ እሞ እንተዘለለት? ኣብ ስራሕና ዝውቱርን ተፈታውን ቅዲ እዩ። ኬሲ ካሜርኡ እናኣቐመጠ ብናይ ሕጫጨ ክምስታ ተዛረበ። እቲ በረድ ክጭደድ ጀሚሩ ከሎስ ክትዘልል? ሊዛ ስንባደ ሓዊሳ ተዛረበት። ኦው፣ እምበርከ ክሳብ ሕጂ ኣብ ምጭዳድ ጥራሕ እዩ ዘሎ። ስለዚስ ጽቡቕ ጌራ ክትዘልል ኣለዋ ማለት እዩ። መንኮቡ ኣይግድሰንን እዩ ብዝመስል ኣንቀሳቐሶ። ኣማ ልዕሊኡ ንዘረብኦም ክትሰምዕ ዓቕሊ ኣይነበራን። ንሊዛ ክዳና ንኽተምጽኣላ ለኣኸታ። ሊዛ ክዳን ኣማ ንኸተምጽኦ ናብቲ መቐየሪ ክዳን እናጎየየት ከደት። እንተኾነ ክዳን ኣማ ብዙሑል ማይ ጀልቢኡ ጀረብረብ ክብል እዩ ጸኒሕዋ። ሊዛ ክዳን ከተምጽኣላ ምስ ከደት፣ ኣማ ካብቲ ደው ኢላቶ ዝነበረት ወሓዚ ተኣልያ ንኬሲ ንዛክ ቁልሕ ከይበለቶ ብጥቕኡ ሓለፈት። ኣማ፣ ንሞያኺ ኣብ ሓደጋ ኢኺ ተእትውዮ ዘለኺ። ብተደጋጋሚ ተግባራታ ካብ ትጽቢቱ ወጻኢ ምስ ኮንዎ፣ ከይሲ ፍርሒ እናተሰምዖ ተዛረባ። ካብ ሕጂ ንደሓር ከኣ እሞ ዝበላ ንኽትገብር እዩ ክጽበያ ጸኒሑ። ብዓቢኡ እቲ ዝስእልዎ ዘለዉ ስእሊ ኣብ ሞያኣ ማዕረ ክንደይ ኣገዳስነት ከም ዘለዎ ይፈልጥ እዩ። ኣማ ንቓላቱ ከይተገደሰትሎም ንኻልኦት መሳርሕቱ ሓሊፋ ነታ ሪቻርድ ሒዝዋ ዝነበረ ሞባይል ተቐበለቶ። ኣነ ድየ ንሞያይ ኣብ ሓደጋ ዘእትዎ ዘለኹ ወላስ ንስኻ ኢኻ? ነቲ ሪቻርድ ክመልኦ ዝጸንሐ ድምጺ እናኣስመዐት ተዛረበት። መን እዩ ንዓይ ጸገማት ንኽትፈጥረለይ ገንዘብ ድዩ ካልእ ከፊልካ ዝፈልጦ የብለይን። መንነቶም እውን ብዙሕ ኣየገድሰንን እዩ። እንተ ደኣ እዚ ቪድዮ ናብ ማሕበራዊ መራኸቢታት ሊሑኹ ግን ንስኻን መሳርሕትኻን ኣብዚ ኢንዳስትሪ ናይ ስራሕ ዕድላትኩም ኣብ ምዕጻው እዩ። እንታይ ገበን ምስ ገበርና ኢና እሞ ናይ ስራሕ ዕድልና ክዕጾ? ከይሲ ፍርሒ እናተሰምዖ ተዛረበ። ኣው፣ ናይ ብሓቅኻ ዲኻ? ንምንታይ እሞ ዘይዝርግሖ? ሽዑ እቲ ውጽኢት ሓቢርና ንሪኦ። ጽቡቕ ሓሳብ ዶ? ኣማ ብንዕቀት ክምስ እናበለት ተዛረበት። ኣማ፣ ነዚ ዕድል ንኽትረኽብዮ ንትካልና ዝለመንኪ ንስኺ ባዕልኺ ኢኺ፣ ንሕና ኣይኮናን። ስለዚ ብላዕሊ ክትኮንልና ኣይትፈትኒ። ከይሲ መህደሚ ዝበሎ ሓሳብ ኣቕረበ። ኣነ ነዚ ስራሕ ንኽወሃበኒ ዝለመንክዎ ሰብ የብለይን። ኩሉ ዓወታተይ ሳላ ጻዕረይ እምበር ዝተኾበለይ የለን። ተዛሪባ ናብታ ናብኦም ትመጽእ ዝነበረት ሊዛ ጠመተት። ክዳነይ ከ ደኣ? ኮነ ኢሎም ማይ ኣጠልቂሞም በረድ ተቐይሩ ኣሎ፣ ክትክደንዮ ኣይትኽእልን ኢኺ። ሊዛ ሕርቃን ሓዊሳ መለሰትላ። ሪቻርድ ጃኬቱ ኣውጺኡ ክገብረላ ቀረባ። እንተኾነ ኣማ ኣይተቐበለቶን። ኣክንድኡ ናብቲ ገጹ ፋሕሹይ ዝነበረ ከይሲ ጠመተት። እንታይ ዓይነት ሽግር እዩ ዘለካ ምሳይ? በዲለካ ዝፈልጥ ኣይመስለንን። ብዛዕባ እንታይ ትዛረቢ ኣለኺ ኣይበርሃለይን። ብዛዕባ ክዳንኪ ዝኾነ ኣፍልጦ የብለይን። ኣብዚኣ እየ ምሳኺ ነይረ። ኣይትፈልጥን ኢኻ? ኣማ ኣፍጢጣ ጠመተቶ። ኣጠማምታኣ ዳርጋ ንኹሎም ንኸይስን መሳርሕቱን ማዕረ እቲ ቁሪ ሓውሲ ፈጥፈጥ ኣበሎም። ከይሲ ካብቲ ኩነታት ንምህዳም ንኣማ ብኢዱ ደፊኡ ብቓላት ክህድዳ ፈተነ። ከመይ ዲኺ ጌርኪ ብዘይገበርክዎ ተጸልምኒ? ነዛ ነብስኺ ከመይ ጌርኪ ዲኺ ትርእያ? ሓንቲ ግዜኣ ዝሓለፎ ኣረጊት ሞዴል ምዃንኪ ኣይትፈልጥን ዲኺ? ካብዛ ሰዓት እዚኣ ምሳኺ ክሰርሕ ኣይደልን እየ። ብዘይ ዝኾነ ቃል ብምጥማት ጥራሕ ካባኺ ዝበልጻ ሞዴላት ኣብዚ ክሰርዐን ይኽእል እየ። በዚ ኣካይዳኽን ኣተሓሳስባኽን ናይ ዓለም ለኻዊት ሞዴል ናይ ምዃን ዕድል ፈጺሙ ኣይክህልወክን እዩ። ኣማ ሊዛ ሪቻርድ ብቓላቱ ሕርቃኖም መሊሱ ወሰኸ። ሊዛ ንኹሉ ገዲፋ ገለ ንግዚኡ ንኣማ ከማሙቓ ዝኽእል ክዳን ኣብ ምድላይ ኣተወት። ግዲኡ ሪቻርድ ናብ ቅድሚ ኣማ ሓሊፉ ንከይሲ ሓደ ክልተ ጉስጢ ከዕልበሉ ተዳለወ። ኩሎም ኣብ ወጥሪ ከለዉ ሃንደበት ሓንቲ ጸላም ሌዘር ጃኬት ኣብ ጉስሚ ኣማ ተጻዕነት። ሰብ ነገር ነቲ በዚ መጺኡ ዘይበልዎ ጋሻ ምስ ረኣይዎ ብኣግርሞት ኣፎም ሃህ ምስ ኣበልዎ ኣይዓጸውዎን። ካብ ኩሎም ዘይሰንበደ ኣይነበረን። ብኣዒንቶም ክሳብ ምጥርጣር እዮም ኣትዮም። እውይ፣ ናይ ብሓቂ ኤሪክ ሮበርት እዩ? ናይ ኮላይዶስኮፕ ኣካይዲ ስራሕ? ነገራት ተሓዋዊስዎም ከሎ፣ ሊዛ ጫማኣ ኣውጺኣ ንኣማ ቀይራ ነቲ ዝስዕብ ምርኢት ንኽትርኢ ጸግዓ ሓዘት። ኣብ ርእሲ ኩሎም፣ ኤሪክ ስለምንታይ እዩ ናብዚ መጺኡ ዝብል ሕቶ እዩ ነይሩ። ሚስተር ሮበርት። ከይሲ ሰጋእ መጋእ በለ። ቃላቱ ምስ ትንፋሱ ተሓዋወሱ። ኤሪክ ንከይሲ ኣይተገደሰሉን። ንኣማ ነቲ ጃኬት ጽቡቕ ገይሩ ዓጸወላን ካብ ክሳዱ ሻርባ ኣውጺኡ ኣብ ክሳዳ ኣሰረላን። ሪቻርድ ነዚ ኩነታት ምስ ረኣዮ ሓደ ሰብ ትዝ በሎ። እዚ ደኣ እቲ ዓንተቦ ዝስዕቦ ዝነበርኩ ሰብኣይ እንድዩ። እዚ ካብ ኮነ ሰብኣይ ሓቀያ ከም ምስጢር ክትሕዞ። ኦ፣ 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 ኣምላኸይ። ሰብኣይ ኣማ ኣካይዲ ስራሕ ኮላይዶስኮፕ ኤሪክ ሮበርት ማለት ድዩ? ብውሽጡ ስምባደ ሓዊሱ ሓሰበን ቀጸለን። ብድሕሪኣ ዘሎ ሰብኣይ ኣዝዩ ሓያል እንድዩ ደኣ። ኣማ እውን ከም ሰበይቱ ኣብ ጎኑ ደው ከብላ ዝኽእል ልዕልናን ውሽጣዊ ሓይልን ትውንን ሰብ እያ። እቶም ኩሎም ኣንጻራ ተንኮላት ዝኣልሙ ዝነበሩ ሰባት ሰይቲ ኤሪክ ምዃና እንተዝፈልጡ ምተሓብኡ ነይሮም። ካልኦት እውን እዚ በጺሓቶ ዘላ ደረጃ ሳልኡ ምዃና ምኣመኑ። ምናልባት እውን ብስሙ ልዕሊ እዚ በጺሓቶ ዘላ ደረጃ ምበጽሐት ነይራ። ጻዕራ ኮንቱ ምኾነ። ንርክቦም ሰባት እንተፈሊጦሞ ኣብ ጸገም ክትወድቕ እያ። ኣብ ክንዲ ብልጽቲ ሞዴል ብኣፍቃሪት ኤሪክ እያ ክትፍለጥ። ስለዚ ከም ሚስጢር እንተሓዘቶ ዘገርም ኣይኮነን። ተስፋ ይገብር ኤሪክ ከም መጻንሒ ዘይኮነ ከም ናይ መጻኢ በዓልቲ ቤቱ ገይሩ ክሓስባ። ከይሲ ፋልማይ ንኤሪክ ምስ ረኣዮ ሓጎስ እዩ ተሰሚዕዎ። እንተኾነ ንኣብ መንጎኦም ዝነበረ ምጥማት ምስ ኣስተውዐለሉ ሓጎሱ ቀስ ብቐስ ናብ ፍርሒ ተቐየረ። ከም ርድኢቱ ፎኪስ ዘይኮነ ድልድል ዝበለ ርክብ ዘለዎም እዮም ዝመስሉ። ድሕሪ እቲ ኣብ ልዕሊ ኣማ ዘውረዶ ግፍዒ ንኤሪክ ከም ዝለኸፎ ኣይሰሓቶን። የቐንየለይ፣ ካብቲ ዝጸናሕክዎ ጥዑይ ገይሩ ሒሽኒ። ነቲ ደሪቑ ዝነበረ ኤሪክ ኣመስገነቶ። እቲ ብቑሪ ፋሕሽዩ ዝነበረ ገጻ ለውጢ ክርእየሉ ምስ ጀመረ፣ ኤሪክ ካብ ኣማ ቁሩብ ረሓቐ። ለጊብዎ እዩ ጸኒሑ። በዚ እናሓለፍኩ ስእሊ ክትወስዲ ምስ ረኣኹኺ እንድየ ኣልጊሰ። ንምንታይ ከ ደኣ ኣብ ልዕሊ ዝበረደ ዋሕዝን ውርጭን ጥራሕ እግርኺ ደው ኢልኪ? ኤሪክ ሓተተ። ኣማ ንኻልኢታት ብሕቶኡ ድሕሪ ምፍዛዛ ንምንታይ ይሓታ ኣሎ ተረዲእዋ መለሰትሉ። ክምስታ ኣሰንያ። ኣብዚ ግዜ ሓንቲ ሞዴል ኣብዚ ኢንዳስትሪ ክትሰርር እንተኾይና ነዚ ዓይነት ፍጻሜታት ክትጻወሮ እዩ ዘለዋ። ዋው! ናይ ብሓቂ ዲኺ? ድምጹ ነድሪ ዝነበሮ እዩ ዝመስል። ተጠውዩ ንከይሲ ጠመቶ። እንታይ ዓይነት ፍሉይ ስራሕ ኢኹም ክትሰርሑ ደሊኹም? ዘህውኽ ስራሕ ክሳብ ዘይብለይ ክርእየኩም ደልየ ኣለኹ። እንተ ክኢለ ኸኣ ይሕግዘኩም። ገጽ ከይሲ ትኪ መሰለ። ይፋለጡ እዮም ዝብል ግምት ኣይነበሮን። እንታይ ደኣ ኣጽቂጥካ? ዓባስ ዲኻ? ኣቐዲምካ ምስ ኣማ ክትዘራረብ ከለኻ ግን ከምዚ ኣይነበርካን። ኤሪክ ብሓፊስ ድምጺ ተዛረበን ቀጸለን። ኢሂ፣ ኣነን ኣማን ጽቡቕ ምሕዝነት ከም ዘለና ስለ ዝፈለጥካስ ፈሪሕካ? እወ፣ ኣው፣ ኖ፣ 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 ኖ ማለተይ እየ። ይቕሬታ ግበረለይ፣ ይርዳእኒ የለን። ከይሲ እቲ ዝነበረ ቁሪ ኪንዮ ኣካላቱ ንመልሓሱ ዘድረቓ መሰሎ። ደረቕ ሰሓቕ ሰሓቐን ቀጸለን። ይቕሬታ፣ ቅድሚ ደቓይቕ ንኣማ ክትህድዳን ከተዋርዳን ከለኻ ግን ምሕረት ትሓትት ትመስል ኣይነበርካን። ኤሪክ ተጸዊጉ ብቁጥዐ ድምጺ ተዛረበ። እንታይ ዓይነት ስእሊ ኢኻ ክትስእል ጸኒሕካ? ኣነ ኣማ ኣብ ልዕሊ ዝበረደ ዋሕዚ ጥራሕ እግራ ደው ኢላ እየ ርእየያ። ካልእ ተወሳኺ እውን እቲ ተኸዲናቶ ዝነበረት ክዳን ኣብ ግዜ ቁሪ ዘይኮነ ኣብ ጸሓይ ዝበርትዓሉ ወቕቲ ዝኽደን እዩ ነይሩ። ኮነ ኢለ ኣይኮንኩን ከምኡ ገይረ። ኣንታ እንታይ ክብል? ኣብ ቅድሚ ኤሪክ ንነብሱ እንታይ ኣመኽንዩ ከም ዘገላግላ ህልም በሎ። ጽቡቕ፣ ንምንታይ እሞ ስራሕኩም ዘይትቕጽሉ? ዘይተጸበይዎ ዘረባ ተዛሪቡ ናብ ሊዛ ጠመተ። ንኣጠማምትኡ ዝተረድአት ሊዛ ንዕኡን ንኣማን ዝኸውን ክልተ ኩርሲ ኣምጽኣትሎም። ኣብ ከምዚ ዝበለ ቦታ ዝሰኣል ስእሊ ካብ ዘይርኢ ነዊሕ እዋን እየ ገይረ ዘለኹ። ቀጽልዎ። ከይሲ ንኣማ ሰሪቑ ጠመታ። ኣማ ንኽትቅጽሎ ድላይ ከም ዘይብላ ክነግሮ ዶ ወላ ስቕ ክብል ኣብ ዝብል ዲቕ ዝበለ ነብሰ ክትዕ እዩ ነይሩ። እንተኾነ ቅድሚ ኣብ ውሳኔ ምብጽሑ ኤሪክ ተዛረበ። ልዕሊ ኩሉ ፎቶግራፈራት ነቲ ዝሓሰብዎ ስራሕ ንዓማዊሎም ብተግባር ኣብነት ኮይኖም ከርእይዎም ከለዉ እዩ ደስ ዝብለኒ። ንቓላት ኤሪክ ዝሰምዑ መሳርሕቲ ከይሲ ብፍርሒ ክሸኑ ደለዩ። መታን ሕነ ኣማ ንኽፈዲ ይዛረብ ከም ዘሎ ተረድእዎ። ብጣዕሚ እኮ ቁሪ። ከይሲ ከይተረድኦ ተዛረበ። እንታይ ኮይንካታ? ኣማ ኸማን ነዚ ቁሪ ዘይፈራሕቶስ ንስኻ ከመይ ኢልካ ኢኻ ትፈርሖ? መቸም ንስኻ ንዘይትገብሮ ግበርዮ ከም ዘይትብላ ርግጸኛ እየ። እንተዘይኮይኑ ብጣዕሚ ኢኻ ዓሻ። ኤሪክ ዓይኒ ዓይኒ ኬሲ እናረኣየ ተጸዊጉ ተዛረበ። ቃላት ኤሪክ ከም ቃታ እዮም ነይሮም። መልስኻ ኖኖ ምስ ዝኸውን ከምዚ ንቓታ ስሕብ ኣቢሎም ጠረግ ዘብሉኻ እዩ። ስለዚ ንድሌት ኤሪክ ክቕበሎ ኣለዎ ወይ ስራሕ ኣልቦ ንክኸውን ነብሱ ከዳልዎ ኣለዎ። ኬሲ ክዳኑ እናውፅኦ ኩሎም ኣፍጢጦም ጠመትዎ። ክስትሞ ጥራሕ ገይሩ ናብቲ ዝበረደ ዋሕዚ ኣበለ። ብታሕቲ ብበረድ ብጎንን ብርእሱን ብውርጪ ክምጭለጥ ጀመረ። በቲ ቀዝሒ ንሓንቲ ደቂቕ ዓቕሊ ክገብር ብዘይምኽኣሉ እናጎየየ ክዳኑ ንኽኽደን ክብገስ ደለየ። ኤሪክ ግን ደው ኣበሎ። ጽናሕ ባ፣ ገና ስእልኻ እኮ ኣይተሳኣልካን ኣለኻ። ኬሲ ኣብ ዝነበሮ ደረቐ። ቀዝሒ ከም እሾኽ ብኸብዲ እግሩ ክወግኦ ጀመረ። እንተኾነ ዝያድኡ ንኤሪክ ፈርሖ። ኤሪክ ብኩነታት ኬሲ ከይተገደሰ ናብ መሳርሕቱ ተጠዊ ተዛረበ። መን እዩ ንኽዳን ኣማ ማይ ኣጀልቢቦ? ድሕሪ ሕቶኡ ደፊሩ ናብ ዓይኑ ዝጠመተ ኣይነበረን። እተን ናይ ስነ ጽባቐን ቅድን ሰብ ሞያ ድሕሪ ንሓድሕደን ምጥምማተን ኩለን ናብ ሓንቲ ኣፋለማይ 30ታት ትርከብ መሳርሕተን ጠመታ። እታ ዝተጠመተት ብፍርሒ ዝኣክል መሬት መሬት ጠመተት። ጽቡቕ፣ ኤሪክ ተዛረበ። ኩላትኩም ኣብ ኢድኩም ሒዝኩሞ ዘለኹም ማይ በብታራ ናብ ግንባራ ካዕውዎ። እንተዘይኮይኑ እታ በትሪ ንዓኹም እውን ከተረኻኽበልኩም እያ። ምናልባት እዚ ውርደት ሰበይቱ ኣብ ቅድሚ ዓይኑ እንተዘይፍጸም ባዕላ ንኽትተሓሓዞም ምገደፋ ነይሩ። እንተኾነ ዕድል ኣይገበሩን። ኩሉ ኣብ ቅድሚ ዓይኑ እዩ ተፈጺሙ። ስለዚ ክሳብ ደጊሞም ከይገድእዋ ዘይኮነ ንኽገድእዋ ክሳብ ዘይሓስቡ ክገብሮም ኣለዎ። እቶም መሳርሕቲ ፎቶግራፈር ኣማራጺ ኣይነበሮምን። ኣብ ኢዶም ዘሎ ማይ ሒዞም ኣብ ቅድሚ እታ ናይ ስነ ጽባቐ ተሰርዑ። ይቕሬታ ግበርልና፣ ኣማራጺ የብልናን። ኣይተሓዝልና። በብሓደ ተሰሪዖም ከዓውላ ኣዒንቲ እታ ጓል ቀይሑ። እንተኾነ ናይ ብኽያት ድምፂ ከይስማዓ ፈሪሓ ኣጽቀጠት። በቲ ሓደ ሸነኽ እቲ ቀዝሒ ንከይሲ ልዕሊ ዓቕሙ እናኾነ ከደ። ካብቲ ቁሪ ንምግልጋል ኣብ ልዕሊ እቲ በረድ ዝለል ዝለል ዝብል ሓሳብ መጾ። እንተኾነ ቅድሚ ከም ሓሳቡ ምዝላሉ ሓደ ገርማዕማዕ ኢሉ ሸማሕ ዝብል ድምፂ ተሰምዐ። እቲ በረድ እዩ ተሰባቢሩ ንከይሲ ናብቲ ዝሑል ማይ ኣጥሒልዎ። ጥዑይ ገይሩ ርእሱ ከይጠሓለት መሳርሕቱ ኣዳልዮሞ ዝጸንሑ መግፈፊ ከረጢት ደርብዮም ገፊፎም ኣውፅእዎ። ምስ ኣውፅእዎ ረጒድ ጃኬት ክደንዎ። ከይሲ ኣብ ውሽጢ እቲ ጃኬት እናኣንቀጥቀጠ ቆርበቱ ዝተቐራረፈ መሰለ። ነዚ ዝረኣየ ኤሪክ ካብቲ ዝነበሮ ተሲኡ ተዛረበ። ሓደ ኣብ ሞይኡ ኣኽብሮት ዘይብሉ ፎቶግራፈር ብጣዕሚ እየ ዝጸልኦ። ከመይ ጌርካ ኢኻ ንሓደ ኣብ ትሕቴኻ ዝሰርሕ ወይ ንዝደንደንካዮ ሰብ ከምኡ ጌርካ ተዋርዶ? ደጊም ኣብዚ ኢንዳስትሪ ናይ ስራሕ ዕድል ከም ዘይህልወካ ክገብር እየ። ዝኾነት ክትቆጽረካ ትፍትን ትካል ምሳኻ ሓዊሰ ክርግጣ እየ። ኣማ ኣዝየ ዝፈትዋ መሓዛ እያ። ዝኾነ ኣብ ልዕሊኣ ዝፍጸም በደል ኮነ ክሕደት ዓይነይ ዓሚተ ኣይሓልፎን እየ። በዚ እናሓለፍኩ እየ ኣጋጣሚ ርእየኩም። ብዛዕባ ይኹን ብዛዕባ ዝፍጻሜ ዘይከውን ሕሜታታት ምዝሰምዕ ግብረ መልሰይ ዝኸፍአ ክኸውን እዩ። ኢዱ ሰዲዱ ንኣማ ካብቲ ኮፍ ኢላቱ ዝነበረት ንኽትስእ ሓገዛ። ቅድሚ ምኻዱ ክሳብ ኩሎም ዝደኑ ኣተኪሩ ጠመቶም። ሪቻርድን ሊዛን ሰዓብዎም። ደሓን ዲኻ? ተሓጋጋዚት ከይሲ ንከይሲ ሓተተቶ። ሓንቲ ንኹነታቱ ዝረኣየት ካብ መሳርሕቱ ከይሓምም ኣምቡላንስ ጸውዐት። ከይሲ ኣካላቱ ብቁሪ ፈርፈር እናበለ ነቶም እናረሓቑ ዝኸዱ ዝነበሩ ኣማ ትርከቦም ሰባት ኣማዕዱ ይጠመቶም። ኤሪክ ከምቲ ዘሕመዮ እዩ። ጠቕሊሉ ከዕንወኒ እዩ። ኣሕ፣ ሼሮል ትበሃል ሰብ፣ እዚ ኩሉ ብሰንኪ እዩ። ቅድሚ በቲ ምጻሩ ዝሰኣኖ ቁሪ ሃለዋቱ ኣጥፊኡ ዕሉ ምባሉ ሓሰበ። ሪቻርድ ንሊዛ ሒዝዋ ናብ ሆቴሎም እናኸደ፣ ኤሪክን ኣማን እውን ናብ ሆቴሎም ንምብጻሕ ደድሕሪኦም ይስዕቡ ነበሩ። ኤሪክ ልክዕ ከምቲ ዘሕመዮ ቅልጡፍን ወሳንን ውጽኢታውን እዩ። ሪቻርድ ብውሽጡ ሓሰበ። መን እሞ ኣማ ንኤሪክ ብፍቕሪ ዘብዘብ ከተብሎ ትኽእላ ኢሉ ክግምት? ማለተይ ወላ ብስቱር ይኹን። እቲ ኣቐዲሙ ዘፍርሕ ዝነበረ ስምዒት ኤሪክ በይኑ ኣብ ጎኒ ኣማ ኮፍ ምስ በለ ናብ ሕያውነት ተቐየረ። የማነይቲ እግሩ ብልዕሊ ክልተ ሰለፋ ኣሕሊፉ ንኣእጋራ ጠመሮም። ንኣጻብዕታ ክሳብ ዝዓግብ ብኣእዳዉ ደረዞም። ድሕሪ ይኣክል እዩ ምባሉ ቀስ ገይሩ ንኣጻብዕታን ኣእጋራን ለቐቖምን ስምዒቱ ናብ ሕርቃኑ ተመሊሱ መኪና ኣተሲኡ ደድሕሪ ሪቻርድ ሰዓበን። ደሓን እየ ዘለኹ። ኣማ ንኽተረጋግኦ ቀስ ኢላ ተዛረበት። ናይ ብሓቂ እየ። ምእማን ንኸይስእና ጸቕጢ እናተሰምዓ ተዛረበት። ምምላስ ምስ ኣበያ ዘረባ ቀጸለት። ልዕሊ ዝኾነ ንስኻ ትፈልጠኒ። ከም ሰረገላ ተጎተቲት ኣይኮንኩን። ንጸላእተይ ስለ ዝተጸዋርኮም ኣይኮንኩን ኣብዚ ደረጃ በጺሐ። ኣይትሰከፍ። ብርድኢት እየ ንነገራት ዝፍጽሞም። ሕጂ እውን ምምላስ ምስ ኣበየ ንሳ እውን ኣጽቂጣ ብፊኒስትራታ መኪና ንደገ ከተማዕዱ ጀመረት። ናብ ዳይናስቲ ሆቴል ምስ በጽሑ መኪንኦም ዓሽጎም ትኽ ኢሎም ናብ ክፍሎም ከዱ። ሪቻርድን ሊዛን ንኽሕወስዎም እናተጸበዩ ኣማ ብድሕሪት ቀሪባ ሕርቃኑ እንተነፈሰሉ ኣእዳዋ ብመዓናጥኡ ኣሕሊፋ ሓቖፈቶ። ማዕጾኦም ምስ ተኳሕኮሐ ፈነወቶን ኤሪክ ከይዱ ከፈቶን። ሪቻርድ ኤሪክ ከፊትዎ ምስ ሊዛ እናኣተዉ ተገሪሙ ንኤሪክ ጠመቶ። ነቲ እኳ ንኣማ ፍቕራዊ ሓልዮት ዘርኣያን ብሕቡእ ዝንከባኸባን ዘሎ ሰብ እዩ ዝሪኦ ዘሎ። እቲ እኳ ኣማ ተበዲላ ኢሉ ብዝዋጋእ ኣጠማምታ ዝጠመቶም። ናብ ሄንሪ ቪዥን ደዊለ ሓድሽ ፎቶግራፈር ንኽሰዱልና ክሕብሮም እዩ። ኤሪክ ንኽዛረብ ኣፉ ክኸፍት ምስ ረኣዮ ሪቻርድ ቀዲምዎ ተዛረበ። ባዕለይ ዝኸፍሎም ፎቶግራፈራት ከነምጽእ ኢና። ሄንሪ ቪዥን ሓደ ፎቶግራፈር እዩ ዘለዎም። ንሱ ኸኣ እንታይ ዓይነት ሰብ ምዃኑ ርኢናዮ ኣለና። ኤሪክ ተጸዊጉ ተዛረበን ቀጸለን። እንተዘይተጋግየ ኤች ወርልድ ሓደ ክለመንታይን ዝተባህለ ፎቶግራፈር ኣለዎም። ወላ ደኣ ናይ ኤች ወርልድ ይኹን ደኣ እምበር ኩንትራቱ ምስ ሼሮልን ህላሪን ንኽሰርሕ ጥራይ እዩ ዝመስለኒ። ክፍሊ ሰብኣዊ ሓይሊ ኣክንዲ ቀዋሚ ሰራሕተኛ ከም ናይ ኩንትራት ሰራሕተኛ ገይሮም እዮም መዝጊቦሞ ዘለዉ። ንዕኡ ክንብል ኣንጻር ሼሮልን ሄላሪን ክንበኣስ ግቡእ ኣይኮነን። ከም ናይ ውልቀን እየን ዝሓስብኦ። ብኸመይ ከ ደኣ ናይ ሄንሪ ቪዥን ምዃኑ ፈሊጥካዮ? ገለ ካብ ሰራሕተኛታት ኤች ወርልድ ከይተረፉ እዮም ብህላውነቱ ዘይፈልጡ። ኤሪክ ንስክፍታ ሪቻርድ ግዲ ከይገበረሉ ሓለፎ። ብድሕሪት ኮይኖም ተንኮል ክፍሕሱ ካብ ተበገሱ፣ ሓላፍነት ናይቲ ሳዕቤን ንኽስከምዎ እውን ድሉዋት ክኾኑ ተስፋ ይገብር። ሪቻርድ ብቓላት ኤሪክ ተገረመ። ድሮ ብድሕሪት ኮይኑ ነዚ ተንኮል መን ከም ዝኣልሞ ፈሊጡ ኣሎ ማለት ድዩ? ሓሰበ። ብዘየገድስ ካልእ ማልእ ኣማ ኣባል ኤች ወርልድ ካብ ኮነት ሓገዝን ስልጠናን ዝበለጸ ናውትን ቀረብን ናይ ኤች ወርልድ ይግባኣ እዩ። ከም ግምት ሪቻርድ ለምቅነ ሼሮል ዝሓዘቶ ስራሕ የብላን። ስለዚ ክለመንታይን ስራሕ ክህልዎ ዘሎ ተኽእሎ ጸቢብ እዩ። ወላ ደኣ ኣብ ውዕሉ ከም ቀዋሚ ሰራሕተኛ ምዃኑ ዝገልጽ ኣይሃሉ፣ መሳርሕቶም ካብ ምዃኑ ዝኽልክሎ ግን የለን። ስለዚ ነጻ እንተሃልዩ ዘይጥቀሙሉ ምኽንያት የብሎምን። ብዘይ ብኡ ንዕኡ እውን ተወሳኺ ኣታዊ እዩ ክኾኖ። ንዝርርቦም ትሰምዕ ዝነበረት ኣማ ሓውሲ ተስፋ ቆረጸት። ኤሪክ ዝያዳ ምስ ሪቻርድ እዩ ዝዘራረብ ነይሩ። ካብታ ናብ መኪና ዝተሰቐሉላ ኣትሒዙ ኣይኮነን ንኽዛረባ ዳርጋ ቁላሕ ኣይበላን። ድሕሪ መደባቶም ምጽፋፎም ሪቻርድን ሊዛን ናብ ሆቴሎም ተመልሱ። ግዳኣ ኣማ ተሓጺባ ምስ ተመለሰት ንኽዘራረቡ ዕድል ንኽህባ እናተተስፈወት ነብሳ ተሓጸበት። እንተኾነ ዘይከም ትጽቢታ ንሳ እናተሓጸበት ኤሪክ ካብ ሉክ ደወል ድሕሪ ምቕባሉ ሰብ ንኽረክብ ንእሽቶ ጽሕፈት ገዲፍላ ጃኬቱ ኣልዒሉ ካብቲ ክፍሊ ወጸ። ሪቻርድን ሊዛን ኣብ ሆቴሎም በጺሖም ናብ ክፍሎም ምስ ቀረቡ፣ ሪቻርድ ንክፍሎም ቀልጢፎም ክበጽሖ ከም ዘይደሊ ንኽመስል ስጉምቱ ኣዝሓሎ። ሊዛ ክምስ እናበለት ንኻልኢታት ጠመተቶ። ጸኒሓ ግን ኣእዳዋ ድሕሪ ሕቖኣ ኣሕሊፋ ሸፋሽፍቲ ኣዒንታ ከቢሳ ተዛረበት። ዘለካ ሕቶ ኣፍስሶ፣ ትም ኢልካ ብኣግርሞት ዕንክሊል ኣይትበል። ተመርዕዮም ድዮም? ብልቢ ድዩ ንኣማ ተቐቢልዋ ወላስ ከም መጻንሒ ዝጥቀመላ ዘሎ? ሕቶኡ ከፍስስ ጀመረ። ከም መጻንሒ ኣይኮነን ዝጥቀመላ ዘሎ። ሊዛ መለሰትሉ። ከመይ ከመይ ማለት እዩ? ስለምንታይ ደኣ እሞ ምስኡ ኣላ? መቸም ኣማ ከምዘን ክብረት ዘይብለን ናይ ወሰን ዝብርሀን ደቂ ኣንስትዮ ኮይና ኣይትስምዓንን እያ። እቲ ሚስጢር ክነግረካ እየ። እንተኾነ ምስ ዝኾነ ሰብ ብጭቕ ኢልካ ከይትዛረብ። ምኽንያቱ ኣማ እቲ ዘለዋ ርክብ ዝኾነ ሰብ ክፈልጠላ ኣይትደልን እያ። ከም ሚስጢር ከም ዝሕዞ ብርእሱ ምስ ኣረጋገጸላ ቀጸለት። ኤሪክን ኣማን ምርዑያት ሰብ ሓዳር እዮም። ሪቻርድ ብስንባዲኡ ክሳብ ንሊዛ ዓይና ተፍጥጥ እዩ ገይርዋ። ኣብቲ መጀመርያ ኣነ እውን ከምዚ ከማኻ እየ ሰንቢደ። ቅድሚ ብዓይነይ መን ምዃኑ ምርኣየይ መታን ነቲ ጓሓፍ ናታ ንኸትሕርቆ ንሓደ ኣረጊት ዝተመርዐወት መሲሉኒ ነይሩ። ደሓር ግን ንንጉስ ናይዚ ኢንዳስትሪ ከም ዝተመርዐወት ምስ ፈለጥኩ ንስንባደይ ምቁጽጻር እየ ስኢነዮ። ድሕሪ ሊዛ ተዛሪባ ምውዳኣ፣ ሪቻርድ ብኣግርሞት ብውሽጡ ሓጺር ሰሓቕ ሰሓቐ። ኣማ ደኣ ክንደይ ዘይፈልጦ ሚስጢራት ከይህልዋ ኣይክተርፍን እዩ ዝመስል። ብውሽጡ ሓሰበ። ሪቻርድ፣ ኣማ ነዚ በጺሓቶ ዘላ ደረጃ ንክትበጽሖ ክንደይ ዋጋ እያ ከፊላ? ወላ ደኣ ሰይቲ ኤሪክ ትኹን ነዚ ደረጃ ብሞያዊ ብቕዓታን ጻዕራን እያ በጺሓቶ። ስለዚ በጃኻ ከም ሰይቲ ኤሪክ ዘይኮነ ከም ኣማ ጌርካ ኣቕረባ። ሪቻርድ ንሊዛ ኣተኲሩ ጠመታ። ካብ ቃላታን ስምዒታን ንኣማ ማዕረ ክንደይ ትሓልየላን ትግደሰላን እዩ ተረዲኡላ። እዚ ሚስጢር ኣገዳሲ እንተኾይኑ እውን ክሳብ መቓብረይ ንክማልኦ ድሉው እየ። ከምኡ እውን ንኣማ ከም ቀደመይ ብሞያዊ ዓይኒ ክጥምታ እየ። ቃል ኣተወላ። ወላ ደኣ እቲ ዜና ዘሰንብድ ይኹን፣ ንኣማ ብኻልእ ዓይኒ ንኽጥምታ ሓሳብ የብሉን። ምናልባት ቀለልቲ ዓወታት እንተትደሊ ነይራ፣ ስም ኤሪክ ተጠቂማ ቀደም ምበጽሐቶም ነይራ። ኣማ ግን ውጽኢት ናይ ባዕላ እያ። እዘን ዝሓለፋ መዓልታት እቲ ወዲ ሕድርትና ኢለ ዘጠመቕኩዎ ሰብኣያ ከም ጽግዕተኛ እየ ዳርጋ ደምዲመዮ ነይረ። እቲ ሓቂ ግን በንጻር እዩ። ነቲ ኣብዚ ኢንዳስትሪ ዝሓየለ ሰብኣያ ተመርዕያ። ዘይእመን እዩ እኮ። ሓሳባት ኣሰላሰለ። እቲ ስእሊ ናይ መስኮት ዝሰኣሉሉ ንኻልእ መዓልቲ ተሰጋጊሩ እዩ። ኣማ ኤሪክ እንታይ ኢሉ ኣእሚንዎም ትፈልጦ የብላን። ከም ተወሳኺ ነቲ ፎቶግራፈር ኬሲ ዝስሙ እውን ኣብ ኒውዮርክ ስራሕ ዝበሃል ንኸይረክብ ኣጊድዎ እዩ። ነዚ ኣብ ሰዓታት ከሳልጦ ብምኽኣሉ ኣይተገረመትን። ሙሉእ ኣድህቦኡ ንዝሃቦ ጉዳይ ኣብ ዝሓጸረ ግዜ እዩ ዘጻፍፎ። ጸጸኒሓ ሓጺር ትንፋስ እናኣተንፈሰት ንምልሶት ኤሪክ ኣብ ምጽባይ ተጸምደት። ኣምስዩ ምስ ተመልሰ ብጃማ ጥራሕ ገይራ ኣብ ፍኒስትራ ናይ ክፍሎም ደው ኢላ ረኣያ። ቀልጢፉ ናብ ዓራቶም ኣልጊሱ ኮቦርታ ኣልዒሉ ብደዋ ኮላ ኮቦርታ ጠምጠመላ። ወቕዒ ልቢ ንኽለዓለኒ ምንዮትኪ ድዩ? ዝሑል ሰሓቕ እናሰሓቐት። ምንዮተይ ኣይኮነን፣ ምናልባት ምንዮትካ ከይከውን። ተስፋ ብዝቖረጸ ዝመስል ኣጠማምታ ንኻልኢታት ጠሚቱ ንኣእዳዋ ሓዞም። ብጣዕሚ እየ ዘፍቅረካ። ልዕሊ ማንም ክትህልወኒ ዝደልዮ ንስኻ ኢኻ። ብዛዕባይ ከም ተሻቐልካ ይርድኣኒ እዩ። ብዝያዳ ኸኣ ንርእይቶኻ ከይተቐበልኩ ብርእሰይ ክሳብ ዝኸድኩ። ስለምንታይ ከምኡ ጌርኪ ይርድኣኒ እዩ። እንተኾነ ግን ንስኺ እናተሳቐኺ ትም ኢለ ክዕዘብ ኣይክእሎን እየ። መለሰላን ቀጸለን። ምናልባት ኣብቲ ቦታኺ ኣነ ነይረ እንተዝኸውን ትም ኢልኪ ምተዓዘብኪ ዶ? ደኒና ድሕሪ ምሕሳብ ቀኒዓ መለሰትሉ። ፍጹም ኣይምኸኣልክዎን። እንተኾነ እቲ ዝፈልጦ ኤሪክ ካልኦት ኣብ ልዕሊኡ ሕማቕ ንኸውርዱ ዕድል ኣይህቦምን እዩ። ካልኦት ልዕሌኻ ሓይሎም ኣብ ልዕሌኻ ጸቕጢ ኮነ ግፍዒ ከውርዱ እንተዝሪኦም ኣይምተሓጎስካን። ኣነ እውን ልክዕ ከምኡ ድኽምቲ ኮይነ ክረኣየካ ኣይደልን እየ። ብቓላታ ፈዘዘ። ወላ ደኣ ይፍዘዝ እምበር ቃላታ ኪንዮ ሓቂ ካልእ ኣይረኸበሎምን። ይርድኣኒ እዩ። ግን ከኣ እቶም ኣብ ልዕሌኻ ሕማቕ ክፍጽሙ ዝረኣኽዎም ዋጋ ከየኽፈልኩ ኣይክገድፎምን እየ። ንነብሶም ልዕሊ ነብስኺ ገይሮም ንኽርእይዋ ኣየፍቅደሎምን እየ። ተዛሪቡ ምስ ወድአ፣ ገጹ ሓልዮት ተራእዮን ስሒቡ ናብ ሕቑፉ ኣእተዋን። ከምቲ ኩሉ ግዜ ዝብሎ፣ ኣብ ጉዳያት ሞያኺ ጣልቃ ንኸይኣቱ ብዝተኻእለኒ ክፍትን እየ። ንሪኦ ወደይ። ክምስ በለት። ሓደ ክሓብኣልካ ዘይደልዮ ነገር ግን ኣሎ። ኣብ ልዕሊ ኬሲ ናይ ሕነ ምፍዳይ ዝተጠቀምካሉ ኣገባብ ኣሐጒሲኒ እዩ። ስምዒታቱ ዕግበት እዮም ሂቦሙኒ። ድሕሪ ውዳሴ፣ ገጻ ናብ ኣፍ ልቡ ፈርፊራ ክትኣቱ ከም ዝደለየት ፍሒትሒት እናበለት ቀጸለት። መታን ከም ድላይካ ክትገብር ብዝተኻእለካ ንእሽቶ ዓቕሊ ጌርካ ተጸበየኒ። ኤሪክ ሕቑፉ ዝያዳ ኣትሪሩ ናብ ነብሱ ኣልጊቡ ናብ እዝና ሕሹኽ በላ። ሙሉእ ህይወተይ እየ ተጸቢየኪ፣ ክጽበየኪ እየ። ሄርቪዥን እቲ ስራሕ ናይ ሞስኮ ሪቻርድ ብዝመሰሎ ንኽፍጽሞ ሙሉእ ደገፍ ሂቦሞ እዮም። ተሪፍዎ ዘሎ ከም ሄርቪዥን ናይ ኤች ወርልድ ሙሉእ ደገፍ ንምርካብ ቻርሎት ንኽድውለሉ እዩ። እቲ ኣብ መንጎ ኣማን ኬስን ዝተፈጥረ ጉዳይ ከም ባርዕ ጫካ እዩ ኣብ ማሕበራዊ ሜድያ ተላቢዑ። ሪቻርድን ሻርልን ኣብዚ ጉዳይ ኤሪክ ኢድ ከም ዘለዎ ክሳብ ዝፈለጡ ብተዘዋዋሪ ኮነ ብቐጥታ መምርሒታት እዮም ዝጓዓዙ ነይሮም። ቻርሎት ግን ክሳብ ህላዌ ኤሪክ ዘይፈለጠት ብርእሳ እያ ክትጓዓዝ። ድሕሪ ነዊሕ ትጽቢት ቻርሎት ንምሸቱ ደወለትሉ። ቅድሚ ሰላምታ ምልውዋጣ ናብ ጉዳያ ኣተወት። ስለምንታይ ምሳይ ከይተረዳዳእካ ናይ ትካልና ፎቶግራፈራት ክትጥቀም ወሲንካ? ሪቻርድ ልዕሊ ብቓላታ ብድምጻ ቁሩብ ፈቕ በለን ተዛረበን። ኣማ ብሰንኪ ምስ ናይ ሄርቪዥን ፎቶግራፈር ዘይምስምዓ ኣብ መዋጥር እያ ኣትያ። ሪቻርድ! ቻርሎት ከይወደአ ጣልቃ ኣተወት። ጉዳይ ክለመንታይን ትፈልጦ ኢኻ። ውሽጣዊ ሕርቃና ክትቆጻጸሮ እናፈተነት ቀጸለት። ብዛዕባ እዚ ጉዳይ ሼሮል ንኽትቆየቆኒ ምስ መጸት እንታይ ኢለ ኣመኽንየ ከም ዘረጋግኣ እንዶ የብለይን። ህጹጽ ብምንባሩ ነዚታት ሪቻርድ ክምልሰላ ምስ ተበገሰ ቻርሎት ደጊማ ጣልቃ ኣተወቶ። ክንዲ ዝሃጸጸ ይሕጸጽ ምኽንያት ኣይኮነን። ብኸም መጠንቀቕታ ዝመስል መምርሒ ቀጸለት። እዚ ካምፓኒ ብምኽንያቱ መምርሕን ሕግታትን ዘለዎ። ንሎሚ ሸለል ኢለ ክሓልፎ እየ። ካልኣይ መዓልቲ ክድገም ግን ኣይደልዮን እየ። ሪቻርድ ንኻልኢታት ብዘይ መልሲ ኣጽቀጠን ተዛረበን። ኣይተረድኣንን። ስለምንታይ ኢኺ ማዕረ ክንድኡ ከምዚ ስረኻ ብኽሳድካ ኣውጽያ ትብልኒ ዘለኺ? ቻርሎት ድሕሪ ግብረ መልሲ ሪቻርድ ምስምዓ ቁሩብ ደብ ከም ዝጠሓሰት ዝተረድኣ ትመስል። ምኽንያቱ ብመጠኑ ሃዲኣ እያ ይቕሬታ ሓቲታቶ። ይቕሬታ ግበረለይ፣ እንተኾነ ግን ኣብ ቦታይ እንተትነብር ንስምዒተይ ዝያዳ ምተረዳእካለይ ኔርካ። ንዘረባኣ ብውሽጡ ኣይተቐበሎን። ከም ውጽኢቱ ናይ ንዕቀት ምልክት ተራእዮ። ዳግማይ ናብ ስራሕ ምስ ተመልሰ እታ ዝፈልጣ ቻርሎት ኮይና ኣይጸናሓቶን። ጠቕሊላ እያ ተቐይራ። ካብ ድሕሪ ሕጂ ልቡ ኣውዲቑ ዝኣምና ኮይኑ ኣይተሰምዖን። ሪቻርድ ግዜ መስዩ ኣብ ክንዲ ዝድቅስ ብዛዕባ ኤሪክን ኣማን መጽናዕቲ ክገብር እዩ ወሲኑ። ኣማ ድሕሪ ናይ በላ ምምርኢት ካብ ዘይትጓዳእ ለዋህ ሰበይቲ ናብ ደፋርን ሓያልን ሰበይቲ ከም ዝተቐየረት ኣረጋገጸ። ኣብ ህይወታ ናይ ኤሪክ ምትእትታው እውን ኣብቲ ግዜ ከም ዝጀመረ ግምቱ ኣቐመጠ። ብድሕሪኡ ኣብ ገለ ውሑድ ኣጋጣሚታት ኤሪክ ኣብ ጉዳያታ ኢዱ ከም ዘእተወ መርትዖታት ዝበሎም ሓሳባት ኣኻኸበ። ኣብ ከም ብራይት ጋል ዘጋጠመ ኣጋጣሚ ሚያ ንኣማ ኣጸሊማ ግዳይ ኮላይዶስኮፕ ክትገብራ ኣብ ዝፈተነትሉ ዳይሬክተር ናይ ስነ ጥበባውያን ኮላይዶስኮፕ እዩ ወጺኡ ተኸላኺሉላ። ብዘይካዚኦም ካልኦት ፍጻሜታት እውን ኣይሰኣነን። ብዛዕባኣ ይግደስ ድዩ ኣይግደስን ኣብ ምልክት ሕቶ ከእትዎ ብምኽኣለይ ዘስሕቕ እዩ። ልዕሊ ዝኾነ ሰብ ክግምቶ ዝኽእል እዩ ገይሩላ። ርእሱ እናነቕነቐ ተንተነ። ብዛዕባ ኤሪክን ኣማን መጽናዕቲ እናገበረ ሓደ ሓድሽ ርኽበት ዝረኸበ ኮይኑ ተሰምዖ። ኣማ ናብ ኤች ወርልድ እናተጸንበረት ብድላያ እያ ተጸንቢራ። ቻርሎት ኣብ ልዕሊኣ ዝገበረቶ ጸቕጢ ኣይነበራን። እቲ ዝዓበየ ዕላማኣ ነቶም ቀይዲ በታኽ ከይዶማ ዝነበሩ ኤርያድንን ሉካስን መወዳድርቲ ፈጢርካ ቦትኦም ንምዝኽኻር እዩ። እንተኾነ ንዕኦም በቦትኦም ምስ ኣትሐዘቶም ሙሉእ ኣድህቦኣ ናብ ኣማ ጌራቶ። ኣማ ብትረኽቦ ዘላ ጽልዋ ጽባሕ ንግሆ ካብ ቁጽጽራ ወጻኢ ክትከውን ትኽእል እያ። ስለዚ ብመንገደይ ብሓንቲ ወንጭፍ ንኽልተ ዖፍ ንኽሃርመላ እያ ትጽበየኒ ዘላ። በቲ ሓደ ንሉካስ ክሕልወላ፣ በቲ ካልእ ንዓይ ከም ሪሞት ንኣማ ክትግልገለለይ። ንነዊሕ ዓመታት ኣብ ጎና ኮይነ ተቓሊሰ። ከም ሓንቲ ሰበይትን ዘለዋ ጽፍሒ ስራሕን ኢንተርቴይንመንት ማዕረ ክንደይ ብድሆ ከም ዝኾነ ይፈልጥ እየ። እንተኾነ ከም መሳርሒ ክትጥቀመላ ኣይተጸበኽዋን። ሪቻርድ ሕርቃን ሓዊሱ ብውሽጡ ሓሰበን ቀጸለን። ብዘይ ኣፍልጦይ ፎቶግራፈራት ተጠቂምካ ኢላ ማዕረ ክንዲ ዝነደረት ደኣ ካልእ ኣገዳሲ ጉዳይ ብገዛእ ፍቓደይ እንተዝውስን ከመይ ማዕበደት ማለት እዩ። ተገረመ። ንጽባሒቱ ንግሆ ሪቻርድ ንክለመንታይን ንናይ ሄርቪዥን ጀነራል ማናጀርን ካብ መዕርፎ ነፈርቲ ከይዱ ንኽቕበሎም ምድላወቱ የጻፍፍ ነበረ። ምጽፋፉ ወዲኡ ከይተበገሰ ግን ሊዛ ደዊላ ኤሪክ ንኽረኽቦ ይመጽእ ከም ዘሎ ሓበረቶ። ሪቻርድ ኣብ መጸበዪ ኣዳራሽ ናይቲ ሆቴል ንደቓይቕ ኮፍ ምስ በለ ኤሪክ ጸሊም ነዊሕ ካቦት ገይሩ መጸን ኣብ ፊቱ ኮፍ በለን። ሪቻርድ ክሳብ ኤሪክ ዝዛረብ ዓቕሊ ገይሩ ተጸበየ። ኤሪክ ጸሊም ውጽኢት ቆርበት ዝኾነ ጓንቱ ኣውፂኡ ሕቑኡ ናብቲ ሳሎን ኣጸግዖ። ርክብ ናተይን ናይ ኣማን እንታይ ምዃኑ ከም ዝፈለጥካ ርግጸኛ እየ። ኣተኩርኡ ናብ ኣዒንቲ ሪቻርድ ኣተኲሩ ቀጸለ። ስለዚ ውሳኔኻ ተፍልጠሉ እዋን ሕጂ እዩ። ኣይተረዳእንን። ሪቻርድ ድንግርግር እናበሎ ተዛረበ። እንታይ እዩ ዘይተረዳእካ? ኣዒንቱ ካብ ኣዒንቲ ሪቻርድ ኣየልዓለንን። ኤች ወርልድ ንኣማ ከም መንጠሪ እምኒ እያ። በንጻሩ ቻርሎት ኣብ ልዕሊ ኣማ እንታይ ዓይነት መደብ ከም ዝህልዋ ወይ በየናይ ዓይኒ ከም ትጥምታ ኣይትፈልጥን ኢኻ ኣይብልን እየ። ኤሪክ ንሪቻርድ ጸግዒ ኣማ ወይ ቻርሎት ንኽኸውን እዩ ምርጫ ዝህቦ ዘሎ። ክሳብ ተጻራሪ ዕላማ ዘለወን ንኽልቲአን ብማዕረ ከገልግለን ከቢድ እዩ። ምናልባት ሪቻርድ ጸግዒ ኣማ ክኸውን ምስ ዝውስን እቲ ምስ ቻርሎት ዘለዎ ርክብ ከም ዝሕርፍፍ ርጉጽ እዩ። ወላ ደኣ እታ ቀደም ዝፈልጣ ቻርሎት ኮይና ኣይትሰማዓዮ። ንኻልኣይ ግዜ ናይ ስራሕ ዕድል ክትከፍተሉ ብምኽኣላ ግን ህውኽ ኢሉ ንኽውስን ከበዶ። ንኽሓስበሉ ቁሩብ ግዜ ከድልየኒ እዩ። ቁሩብ ሰጋ ኢሉ መለሰሉ። እቲ ውሳኔ ናትካ እዩ። ኤሪክ ተዛረበ። ሪቻርድ ክንድቲ ንቻርሎት ዝኣመና ምስ ግዜ ብተግባራ ክንድቲ እምነቱ ተስፋ ከም ዝቆርጽ ይፈልጥ እዩ። ብዛዕባ ዝርክብና ኣማ ትፈልጥ ድያ? ሪቻርድ ሓተተ። እንታይ ይመስለካ? ትፈልጥ ዶ ትኸውን? ኤሪክ ምስ እናበለ ኣንፈት መልሲ ጥራሕ ሃቦ። ሙላቕ እያ፣ ኣይሓተትኩኻን። ቆልዓ ክሓቶ ዘይግባእ ሕቶ ይሓይተካ። እቲ ዝዓበየ ሓፂር ዕላማ ሪቻርድ ንኣማ ናብ ሓንቲ ዓለም ለኻዊት ሞዴል ንምቕያር እዩ። እቲ ምስ ቻርሎት ዘጋጠሞ ምግጫው ሓሊፉን ክርስዖን እዩ። እቲ ናብ ሞስኮ ዘምፅኦም ጉዳይ እውን ዝገበሩ ገይሮም ኣብ መወዳእትኡ ኣብፂሖም ኣጻፊፎም እዮም። ኣብ ቤት ጽሕፈት ኤች ወርልድ ሼሮል ብዛዕባ ኣማ ዝነበራ ስምዕታ ተፍስስ ነበረት። ኣማ ዘይናታ ካሜራን ጉጅልኡን ብዘይ ፈቓድና ወሲዳቶም ኣላ። ዓስቢ ናይዚ ብኸመይ እያ ክትክሕሰና? ሼሮል፣ ክለመንታይን ናይዚ ትካል እዩ። ንመን ንውዝዖ ንዓና እዩ ዝምልከት። ንሕና ሂብናኪ፣ ንሕና ንወስዶ። ብዘይ ብኡ በቲ ተጻሒፉ ዘሎ ሕጊ፣ ሪቻርድ ብገለ ምኽንያታት ንኽጥቀመሎም መሰል ኣለዎ። ቻርሎት ሃዲኣ መለሰት። በቃ በሊ ደሓን። ሼሮል ሓውሲ እናኣንጸርጸረት ኢዳ ሂባ ካብቲ ቤት ጽሕፈት ወጸት። ሼሮል ኣብ ሞስኮ እንታይ ከም ዘጋጠመ ፈሊጣ እያ። እንተኾነ ኬሲ ብፍርሒ ዝኣክል ስም ኤሪክ ኣይገለጸላን። ስለዚ ኣማ ብዘይ ምስምዖም ጥራሕ ፎቶግራፈር ዝቐየረት መሰላ። ከመይ ድያ ጌራ ዕድል ጌራ? ግን ከኣ ኩሉ ግዜ መርዓ የለን። ሎሚ ዕድል ጌራ ማለት ጽባሕ ዕድል ክትገብር እያ ማለት ኣይኮነን። ክሳብ ስእሊ ኣማ ኣብ መጽሔት ቴሌቪዥን ዝርእዮ ኢደይ ኣይክህብን እየ፣ ሓሰበት። ኣማ ድሕሪ ናይ ሞስኮ ስራሓ ምጽፋፋ ምስ ሓደ ናይ መጋየጺ ትካል ናይ መወዓውዒ ስእሊ ንኽትወስድ እዩ መደብ ተታሒዝላ ዘሎ። እንተኾነ ቅድሚ ናብ ኒውዮርክ ምምላሶም ዝነበረት ምሸት ሪቻርድ ዘይተጸበዮ ዜና ረኣየ። ሼሮል ዓለም ለኻዊት ኣምባሳደር ወይ ኣፈኛ ናይቲ ትካል ንኽትከውን እያ ተሰማሚዓ። ኣማ ግን ንሓንቲ ቀዳማይ ካልኣይ እናበለት ትቕጽል ወለዶ ናይ ቃል ኪዳን ቀለቤት ጥራሕ እያ ከተወዓውዕ። ከም ዝመስለኒ ሼሮል ንሳ ልዕሊ ኣማ ምዃና ንኹሉ ሰብን ኣማን ከተረጋግጸሎም ዝደለየት እያ ትመስል። ሪቻርድ ብሓሳብ ነቲ ዝስምዖ ዜና ተንተኖ። ድሕሪ እዚ ነቲ መወዓውዒ ክነጽጎ ወሰነ። እንተኾነ ኣማ ቅድሚ ምውሳኑ ተጓየያ ንኽቕበሎም ነገረቶ። ሪቻርድ ተቃወመ። ኣማ፣ ንዓኺ ይኹን ንዓማዊልን ኣባላትን ናይዚ ኢንዳስትሪ ካባኺ ከም ትበልጽ ንኸተርኢ ኮነ ኢላ ትገብሮ ዘላ እያ። ሓሳብ ልባ ከነስምረላ የብልናን። ንኣማ ድሕሪ ምዝራቡ ናብቲ ብድሕሪኣ ዝነበረ ኤሪክ ጠመተ። እንተኾነ ኤሪክ ንኽድግፋ እምበር ሓሳቡ ንኽህብ ኣብኡ ኣይነበረን። ሪቻርድ፣ ምስኣ ዘተሃላልኽ ጸዓት የብለይን። ቃልሰይ ምስ መጻኢየን ነብሰይን ጥራሕ እዩ። ብዘይ ብኡ ፍርያት ናይቶም ነወዓውዐሎም ትካል ይፈትዎ እየ። ብዘይ ስክፍታ ሓሳባን ስምዒታን ገለጸትሉ። ኣብ ግዜ መወዓውዒ ኤሪክ ሳርፕራይዝ ክገብራ ከም ዝኽእል ነብሳ ነጊርዋ እዩ። ብዘይ ብኡ ከምቲ ዝበለቶ ነቶም ናይ መጋየጺ ትካል ትፈትዎም እያ። ንቓላት ኣማ ዘሰምዐ ኤሪክ፣ ዋው፣ ትፈትዎም ኢኺ ኸኣ? ኤሪክ ብውሽጡ ሓሰበ። ድሕሪ ስራሕ ናይ ሄሪ ቪዥን ኣብ ሞስኮ ምውድኦም፣ ኤሪክ ናብ ኒውዮርክ ብሚስጢር ከም ዝምለሱ ገበረ። ምስ በጽሑ ኣማን ሪቻርድን ናብ ኤች ወርልድ ኣበሉ። ብወገኑ ኤሪክ ነቲ ኣብዘን ዝሓለፋ መዓልትታት ዝሓለፎ ስራሕ ንኽዓሞ ተኽኢሉ ናብ ኮላይዶስኮፕ ከደ። በጺሑ ኣብ ወንበር ቤት ጽሕፈቱ ኮፍ ምስ በለ ሓደ ሓሳብ መጾ። ኣይጸንሐን። እቲ ሓሳብ ከይሃፎ ዝፈርሐ እዩ ዝመስል። ቀልጢፉ ንሉክ ደወለሉ። ኣቤት ዓምና። ሉክ ኣብ ቤት ጽሕፈት ኤሪክ ምስ በጽሐ ኣድመጸ። ምስ ኣካየዲ ስራሕ ናይ ኤልኤም ንኽራኸብ ቆጸራ ሓዘለይ። ኤሪክ ኣዒንቱ ካብቲ ዘንብቦ ዝነበረ ወረቓቕቲ ከይኣለየ ተዛረቦ። ክረኽቦ ደልየ ኣለኹ። ናይ መርዓ ቀለቤት ዲኻ ክትእዝዝ ደሊኻ? ሉክ ግምቱ ኣስምዐ። ኤልኤም ንናይ ፍቑራት መጋየጺ ኢሉ ዝተሃነጸ ናይ ጥንቲ ኣብ ጥልያን ዝመበቆሉ ትካል እዩ። ካብ ዝምስረት ልዕሊ ሓደ ክፍለ ዘበን ኣሕሊፉ እዩ። እንተኾነ ዲዛይኑ ወላ ደኣ ክቡር ይኹን እምበር ፍሉይን ተጠላብን እዩ። ከምኡታት እዩ ተሓሲቡ ዘሎ። ኤሪክ ንግምት ሉክ ድሕሪ ምርግጋጹ ቀኒዑ ጠመቶ። እንተኾነ ብዛዕባ እዚ ትፈልጦ ከም ዘይብልካ ተምሕትምካሉ ኢኻ። ሉክ ርእሱ እናነቕነቐ ብኢዱ ቃል ከም ዘየምሉቕ ምልክት ገበረሉ። ወላ ደኣ ቀለቤት ጥለበላ እምበር ሉክ ርእይቶኡ ካብ ምስማዕ ግን ኣይተዓገተን። ነቲ ቀለቤት መሊሳቶ ክትንቀሳቐስ ኣይትኽእልን እያ። ማለተይ ምኽንያት የብላን። ክሳብ ዘይምልከተካ ብዛዕባኡ ዘሻቕል የብልካን። ኤሪክ ንርእይቶ ሉክ ነጸጎ። ኣቐዲሙ ኣማ እንታይ ኣብ ምኽንያት ነቲ ቀለቤት ገይራቶ ትንቀሳቐስ ሓሲቡሉ እዩ። ኣይጸንሑን ሪቻርድን ኣማን ናብ ኤች ወርልድ በጺሖም ናብ ቤት ጽሕፈት እናኸዱ፣ ሰራሕተኛታት ኤች ወርልድ ብደስ ዘይብል ኣጠማምታ ሰሰሪቖም ብጎቦ ዓይኖም ጠመትዎም። ኣማን ሪቻርድን ብተግባር መሳርሕቶም ተገሪሞም ድሕሪ ንሓድሕዶም ምጥምማቶም ናብ ቤት ጽሕፈት ቻርሎት በጽሑ። ቻርሎት ናብ ቤት ጽሕፈታ ክኣትዉ ምስ ረኣየቶም ካብ ወንበራ ተስአት። ናይ ብሓቂ ጽቡቕ ስራሕ ሰሪሕካ ኣማ። ንቕልጽም ኣማ እናተንከፈት ተዛረበት። እንተኾነ ዕረፍቲ ንህበካ ኣይንመስልን። ናይ ኤልኤም ቆጸራና ክልተ መዓልቲ ጥራሕ እዩ ተሪፍዎ ዘሎ። ድሮ ምድላዋትና ንኸነጻፍፍ እቲ ምሳኺ ዝሰርሕ ወዲ ተባዕታይን እንታይ ከም ትገብሩን መልእኽቲ ሰዲዶምልና ኣለዉ። እቲ ወዲ ተባዕታይ እቲ ብራይድ ራይል ተባሂሉ ዝጽዋዕ ኣክተር እዩ ከሰንየኪ። ኣብዚ ግዜ ሓደ ካብቶም ዝሃበቡ ኣክተራት እዩ። ነዚ ዕድል መዝሚዝኪ ናብ ረብሓኺ ከተውዕልዮ ኣለኪ። ኣማ ነቲ ኣብ ኢድ ቻርሎት ዝነበረ ወረቓቕቲ ወሲዳ ረኣየቶን ክምስ በለትን። ብዛዕባኡ ኣፍልጦ ኣለኒ። ኣማ ተዛረበት። ሪቻርድ ነቲ ወረቐት ካብ ኣማ ወሲዱ ምስ ኣንበቦ ንኣዒንቱ ኣፍጠጦም። ገና ኣብ መጀመርያ ዒስራታት እዩ ዝርከብ። እንተኾነ ምስ ደቂ ኣንስትዮ ዘለዎ ርክብ ዝገርም እዩ። ከም ካምቻ እዩ ዝቀያየረን። ዳርጋ መዓልታዊ ብዛዕባ ምስ ደቂ ኣንስትዮ ዘለዎ ሓደሽቲ ዝምድናታት ዝጽሓፍ። ብኣግርሞት ተዛረበ። እዚ እሞ ንዝና ኣማ ረብሓ ዶ ኣይኮነን እዩ? እዚ ዕድል ንስም ክልቴኹም መሊሱ ከህብቦ እዩ። ቻርሎት ተዛረበት። እንተኾነ ግን ኣማ እኮ። ሪቻርድ ነዘን ናይ መወዳእታ ቃላቱ መጢጡ ሓሳቡ ከይፈጸመ ኣቋረጸ። እንተቐጺሉ ቻርሎት ከም ትሓርቕ ይፈልጥ እዩ። ንኣማ ኣፍቃሪ ከም ዘለዋ ትፈልጥ እያ። እንተኾነ ብዛዕባ ሳዕቤኑ ከይተገደሰት እያ ምስ ካልእ ሰብ ክትረአ ትደልያ ዘላ። ከምዚ ወዲ ከምዚ ገይራ ድያ ደኣ ንኣማ መገዲ ከም ትጸርገላ ቃል ዝኣተወትልና? ሓሰበ። እዚ ርዱእ ክሳብ ዝኾነ ብዙሕ ምዝራብ ኣየድልዮን እዩ። ተወሲኑ እዩ። ቻርሎት ተዛረበትን ቀጸለትን። ሎሚ ምሸት ምስ ብራይድ ራይል ሓቢርኩም ንኽትድረሩ ቆጸራ ሒዘልኩ ኣለኹ። ንሕጂ ገዛ ኺድኩም ኣዕርፉ። እኹል ግዜ ኣለኩም። እቲ ቆጸራ ንሰዓት 8 ናይ ምሸት ሒዘዮ ዘለኹ። ኣማ ናብቲ ኣጽቂጡ ዝነበረ ሪቻርድ ጠመተት። ምናልባት ብቐረባ ንዘይፈልጦ ሰብ ንሓሳብ ቻርሎት ብዘይ ዝኾነ ተቃውሞ ዝተቐበሎ እዩ ዝመስል። እንተኾነ ሪቻርድ ድሌት ኣማ እንታይ ምዃኑ ይፈልጦ እዩ። ንህቡብነት ኢላ ምስ ብራድ ራይል ክትረአ ኣይትደልን እያ። ስለዚ ድሌት ኣማን ቻርሎትን ድሮ ሓደ ኢሉ ብጋህዲ ክጋጮ ጀሚሩ ኣሎ። ናይ ከምዚ ዓይነት ኣካይዳ ጠባይ እንተዝህልዋ ነይሩ ነዚ በጺሓቶ ዘላ ደረጃ ኣይምበጻሐቶን። ሚስ ጋርሲያ። ኣማ ተዛረበት። ኣብ ልዕለይ እኹል እምነት የብልክን ማለት ድዩ? ድሮ ጓል 26 ዓመት ኢኺ ኮይንኪ ዘለኺ። ቻርሎት መለሰትን ቀጸለትን። እንተ ደኣ ንዝረኸብክዮም ዕድላት ክትምዝምዝዮም ዘይትኽእሊ እንተኾይንኪ ግዜ የብልክን። ቀዳማይ ዕላማኺ ምስ ግዜ ምቅዳም ክኸውን ኣለዎ። ስለዚ ንዓኺ ዝሓይሽ ዝበልክዎ መገዲ ዘዳልወልኪ ዘለኹ። እቲ ህዱእ ዝነበረ ስምዒት ኣማ በረድ ተቐየረ። ናብ ቻርሎት ኣተኲራ እናጠመተት ተዛረበት። ሚስ ጋርሽያ፣ እንታይ ክትብሊ ከም ዝደለኺ ተረዲኤኪ ኣለኹ። ቻርሎት ጣልቃ ኣትያ ንኣማ ቆረጸታ። ናይ ገዛእ ርእስኺ ውጥናት ከም ዘለውኺ ርዱእ እዩ። እንተኾነ ክትኣምንኒ ኣለኪ። እዚ ኢንዳስትሪ ልዕሊ እቲ ትሓስብዮ ረሳሕ ኢንዳስትሪ እዩ። ዝኾነ ኣብዚ ኢንዳስትሪ ዘሎ ሰብ ንኸምዚ ዓይነት ዕድል ክሕሰሞ ኣይክእልን እዩ። እዚ ወላ ንስኺ ክትሕሰምዮ የብልክን ማለት እዩ። ኣማ ብዘይ ዝኾነ ስምዒት ኣተኲራ ጠመተታ። ሪቻርድ ሃንደበት ተዛረበ። ቻርሎት፣ ልክዕ ንስኺ ፕሬዚደንት ናይዚ ትካል ኢኺ። እንተኾነ ኣነ ኸኣ ማናጀር ናይ ኣማ እየ። እንተ ደኣ ንዓይ ኣብ ግምት ከየእተኺ ብዘይ ኣፍልጦይን ርእይቶይን ትውስኒ እንተለኺ፣ ኣነ ደኣ እንታይ ክዋጥ እየ ደድሕሪ ኣማ ዞኽዞኽ ዝብል ዘለኹ? ቻርሎት ብዝተሓዋወሰ ስምዒት ጠመተቶ። ካብ መዓስ ደኣሉ እቲ ንዓመታት ኣብ ጎነይ ኮይኑ ዝተቓለሰ ሰብ ምስ ካልእ ወጊኑ ኣንጻረይ ክቃለስ ጀሚሩ? ሓሰበት። ብዘይ ብኡ ኣማ ኣብ ሞስኮ ብዙሕ ሽግር እዩ ኣጓኒፍዋ። ኣካላታ ኣብ ሕማቕ ኣቃውማ እዩ ዘሎ። ስለዚ ንኸተዕርፍ ፍቓድ ክወሃባ ኣለዎ። ካብ በልካ እስከ ይኹን ደሓን። እቶም እናገንፈሉ ዝኸዱ ዝጸንሑ ቁጡዓት ስምዒታታ ንግዚኡ ኣረጋግኣቶም። ኣማ፣ ንስኽን ተሓጋገዚትክን ክትከዳ ትኽእላ ኢኽን። ምስ ሪቻርድ በይንና ክንዘራረብ ደልየ ኣለኹ። ድሕሪ ቻርሎት ፍቓዳ ምሃባ፣ ሪቻርድ ብዛዕባይ ብዙሕ ኣይትሻቐሊ ብዝመስል ኣጠማምታ ንኣማ ጠመታ። ኣማ ርእሳ ነቕኒቓ ምስ ቻርሎት ገዲፋቶ ወጸት። ምእንቲ ዝና ኢላ ምስ ዝኾነ ሰብ ናይ ምምስሳል ድላይ የብላን። ንኽብራ ኣብ ዋጋ ዕዳጋ ተእትወሉ ምኽንያት ኣይረኣያን እዩ። ቻርሎትን ሪቻርድን ኣብ ቤት ጽሕፈት በይኖም ምስ ተረፉ፣ ዝም ያዝም ከም ዝተበሃሃሉ ጸጥታ ዓሰሎም። ጸኒሓ ግን ቻርሎት እቲ ዓብዒባቶ ዝጸንሐት ቁጥዓኣ ኣንተጎቶ። ይርድኣካ ኣሎ ድዩ? ማናጀር ምስ ኮንካ ከይወዓልካ ከይሓደርካ ኢኻ ንመምርሒታተይ ክትቃወሞም ጀሚርካ። ሪቻርድ ርእሱ እናነቕነቐ መለሰላ። ቻርሎት፣ ኣማ ምእንቲ ዝና ኢላ ኣቋራጭ እንተትደሊ ነይራ፣ ክሳብ ሕጂ ኣይምጸንሐትን። ብዘይ ብኡ እዚ ዓይነት ስራሕ ሰሪሕና ኣይንፈልጥን ኢና። ካብ መዓስ ኢኺ እዚ ዓይነት ጠባይ ክትሕዚ ጀሚርኪ? ሪቻርድ ዘረብኡ እናቐጸለ ስምዒት ቻርሎት ክቀያየር ጀመረ። ብዘይ ብኡ ውዕላ ከም ዝሕብሮ፣ ንዝተቐረበላ ጠለብ ወይ ስራሕ እንተዘይፈትያቶ፣ ናይ ምንጻጉ መሰል ኣለዋ። ነዚ ኣጸቢቕኪ ትፈልጢ ኢኺ። ክገርመኪ፣ ኣማ ኣዝያ ዓቃል ሰብ እያ። ስለምንታይ ኢኺ ትዕግስታ ንኽትጽንቀቕ ትደፋፍእያ ዘለኺ ኣይተረድኣንን። ቻርሎት ድሕሪ ንግዚኡ ስቕ ምባላ ናብ ኣዒንቲ ሪቻርድ እናጠመተት ተዛረበት። ድሮ ኣብ ትሕቲ ቁጽጽራ ዘእተወትካ ኢኻ ትመስል። ዝኾነ ዝተቖጻጸረኒ ኣካል የለን። ጥራሕ ናትካ ኣረዳድኣኺ እዩ ተቐይሩ። መለሰላ። ደሓን፣ ንሕጂ ኩሉ ይጽናሓልና። ጉዳዩ ናይ ምሸት ንግበር። እቲ ናይ ድራር ቆጸራ ተታሒዙ እዩ። ሽግር ንኸይፍጠር እንታይ ክገብር ኣለኒ? ቻርሎት ስክፍታኣ ኣስምዐት። እዚ ጉዳይ ባዕለይ ንብራድ ክገልጸሉ ክፍትን እየ። ሪቻርድ መለሰላ። ኣማ ኣብቲ ቆጸራ ምስ ትርከብ፣ ንጽባሒቱ ንግሆ ኣብ ማሕበራዊ መራኸቢታት ከመይ ዝበለ ዜና ክምስራሕ ከም ዝኽእል ይፈልጥ እዩ። ጎኒ ጎኑ ንቻርሎት እውን ክሃስያ ወይ ብሰንኪ እዚ ቆጸራ ክብራ ክትንከፍ ድላዩ ኣይኮነን። ኣካየዲት ስራሕ ናይ ኤች ወርልድ ምዃና ኣይረስዖን። ቻርሎት ድሕሪ ዘረባ ሪቻርድ ምስማዓ ገጻ ብርህ በለን ተዛረበትን። ንኣማ ብምፍራመይ ከጣዕሰኒ ጀሚሩ። መጣዓሲኺ ምኽንያት ዘዝበልካያ ከም ዘይትገብር ምስ ኣረጋገጽኪ እዩ ዝኸውን ዘሎ። ካብቲ ኮፍ ኢልዎ ዝነበረ እናተስአ ተዛረበ። ካብ መዓልቲ ናብ መዓልቲ ብቻርሎትን ኤች ወርልድን ተስፋ እናቖረጸ እዩ ዝኸይድ ዘሎ። ሪቻርድ ካብ ቤት ጽሕፈት ቻርሎት ምስ ወጸ፣ ኣማ ኣብ ኣፌት ህንጻ ኤች ወርልድ ክትጽበዮ ጸናሐቶ። ኣብ ጉዳይ ሞያዊ ስምዒታቶም ብምጥምማት ጥራሕ ክሳብ ዝረዳድኡ እዮም ኮይኖም። ኣብ መንጎና ተቐርቂርካ ሓቀይ? ኣማ ተዛረበት። ንስኺ ዝገበርክዮ የብልክን። ተዛረበን ቀጸለን። እንተ ደኣ ሎሚ ብዝሓቦ ጉተቶ ናብ ናይ ሎሚ ድራር ኬድኪ፣ ጽባሕ ንግሆ ክብርኺ ንኽትሸጢ እውን ከገድዱኺ እዮም። ኣማ ድሌታትኪ እንታይ እዮም ይርድኡን እዮም። ስለዚ ሓሳብ ልብኺ ንኽሰምረልኪ ክሳብቲ ዝኽእሎ ክቃለስ እየ። ኣማ ድሕሪ ቁሩብ ምትንፋስ፣ ድሕሪ ብዙሕ ቃልሲ ኣብዚ ኢንዳስትሪ ቅንዕና ዘለዎ ትካል ኣይሰኣንን እዩ ዝብል ዝነበርኩ ጌጋ ኮይኑ ክስማዓኒ ጀሚሩ። ጌጋ ኮይኑ ኣይስማዕኺ። ሓንቲ ትካል ኣላ፣ ንሳ ኸኣ ናይ በዓል ቤትኪ ትካል እያ። ክምስ እናበለ ተዛረበ። ኣማ ዝሑል ሰሓቕ ድሕሪ ምስሓቓ ተዛረበት። ደረጃይ ኣብ ግምት ኣእቲኻ፣ ምስ ኣብ ደረጃይ ዘለዋ ትካላት እየ ክሰርሕ ዝኽእል። ግደፎ ኮላይዶስኮፕ። እዚ ምስ ቻርሎት ጀሚረዮ ዘለኹ ህልኽ ከማን እንተወጺኤዮ እዩ። ኣብ መወዳእታ እታ ትህሰ ሰብ ኣነ ክኸውን ይኽእል እየ። ኣነ ማናጀርኪ እየ። ክሳብ ማናጀርኪ ዘለኹ ዓቕመይን ሕልናይን ከይበቐቕኩ ክከላኸለልኪ ቃል ይኣትወልኪ። ሪቻርድ ተመባጽዓላን ቀጸለን። ኣድህቦኺ ኣብ ሞያኺ ጥራሕ ግበርዮ። የቐንየለይ። ኣማ ኣመስገነቶ። ንኹሉ ሓበሬታት ኤልኤም ተገዲስካ ኣጽንዕዮ። ክልተ መዓልቲ እዩ ተሪፍዎ ዘሎ። ሕጂ ግን ክገድፈኪ እየ። ነቲ ሰበይተይ ዝኾነ ብራድ ክረኽቦ እየ። ኣማ ካብ ኤች ወርልድ ምስ ወጸት፣ ኣክንዲ ንገዝኣ ናብ ኮላይዶስኮፕ ክትከይድ እያ ወሲና። ስለዚ ንሊዛ ናብ ኤሪክ ንኽትወስዳ ሓበረታ። በጺሐን ሉክ ንኸእትወን ምስ ደወለትሉ፣ ኤሪክ ኣብ ቤት ጽሕፈቱ ከም ዘየለ ሓበራ። ናብ መኪናኣ ተመሊሳ ኮፍ ምስ በለት፣ ነቲ ምስ ቻርሎት ዝነበረ ምልልሰን ከተሰላስሎ ጀመረት። ኣብ ልዕሊ ቻርሎት ዝነበራ ስምዒትን እምነትን ቀስ ብቐስ ክቕየር ተረድኣ። ሃንደበት ሊዛ ብሓንቲ ኢዳ ንቕልጽም ኣማ እናተንከፈት፣ እታ ዝተረፈት ኢዳ ናብ ሓደ ኣንፈት ኣመልከተትላ። ኣማ ናብቲ ዝተባሃለቶ ምስ ጠመተት፣ ሉክን ኤሪክን ካብ ቤት ጽሕፈቶም ወጺኦም ናብ መኪና እናኣተዉ ረኣየቶም። ኤሪክ ኣብ ቤት ጽሕፈት ከም ዘየለ ምሽ ሉክ ነጊሩኪ? ሊዛ ጸቕጢ እናተሰምዓ ተዛረበት። ድሕሪ እቲ ምስ ናታን ዘጋጠማ ክሕደት፣ ዳግማይ ተኻሒዳ ክትጉዳእ ኣይትደልያን እያ። እሞ ኸኣ ብዓይኒ ውጣ ዝኾነ ሓሶት። ስምዒት ኣማ በቲ ኣጋጣሚ ብዙሕ ኣይተጸለወን። እታ መኪና ብጥቕአን እናሓለፈት ኣጽቂጣ ረኣየታ። ድሕሪኡ ናብ ሊዛ ተጠውያ ተዛረበት። እንታይ ደኣ ዝተጋነነ ግብረ መልሲ ኣርኢኺ? እምበር ከ ዝኾነ ስግኣት ይስማዓኪ የለን? ሊዛ ሓተተት። ኣማ ንሕቶ ሊዛ ከይመለሰት ናብ ኤሪክ ደወለት። ኤሪክ ምስ ተቐበላ ብቐጥታ ሓተተቶ። ኣበይ ኣለኻ? ኤሄ፣ ተስልይኒ ዲኺ ዘለኺ? ኤሪክ ክምስ እናበለ መለሰላ። ክሳብ ምስላይ ተብጽሓኒ ዲኻ? ሕጂ ኣብ ቤት ጽሕፈት ጸኒሐስ ምስ ሓደ ዓሚል ቆጸራ ስለ ዘለኒ ናብኡ ይኸይድ ኣለኹ። ህድእ ኢሉ መለሰላ። ኣቐዲመ ኣብ ኮላይዶስኮፕ ኮይነ ደዊለ ጸኒሐ። ሉክ ኣብ ቤት ጽሕፈት ከም ዘየለኻ እዩ ሓቢሩኒ። ኤሪክ ልክዕ ቃላት ኣማ ምስ ሰምዐ፣ ናብቲ መኪና ዝዝውር ዝነበረ ሉክ ኣተኲሩ ጠመተ። ድሕሪ ጠመትኡ ምውድኡ መለሰላ። ኦው፣ ኣነ ከምኡ በለለይ ኣይበልኩን። ኣበይ ኣለኺ ሕጂ? ኣብ ኮላይዶስኮፕ ኣለኺ ወላስ ወጺኺ? ኣብ ኮላይዶስኮፕ ኣለኹ። ተረጋጊኣ መለሰትሉ። በላ ኣብኡ ጽንሒ፣ ንምለስ ኣለና። ንእግረ መገድኺ ሉክ ናይ ዝሓሰቦ መቕጻዕቲ ትብይንሉ። ሕራይ፣ ክጽበየ። ተደዋዊሎም ምስ ወድኡ፣ ኤሪክ ደጊሙ ንሉክ ብዘፍርሕ ኣጠማምታ ጠመቶ። ንብቕዓትካ ዳግመ ግምት ክገብረሉ ኣለኒ ማለትካ ድዩ? ገንሖን ቀጸለን። ደጊመ እዛ ቃል ክደግማ ኣይደልን እየ። ንኣማ ብዛዕባይ ዝኾነ ሓሶት ከይትዛረባ። ወላ እታ ዝነኣሰት ምሳኻ ኣለኹ የለኹን ትኹን። ምናልባት ኣማ እንተዘይድውለለይ እሞ እዚ ጥርጣረ ኣብ ውሽጣ እንተተዓቕሮ፣ ርክብና ምስ ግዜ ናበይ ገጹ ምኸደ ኢልካ ትግምት? ሉክ ብተግባሩ ሕማቕ ተሰምዖን ይቕሬታ ሓተተን። ይቕሬታ ግበረለይ ሚስተር ሮበርት፣ እንታይ ኢለ ከም ዘመኽኒ ምስ ጠፍኣኒ ብዓቕሊ ጽበት ዝበልክዎ እዩ። ንኸይትረኽበኒ ምኽንያት ፍጠር ኣይበልኩኻን። እንተይ ዘይትፈጥር ኣብ መንጎና ዝኾነ ሕርኽርኽ ዝብል ነገር ኣይምተፈጠረን። ተረዲእኒ ኣሎ ዓምና። ሉክ መለሰ። ከም ተሓጋጋዚ ናይ ኣካየዲ ስራሕ ዝነኣድ ብቕዓት እዩ ዘለዎ። ኣብ መዳይ ፍቕራዊ ዝምድና ግን ዘለዎ የብሉን። ስለዚዩ ክሳብ ሕጂ እስኳፕሊ ዘሎ። ኤሪክ ናብ ዳሕረዋይ መዐሸጊ መኻይን ኮላይዶስኮፕ ተመሊሱ ካብ መኪና ወሪዱ ንኣማ ኣብ ሕቑፉ ኣእተዋን ተዛረበን። ኣነ ንሉክ ኣብ ቤት ጽሕፈት የላን በለለይ ኣይበልክዎን። ኣይትሰከፍ፣ ብጌጋ ኣይተረዳእኩኻን። ርእሳ እናነቕነቐት መለሰትሉን ቀጸለትን። ዝያዳ ዝኾነ ሰብ ንዓኻ እየ ዝኣምን፣ ወላ ኣብ ቅድሚ ሉክ ማለተይ እዩ። ሉክ ንዘረባ ኣማ ምስ ሰምዐ ብተግባሩ ርእሱ ኣድኒኑ መሬት መሬት ጠመተ። ኤሪክ ንርእሳ ደሪዙ ተዛረበ። ይፈለጥ ምቅርቲ፣ ንሉክ ካብ ትድውልሉ ልዕሊ 20 ደቂቕ ጌርኪ ኣለኺ። ክሳብ ሕጂ ኣብዚ እንታይ ትገብሪ ኣለኺ? እንታይ ዘጋጠመ ኣሎ ድዩ? ኣማ ኣብ ፋልማይ ንቓላቱ ምስ ሰምዐት ደረቐት። ማዕረ ክንድኡ ትኩር ክኸውን ኣይተጸበየቶን። ድሕሪ ዘረብኡ ኣይሓመቐትን። ኩሉ እቲ ኣብ ኤች ወርልድ ዘጋጠመ ገለጸትሉ። እዚ ኩሉ ደቃይቕ ብዛዕባ ቻርሎት እየ ክሓስብ ጸኒሐ። ርክብና ከምዚ እንተቐጺሉ ዕድመ ኣይክህልዎን እዩ። እዚ ናይ ብራድ መበገሲ እምበር መዛዘሚ ኣይኮነን። ብዘይ ብኡ ከምዚ ወዲ ከምዚ ብኮታት ክርከብ ከሎ፣ ሉካስን ሼሩል ሜይን ናብ ረብሓኦም ከውዕልዎ ከም ዝፍትኑ ርዱእ እዩ። ኤሪክ ከም በዓል ቤታ ኮይኑ እዩ ንውዕለታ ጽን ኢሉ ዝሰምዖ ነይሩ። በቲ ኣብ ሕቖኣ ዝነበረ ኣጻብዕቱ ንሕቖኣ ደሪዙ ኣጸናንዓን ተዛረባን። ቀዳማይ፣ ዕላማኺ ዝረሳዕክዮ ኢኺ ትመስሊ። ኤች ወርልድ ዘይኮኑ ስታር ኪንግ እዮም። ኤች ወርልድ ከም መንጠር ባይታኺ እዮም። እንተ ብዛዕባ እቶም ኣብ ልዕሌኺ ሕማቕ ዝሓስቡ ውልቀ ሰባት ሕማቕ እንተሓሰብኪ፣ ሕማቕ ክስምዓኪ የብሉን። ብዛዕባ እዚ ዘየማትእ መርገጺ ዶ ኣይኮነን እዩ ዘለኪ? ክሳብ ብውዕልኪ ዝኸድኪ ዘሰክፍ የብልክን። ኣብ ዝኾነ ቦታ ይኹን ትካል ኣከያት ሰባት የለውን ማለት ኣይኮነን። ካብኦም ክንሕባእ ኣይንኽእልን ኢና። እንተኾነ፣ ከከም ኣመጻጽኣኦም መስመሮም ከነትሕዞም ንኽእል ኢና። እምበኣር ወላ ኣብ ጎንኺ ደው ኢለ ከለኹ ኢኺ ትፈርሒ። ኣማ ኣጻብዕታ ብመንጎ ኣጻብዕቱ ኣተሓላሊኻ ርእሳ ነቕነቐት። ኣይፈራሕኹን። እንተኾነ እታ ንጽህቲ መሓዛይ ኮይና ክትስምዓኒ ጀሚራ ዝነበረት ቻርሎት፣ ሃንደበት ኣካይድኣ ክቕየር ምጅማሩ እዩ ገሪሙኒ። እዚ ኣብ ምጅማር እዩ። ኤሪክ ተዛረበን ቀጸለን። ቻርሎት ናይ ቢዝነስ ሰብ እያ። ኣብ ፋልማይ ግድን እያ ንዓኺ መሲላ ድያ ካልእ ቴክኒክ ተጠቂማ ክተርግጸኪ። ንረብሓኣ ክሳብ ዝኾነ ማለት እዩ። እቲ ሓቂ ግን ካልእ እዩ። ክልቴኽን ክልተ ጫፍ ዕላማን ኣረዳድኣን ዘለክን ሰባት ኢኽን። ንስኺ ከም ሓንቲ መሓዛኺ ኢኺ ክትርእያ ፈቲንኪ። ንሳ ግን ከም ተሓጋጋዚታ እያ ትጥምተኪ። ተረዲኡኒ ኣሎ። ኣማ መለሰት። ካብዛ ሰዓት እዚኣ ቻርሎት ክብራ ክትትንክፎ ምስ ትፍትን ድንን ኣይክትብለላን እያ። እምበርከስ ቻርሎት ክሳብ ከም መሳርሒ ክትጥቀመላ እንተፈቲና ከም ግብረ መልሲ እምቢ ምባል ኣይክጽግማን እዩ። ንሕጂ ርእስኺ ብዛዕባ ኤልኤም ጥራሕ ከም ዝሓስብ ጌርኪ ሰላም ሃብዮ። ቃላቱ ክልተ መልእኽቲ እዩ ነይርዎም። እንተ ኣማ ግን ነታ ሓንቲ መልእኽቲ ጥራሕ እያ ተረዲኣታ። ኣብ ተመሳሳሊ ምሸት ሪቻርድ ናብ በዓል ሓሙሽተ ኮኾብ ሆቴል ንበይኑ በጽሐ። ብተቐበልቲ ኣጋይሽ ናይቲ ሆቴል ናብ ናይ በይኖም ዝተሓዝአት ክፍሊ ተወስደ። ቅድሚ ፍርቂ ሰዓት ናይ ቆጸሮኦም እዩ በጺሑ። ሰዓት ኣኺሉ ብራድ ምስ ተሓጋጋዚኡን ማናጀሩን ኣብታ ንውልቆም ዝሓዝእዋ ክፍሊ ምስ በጽሑ፣ ሪቻርድ ጥርሙዝ ምልእቲ ዋይን ኣብ ቅድሚኡ ኮፍ ኣቢሉ ንበይኑ ኮፍ ኢሉ ረኣይዎ። ብራንድ ብህጻኑ እዩ ከም ተዋሳኣይ ኮይኑ ፊልምታት ክሰርሕ ጀሚሩን ሃቢቡን። ንህቡብነቱ መልክዑ ተሓዊስዎ ብዙሓት ደገፍቲ ከጥሪ ክኢሉ እዩ። ኣብ ዓበይቲ ቴሌቪዥናት ከይተረፈ እዩ ተኸታተልቲ ፊልም ክሰርሕ በቒዑ ዘሎ። ስለዚ ነዚ ኣብ ግምት ኣእቲኻ ቻርሎት ንትካላ ከም መንጠሪ ባይታ ክትጥቀመሉ እንተፈተነት ኣይገርምን እዩ። ብራድ ኮፍ ምስ በለ ዳቢስትኡ ኣውጺኡ ንተሓጋጋዚኡ ሕሹኽ በሎ። ተሓጋጋዚኡ ናብ ሪቻርድ እናጠመተ፣ ኣማኸ ኣበይ ኣላ? ሪቻርድ ናብ ብራድ ጠመተን ብኬሩኡ በቲ ኣብ ቅድሚኡ ዝነበረ ዋይን መልአን። ኣማ ሎማዓንቲ እያ ካብ ሞስኮ ተመሊሳ። ብድኻም ዝኣክል ኣይጠዓየትን። መለሰን ቀጸለን። ካብ መዕርፎ ነፈርቲ ወጺና ኣብ መኪና ምስ ተሰቕለት ነታ መኪና ብተምላስ ኣባላሽያታ እያ። ከምኡ ኢላ ከላ ናብ ካልእ ክወስዳ ኣይክእልን እየ። ተኽኢለ ናብ ገዛ እየ ኣብጺሐያ። ነቲ ተታሒዙ ዝነበረ ክሕለፍ ዘይግብኦ መደብ ብጉድለትና ክፈርስ ብምኽኣሉ ይቕሬታ ግበሩልና። ከም መቕጻዕቲ ሰለስተ ብኬሪ ዋይን ንኽሰቲ ኣፍቅዱለይ። ሪቻርድ ንፍቓዶም ከይተጸበየ ነታ ብኬሪ ኣልዒሉ ከየዕረፈ ሰተያ። ብራድ ብዘረባ ሪቻርድ ኣይተሓጎሰን። ማናጀሩ ካብ ኮፍ ኢልዎ ዝነበረ ተሲኡ ኣጻብዕቱ ዓሚኹ ነታ ኣብ ቅድሚኡ ዝነበረ ጣውላ ገም ኣበሎ። ስለምንታይ እያ ኣማ ዘይከውን ምኽንያት ኣመኽንያ ምስ ብራድ ክትድረር ፍቓደኛ ዘይኮነት? ጨደረ። ኮነ ኢላ ኣይኮነትን ናብዚ ዘይመጸት። ሪቻርድ እናመለሰ ንብኬርኡ ደጊሙ ዋይን መልኣ። ቅድሚ ምምጻእና ብዛዕባኻ ኣዕሊላትኒ ነይራ። ብጣዕሚ እያ ትፈትወካ። ዳርጋ ንኹሎም ፊልምታትካ ተገዲሳ እያ ትዕዘቦም። ስለዚያ ቀልጢፍና ናብ ኒውዮርክ ክትምለስ ወሲና። እንተኾነ ዕድል ኣይገበረትን ተጸሊእዋ። ዳርጋ ክሳብ ሃለወታ ተጥፊያ ኮይና። ናይ ብሓቂ እዚ ትብሎ ዘለኻ ቃላት ኣማ ተዛሪባቶ ድያ? ብራድ ትዕቢቱ መሊሱ ተቖለለ። እቲ ኸዓስሎ ጀሚሩ ዝነበረ ሕርቃኑ በነነ። ብርግጽ ከ እምበር ቃላት እዮም። ሪቻርድ መለሰ። ከምኡ እንተኾይኑ በቃ ድሓን ኣይክሕዘላኒ። ብራድ ካብ ዝነበሮ ተሲኡ ዳቢስትኡ እናመለሰ ተዛረበ። ምሕረት የውርደልክ በለለይ። ዝተረፈ ድሕሪ ኣብ ስእሊ ምርኻብና ክንምልኦ ኢና። ብራድ ካብቲ ሆቴል ምውፅኡ ገጽ ሪቻርድ ተጸወገ። ንብራድ ንግዚኡ እምበር ንኹሉ ግዜ ከም ዘይሓየሎ ይፈልጥ እዩ። ብራድ ነዛ ደፊራ ቁሊሕ ክትብለካ ዘይትኽእል ሕሳር ሞዴል ብኸምዚ ወዲ ከምዚ ሸለል ክትእዘላ ኢኻ ማለት ድዩ? ማናጀሩ ፍሬድ ኣይሓተተ። ብራድ ነቲ ኣብ ኣፉ ዝነበረት ማስቲካ ጡፍ እናበለ ንኻልኢታት ሓሰበን ምስ ዕድሚኡን ብስለቱን ዝመጣጠን መልሲ መለሰ። ሓቂ ኸ ኢኻ እኮ ኣብ ኣዲኣ ዘላ ኣረጊት ሞዴል እያ ኣብ ድራር ትጠልመኒ። ንሳ ካብ ናብ ድራር ዘይመፀት ኣነ እውን ናብ ስእሊ ዝኸደሉ ምኽንያት የብለይን። ብዘይካይ ካልእ ሞዴል እንተረኺባ ኸ ክሪኣ እየ። ክሳብ ኣብ ብርከይ ተንበርኪኻ ትልምነኒ ክገብራ እየ። ውዕል ፈሪምና ኢና እኮ፣ እንተዘይከይድካ ውዕል ከም ዘፍረስካ ኢኻ ሕሰብ። ፍሬደይ ደድሕሪኡ እናሰዓበ ዓቲቡ ተዛረበ። ተጸሊእኒ ከም ዘሎ ንገሮም ኢኻ። ንዶክተረይ ወረቐት ጸሓፈለይ ኢልካ በሎ። ነዚ ቀሊል ኣይክእሎን እየ ጥራሕ ከይትብለኒ። ናይ ጽልኢ ክምስታ ክምስ እናበለ ተዛረበ። ክሳብ እዛ ሰዓት እዚኣ ሞይኡ ብዘይ ዝኾነ መሰናኽል እዩ ሰማይ ሰማይ ሰለል ክብለሉ ጸኒሑ። ከምዚ ኣማ ዝገበረቶን ዝኸፍአን ንሱ ንኻልኦት እንተዘይኮይኑ ንዕኡ ከምኡ ገይርዎ ዝፈልጥ ኣይነበረን። ሓንቲ ኤክስፓየር ዝኾነት ሞዴል ከመይ ገይራ እያ ቆጸራ ትጠልመኒ? ብውሽጡ ሓሰበ። ይኽእሎ እየ። ፍሬደይ ካብ ቦትኡ እናኣስጠመ መለሰ። ብራድ ብጉዳይ ካሕሳ ወዲ ካሕሳ ዝስከፍ ኣይኮነን። እቲ ምኽንያት ኣቦኡ ሓደ ካብ ዓበይቲ ኣውፈርቲ ናይ ፊልምታት እዩ። ምናልባት ብራድ ነዚ ውዕል እንተኣፍሪስዎ እቲ ዝኽፈል ካሕሳ ኣይ እንታዩን እዩ። በቲ ካልእ ኣማ ግን ፍልይ ዝበለት እያ። ንዝረኸበቶ ዕድላት ብዘይ ዝኾነ ሸለልትነት ብኸመይ ናብ ረብሓ ኣተውዕሎ እያ ትቃለስ። ነዚ ደረጃ ገድሊ ኣሕሊፋትሉ። ንፍጻሜታት ባዕላ እያ ሓላፍነት ተወስደሎም። ከም ኩሉ ግዜ ጎደናታት ኒውዮርክ ብመብራህቲ ናይ ጎደና ማሕማሕ ኢሉ ነበረ። ሪቻርድ ንመጀመርያ ግዜ እዩ ናብ ትሬቤካ መጺኡ። ንፋልማይ ግዜ እዩ ንገዛ ኣማ ክርእዮ። ንብሎኮ ትሬቤካ ሓሊፉ ንናይ ኤሪክን ኣማን ህንጻ ብደገ ኮይኑ ምስ ረኣዮ ህርመት ልቡ ወሰኸ። ዲዛይን እቲ ህንጻ ከም ቤት ናይ ቤት ንጉሳት እስጳኛ እዩ ዝመስል። ኣማ ካብ ላዕለዋይ ደርቢ ክፍሎም ናይ ለይቲ ብጃማ ጌራ ወረደትን ንሪቻርድ ማዕጾ ከፈተቶን። ነቲ ብዙሕ ስምዒት ዘይነበሮ ገጹ ምስ ረኣየቶ ተዛረበት። መጺኻ ብራድ ዝኾነ ሽግር ፈጢርልካ ድዩ? ሽግር ፈጢርለይ ኣይብልን እየ። እንተኾነ ከምቲ ዝተጸበኽዎ ዓይነት ግብረ መልሲ ኣይረኣየንን። ክሳብ ፈኸራ ክበጽሕ ዝብል ግምት እዩ ነይሩኒ። ካብ ዘይወዓሎ ብሰላም ተፈላለዩኒ ክብለክ እየ ዝኽእል። ሪቻርድ መለሰላን ቀጸለን። እንተኾነ እቲ ሰላም ንሽዑ ጥራሕ ኮይኑ እዩ ዝስምዓኒ። እንተዘይኮይኑ ንነብሱ ከም ዝተበደለት ሓሲቡ ሕነ ንኽፈዲ ዝኾነ ክገብር ይኽእል እዩ። ኣብ ርእሲኡ ምስቲ ቻርሎት ጸቕጢ ትፈጥረልክ ጀሚራ ዘላ ዝያዳ ምጥንቃቕ ከድልየና እዩ። ጸግዒ ናተይ ክትከውን ዝወሰንካ ኢኻ ትመስል። ኣማ ኣብ ሳሎን ኮፍ እናበለት ክምስታ ኣሰንያ ተዛረበት። ሪቻርድ ብዘረባኣ ንኻልኢታት ፈዘዘ። ነቲ ንውሽጡ ጥራሕ ዓቒርዎ ዝነበረ መልሲ ንናይ ሕቶ ኤሪክ ክቃላዕ ኣይሓሰቦን። ካብ ሎሚ ንድሓር ልበይ ብዝበለኒ ክጓዓዝ። ዓቲቡ መለሰላ። ነብሱ ንቻርሎት ትኽሕዳ ከም ዘላ ገይሩ ከእምና ኣይደልን እዩ። ጸገም የለን፣ ብዘይ ብኡ ግድን ክትምልሰለይ ዘለካ ሕቶ ኣይኮነን። ጸጉሯ እናኣዓርየት ተዛረበት። ድሕሪ ናይ ኤልኤ መዋዕውዒ ውሑድ ዘይኮነ ናይ መጽሔታት ስእሊ እዩ ዝጽበየክ ዘሎ። ሪቻርድ ተዛረበን ቀጸለን። እዛ ትመጽእ ወርሒ ዳርጋ ዕረፍቲ ኣይክህልወክን እዩ። መታን ተዳሊኽሎም ንኽትጸንሒ ገለ ሓበሬታት ክህበኪ ስለ ዝደለኹ እየ መጺአ። ሪቻርድ ድሕሪ ምዝራቡ፣ ኤሪክ ካብ ላዕለዋይ ክፍሊ ኣስካላ ኣስካላ ገይሩ ናብ እንዳ ሳሎን ክወርድ ረኣዮ። ኤሪክ ካብ ኣብ ስራሕ ወይ ኣብ ደገ ዘዘውትሮ ዓይነት ክዳን ፍልይ ዝበለ ክዳን እዩ ተኸዲኑ ነይሩ። እንተ ቁመንኡ ግን ዝተኸደነ ይከደን ፍልልይ የብሉን። ከም ኩሉ ግዜ ብሉጽ ቁመና፣ ምናልባት ስምዒቱ ካብ ኣብ ደገ ኣብ ገዛ ዝሓሸ ይመስል። እቲ ዘይድፈር ገጸ ባህሩ ዝያዳ ካብ ኣብ ግዳም ኣብ ገዛ ፍኹስ ይብል፣ ዝያዳ ንኽትቀርቦ ዝዕድመካ። ነታ ኣብ ኢዱ ሒዝዋ ዝነበረ ጃኬት ናብታ ክዳን ኣርቂቓ ዝነበረት ኣማ መጺኡ ደረበላ። ድሕሪ ምድራብ ብዘይ ዝኾነ ቃል በቲ ዝመጾ ናብ ላዕለዋይ ደርቢ ክፍሎም ተመልሰ። ኣብ መንጎ ዘረብኦም ኣትዩ ክርብሾም ዘይደለየ እዩ ዝመስል። ሪቻርድ ክሳብ ኣብ ናይ ኣማ ስክሪን ሞባይል ጽሑፍ ዝርኢ ብጠባይ ኤሪክ ተገረመ። እቲ ጽሑፍ "ኤሪክ ቆሪረ" ዝብል ጥራሕ እዩ ነይሩ። ኣብ መንጎ ዘቕንእ ፍቕርኹም ሳልሳይ ኣካል ኮይነ ደው ንኽብል ዓቕሚ ዘለና ኣይመስለንን። ሪቻርድ ድሕሪ ምሕሳቡ ተዛረበ። እናኸድኩ እየ፣ ንስኺ ኸኣ ብዝተኻእለኪ ኣብ ትርፊ ግዜኺ ኣዕርፊ። ብድድ ኢሉ ንኽኸይድ ተበገሰ። እንተኾነ ኣማ ደው ኣበለቶ። ቅድሚ ሕጂ ነዛ ቃል ወላ ብተደጋጋሚ ደኣ ይበላ እምበር ክደግማ እየ። ኣነ ንሰብ ኮነ ኢለ ኣይለክፍን እየ። እንተኾነ ግን ሕነይ ንምፍዳይ ድሕር ኣይብልን እየ። ክሳብ ቻርሎት ቀይሕ መስመር ዘይጠሓሰት ክጻወራ ክፍትን እየ። ከምቲ ዝበልኩኺ ንስኺ ብዛዕባ ኤልኤም ጥራሕ ሕሰቢ፣ ካልእ ናባይ ግደፍዮ። ድሕሪ ምዝራቡ ገዲፍዋ ካብቲ ክፍሊ ወጸ። ድሕሪ ሪቻርድ ካብ ገዛኣ ምውጽኡ፣ ኣማ ነቲ ኤሪክ ዝገበረላ ጃኬት ንኸሙቓ ናብ ነብሳ ኣልጊባ ንላዕሊ ናብ ኤሪክ ክትድይብ ጀመረት። ጸጥ ኢሉ ብትኩረት ወረቓቕቱ ከንብብ ምስ ረኣየቶ፣ ሰላሕ ኢላ ብድሕሪኡ ቀረበቶን ኣእዳዋ ብኽሳዱ ኣሕሊፋ ሓቖፈቶን። ኩሉ ነገር እዩ ትንፋሳ ኮይኑ ዝስምዓ። በይኖም ኣብ ገዛ ኣብ ዝህልውሉ ኣብ ሕቑፉ ክትህሉን ዝያዳ እቲ ትፈልጦ ንኽትፈልጦን እያ ትደልን። ክሳብ ሕጂ ቆሪርኪ ኣለኺ? ነቲ ሒዝዎ ዝነበረ ወረቓቕቲ እናገንጸለ ተዛረበ። እወ፣ ቆሪረ ኣለኹ። እሞ ቁጽሪ ናይቲ ሙቐት ኣውሒደዮ ኣለኹ ማለት እዩ። ከይድኪ እባ ቁጽሪ ወስኽሉ። ኣክንድኡ ኣብ ውሽጢ ቀላጽምካ ተሸኲዐ ክመውቕ ይሕሸኒ። ቀብዘርዘር እናበለት ብህድኣት ሓተተቶ። ሕቑፈይ ኩሉ ግዜ ምስ ተዳለወልኪ እዩ። ኣማራጺ ከም ዘይነበሮ ነቲ ሒዝዎ ዝጸንሐ ወረቓቕቲ ኣቐሚጡ ኢዱ ዘርጊሑ ኣብ ሰለፉ ኮፍ ንኽትብል ምልክት ገበረላ። ድሕሪ ኮፍ ምባላ ንኣብ ጥቕኡ ዝነበረ ፎኪስ ኮቦርታ ኣልዒሉ ከደና። ኣይጸንሐን፣ በታ ሓንቲ ኢዱ ኣጥቢቑ ሓቖፋ። በታ ካልኣይቲ ኢዱ ነቲ ወረቓቕቲ ኣልዒሉ ምንባብ ቀጸሎን። ዓራትና ንእሽተይ ገፊሓትልና ኣላ ሓቀይ? ኣማ ኣብ ኣፍ ልቡ እናተተርአሰት ሃንደበት ተዛረበት። እሂ፣ ዓቢ ዓራት ጸሊእኺ ዲኺ? ሓተታ። እቲ ክድቅሰሉ ዝደልዮ ዓራት ናብ ዝተገምጠልኩ ይገምጠል፣ ኣብ ሕቑፎኻ ከም ዝህሉ ዝገብረኒ ዓራት እየ ዝደሊ። ኣይጸንሐትን ድሕሪ ምዝራባ፣ ኣማ ስሩዕ ህዱእ ትንፋስ ከተተንፍስ ጀመረት። ኤሪክ ናብቶም ጥርሖም ዝነበሩ ኣጻብዕ ናይታ ድቃስ ክጸቕጣ ጀሚሩ ዝነበረ ኣማ ጸጸኒሑ እናጠመተ ሓጺር ትንፋሳ ተንፈሰ። ክሳብ ሕጂ ኣብ ኣጻብዕታ ቀለቤት ክትገብር ብዘይምኽኣላ ሕማቕ ተሰምዖ። ሃንደበት ግበረላ፣ ግበረላ እናበለ ዝደፍኦ ውሽጣዊ ሓይሊ ክርብሾ ጀመረ። ክልተ መዓልቲ ሓሊፉ ናይ ኤልኤም መወዓውዒ ዝሰርሕሉ መዓልትን ሰዓትን ኣኸለ። ኣማ ንኤሪክ ናብቲ መወዓውዒ ዝሰርሕሉ ኣዳራሽ ንኸሰንያ ኣይሓተተቶን። እንተኾነ ኣማ ምስ ሪቻርድ ካብቲ ሬቤካ ተበገሰት። ኤሪክ ብቐረባ ርሕቀት ደድሕሪኦም ሰዓበ። እቶም ነቲ መወዓውዒ ዝስእሉ ኣካላት ኣብ ሓደ ብስልማት ዘጋየጸ ኣዳራሽ ናይ በዓል ሓሙሽተ ኮኾብ ሆቴል ተኣከቡ። እቲ ሆቴል ኣብ ገምገም ሰብ ዝሰርሖ ባሕሪ ተደኲኑ ነይሩ። እቲ ቦታ ንናይ ብዙሓት ጸለውትን ህቡባት ሰባት መርዓን ዘአንገደ እዩ። ንዓይኒ ይኹን ንኽትዛነ ምቾት ዝፈጥር ከባቢ እዩ። ኣማ ኣብ ቦታ ቆጸራ ምስ በጽሐት፣ ብዘይ ዝኾነ ዕንይንያ ንኽትዳሎ ተኽኢላ ናብ መቐየሪ ክፍሊ ኣምሪሓ። እቲ ነዚ ፎቶግራፍ ክመርሖ ዝተመዘ ሰብ ሓደ ካብ ህቡባት ዳይሬክተራት እዩ። እዚ ስራሕ ነዚ ዳይሬክተር ደረጅኡ ኮይኑ ዘይኮነ፣ ንሓደ ዓርኩ ሓለፋ ክገብረሉ ስለ ዝደለዩ ተቐቢልዎ። ኣማ ነዚ ስለ ትፈልጥ እያ ብሰንካ ዝኾነ ምትዕንቓፍ ንኸይፍጠር ብኣግኡ ክትዳሎ ወሲና። እዚ ዳይሬክተር ብገምጋም ወዲ 40 ዓመት ኣቢሉ እዩ ዝኸውን። ኣብዚ ኢንዳስትሪ ሓደ ካብቶም ዝሓሸ ዘይተበከለ ድሕረ ባይታ ዘለዎም ሰባት እዩ። ክቡርን ክብርታትን ዘለዎ ሰብ እዩ። ናብ ስራሕ ደንጉዮም ኣብ ዝመጹ ሰባት ዓቢ ጽልኢ እዩ ዘለዎ። ኣማ፣ ከም ዝመስለኒ ብራድ ክሳብ ሕጂ ኣይመጸን ኣሎ። ኣማ ሜክኣባ እናኣመዓራረየት፣ ሊዛ ሓውሲ ብኣንጾርጾሮት ተዛረበት። ከም ሓደ ምፍዳይ ሓሲብዎ ዶ ይኸውን? ኣብ ክንዲ ካልኦት ብዙሕ እንተዘይተጨነቅኪ ይሕሸኪ። ኣማ ናብቲ ኣብ ቅድሚኣ ዝነበረ መስትያት እናረኣየት መለሰትላ። ምዃን ጽቡቕ ኣለኺ። መለሰትን ቀጸለትን። ኣንቲ እንታይ ዓይነት መጋየጺ ተዳልዩልኪ ዘሎ እኳ ኣይረኣኽዎን ዘለኹ። እስከ ክንርእዮ። ካብቲ ኮፍ ኢላቶ ዝነበረት ተሲኣ ንሓንቲ ዕሽግቲ ባኮ ኣልዓለታን ብሓደ ንኽርእያኣ ኣብ ቅድሚ ኣማ ከፈተታን። ወላ ደኣ ስለምንታይ ንኣማ ኣይረድኣያ፣ ነታ ስልማት ምስ ረኣየታ ትርግታ ልባ ወሰኸን ፈተወታን። ሓንቲ ካብ ኣድነቕቲ ናይ ኤልኤም እያ። እንተኾነ እዚኣ ግን ርኢ ምስ ኣበለታ ከምዚ ብፍሉይ ምስ ነብሳ ምትእስሳር ዘለዋ ኮይኑ እዩ ተሰሚዕዋ። እዛ ስልማት ብቕኑዕ ፍቕሪ እያ ትፍለጥ። ኣብ ሙሉእ ዓለም ክልተ ወይ ሓንቲ ጽምዲ ናይ ጓል ኣንስተይትን ወዲ ተባዕታይን እየን ዘለዋ። ሓደ ሰብ ንኸስራሕን ንኸወዓውዓን ከም ዝጠለበ ሰሚዐ ኣለኹ። ሊዛ ብዛዕባ እቲ ስልማት እቲ ትፈልጦ ዘበለት ተዛረበት። ኣማ ነታ ሰንሰለት ናይ ክሳድ ወይ ናይ እዝኒ ሱቕሬን ኣይተገደሰትለንን። ርእሳ ምስታ ናይ ቃል ኪዳን ቀለቤት እዩ ነይሩ። ከመይ ፈቲኸዮ ዶ? ናይ ብሓቂ እያ ተመስጠካ። ሊዛ ዘረባ ቀጸለት። ነዛ ቀለቤት ብፍሉይ ሜላ ብኸም ማዕበላዊ ንፋስ ናብ ሰበይቱ ናይ ድምጺ መልእኽቲ ክሰደላ ዘሎ ገይሩ እዩ ቀሪጽዋ። ነዚ ንምፍጣር ረቂቕን ኣዝዩ ክቡር ኣልማዝን እዩ ተጠቂሙ። ፍልይትን ዝተፈለየትን ቀለቤት እያ። ኣማ ነታ ቀለቤት ኣልዐለታን ተጠንቂቓ ቀስ ገይራ ናይ ዓይኒ መርመራ ክትገብረላ ጀመረትን። ሃንደበት ኣብ ውሽጢ እታ ቀለቤት ቁጽሪ ተጻሒፉ ከም ዘሎ ኣስተውዓለት። 0819። ተደናጊራ ከይትኸውን ደጊማ ናብ ኣዒንታ ኣቕሪባ ኣረጋገጸት። ኣይተጋገየትን። ልክዕ 0819 ተጻሒፍዋ ነይሩ። ኣማ ንነብሳ ኣጋጣሚ ኢላ ከተእምና ቀለላ። እንተኾነ ነታ ምስታ ቀለቤት ኣብ ውሽጢ እቲ ባኮ ንዝነበረት ወረቐት ምስ ኣንበበታ ግን ኢዳ ኣንቀጥቀጠ። እንታይ እዩ እዚኸ? ሊዛ ነታ ወረቐት ካብ ኢድ ኣማ እናመንጠለት ሓተተታ። ዋው! ነዛ ስልማት ሚስተር ሮበርት ዘዋዕዋዕ ዘሎ ማለት ድዩ? ኣብታ ናይታ ቀለቤት መሰነይታ ወረቐት መዓር ዝጥዕሙ ኳሓሓልቲ ቃላት ኣይኮኑን ተጻሒፎም ነይሮም። ኤሪክን ኣማን ንዘለኣለም ዝብል ጽሑፍ እዩ ነይሩ። ኣማ ነታ ጽሕፍቲ ደጋጊማ ኣንበበታን ናብ ኣፍ ልባ ብኣጻብዕታ ጸቒጣ ኣልገበታን። ጸኒሓ ነታ ቀለቤት ብሓጎስ ብልባ ድፍንቕንቕ እናበለት ጠመተታ። ነዛ ጽሕፍቲ ከም ዝኽሪ መብጽዓ ክዕቅባ እየ። ብውሽጣ ሓሰበት። ንዘለኣለም። ሊዛ ነታ ቀለቤት ምስ ረኣየታ፣ ኣማ እታ ሓቀኛ መርዓ ሕጂ ዝተመርዐወት ኮይኑ ተሰምዓ። ምኽንያቱ ካብ ሕጂ ምርዕውቲ ምዃና ዘርኢ ምልክት ክህልዋ፣ ሰባት ብምጥማት ጥራሕ በዓልቲ ሓዳር ምዃና ብዓይኖም ርእዮም ከለልይዋ እዮም። ሊዛ ነቶም ተወጢሞም ዝነበሩ ንብዓታ ሓንሰሰቶም። እንተኾነ እንቋዕ ሓጎሰኪ ኢላ ሓጎሳ ክትገልጸላ ኣፋ ኣብ ምኽፋታ፣ ሓደ ጎበዝ ብማዕጾ እቲ ክፍሊ ተቐልቀለ። መን ምዃኑ ምስ ረኣየቶ፣ ናብ ኣማ እናጠመተት ክምስ በለት። ዋናኻ ኣብ ዘይብሉ ደኣ መን እዩ ነዛ ቀለቤት ክገብረልኪ? ናብ ማዕጾ ብኢዳ እናኣመልከተት ተዛረበት። ኣማ ናብቲ ሊዛ ዘመልከተቶ ተጠውየት። ኤሪክ ንግርምኡ መሊሱ ተሃራፍን ዘይድፈርን ዘምስሎ ሓመዳዊ ባድላ ገይሩ ኣብ መእተዊ እቲ ክፍሊ ደው ኢሉ ረኣየቶ። ወላ ቁመቱ ዝወሰኸ ኮይኑ እዩ ተሰሚዕዋ። ሊዛ መጻምድቲ በይኖም ንክኾኑ ነቲ ክፍሊ ንበይኖም ገዲፋትሎም ወጸት። ድሕሪ ሊዛ ምውጻኣ፣ ኣማ ካብቲ ኮፍ ኢላቶ ዝነበረት ቀስ ኢላ ተሲኣ፣ ፋልማይ ንኤሪክ ጠመተቶ። ጸኒሓ እውን ነታ ቀለቤት ጠመተታ። ሳርፕራይዝ ጌርካኒ ማለት ድዩ? ሓተተቶ። ኤሪክ ክምስ እናበለ ናብኣ ቀሪቡ ነታ ቀለቤት ኣልዐላን ኣብ ቅድሚ ኣማ ብሓንቲ እግሩ ተንበርከኸን። እዚኣ ቀለቤት ጥራሕ እያ። ተዛረበን ቀጸለን። ምስቲ ኣብ ልዕሌኺ ዘለኒ ፍቕሪ እንክትወዳደር ዋጋ ዝበሃል የብላን። ንክንዲ ሓደ ካብ ሚልዮን ፍቕረይ ከማን ኣይትውክልን እያ። ወላ ደኣ ምርዕዋት ንኹን እምበር፣ ካልኦት ኣፍቀርቲ ቅድሚ መርዓ ኮነ ድሕሪ መርዓ ዘስተማቕርኦ ጠጥዑሙ ከተስተማቕርዮ ሓጎሰይ እዩ። ድሕሪ ዘረብኡ፣ ቀለቤቱ ኣጻብዕታ ዘርጊሓ ንኻልኢታት ኣጽቀጠት። ጸኒሓ ካብቲ ተንበርኪኽዎ ዝነበረ እናተስኣቶ፣ ንብዓት ጀረብረብ በልዋን ተዛረበትን። እዚታት ክንድቲ ዘገድሰኒ ኣይኮነን። ናይ ብሓቂ እየ፣ ኣየድልን እዩ። ንዓኻ ብምምርዓወይ ኣዝየ ሕጉስቲ እየ። ብቕልጽሙ ኣጥቢቑ ሓቖፋ። ኣብታ ግዜ ዝምነያ እንተ ነይራ፣ ኣብ ልቡ ኣትያ ማዕረ ክንደይ ከም ዘፍቅራ ንኽትምስክረሉ እዩ። ፈቲኸያ ዶ? ኤሪክ ሓተታ። ብሕጉስ መንፈስ ርእሳ እናነቕነቐት። እዛ ቀለቤት እታ ሎማዓንቲ ተዋዓዊዓ ቀለቤት ኣይኮነትን። ኤሪክ ተዛረበን ቀጸለን። እቲ ልክዕ መልእኽተን ብዘይካይን ብዘይካኽን ዝፈልጦ ሰብ የለን። ስለዚ ናይ ክልቴና ምስጢር እዩ። ኣብ ዝደለኽዮ ግዜ ከይተሰከፍኪ ክትመልስያ ትኽእሊ ኢኺ። ኣነ ጥራሕ ድየ ነዛ ቀለቤት ክገብራ? ኣማ ሓተተት። ነታ ናይ ወዲ ተባዕታይ ቀለቤት ምስ ረኣየታ፣ ገለ ፍልልይ ዘለዎን ኮይኑ እዩ ተሰሚዕዋ። እቲ ኣብ ናታ ዝረኣየቶ ማዕበላዊ ድምጺ ዝመስል ዲዛይን ኣይረኣየትላን። ቅልል ዝበለ፣ ብዙሕ ምርቓቕ ዘይሓለፋ እያ ትመስል። ኣብ ማእከል እታ ቀለቤት ሓንቲ ጽዕድው ዝበለት ኣልማዝ እያ ተኾይጣታ ነይራ። እንተኾነ፣ ኣብ ውሽጢ እታ ኣልማዝ ER ዝብል ፊደል ተጻሒፉ ነበረ። ተወሳኺ ልክዕ ከም ናይ ኣማ 0819 ዝብል ኣሃዝ እውን ነይርዋ እዩ። እዘን ቀለቤት ብሓደ እንክትርእየን መጻምድቲ ምዃነን ኣይትስሕተንን ኢኻ። እንተ በበይነን ኣብ በበይኑ ቦታ ኮነ ሰዓት እንተሪኢኻየን ግን መጻምድቲ እየን ኢልካ ኣብ ርእስኻ ክትስእለን ከቢድ እዩ። ኤሪክ ኣጻብዕቱ ዘርጊሑ ናብ ጥቓ ኣማ ኣቕረቦ። ኣማ ብዘይ ቃል ነታ ቀለቤት ኣብ ጸጋመይቲ ቀለቤቱ ኣጻብዕቱ ሰኩዓታ። ክልቲኦም ነናብ ኣጻብዕቶምን ሕድሕድ ኣጻብዕቶምን ጠመቱ። ህይወቶም ዝመልአት ኮይኑ ተሰምዖም። እተን ቀለቤት ዝነበረአን ኣጻብዕቶም ኣቀራሪቦም ኣላገብወን። ጽቡቓት። ኣማ ተዛረበት። ብጣዕሚ ጽቡቓት። ኣማ ንኤልኤም ኪንዮ ትፈትዎም ትካል ምዃኖም ተወዓውዐሎም እውን እያ ዘላ። ስለዚ ነዛ ቀለቤት ኣብ ዝኾነ ቦታ እንተ ገይራታ፣ ንመልእኽታ ብልክዕ ዝርድኦ ሰብ ዳርጋ ኣይክህሉን እዩ። ንባዕሎም ኤልኤም እውን ንእግረ መገዳ ተወዓውዐሎም ብምህላዋ፣ ብዛዕባ መኽሰቦም ጥራሕ እዮም ክሓስቡ። ኣብዛ ግዜ ዝጎደለትና ኮይና ትስምዓኒ ናይ መርዓ ስእሊ እያ። ክንሰኣላ ደልየ ኣለኹ። ኣማ ውሽጣዊ ዕግበታ ከም ኣብ ሽሮ ጠስሚ እንተዝውስኾ ንኽኾነላ ድላያ ተዛረበት። ሰብ ይሓስብ፣ እዝጊ ይፍጽም እንድዩ። እዚ ዕድል ብዘይ መደቦም መዓልኩም ከም ዝብሎም ኣይተነበየትን ኣላ። ኤሪክ ኣማ ንኽትዳሎ ግዜ ከም ዘድልያ ስለ ዝተረድአ፣ ድሕሪ ዕላምኡ ምህራሙ ብዙሕ ዕግሽግሽ ኣይበለን። ገዲፍዋ ካብቲ ክፍሊ ወጸ። ድሕሪ ኤሪክ ምውጽኡ፣ ሊዛ እቲ ናይ መወዓውዒ ስልማት ሒዛቶ ናብ ኣማ ተመልሰት። ርግጸኛ እየ ሚስተር ሮበርት ነዛ ቀለቤት እንታይ ኣመኽኒኺ ከይተሰከፍኪ ኣብ ጎደናታት መሊስክያ ሸናዕ ትብሊ ሚልዮናት ሓሳባት ከም ዝሓሰበ። ሊዛ ቀጸለት። ናይ ብሓቂ ዘሐጉስ እዩ። እንተ ተመርዒኺ ምርዕውቲ ጥራሕ ክትመስሊ ዘለኪ። እንታይ ይስምዓኪ ኣሎ? እታ ናትኩም መሊስዋ ድዩ? ሊዛ ንዘረባኣ ኣዒንታ ሰም እናበለት ብሕቶ ዛዘመቶ። እወ። ኣማ መለሰት። ሕጂ ደኣ ውሽጥኺ ብሓጎስ ፈጋዕጋዕ ይብል ይህሉ እምበር። ሊዛ ብሓጎስ ተዛረበት። ኣብ ሙሉእ ዓለም ነዚአን ዝመስላ ቀለቤት የለዋን። ኣኺልወን ናትኩም ጥራሕ እየን። ብዘይካኹም ትርጉመን ዝርደአን እውን የለን። ሚስተር ሮበርት ብተዘዋዋሪ መገዲ ንስኺ በዓልቲ ቤት ምዃንኪ እዩ ንብምልእታ ዓለም ዝነግራ ዘሎ። ወላ ዳ ሕጂ ዓለም እቲ ሓቂ እካ ወላ ውዒሉ ሓዲሩ ጉዳይኩም ናብ ቃልዕ ምውፅኡ ኣይክተርፎን እዩ። ኣማ ነታ ኣብ ኣጻብዕታ ዝነበረት ቀለቤት ናይ መወዓውዒ ስእሊ እናወሰደት መታን ከይትጠፍእ ኣውፂኣ ኣብ ውሑስ ዝበለታ ቦታ ኣቐመጠታ። ንጅምረሉ ሰዓት ኣኺሉ ዶ? ሓተተት። እወ፣ ኩሉ የድሊ ዝተባህለ ብጽፉፍ ኣዳልዮሞ ኣለዉ። ሊዛ ተዛረበትን ቀጸለትን። እንተኾነ ብራድ ክሳብ ሕጂ ኣይመፀን ዘሎ። ክልቲአን ብዘይ ምምጻእ ብራድ እናተሰከፋ ሪቻርድ ናብ ክፍለን መጸ። ዛጊት ብራድ ዝብልዎ ሰብ ኣይመፀን ኣሎ። ንኽመጽእ ድላይ ዘለዎ ኮይኑ እውን ኣይስማዓንን። ሪቻርድ ተዛረበን ቀጸለን። ናይቲ ናብ ድራር ዘይመጻኺ እዩ ሕኑ ዝፈዲ ዘሎ። እንተኾነ ናትኪ ጉድለት ክሳብ ዘይኮነ ብዙሕ ኣይትሰከፊ። እዚ ዳይሬክተር ንስርሖም ብሸለልትነት ንዝጥምትዎ ሰባት ኣዝዩ ዝጸልኦም። ብዝያዳ ኸዓ ነቶም ድሕረ ባይቶም ከም ጎቦ ዝጥቀሙ ደቂ ሰብ ጸጋ። ምናልባት ከም ግምተይ ብራድ እንተዘይመጺኡ ብኻልእ ንኽትክኦ ድሕራይ ክብሎን እዩ። እሞ ኣብ ዝሓፀረ ግዜ ክትካእ ይኽእል ድዩ? ወዲ ተባዕታይ ዘይብሉ ኸዓ እቲ መዋዕውዒ ክስራሕ ኣይክእልን እዩ። ኣማ ተዛረበት። እንተዘይተጋግየ መተካእታ ኣለዎም። ምናልባት እቲ ከሰክፍ ዝኽእል ቁመኑ እዩ። እቲ ሰብ ምሳኽ ማች ዝገብር ኣይመስለንን። ኣማ ድሕሪ ቃላት ሪቻርድ ምስማዓ ሓደ ሓሳብ መጻ። ሪቻርድ፣ ሓደ ፍታሕ ክኸውን ዝኽእል ሓሳብ መጺለይ ኣሎ። እንታይ ዓይነት ሓሳብ? ኣብ ውሽጢ ሓደ ካብ ዝዓበዩ ናይ ኒውዮርክ እንዳ ምንቅስቓስ ኣካላት ትካል ብራድ ጽዑቕ ምንቅስቓስ ኣካላት ይገብር ነበረ። ማናጀሩ ፍሬደይ ግንባሩ ጠሊ ከም ዘለዎ እናንጸባረቐ ኣብ ኢዱ ሞባይል ሒዙ ናብ ብራድ መጸ። ብራድ፣ ሕጂ እንተኸድና ዝሓሸ ኮይኑ ይስምዓኒ። ፍሬደይ ተዛረበን ቀጸለን። እቲ ነቲ ስራሕ ሒዝዎ ዘሎ ዳይሬክተር ከምዞም ካልኦት ብቐሊሉ ጸቕጢ ዝፍጠረሉ ዓይነት ሰባት ኣይኮነን። ስለዚ ዘይምልኻፍ ክሕሸና እዩ። እንተ ለኸፍናዮ እሞ እንታይ ከየምጽእ እዩ? ብራድ ብንዕቐት ተዛረበ። ፋዘር ክሳብ ሓደ ቁሩብ ገንዘብ ዝነስነሰ እቲ ጸዋ ገጹ ፍትሕትሕ ክብል እዩ። ናቱ ሽግር የብሉን። እታ ኣረጊት ሞዴል ግን ንዓይ ምልኻፍ እንታይ ማለት ምዃኑ ንኽትመሃር ክንዮዚ ብትጽቢት ቀንፈዘው ክትብል ኣለዋ። ኣብዚ ኢንዳስትሪ ብሰላም ክትቅጽል እንተኾይና ነዞም ሰብ ገንዘብን ሰብ ጽልዋን ከመይ ክትእዘዘና ከም ዘለዋ ክትፈልጥ ኣለዋ። መን ኣዲኣ ኮይና ዳእያ ምሳይ ሓሪፍ ሓሪፍ ክትጻወት? ናይ ብሓቂ ኻዲኻ ንኸይትኸይድ ወሲንካ? ፍሬደይ ሓተተ። ኣይከይድን እየ እንተኢለካ ኣይከይድን እየ ማለት እዩ። እንታይ ኮይንካ ኢኻ ዓቕለይ ተጽበለይ ዘለኻ? ብራድ ዓቕሉ ወዲኡ ንማናጀሩ ደፈኦ። ፍሬደይ ምርጫ ኣይነበሮን። ናብ ኤልኤም ደው ኢሉ ናብቲ ዴቪድ ዝሽሙ ዳይሬክተር መልእኽቲ ብራድ ንኸመሓላልፍሉ ሓበሮም። እንተኾነ ዴቪድ ንጽባሕ ዝኸውን ግዜ ኣይነበሮን። ብንግሆ እቲ ስራሕ ፊልም ትጽበዮ እያ ዘላ። ስለዚ ንወኪል ናይ ኤልኤም ንጹር ዘረባ ተዛረቦ። ንዓይ ወይ ንብራድ ተክኡና፣ ካልእ ምርጫ የብልናን። ግን እኮ ወኪል ናይ ኤልኤም ዓቕሉ ጸቢብዎ ዝዛረብ ዘሎ መሰለ። ኣቦ ብራድ እኮ ኣቦኡ መን እዩ ዘገድሰኒ ኣይኮነን። ዴቪድ ቆረጾን ቀጸለን። ካብዘን ክልተ ምርጫ ንሓዲአን ምረጽ። እቲ ወኪል ኤልኤም ደጊሙ ናብ ፍሬደይ ደወለ። እንተኾነ ብራድ ሓሳቡ ኣይቀየረን። እንታይ ማለቱ ዳ እዩ? ከምዚ ምፍራሕ ገለ ሓሲብዎ ማለት ድዩ? ብራድ ብንዕቐት ተዛረበን ቀጸለን። ሽግር እኮ ነዚ ስርሖም ከም ዝኣተዓባብዮም ይርእይዎ ኣለዉ። ሰኪትካ ሸለላ ዘሎ ወዲ ኣረጊት እንተኸፍአ ዘያ ፊልምታቱ ካብ ምስራሕ ይኸቋርጾ። እንተ ደሊኻ ንፋዘር ኢዱ ንኸእቱ ክሓቶ ይኽእል እየ። ካብ በልካ ጸገም የለን። ፍሬደይ መለሰ ናብ ኤልኤም ደው ኢሉ ብራድ ተጸሊእዎ ኣብ ገዛ ኣዕሪፉ ከም ዘሎ ደጊሙ ሓበሮም። ነዚ መልእኽቲ ዝሰምዐ ዴቪድ ተቖጥዐ። ነቲ ኣብ ኢዱ ሒዝዎ ዝነበረ ሞባይሉ ዳርጋ ደርበያ። ከመይ ዝበልዎ ስድ እዩ? ወጨጨ። ኣብ ገለ ውሑዳት ፊልም ስለ ዝሰርሐስ ኣብዚ ኢንዳስትሪ ከም ዝገባርን ሓዳግን ዝኾነ መሲልዎ? ምስቶም ብቐዳማይ ደረጃ ዝሰርዑ ኣክተራት ዝጽብጸብ ድዩ መሲልዎ? ብኻልእ ተካዮ። ኣብ ዝሓፀረ ግዜ ምስ ኣማ ክሰማማዕ ዝኽእል ሞዴል ወይ ኣክተር ኣበይ ክረክብ ይኽእል? ወኪል ኤልኤም ተዛረበን ቀጸለን። ወላ ዳ ሓደ ይሃሉ እምበር ሕጂ ጸዊዕኻ ምጻእ ንኽትብሎ ክንደየናይ ከይሰልጥ። ቁሩብ ዓቕሊ እንተገበርና ከመይ ይመስለካ? ደጊመ ንብራድ ክፍትኖ እየ። ብዘይ ብኡ እንተሰሊጥና ካብ ምስ ኣቦኡ ኣብ ሰሓቦ ጉተቶ ምእታው ክንድሕን እውን ንኽእል ኢና። ወኪል ኤልኤም ጸቕጢ እናተሰምዖ ፍታሕ ዝበሎ ኣማራጺ ኣቕረበ። ዴቪድ ክልቲኡ ኢዱ ኣብ ጁባ ስርኡ ኣእትዩ ድሕሪ ንኻልኢታት ምሕሳብ ርእሱ ነቕኒቑ ተሰማምዐ። ከምኡ ይሓይሽ ካብ በልካ ግዜ ከይቀተልካ ሕጂ ደውለሉ። ወኪል ኤልኤም ቁሩብ ሩፍታ ተሰምዖን ሞባይሉ ኣውፂኡ ናብ ፍሬደይ ደወለን። ፍሬደይ ተቐቢሉ እቲ ኣቐዲሙ ዝበሎ ቃላት ደገመሉ። ብራድ ተጸሊእዎ ካብ ገዛ ክወፅእ ከም ዘይክእል ሓበሮ። ቀጺሉ ፍሬደይ፣ ከም ትፈልጦ ብራድ ፊልም ክሰርሕ ይቐንዩ። ናቱ ይመስለኒ ቁሩብ ኣይጠዓየን ኣሎ። ብዝያዳ ከስዕቡ ሕማቕ ኣሎ። ኣብ ሕክምና ይቐንዩ። ስለዚ ብውሕዱ ጥዑይ ገይሩ ንኽሓዊ ሓደ ክልተ መዓልቲ ክትጽበይዎ ኣለኩም። እቲ ሓቂ ዘይትነግረኒ። ወኪል ኤልኤም ንኸይስማዕ ንኣፉ ብኣጻብዕቱ ዳርጋ ዓቢሱ ብሕሹኽታ ቀጸለ። ስለምንታይ ብራድ ምምጻእ ዝኣቢ ዘሎ? ንኽእሎ እንተኾይኑ ከም ዝሕጎስ ክንገብሮ ኢና። ድልየት እኳ ዓቢ ነገር ኣይኮነን። ፍሬደይ መለሰን ቀጸለን። ከምቲ ዝበልኩኻ ብራድ ብዙሕ ኣይጠዓየን ቀንዩ። ንሱ ከይኣክል ቅድሚ ክልተ መዓልቲ ብሓደ ንኽድረሩ ንኣማ ተጸቢዋ ጠሊማቶ። ስለዚ ኣብ ዘላታ ተወሰኽታ ኮይንዎ ኣብ ርእሲ ጥዕንኡ ሙዱ እውን ፋሕፋሕ ኢልዎ ዘሎ። ወኪል ኤልኤም ጠንቂ ናይዚ ኩሉ ተረድኦ። ብራድ ምስ ኣማ ክድረር ደልዩ እንተኾነ ኣማ ንቆጸርኡ ነጺጋቶ። ነዚ ኣብ ርእሱ ስኢሉ ክዛረብ ኣብ ምጅማሩ ፍሬደይ ተቖርጸ። ብራድ ንዓኹም ይኹን ንስራሕኩም ብዙሕ ሽግር ንኽፈጥረልኩም ድላይ የብሉን። ሓንቲ ፍታሕ ኣላትኒ። ኣነ ንብራድ ንኽመጽእ ከእምኖ እየ። ንስኹም ኣማ ብግቡእ ይቕሬታ ንኽትሓቶ ኣእምንዋ። ግቡእ ይቕሬታ ትሕተቶ? ወኪል ኤልኤም ብኣግሩመት ምስ ውሽጡ ተዛረበ። እንታይ ዓይነት ይቕሬታ ክትሓቶ ደልዩ? ምስኡ ክትሰቲ? ኣብ ቅድሚኡ ቀብዘርዘር እናበለት ክምስ ክትብሎ? ኣብ ቅድሚ ህዝቢ ወፂኣ ይቕሬታ ክትሓቶ? እዚ ቃላት ኣፉ ኣውፂኡ ንፍሬደይ ኣይበሎን። እንተኾነ ብትዕቢት ብራድ ተገረመ። ከመይ ኢሉ እዩ ብዘይመስል ነገር ንኣማ ዝቕየመላ? ምስኡ ክትድረር ኣይደለየትን፣ ኣይተደረረትን። ፍሬደይ ድሕሪ ድላዩ ምዝራቡ መልሲ ወኪል ኤልኤም ከይሰምዐ ቴሌፎኑ ዓጸዋ። ወኪል ኤልኤም ናብ ዴቪድ ቀሪቡ ተስፋ ብዝቖረጸ ስምዒት ተዛረቦ። ዴቪድ፣ ሕጂ እውን ብዝተኻእለና ንእሽቶ ዓቕሊ ምግባር ከድልየና እዩ። ፍጹም! ዴቪድ ዘየዳግም መልሲ መለሰሉ። ብራድ ክትካእ ኣለዎ። ንምልልስኩም ሰሚዐ እየ። እዚ ብራድ ዝብልዎ ሰብ ሓደ ዘዋር ቆልዓ እዩ። ኣማ ምስኡ ክትድረር ፈቓደኛ ብዘይ ምዃና እንታይ ዓይነት ሰብ ምዃና እዩ ዘርእየካ። ምስኡ ተራእያ ዝኾነ ዘየድሊ ወረታት ክትነዝሕ ኣይደለየትን። ስለዚ ክትካእ ጥራሕ እዩ ዘለዎ። ኣብ ልዕሊ እዞም ናይ ስድሮኦም ጸጋ ተጠቂሞም ሓላፍነቶም ኣወንዚፎም ኣብ ልዕሊ ሰባት ዓመፅ ዘካየዱ ሰባት ዝኾነ ኣኽብሮት የብለይን። እንተ ደኣ ንኣቦኡ ኣሚን ነዚ ይገብር እንተሎ ናባይ ኣሕልፎ። ጥልዕ ጉንብሕ ዘይበልክለ ኢሉስ ንጓል ኣንስተይቲ ይቕሬታ ሕተትኒ ክብላ ከመይ ዝበልዎ ስዲ እዩ? ወኪል ኤልኤም ወላ ደኣ ንግዚኡ ኣብ መንጎ ዴቪድን ብራድን ይቀርቀር፣ ኣብ መወዳእታስ ንዴቪድ ክሰምዖ ወሰነ። እንተኾነ ብቑዕ መተካእታ ናይ ብራድ ንምርካብ ክብድሆም እዩ። ወኪል ኤልኤም ዓቕሉ ክጸቦ ኣብ ምጅማሩ ሪቻርድ መጾምን ሓተቶምን። ብራድ ክሳብ ሕጂ ኣይመጻን? ዝመጽእ እውን ኣይመስለንን። ወኪል ኤልኤም ንሪቻርድ መለሰሉን ቀጸለን። ብዝኾነ ብመልክዕ ኾነ ቁመት ምስ ኣማ ተዳሪጉ ክሰርሓልና ዝኽእል ሞዴል ኣይትፈልጥን? እቲ ዝዓበየ ሽግር ኮይኑ ዘሎ ቁመት ኣማ እዩ። እቲ ስራሕ ግርማ ንኽህልዎ እቲ ምስኣ ዝሰርሕ ወዲ ተባዕታይ ቁመቱ ልዕሊ ሜትሮን 87 ክኸውን ኣለዎ። ሪቻርድ ቅድሚ ምምላሱ ደኒኑ ሓሰበ። ነዚ ትብሎ ዘለኻ ዘማልእ ሓደ ሰብ ይፈልጥ እየ። ወኪል ኤልኤም ከም ዝረዳኢኡ ዝረኸበ ፍስሓ ዓሰሎ። ሕጂ ክድውለሉ ትኽእል ደሞ? ክንደይ ኢኻ ከኽፍለና? ምስ ኣማ ጽቡቕ ዝምድና እዩ ዘለዎ። ሪቻርድ መለሰን ቀጸለን። ብዛዕባ ክፍሊት ዘሰክፍ የብልካን፣ ኣይክቕበለናን እዩ። እንተኾነ ግን ሓንቲ ቅድመ ኩነት ክትህልዎ እያ። እንታይ እዩ? ወኪል ኤልኤም ንኽቕጽል ጣልቃ ኣትዩ ሃወኾ። መንነት ናይቲ ሰብ ብምስጢር ክትሕዝዎ ኢኹም። ሪቻርድ ቅድሚ ኩነቱ ኣቕረበ። ብኻልእ ኣበሃህላ፣ እቲ ስእሊ ኮነ ቪድዮ ናብ ህዝቢ ክስደድ ከሎ መልክዑ ክረአ የብሉን። ብዘይ ብኡ ኣብ ስራሕ ዝኾነ ኣበርክቶ ዘይብሎም ሰባት ካብዚ ኣዳራሽ ኮነ ዝስርሓሉ ቦታ ክወጹ ኣለዎም። ወኪል ኤልኤም በቲ ቅድመ ኩነት ደረቐን ናብ ዳይሬክተር ጠመተን። ዳይሬክተር ድሕሪ ዘረባ ሪቻርድ ምስምዑ ሓደ ርድኢት ኣብ ርእሱ ሓዘ። ምናልባት እዚ ዝበሃል ዘሎ ሰብ ካብ ኢንተርቴይንመንት ኢንዳስትሪ እዩ ማለት እዩ። ቅድሚ ኩነትካ ንኸነማልኦ ጸገም የለን። ሕቖኡ ጥራሕ ከም ዝረአ ክንገብሮ ንኽእል ኢና። ግን ቁመቱ ከመይ እዩ? ብዛዕባ ቁመና ሕቶ ዝበሃል ኣየድልዮን እዩ። ሪቻርድ መለሰ። ናይዚ ሰብ ጉልበትን ቁመትን ዝያዳ ናይ ብራድ ንኣማ ዝበቅዕ እዩ። ካብዚ ኢንዳስትሪ ወጻኢ ድዩ? ዴቪድ ሓተተ። ማለተይ፣ ምስዚ ኩሉ ግርምኡ ስለምንታይ እዩ ኣባል ናይዚ ኢንዳስትሪ ክኸውን ዘይመረጸ? ደፊሩ ስርሓለይ ኢሉ ክሓቶ ዝኽእል ሰብ ስለ ዘየለ እዩ። ሪቻርድ ክምስታ ሓዊሱ መለሰ። ዴቪድ እናኣንጨብጨበ፣ በቃ በሉ፣ ዘጸቢ የብልናን። ምናልባት ቅድሚ ስእሊ ምጅማርና ኣማ ንእሽቶ ልምምድ ከድልያ እዩ። ድሕሪ ሪቻርድ ምዝራቡ ናብ ወኪል ኤልኤም ተጠዊዑ ሹኽ በሎ። እዚ ዘይድፈር በዓል ዝና ደኣ መን ኮይኑ እዩ? ምስቲ ዘለዋ ደረጃ እኳ ክንደየናይ ምስ ካብ ብራድ ዝዓቢ ስም ዘለዎ ሰብ ጽቡቕ ምሕዝነት ከይህልዋ? ኣነ እውን ከምዚ ኸማኻ መን ምዃኑ ንኽሪኦ ሃንቀው ኢለ እየ ዝጽበ ዘለኹ። ወኪል ኤልኤም እናሰሓቐ መለሰ። ነዊሕ ከይጸንሑ ቀዳመይቲ ምርኢት ንምስራሕ ምድላዋቶም ኣጻፈፉ። ቀዳመይቲ ምርኢት ኣብ ገምገምቲ ባሕሪ እያ ክትስራሕ። እታ ምርኢት ኣማ ብንግሆኡ ክንዮቲ ባሕሪ ናብቲ ትበርቕ ዝነበረት ጸሓይ ተቋምት ነበረት። ሓደ ጎበዝ ብድሕሪኣ ይመጻን ንጸጋመይቲ ኢዳ ሒዙ ናብ ኣጻብዕታ ቀለቤት ይስኩዓላን ምስ ኣእተወላ ሓጻር ዘረባ ይዛረባ። እንተ ደኣ ሎሚ እንተ ዘይተመርዒኽኒ፣ ዕድመና ካብ ናብ ምርዕዋት ናብ ጥሮታ እዩ ክቐርብ። ምድላዋቶም ድሕሪ ምጽፋፎም፣ ኣማ 5 ደቂቕ ጸኒሓ፣ ነዊሕ ፍኹስ ዝበለ ሰማያዊ ሽፎን ተኸዲና ካብ መቐየሪ ክዳን ወጸት። እቲ ጸሊም ለምሽ ነዊሕ ጸጉራ በቲ ናይ ንግሆ ንፋስ ሃዲኡ ነፈሰ። ሜክኣባ ምስቲ ምርኢት ዝኸይድ መጠነኛ እዩ። ኣቃውማኣ ናይ ህድኣትን ሰላምን ምስሊ ነበሮ። ወኪል ኤልኤም ብኣቃውማ ኣማ ዕግበት ተሰምዖ። ዝኾነ ዓይነት ስምዒት ከተንጸባርቕ እንተደልያ፣ ከም ኣውቶማቲክ እያ ተንጸባርቖ። ወላ ደኣ ኣብ መዓልታዊ ህይወት ከምዚ ዘይትድፈር ጸዋግ ትምሰል፣ ኣብ ስራሓ ግን ካልእ እያ። ቀያይራ ኣብቲ ገምገም ባሕሪ ምስ በጽሐት፣ ካልእ ኣማ እያ መሲላ። ከምዚ ኣብ ፍቕሪ ሃልያ ብዛዕባ ተፍቅሮ ኣዳም ትሓስብ ዘላ ሄዋን እያ መሲላ። ወላ ደኣ ብውሽጣ ትሕሰብ እምበር፣ ሓጎሳ ምቁጽጻር ስኢናቶ ኣብ ገጻ ዝንበብ ዝነበረ መሰለት። ኣማ፣ ቅድሚ ስእሊ ምጅማርና ሓጺር ልምምድ ክንገብር ኢና። ዳይሬክተር ተዛረበ። ኣማ ከም ቀደማ ኣብ ዓቕማ ኣሚና ክትነጽጎ ምኸኣለት ነይራ። እንተኾነ ኣይወዓለቶን። እታ ምርኢት ዘይኮነት፣ እቲ ምስኣ ዝሰርሕ ሰብ መን ምዃኑ ምስ ዘከረቶ፣ ቁሩብ ጸቕጢ ተሰምዓ። ቅድሚ ሕጂ እዚ ስምዒት እዚ ተሰሚዕዋ ኣይፈልጥን እዩ። ወላ ኣነ እባ ሓደ ሓደ መዓልቲ ጸቕጢ ይስምዓኒ እዩ። ስለዚ ንሓሳቡ ከም ዝተቐበለቶ ርእሳ ነቕኒቓ ኣረጋገጸትሉን ቦታኣ ሒዛ ጀመረትን። ከምቲ ግቡእ ሰጎመት። ርእሳ ኣድኒና ንታሕቲ ጠመተትን እቲ ዝተዳለወትሉ ገጸ ባህሪ ኣንጸባረቐትን። እቲ ዳይሬክተር ኣብቲ ኣብ ቅድሚኡ ዝነበረ ላፕቶፑ ተዓዘቦ። ብብቕዓታ ተገረመን ሳርፕራይዝ ኮነን። ኣማ ናይ ዓውዲ ምውሳእ ሞያዊት ኣይኮነትን። እንተኾነ ነዛ ሓጻር ስራሕ ልክዕ ከም ባህርያት እታ ጠባይ ኮይና እያ ተላቢሳታ። ንኣፍቃሪኣ ንኽትጽበ እታ ዝነኣሰት ግዜ ማዕረ ክንደይ ከም ትነውሓ እተርእዮ ስምዒትን ተስፋ ምቑራጽን ብዘይ ጸገም እያ ብኣዒንታ ኣንጸባሪቓቶ። ሞዴል ጥራሕ ከላስ ማዕረ ክንድዚ ብቕዓት? ካብዞም ገሊኦም ንነብሶም ኣተዓባብዮም ዝርእይዋ ኣክተራት ደኣ ብሽሕ ዕጽፊ ኣማ ትነፍዕ። ካት! ዳይሬክተር ኣድመጸን ናብ ወኪል ኤልኤም ተጠውዩ ጠመተን። መዓስ እዩ እቲ ወዲ ተባዕታይ ክመጸና? ሓተቶ። መጺኡ ክዳኑ ይቕይር ኣሎ። ኣማ ንመን ከም ዝዓደመትልና ንርእየሉ ሰዓት ኣኺሉ ኣሎ ማለት እዩ። ዴቪድ ተዛረበ። እቲ ወዲ ተባዕታይ እኹል ጽልዋ ከሕድር ዘይክእል እንተኾይኑ፣ ከም ኣማራጺ ቤና ከም ትሰርሕ ክንገብር ኢና። ጸገም የለን። ወኪል ኤልኤም ተዛረበን ቀጸለን። ምናልባት እውን ገለ ዝሓሹ ሞዴላት እንተረኸብና ክሓትት እየ። ክልቲኦም እናተዘራረቡ ሪቻርድ መጾምን እቶም ኣብዚ ስዕብ ዝስራሕ ተሳታፍነት ዘይብሎም መሳርሕቶምን ዕዱማትን ንኸውፅእዎም ተወከሶም። ወኪል ኤልኤም ግዜ ከይቀተለ ከም ዝተባሃሎ ገበረ። ብዘይካ የገድሱ እዮም ዝበሎ ሰባት ንኹሎም ኣውፂኡ ኣማን ውሑዳትን ጥራሕ ከም ዝተርፉ ገበረ። ድሕሪ እዚ ነዚ ዓይነት ቅድሚ ኩነት ዘቕረበ ሕቡእ ሰብ ብኣማ ዝተዓደመ ሰብ ንምርኣይ ብጸጥታ ኣዒንቶም ውርሕሪሕ ከብልዎን ጀመሩ። ድሕሪ ደቓይቕ ብርእሰ ተኣማንነት ናይ ዝስጉም ዘሎ ሰብ ድምፂ ሰምዑ። ኣዒንቶም መንነት ናይቲ ሰብ ንምርኣይ ፈጠጣን መን ምዃኑ ምስ ረኣየኦ ሰም ከም ዝብላ ረስዖኦን። እውይ፣ ኣካይዲ ስራሕ ናይ ኮላይዶስኮፕ? ወኪል ኤልኤም ብሰጋእ መጋእ ናብ ኤሪክ እናመልከተ ተዛረበን ቀጸለን። ከመይ ከመይ እዚ ጉዳይ? ከመይ ኢልከ ይእመን? ግዲኡ ዴቪድ እውን ክሳብ ሕልሚ ኮይኑ ዝስምዖ እዩ ኮይኑ። ኣማ ንናይ ኮላይዶስኮፕ ኣካይዲ ስራሕ ኤሪክ ሮበርት ዓዲማቶ። ብከም ሞትን ህይወትን ናይዚ ኢንዳስትሪ ዝፍለጥ ሰብ እዩ። ኩሉ ምንጪ ናይዚ ኢንዳስትሪ ኣብ ትሕቲ ቁፅፅር እዩ። ገባርን ሓዳግን ናይዚ ኢንተርቴይንመንት ኤሪክ ሮበርት። ኦ ኣምላኸይ! ዴቪድ ብውሽጡ ሓሰበ። ልዕሊ እዚ ብሰርፕራይዝ ክሕጉሰካ ዝኽእል የለን። ኦው፣ ጎኑ ጎኑ ዘፍርሐካ ኸኣባ። ሚስተር ሮበርት፣ ከመይ ኣለኻ? ወኪል ኤልኤም ወታእታ እናበለ ብትሕትና ሓተተ። ወላ ዴቪድ እዩ ነዚ ሰብ ከኽብሮ ዘለዎ። ማዕረ ክንዱ ኣኽብሮት ኮነ ጸቕጢ ኣየድልን እዩ። ኤሪክ ባድልኡ እናማዕራረ ሃዲኡ ተዛረበ። እቲ ንወኪል ኤልኤም ቃላት ኤሪክ ብዙሕ ኣይተሰወጦን፣ ዳርጋ ኣይሰምዖን። ምስ ገዛእ ርእሱ ኣብ ዲቕ ዝበለ ሕቶን መልስን እዩ ነይሩ። ኣእዛኑ ንዘይደልዮ ዘረባ ንኽሰምዓ ኣብ ኣገልግሎት ዝነበረ ኣይመስላን። ጠቕሊሉ ኣማ ንኤሪክ ከተምጽኦ ትኽእላ ዝብል ግምት ዘይነበሮ፣ ስለዚ ከረጋግጾ ኣለዎ። እንተኾነ ቃላት ከምቲ ዝደልዮ ክወዳድሉ ኣይከኣሉን። ኣማ ሓገዝ የድልያ ከም ዘሎ ስለ ዝሰማዕኩ እየ ንኽሕግዛ መጽየ። ንኽንውድእ ክንደይ ይወስደልና ይኸውን? ኤሪክ ተረጋጊኡ ምስ ኣማ እንታይ ዓይነት ዝምድና ኣለዎ ከየነጸረ ተዛረበ። ካብ ኣዘራርብኡ ምስ ኣማ ጽቡቕ ዝምድና ከም ዘለዎ ግን ዝኾነ ሰብ ኣይስሕቶን እዩ። ነዊሕ ኣይክወስደልናን እዩ። ዝገርም እዩ። መን እሞ ኤሪክ ሮበርት ምእንቲ ንመሓዝኡ ክሕግዛ ኢሉ ሞዴል ኮይኑ ክሰርሕ ክጽበዮ? ወኪል ኤልኤም ብሕጉስ መንፈስ ንኤሪክ መለሰሉ። ከምዚ ዓይነት ሓገዝ ንኣማ ጥራሕ እየ ክሕግዛ ዝኽእል። ኤሪክ ዘይተጸበይዎ ቃል ብንጹር ድምፂ ተዛረበ። ወኪል ኤልኤም ተገረመ። ኤሪክ ማዕረ ክንድኡ ግልጺ ኮይኑ ንኽዛረብ ኣይተጸበዮን፣ ኣይጸንሐን። ዝምድንኦም እንታይ ይኸውን ኢሉ ብምግራም ኣብ ሓሳብ ተጸምደ። እንተኾነ ነዊሕ ከይቀጸለ ኤሪክ ኣብ ርእሱ ዘይነበረ መልሲ ተዛረበ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።